كم محرت كم بدلنا يتخيدنا كم محرت كم بدلنا يتخيدنا أب سمايات تنبر أبونا سمكاي قدس منجست خاتم صاف عاد كم تعب سماي كم دم عمدري خن عيلة جرانا لما هبلنا إحنا نزبدلنا بدلهم كم زحدقنا لهم بدلنا أسانا دقلنا بفار فتنا يتأتونا بقيس كبر زلالم ناتكاي ما أمين أوزت يا مريم بناي قدس جبريل ملا سلام لك الله وحلنا خدن قليخ سجا خون دنقلي خاد جابير توات قويتا سراوي سلام لك الله سغك عن السبرختي غيفرك رسخم برخي وملتزقا جابير مساقي وفست دس والكحاتيات نخسرين نفت ودغي يسكر سسمنتانا محرت لمن لنا امين تست حدا بألات سوني زنباب زصلنا يدينا قدس دنقل مريم ولايت أملاك مسقانا قويتانا تحزنون قوي لبن زخونة أدام ناس أخو صون نابتنا قدم بتوخ ملسون فتوى قدس دنقل لمن لنا قويتا بسقاها قدس دنقل لزي زر سباي توليد وادحننا نهوان نتاتمز سحتا እግዚአብሔር ንሕማም ክንጻዕርኸን ኣዝዩ ካብ ዝሕአ ብምባል ኣብ ልዕሊ ኣዝፈረዶ ልቡ ፍቕሪ ሰብ ስለ ዝሰሓቦ ናፃ ውፅኣ ቅድስቲ ድንግል ለምንልና ኢየሱስ ክርስቶስ እትሰብ ዝኾነ ቃል ኣዋና ሓደረ ንሕናውን ከምቲ ነብኡ ሓደ ዝኾነ ወዲ ዝረኸቦ ክብሪ ርአና يقرأ لنا فتقدس دنجل لمنلنا نمبر
ربع نبي إساياس بمنفس تنبيت ناي أمانيل مستر رأي نزي مستر رأي مستر رأي هذا ما حسان توليد لنا ودي توهاي لنا نبلة عويلو جرها قدس دنجل ما لمن لنا قدس دنجل لمن لنا كسر ديابون كسر سكات مسنا وود سب كل خاف حجوز دسوني بالكا إذا بهرنا على ما فكروا أي ما بوز أمن كل ما أنت خدحين هذا ود بجا هذا لعل كل سموخا لعل كل سموخا حمشاي كا لا أخلنا قدس دنجل لمن قدس دنجل لمن كما عالم بنبرة عالم أحلفه بنبرن ندحنت عالم بمثل عالم كحلف بمثل يسوع كريستوس سبحانه قال كاباه بزي من دوات سجال بس فتم سبحانه بقول له جبرو كابانا أيرحقان أيتسليان حدا ولدي ينسو حدا رأي حدا هلاوي حدا ملكوت قال إخبار يو قدس دنجل لمننا قدس دنجل لمننا وانا نبيات هاجرهم زخون كي بيتلهم تحقوس دس يولكي مغنياتو تراق ما أدام زخون كريستوس أباخس للتولد مولادو خانتي قدام يسب أدام كام مدري سيول ناب جنتكم الصونا يكونني موت فردي خسعري وأدام مريت خام وأنا مريت كات ختم اللسخة زولو أيوب بزحاتيات أبزلو صقاق جابي هيري بزحيو قدس دنجل لمنلنا قدس دنجل لمنلنا نفسات دكسب كلهم يتحقسوا دس يبلهم لنجس كريستوس كأمس ملأك هينام عاوي لهم يمسكنوا نجزابير أب سمايات مسكانا يكون ندكسب كأم مدرسة سلام يكون النابلو أتي قدم مرقم مخرج الأدياب لسافريسو ناب أدنى أدامن هوان المسحف أداء قديدو ناس أغير ومي نسوها أنتي أفاقر داويد تولدلنا مدحانينا إس كريستوسي قدس دنجل لمنلنا قدس دنجل لمنلنا وقيتا أب عالم نزنبرون كلهم دك سب تبره ناي بحق برهان من تفقر دك سب ناب عالم مزاخا كل فترات كأب ممزاخا تحقوسي نعدام كابسة فدا هادحين كايخا نهوان كابس عرموت ناس أجر كايخا نخلو ناون منفس ولدت هي كان نايخا سلازي مسم الأختها خوينا نمسكنا كلنا قدس دنجل لمنلنا قدس دنجل لمنلنا بعلى ثلث النباب نادينا قدس دنجل مريم مسكنا أخليل تمكعتنا جمالي جحنتنا من سرتنا سنا دنجل مريم كنا من دحنتنا سبزخنا أكلا وقال إخبار ولدتنا برجل سافينو أنت تولدون فتم أملاك إنسا بدنجلنا كلا ولداتو يا مناي مولاد حيل كنقر ذيك على عدنا رئيس لا تقدس دنجل لمنلنا قدس دنجل لمنلنا قويتا بفقادون بمسارة أبوون منفس قدس مسيو أرحاننا وفتم تدنجل مريم ناي دنجلنا في خبري عبيئي إخبار مساخس لزقنا كاس أجا إرهكي أخي نسخيتا يعقوب كامتري كساب سماي تبتصح ملأختي إخبار كأ بقى كديبن كوردون ملأختي إخبار كأ بقى كديبن كوردون زرعايا مسلال أسكلا أخي قدس دنجل لمنلنا قدس دنجل لمنلنا
سلسته تنبيه موسى بهالحال تحاول تخبي خلا خاني أي تقاتلتن زراعة قرب إسأل نسخيخي نسوها أنا ودي زابيهر متيو أفكر تخز حدري نايملو كوسات ما أي قاتلتن وقدس تدنجل قديس تدنجل من حوزير سيستر زرع غيت زرع فرهوات زفرخي قرات نسخيخي كمون تتايسيف تتشايطا مو أباخا كبر عنك زرخ بلا مزقب صندوق نسخيخي نسد ما مدحنينا إيسوس كريستوس يو أبكر سخيخي أبز عالم زون ولدكيو قدس دنجل لمنلنا قديس تدنجل لمنلنا نملأ تدست أم زخون ويتا زولدك دنجل تحوسي ننبيات زينات بيتهم زخونكي نصحت دنجل دس يبلكي تحوسي زابير مساخس لزخون موغس رخيكي إخمو دس يبلكي تحوسي نقول العالم دس زبلك الملأ تقبلكي إخمو دس يبلك تحوسي نقول العالم زفتر ويتا زولدك أدى دس يبلك تحوسي قدست دنجل لمنلنا قدست دنجل لمنلنا أملاك نمولاد بغنعتي بقولن زغنكي عدة تحقوسكي دسي بالكي نيوان مدحاني تا زغنكي عدة تحقوسي دسي بالكي نتي نقولو فترة زمقب ويتا سبعة طوغيو عدو غنكي وندس يبالكي أغدسي ناي كلهم هيوان عديخي تحقوسي دسي بالكي تسلمن لنا نواخي ننكعرر علينا أمو قدس رنجل من لنا قديس رنجل من لنا أو دنجل أو قدستي أو ولاديت ويتا ندحنتنا بزرنق مستر أبا خمس حادرة نقص وليت كلنا إخي نتجبر سنيات بزعبو بيتو بتنقاقه نزنتو جميرنا كنفص من أين خيلن ينامو نرمم سق نبل بيتو أزيو أدنا غير تريتيو قدست دنجل لمنلنا قديس دنجل لمنلنا أب دبر سينا زورده هياونا أبقال نموسي حقي ذهبه بجمال بتكن بسلماتن بنقاسن رئيستي دبر زشفنا كمون بدمسي ملغت نتوم بفرحات بترطر زقوم زجنحا يو قدس دنجل لمنلنا قديس دنجل لمنلنا سود مانتي أبدأ برسينا زورده ناي زور نباخي زورده ون نسويو وأب تحتنا أب بتحتنا التزارب دبري مفكري مفكر سب زغربوس كم زي ولا قبل علم كاي زورده نسويو بتحتنا تزارب دبري مفكري سب زخنة بيتا بزي ملوات كباقي سب كونه بسقال بس كمان تزارب فصم سب كونه زد ما بمنفسها وطبب أملاخ قبل علينا زحدري فصم سب كونه نعدم كدحنو حدياتو حد قلو ببزحي غريتون محرتون ناي أب قدم أبتناي قدم بتو أخمل سويو وقدشت دنجل قديس دنجل دنجل عبيتا خنقراي كعلنيو مخنياتو قويتا حريواس مصيب حديرو يو مانم قربو خمرمرو زي خل اتعبرهان زحدر املاق تشعتور حي ابكرسات تصورنت زي مرمرن مريم قنا بدنجلنا ولدتو قدس دنجل لمنلنا قديس دنجل لمنلنا النبي دانيال زرعيو امني يتكيتون كفو كام نوح انباس تفنقله نسو كاب أبزو وزقالي نسو مسيو بزي زر سباي كاب دنجل سب كوينو أدحننا قدست دنجل لمنلنا قدست دنجل لمنلنا نسغنت ستي جانفرنا امنت مقمتي بخوينكي او نتفتي ولاديت أملا نقدسانا بوتاتنا قنعت هايمانوتون إخي بدنجلنا سجان
نفسن حتمتي إخي نقال عاب يسوع كريستوس ولد كلنا نسون مسيو عاد حننا قدس دنجل لمنلنا قدس دنجل لمنلنا نسخي الدبرهان كبرت ولادي تقويتا إخي نتزير قال زوركيو نعو مسولت كدما بدنجلنا خزنا بركي بمسقانان ببارخوتن يخبروخي يوم قدس دنجل لمنلنا قدس دنجل لمنلنا بزعبا كبرخي كزنتو زخئل عيناي لسانيو او نصهتي دنجل عديو نقال عاب نتي كروبيل زسكمو نغوس منبرو كونكي او بلختي بصعتي نبلكي كاب كل ولد ولدو سمكي نذكر او ملكعኛ رغبي عد قويتانا يسوع كريستوس قدس دنجل لمنلنا قدس دنجل لمنلنا عد غيرت زخون دنجل مريم نقصت رعتي دي حمش اوكي عد غيرت دنجل زخون قدم دست دنجل مريم تحقوسي دسي بالكي ناتي أبحق فأبو زيت قويتا ملكوتو نمس تحوسي دسي بالكيتي حقفاء زلو قويتا ملعقتي مسكن وإيوم كرافيل بفرحاتي سجدلو سرافيل لما بزي مكورات تنفم زرقعهم ناتي ناي مسكانا نقص يبلو نسو ببزح محرات وحاتيات عالم كدمسس ماتي وقدست دنجل لمنلنا بركات رديت كابدينا قدست دنجل مريم كفلنا سجدنا صمنا كل دما تقبل كابتنا عوت معلتي بعلت نساء خدمة بدحنا سلامة بصحنا أب سمايات نبر ربنا سمكاي قدس باركا أنت أب سماي فقر ما مريقون على تنجرنا لما هبنا نحن نزبدلنا بدلهم زحدقنا لهم بدلنا نعوسنا ندقلنا كفاد احنا نمبر فتنا يتتولنا من قسن حيلين كبرن نزل عالمنا تكايما امين وزت يا مريم بنا قدس جبريل ملاك سلام لك له اللنا خدن قلي خير بسقا خون دن قلي خير قد اجابير تبعات كويتا سراويت سلام لك له نسخي كابان استبرختي خي فركرسخوم برخيو قوم لتسقى اجابير مساخيو اوفس دس بالكي حتياتنا خسريلنا نفت ودخي يسوع كريستوس من تانا محرت لمن لنا
العالم አማኑኤል አምላክ የለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይል ስመኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ማሁ ሲሳየነ ለዕለትነ አበሳነ ወጌጋየነ አላድነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር
ክብር ወስብሃት ወዘእስከላለ ለከ ኃይል ክብር ወስብሃት አማኑኤል አምላክ የለከ ኃይል ክብር ወስብሃት አማኑኤል አምላክ የለከ ኃይል ክብር ወስብሃት ኢየሱስ ክርስቶስ ለከ ኃይል ክብር ወስብሃት ኢየሱስ ክርስቶስ ለከ ኃይል ክብር ወስብሃት ኃይል ወፀወን የውእቱ እግዚእየ ስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴት እብል ባኮቴት አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ ከመ በሰማይ በከመ በሰማይ ከማሁ በምድር ከማሁ ሲሳየነ ሲሳየነ ዘለለዕለትነ ሀበነ ዮም ሀበነ እድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ዘአበሰ ለነ ለዘአበሰ ይታብአነ ይታብአነ እግዚኦ ውስተ መንሱት እግዚኦ ውስተ መንሱት አላ አድኅነነ አላድኅነነ ወባልሃነ ወባልሃነ እምኩሉ እኩይ እምኩሉ እስመ ዚአከ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከላለም አማኑኤል አምላክ የለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት ወዘእስከላለም ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከላለም እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴት እብል ባኮቴት አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን
ፈቃድከ በከመ በሰማይ ከማሁ በምድር ሲሳየነ አበሳነ ወጌጋየነ ከመንህነኒ ንህድግ ለዘአበሰለነ ታብአነ እግዚኦ ውስተ ውስተ መንሱት አድኅነነ አላ ወባልሐነ እምኩሉ እኩይ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ኦ እግዝእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዝእየ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወነየ ውእቱ እግዚእ እስመ ኮንከኒ ረዳእየ እብል በአኮቴ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ከማሁ ሲሳየነ ለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነኒ ንህድግ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ
እኮይ እምኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ሲሳየነ ለዕለትነ ሀበነ ዮም እድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንህነኒ ንህድግ ለዘአበሰ ለነ ለዘአበሰለነ ኢታብአነ እግዚኦ ውስተ መንሱት ታብአነ እግዚኦ ውስተ መንሱት አላ አድኅነነ አድኅነነ ወባልሐነ ወባልሐነ እምኩሉ እኩይ ኩሉ እኩይ መዚአከ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኃይል ወፀዋንየ ውእቱ እግዚእየ ወፀወንየ ውእቱ መኳንከኒ ረዳእየ መኳንከኒ ረዳእየ እብል ባኮቴት እብል ባኮቴት
በሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ በምድር ከማሁ በምድር ሲሳየነ ሲሳየነ ለዕለትነ ለዕለትነ ሀበነ ዮም ሀበነ እድግ ለነ እድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ አበሰለነ ለዘአበሰ ይታብአነ እግዚኦ ውስተ መንሱት አነ እግዚኦ አላድኅነነ ወባልሐነ ወባልሐነ እምኩሉ እምኩሉ እኩይ መዚአከ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ለማህየዊ ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ወዘእስከ ለዓለም ለእዘዞ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም ለመንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ለስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ለምኩናኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘእስከ ለዓለም ለኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘእስከ ለዓለም ለሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ለዓለም ለመስቀሉ ይደሉ ክብር ወስብሐት መስቀሉ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ለዓለም ለማህየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘእስከ ለዓለም ለእዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ለመንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ለስልጣኑ ይደሉ
ክብር ወስብሐት ለምኩናኑ ይደሉ ክብር ወስብሐት ወዘእስከላለ ለምኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከላለ ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከላለ ለክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከላለ ለሕማሙ ይደሉ ክብር ወስብሐት መስቀሉ ይደሉ ክብር ወስብሐት ወዘእስከላለ ለመስቀሉ ይደሉ ክብር ወስብሐት ወዘእስከላለ ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከላለ ለማህየዊ ይደሉ ክብር ወስብሐት ለእዛዙ ይደሉ ክብር ወስብሐት ወዘእስከላለ ለመንግስቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከላለ ለምኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከላለ ለክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከላለ ለመስቀሉ ይደሉ ክብር ወስብሐት ለከ ይደሉ ኃይል ወለከ ይደሉ ስብሐት ኦ እግዚእ ኢየሱስ ክርስቶስ ለዓለም ኦሪት ዘዳግም ምዕራፍ 8 ካብ ቁጥሪ 19 ክሳብ ፍጻሜ ክኸውን ድማ እዩ ንእግዚኣብሔር ኣምላክካ እንተረሳዕኻ ደድሕሪ ካልኦት ኣማልክቲ ከዓ እንተሰዓብካ እንተኣምለኽካዮምን እንተሰገድካሎምን ከዓ ብርግፅ ከም እትጠፍኡ ሎሚ እምስክረልኩም ኣለኹ ቃል እግዚኣብሔር ኣምላክኩም ስለ ዘይሰማዕኹም ከምቶም እግዚኣብሔር ካብ ቅድሚኹም ዘጥፍዖም ህዝብታት ከምኡ ክትጠፍኡ ኢኹም ወእስራኤል ስማዕ ሎሚ ንእስራኤል ንስኻ ንዮርዳኖስ ክትሳገሮ ኢኻ እሞ ካባኻ ዝዓብዩን ዝሕይሉን ህዝብታት ክሳዕ ሰማይ ዝበፅሓ እተዓርዳ ዓበይቲ ከተማታት ዓብይን ነዊሕን ህዝቢ ደቂ ዓናቕ ንስኻ ትፈልጦም ብዛዕባኦም ድማ ኣብ ቅድሚ ደቂ ዓናቕ መን ደው ክብል ይኽእል ክበሃል ዝሰማዕኻ ክትወርሶም ክትኣቱ ኢኻ እግዚኣብሔር ኣምላክካ ንሱ ከም ዝባላዕ ሓዊ ቅድሚኻ ከም ዝሓልፍ ከዓ ሎሚ ፍለጥ ንሱ ከጥፍኦም እዩ ንሱ ከዓ ኣብ ቅድሚኻ ከዋርዶም እዩ ከምቲ እግዚኣብሔር ተዛረበካ ከተውፆም ቀልጢፍካ ድማ ከተፅንቶም ኢኻ እግዚኣብሔር ኣምላክካ ካብ ቅድሚኻ ምስ ሰጎጎም ድማ ብልብኻ ጻድቕ ብምዃነይ እግዚኣብሔር ነዛ ምድሪ እዚኣ ክወርሳ ኣእተወኒ ኣይትበል ነዞም ህዝብታት እዚኣቶም እግዚኣብሔር ካብ ቅድሚኻ ዝሰጎም ዘሎስ ሕሱማት ብምዃኖም ዳ እዩ ብፅድቅኻን ብቕንዕና ልብኻን ኣይኮንካን ንስኻ ንምድሮም እትኣትዋን እትወርሳን ዘለኻ እግዚኣብሔር ኣምላክካ ነዞም ህዝብታት እዚኦም ካብ ቅድሚኻ ዝሰጎም ዘሎ በቲ ሕሱም ዝገብርዎ ድማ እቲ እግዚኣብሔር ነቦታትካ ንኣብርሃምን ይስሐቅን ያዕቆብን ዝመሓለሎም ነገር ምእንቲ ከእውም ደኣ እዩ ተሪር ክሳድ ህዝቢ ኢኻ እሞ እግዚኣብሔር ኣምላክካ ነዛ ጽብቕቲ ምድሪ እዚኣ ስለ ጽድቅኻ ርስቲ ገይሩ ከም ዘይሃበካ ፍለጥ ዘክር እግዚአብሔር አምላክ አበረኻ ከመይ ከም ዘኾረኻዮ ኣይትረሳእ ካብ ሃገር ግብጽ ዝወጻኻላ መዓልቲ ጀሚርካ ናብዛ ስፍራ እዚኣ ክሳዕ ትመጹን እግዚአብሔር ኣለኹሞ ኣብ ሆሬብ ድማ ንእግዚአብሔር ኣኾረኹሞ እግዚአብሔር ከዓ ተናዲድኩም ከጥፋኣኩም ደለየ ነተን ጽላት እምኒ ናይቲ እግዚአብሔር ምሳኻትኩም ዝኣተወ ኪዳን እቲ ጽላት ክቕበል ናብ ትኸረን ምስ ደየብኩ ኣብ ትኸረን እንጀራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ተቐመጥኩ እግዚአብሔር ድማ በጻባ አምላክ ተጻሕፋ ክልተ ጽላት እምኒ ሃበኒ ከምቲ እግዚአብሔር በታ መዓልቲ እቲኣ ኣብ ትኸረን ካብ ማእኸል ሓዊ ምሳኻትኩም እተዛረቦ ኩሉ ቃላት ከዓ ኣብ እንተ ጽሒፉ ነበረ ኮነኻ ኣብ መወዳእታ ተን 40 መዓልትን 40 ለይትን እግዚአብሔር እተን ክልተ ጽላት እምኒ
ጽላት ኪዳን ሃበኒ እግዚአብሔር ድማ እትኻብ ምድሪ ግብጽ ዘውጻኻዮ ህዝብኻ ንርእሱ በላሽዩ ካብቲ ዝኣዘዝክዎም መገዲ ቀልጢፎም ኣገሊሶም ዝፈሰሰ ምስሊ ገይሮም እዮም እሞ ተንስእ ቀልጢፍካ ውረድ በለኒ እግዚአብሔር ከዓ እዚ ህዝቢ ዝርእዮ ኣለኹ እንሆ ንሱ ተሪር ክሳድ ህዝቢ እዩ ከጥፍኦም ስሞም እውን ካብ ትሕቲ ሰማይ ክድምስሶ ሕደገኒ ንዓኻ ድማ ካባታቶም ዝሕይልን ዝበዝሕን ህዝቢ ክገብረካ እየ ኢሉ በለኒ ተመሊሰ ከዓ ካብቲ ኸረን ወረድኩ እቲ ኸረን ድማ ብሓዊ ይነድድ ነበረ እተን ክልተ ጽላት ኪዳን ከዓ ኣብ ክልቲአን ኢደይ ነበራ ጠመትኩ ድማ እንሆ ንእግዚአብሔር ኣምላክኩም በደልኩም ንኣኻትኩም ንዝፈሰሰ ምራኽ ገበርኩም ካብቲ እግዚአብሔር ዝኣዘዘኩም መገዲ ቀልጢፍኩም ኣግለስኩም እተን ክልተ ጽላት ሓዝኩ ካብ ክልቲአን ኢደይ ደርብየ ኣብ ቅድሚ ዓይንትኩም ሰበርክዎን በቲ እግዚአብሔር ብኣኻትኩም ነዲሩ ኮሪዎ ዝነበረ ኹራ ከየጥፍኣኩም ፈራሕኩሞ ብዛዕባቲ ኣብ ቅድሚ እግዚአብሔር ክፉእ ዝኾነ ምእንቲ ከተኸሪዎ ዝገበርኩሞ ኩሉ ሓጢኣት ከምቲ ቀዳማይ እንጀራ ከይበላዕኹ ማይ ከይሰተኹ 40 መዓልትን 40 ለይትን ኣብ ቅድሚ እግዚአብሔር ተደፋኹ በታ ግዜቲኣ እውን እግዚአብሔር ሰምዓኒ ንኣሮን ድማ እግዚአብሔር ኣዝዩ ተቆጥኦ ከጥፍኦ እውን ደለየ በታ ግዜቲኣ ድማ ምእንቲ ኣሮን ለመንኩ ነቲ ዝገበርኩሞ ሓጢኣትኩም ነቲ ምራኽ ወሲደ ብሓዊ እንደድክዎ ቀጥቂጠ ከም ተጎጋ ክሳዕ ዝኸውን ኣድኪመ ጠሓንክዎ ነቲ ተጎጋ ከዓ ናብቲ ኸረን ዝወርድ ሩባ ደርበኽዎ ኣብታ ዕራን ኣብ ማሳን ኣብ ቂብሮት ታባን ድማ ንእግዚአብሔር ኣኾረኹሞ እግዚአብሔር ድማ ደይቡ እሞ ነታ ዝህበኩም ምድሪ ውረስዋ ኢሉ ካብ ቃድስናዓን ምስለ ኣክኹም ሽዑ ንትእዛዝ እግዚአብሔር ኣምላክኩም ዓለኹሞ ኣይኣመንኩሞን ቃሉ ይሰማዕኹመን ካብታ ዝፈለጥክኹም መዓልቲ ንነጀው ንእግዚአብሔር ዓለውቲ ኢኹም ዝነበርኩም ትንቢት ኢሳይያስ ምዕራፍ 1 ካብ ቁጥሪ 1 ክሳብ 9 እግዚአብሔር ይዛረብ ኣሎ ኣቱም ሰማያት ስምዑ ኣቲ ምድሪ ጽምበሊ ንውሉድ ኣዕበኹሞን ኣልዓልኩሞን ንሳቶም ድማ ካባይ ዓለው ብዕራይ ንዋንኡ ኣድጊ ድማ ንመብልዕ ማል ጎይታኡ ይፈልጦ እስራኤል ግን ሓንቲ እኳ ይፈልጥን ህዝበይ ኣየስተውዕልን እዩ ሓጥእ ዓልየት በደል ተጻዕነ ህዝቢ ዘርኢ ገበርቲ እከይ ጥፉኣት ውሉድ ወይልኦም ንእግዚአብሔር ሓዲጎም ነቲ ናይ እስራኤል ቅዱስ ንዒቆም ንድሕሪት ኣቢሎም ተመልሱ ምዕላው እናወሰኽኩም ካብ እትኸዱስ ንምንታይ ደኣ እትውቅዑ ኩሉ እቲ ርእሲ ሕሙም ኩሉ እቲ ልቢ ሕሉል እቲ እዩ ካብ ከብዲ እግሪ ክሳዕ ርእሲ ገለ ጥዑይ የብሉን ዘይተጠወቐን ዘይተዘነነን ብቅብእ ዘይለስለሰን ኣቁሳልን ስምብራትን ሓድሽ መውቃዓትን ጥራይ እዩ ሃገርኩም ባዲማ ከተማታትኩም ብሓዊ ነዲደን ንግሩኹም ጓኖት ኣብ ቅድሚኹም ይውሕጥዎ ጓኖት ከም ዘፍረስዋ ከዓ ባደመት ጓል ጽዮን ድማ ከም ዳስ ኣብታ ኣታኽልቲ ወይኒ ከም ጎጆ ኣብ ግራት ብርጭቅ ከም እትኸበት ከተማ ኮይና ተሪፋ ኣላ እግዚአብሔር ጎይታ ሰራዊት ገለ ሒደት ትርፊ እንተዘይሓድገልናስ ከም ሰዶም ምኾና ንጎመራ ምመሰልና ነርና سمع سماي وأسمئ مدر اسم እግዚአብሔር ነበበ ዘንተ ወይቤ ይተረጉም በከመ ይሰምዑ መላእክት ነገር እግዚአብሔር ወይተልውዎ በፍርሃት ወበረአድ ከማሁ ይደሉ ካዕበ ለደጅ ቃል እመሕያው ከመ ያስምዑ ለሰሚዐ ቃል እግዚአብሔር ወይቀብዎ በአልባቢሆሙ እስመ ብሂሎትሰ ሰማይ ወምድር ይተረጉም እለ ይነብሩ ሰማየ ወምድረ ወይቤ ውሉደ ወለድኩ ወአልሃቅኩ ወእሙንትሰ አለውኒ ይተረጉሙ እቶም ይህ ደቂቀ እስራኤል እስመ አቅረቦሙ ሀቢሁ ዘእንበለ ኩሎሙ አሕዛብ ወኮኖሙ ሎሙ ከመ አብ መሃኪ ወአልዓሎሙ ዲበ ጾሮሙ ወእምድኅረ ውእቱ የአምኑ ቦቱ ወአብኡ መድኃኒሆሙ ሎሞት በቅንዓቶሙ ለአሌሁ
ويبيلاهم مني أمر زعتريا وأدجني مكمه وبيت أجزيه وإسرائيل السائي أمروني تركهم كما لما كان انسساء أنت البتو لب قام هبوسن زسر أو إتو እግዚአብሔር ወዘስ አክብሮ በልቡና ወአግረረ ለቱ ኩሎ ዘኮነ ህዶ ወሃለፈ ትእዛዞ ወበእንተ ዝንቱ ዘለፎሙ ነቢይ ዘበእንስሳ ይቤ ወህዝብኒ ይጠየቅኒ ይተረጉም ከመውእቶሙ ሃደጉ እምኔሆሙ አእምሮ ወኮኑ አብዳነ ውስተ አእምሮ ፈጣሪሆሙ ይቤ አሌ ሎሙ ለህዝብ ሀጥእ ዘሙሉ አመፃ ይቤ አሌ ሎ ለህዝብ ሀጥእ ዘሙሉ አመፃ ዘርአ እኩያን ወውሉድ ጽልዋን ወሃበ ወይሌ ለህዝብ አይሁድ እስመ ኮኑ እቶሙ ሙሉአነ ህሊና እኪት ላዕለ መድኃኒሆሙ ይቤ ዘርአ እኩያን ወውሉድ ጽልዋን አኮ ዘርአ እኩያን ዘእምሃቤሁ ለአብርሃም ዳእሙ ዘርአ እኩይ ዲያብሎስ አቡሆሙ እስመ ተወልዱ እምኔሆ በገቢረ ፈቃዱ ለቱ ወበእንተ ውእትቼ ይቤ በወንጌል ቅዱስ አንቱም እስም አቡክሙ ሰይጣን ወፍትወቶ ለአቡክሙ ተፈቅዱ ትግበሩ ወአጠየቀ ከመ ኩሉ ዘይገብር ምኑነ ኮነ ተወልደ እምሰይጣን ወኩሉ ዘይገብር ትሩፋተ ኮነ ተወልደ እምእግዚአብሔር ወመሰረተ ትሩፋት ሃይማኖት ዘእግዚእነ ኢየሱስ ክርስቶስ እስመ ይብል ሐዋርያ ወኩሉ ዘይአምን ከመ ኢየሱስ ውእቱ ክርስቶስ ተወልደ ውእቱ እምእግዚአብሔር ወበከመ ይቤ ካዕብ ሐዋርያ ወኩሉ ዘተወልደ እምእግዚአብሔር ኢይገብራ ለኃጢአት በእንተ ዘርእ ዘይነብር ቦቱ ወኢይክል አብሶ እስመ እምእግዚአብሔር ተወልደ ወበእንተ ወበዝንቱ ይትአወቁ እሙራነ ደቂቀ እግዚአብሔር ወደቂቀ ጋኔን ወይቤ ውሉድ ጽልህዋን ይተረጉም ውእቱ ከመ ናፈቁ እቶም ላዕለ እግዚእ በአሊወቶሙ ለቱ ወኢተለውዎ ለእግዚአብሔር ወተለውዎ ለሰይጣን በተአዘዞቶሙ ለቱ ይቤ ወሃደግምዎ ለእግዚአብሔር ወአማእክምዎ ለቅዱሰ እስራኤል ይተረጉም ከመ አኢቶቱ እምአልባቢሆሙ ፍርሃተ እግዚአብሔር ወሃደጉ ትእዛዛቲሁ ለእግዚአብሔር ወህገጋቲሁ ካዕበ አመእዎ በምግባራቲሆሙ ርኩሳት ይቤ ኢእዜኒ ይትሜጠው ቁስላተ እስመ ይየስኩ ኃጢአተ በዲበ ኃጢአት ይተረጉም ከመ ውእቱ በእንተ አዝልፈቶሙ ላዕለ ኃጣውእ ወህፀተ ሃይማኖቶሙ ወንስሐሆሙ እስመ ወሰኩ ኩሎ ዕለተ ኃጢአተ እስመ ዘያዘልፍ ላዕለ ኃጣውእ ኩሎ ሰዓተ ትትከአበት ላዕለ ኃጣውኢሁ ወበእንተ ውእቱ ይርህቅ እምእግዚአብሔር እምኔ ወበእንተ ውእቱ ይርህቅ እግዚአብሔር እምኔሆሙ ወያገብኦሙ ለዘኢይምህሮሙ ወይረክቡ ሕማማተ ወምንዳብያተ ይቤ ኩሉ ርእስ ለሕማም ወኩሉ ልብ ለሐዘን እምእግር እስከ ርእስ ሕማም ወቁስላት ይተረጉም ርእሰ ወልበ ሀበ ካህናት ወመኳንንት ወጠቢባን ወነገሥት ወስዩማን ወእግረ በእንተ ህዝብ ዘታሕተ እደዊሆሙ እስመ እግዚአብሔር ልዑል ይርህቅ እምኔሆሙ እስከ ያሃምሞሙ መዓት ለኩሎሙ እምሕዝብ እስከ ልዑል ወእመኮንን እስከ መስፍን ወይጠይእዎ ወኢያጸምምዎ ይተረጉም ከመ አልቦ ዘይባልሆሙ እማእተ እግዚአብሔር ወኢይረክቦሙ በምንዳቤሆሙ ኑዛዜ ይቤ ምድርኩም ምኒ በድወት ወአህጉርኩምኒ ውእያ በእሳት ወለእክለ በሃውርቲኩምኒ ጸር ይበልዖ በቅድሜክሙ ተርጎመ ዘንተ በእንተ ዘረከቡ እምንጉሰ ሮም እስመ ውእቱ አውአየ አህጉሪሆሙ ወረሰየ ምድሮሙ መዝበረ ወአገቶሙ ወበልዐ ኩሎ እክለ በሃውርቲሆሙ እንተሎሙ እንዘ ውእቶሙ እጉታን ወቀተለ መብዝህቶሙ በሰይፍ ይቤ ወትትሃደግ ወለተ ጽዮን ከመ ልገተ አቃምየ ቀምህ ወከመ ሀገር ቅትልቲ ተረጉም ከመ እለ ኮኑ ወአምኑ ከመ አቅቦሙ እግዚአብሔር እምአፈ ሰይፍ ወኮኑ ልዑላነ ውስተ ማእከሎሙ ለደቂቀ እስራኤል ዘውእቶሙ ወይን ይቤ ሰብአኮ እግዚአብሔር ጸባኦት ዘአትረፈ ለነ ዘርአ ከመ ሰዶም እምኮነ ወከመ ገሞራ እመሰልነ ይተረጉም ከመ እግዚእ ኢያህጎሎሙ ለኩሎሙ ዳእሙ ተረፈ ዘርእ እምኔሆሙ በእንተ ህጸጸ ኃጢአቶሙ ወበእንተ አእምሮቱ ወበእንተ ተመይጠቶሙ ሀቢሁ በሃይማኖቶሙ ቦቱ እምድኅረ ውእቱ በዛቲ ኢትዘርእ እንተዘከራ ነቢይ ወንስአሎ ለእግዚእነ ከመ ያርቅ እምኔነ መዓቶ
ويسهلنا لألينا بمهرته لوتو سبحات لعلم ألم ويان كهنا لجبير فقادو أمين. إسياس معراف 33 كاب حمشتك ساعة إسران كلتن إግዚአብሔር ልዑል እዩ ኣብ ላዕሊ ነብር እዩ እሞ ንጽዮን ብፍርድን ጽድቅን መሊእዋ ኣሎ ኣብ ዘመናትካ ህድኣት ብዝሒ ምድሓንን ጥበብን ፍልጠትን ክኸውን እዩ ምፍራህ እግዚኣብሔር ከዓ መዝገቡ እዩ እነሆ ጀጋኑኦም ኣብ መጻኢ ይጭድሩ ልኡኻት ሰላም ከዓ ኣምሪሮም ይበኺ ኣለዉ መገድታት ባደመ ሓላፊ መገዲ ተሳእነ ኪዳን ጠለመ ከተማታት ነዓቐ ንሰብ ግና እኳ ኣይቋጽሮን እታ ሃገር ሓዘነትን ጠሲአትን ሊባኖስ ሓፈረን ነቐጸን ሳሮን ከም ምድረ በዳ ኾነት ባሳን ቀርሜሎስን ድማ ቈጽሉ ረገፈ እግዚኣብሔር ግና ሕጂ ክትንፍዕ ሕጂ ክለዓል ሕጂ ልዕል ክብል እየ ይብል ኣሎ ሳዕሪ ትጠንሱ ሓሰር ከዓ ክትወልዱ ኢኹም ትንፋስኩም ዝበልዓኩም ሓዊ እዩ ህዝብታት ከምቲ ብሓዊ ዝነደደ ኖራ ይነዱ ከምቲ ኣብ ሓዊ ሞኽ ዝብል ቈጥቋጥ እሾኽ ይኾኑ ኣቱም ኣብ ርሑቕ ዘለኹም ዝገበርኩምዎ ስምዑ ኣቱም ቀረባት ዘለኹም ከዓ ስልጣነይ ይፍለጡ ኣብ ጽዮን ዘለዉ ኃጢአተኛታት ይሰንብዱ ኣለዉ ንረሲኣን ድማ ረዓዲ ይሕዞም ኣሎ ካባናስ ንዝብላዕ ሓዊ ክነብር ዝኽእል መን እዩ ካባና ኸምስ ዘለዓለም ባርቕ ዝነብር ዝኽእል መን እዩ እቲ ብጽድቂ ዝመላለስን ቅንዕና ዝዛረብን ረብሓ ምጭኳን ዝንዕቕን መማለዲ ከይቅበል ድማ ኢዱ ዝንዝን ብናይ ምኽዓዊ ደም ከይሰምዕ ከዓ ኣእዛኑ ዝውትፍ እከይ ከርኢ ዓይንቲ ዝዕምት ንሱ ኣብ በረኻ ክነብር ኣኻውሕ እምባታት ከዓ ጸጉኡ ክኸውን እንጌራ ክረክብ ማይውን ንሓዋሩ ኣይክነጽፍን እዩ ዓይንትኻ ንንጉስ ብጽባቄኡ ክርእያኦ ርሑቕ ሰፊሕ ሃገር ከዓ ክምልከታ እየን ልብኻ ጸሓፊ ኣበይ ኣሎ መዛኒ ኣበይ ኣሎ ግንብታት ዝቖጸረስ ኣበይ ኣሎ እናበለ ናብቲ ፍርሂ ክሓስብ እዩ ነቲ ጨካን ህዝቢ ነቲ ዘይምስትውዓል ጭንቂ ዝቋንቁ ነቲ ዘይስማዕ መታዕ ዝመልሓሱ ህዝቢ ኣይክትሪኦን ኢኻ ንጽዮን ነታ ከተማ በዓላትና ተመልከታ ዓይንትኻ ንኢየሩሳሌም ነታ ህድእቲ ማሕደር ዘይትዛናበል ድኳን መታ ኽላ ንሓዋሩ ዘይምንቆስ ኣግማድ ከዓ ኾቶ ዘይብተኽ ክርእያ እየን ኣብኣ እውን እግዚኣብሔር በታ ርሒብ ርባታትን ወሓይዝን ኮይኑ ብጉርምኡ ምሳና ክኸውን እዩ ብመቕዘፍ እትምራሕ መርከብ ኣይትኣትዋን ዓባይ መርከብ ከዓ ኣይትሓልፍን እግዚአብሔር ፈራዲና እግዚአብሔር ሓጋጊ ሕግና እዩ እግዚአብሔር ፈራዲና እግዚአብሔር ሓጋጊ ሕግና እዩ እግዚአብሔር ንጉስና እዩ ንሱ ኸድሕነና እዩ ወስብሐት ለእግዚአብሔር አሜን ኤርምያስ ምዕራፍ 22 ቁጥሪ 19 ስጋ 30 ከቀርባለን እታ ሀገር ቃል እግዚአብሔርስ
سمعي لا سمعي حدا كوا خاب زرقي رهيو أب زفان داويس زغمت أب هيدا خاز نقص يلبون مو نسباي زي كم مخان بلاتو خمزي رحاو سب إلكم صحافي بالإجابير أتم نواقي مقاسي زتقفون زارون قاسوس ويلهم بيبل إجابير سلزي بزعباتهم نهزبي زقاسيو قاسوسي إجابير أملاك إسرائيل كم زيبل الله نواقي زرقومن زبرومن جدًا زي جبركم نسخاتكم يخوم إنه بسر كي تجواركم كأصعبكم إيه بالإجابير أنا خا تنكب أباقي زترفع خافت زسقوكم ون كل نجار كبن نام مقاسين دم خمسين إيه كفريان كبزحون إيان زقاس يوم قاسوت كتنسألن إيه دحر الزخاء أي كفرحان أي كسم بدان قلقوا أي كسنان إيان يبل إجابير إنه نداوي صادق جنفر كتا زتن سألن معلتات يمسألوا نسو نجسو جز قانعو دما أيو أفتح هجر كافر دنس تكن كوز يبل إجابير بزمن يهودا قدحن إسرائيل دما أسترحي خنبر إيو كدامش الرئيس تكن كوز يبل إجابير بزمن يهودا قدحن إسرائيل دما أسترحي خنبر إيو زسمي لسم كا إجابير صادقن إيو قوون إيو ترجمة نبي إرمياس نبي مدر سميس كهبيبلي نبر تأمينه يبي مترجم مدر سمي قال إجابيبل بأنت مدر بهتيتا الله بأنت أقوال مهيا اللي نبرو دي بمدر اسمع قوموا كما يسمو لسميا قال إجابير زيتنا قربتو بلسانو يبي صحابي لزنت بأسي منون اسمه يسره بمواليه ويسره مزارو زينب بروستمن برداوي مكوننا انك لا يهدا يترجم بانت بزي هذا نجست اسرائيل ولا امني تناجر بانت احدو اسمه قال هبرم لكلهم وكايب لذب اسي منن زوتو غورو منونات قدم اغزابير واسمو لعليهم نبيات مصحفتهم كما أكيان ومنونان وأتم يبيع ويكون لتو زر مكرسو يترقم كما مدهر مساعة كريستوس يكون لهم منجست ويسيفو مزارهم زي نجس لعليهم يبيع وينبر مزيع مكونن لعلى بيت يهودا وإلى خالو يبيع سيلو لنولوت كتاليان إلا تزروا أباق أمريتي يترقم بأنتنولوت هذا كهنات ومؤمنان لديك إسرائيل اسم بقناعتهم أهقلوا نفساتهم ونفسات مرئتهم اسم المرئتهم السكون يسترئي لهم الصدق وأمنوا بكريستوس وكونوا يصنعوهم ويجبروهم كما يكهدوا ولتو ويبيلوهم رئيكمونو كما أهاده امسحفت وامكهنات زأمن بتو إن بلزي أمر مزحفة وأهرم إما بزأمن بكريستوس يوزقوهم ومقرابهم يبيع بأنت زنتو كما زي بيك زعبير للي يرئيوهم لحزب أنتم زروكم أباقية وسددكم وهم وإيوهايكوهم نهو أنا أتيك لهم بكما أكي مقبارهم يترقم كما زعبير يبيك الأمرس أمارست اللي يماسونو الباب حزبهم ويقبروهم كما يقبروا تعدوا صدق
ويغويوم إن فقد እግዚአብሔር ويفقدوا كما يمهيوم ويميتوم هبا أمر እግዚአብሔር لؤلي بيه ويتبيك ألكم بكما كيمغباركم زوءتو زيفديوم بأنت هتاويهم وبأنت هتاوى حزبهم اسمه يتأيقوم بتمهرت أملاكاويت بيك زين أنا كايب أكونهم لألا ترفو حزبي أستقابهم كلها مدر إلا تكوى واستيتا وأستقابهم حابسياتهم ويبزه ويتبازه يترقم كما سبب مساء زين يسوس كريستوس أستقابهم لكلهم أحزاب إلا كأوان استقلوا الساق وكان أحد حزب بسمو وأتب كما قالوا بوستوانجيل قدوس وبيع أباقي كالعاد زي كنا أمزنتو مريات ويدلون كما أمسون ويسمع قاليه ويكون أحد مريات لأحدون لاوي إبيه وأسايم لومو نولوت ليارئيوم ويفروا أنك أمزيه وإيدانقس إثاركم بأنت نولوت هبا أردت اسمه سيموم نولوت لا إلا مهايبنان بوتو ويكون أمزيه فرهات وإيدانقس وإثاركم كما يكون قبرهم لعردت مثل حزب اسمه قبر لك أنا أيهود كنا يحاوكوهم بهججيهم زي أماسون وباتي لبناتهم وهواريات السترفان اسمه بأمان نولوت أمنتو اسمه لأمريو لأحدو زتهاقل يحدقو دائمو يديالو لأقواتو هذا مريت نبابي بتمهرتاتهم ومهيويات يبيا يمس موائل يبيا እግዚአብሔር أقوم قالي أنت تكايدكو كيها لإيروساليم وبيت يهودا يترقم بأنت زنتو بأنت تسقط أملاك قال تسقو أمزر داويد ويهودا يبيا تكايدكو يترقم محل ويبيا كيهو لداويد اسمه فريق كرسك أنا برديوان بركة يبيا بوقت موائل أقوم لداويد سرط الصدق وقتك بكما ذكرنا بأنت أجزينا يسوس كريستوس كما قلت سرط الصدق ووقت زرع داويد وبموائله يدهن يهودا وإسرائيلني ينبر تأمينه يترقم كما اللي أمنوا بكريستوس يدهن أمنتو كلها تاويهم ويهدرهم مستجنة تفسيت مثل أبراهام أبوهم ووقتهم تأمينهم بساعتهم ومزلتو أعلم ووقتهم نصوحانيهم ومرسهات هاتيات سبهات لأجزينا يسوع كريستوس كلا علم علم أمين زي إرمياس نبي بركاته تكون مثلنا لعلم علم أمين ويبيلو إرمياس لباسكور أنتم بكل مواليكم ومثل أبويكم وتتقارنوا على صدق وردشكم مني إلا يمسوهم دهريكم وأمنتو يقبروا هاتيات فتفادى منكم وأمنتو يسيطوا لذا الوسيط ويهمموا لذا يفيوس ماماتا ويكننوا لذا يسر هاتياتا وينسوا ثلاثة برورة سأتقول كبر ويسيطوا لدجك إسرائيل ويهبوا لو اتو برور واستعاد لبهاوي بكما عززن እግዚአብሔር كما هو نبب وبأنتزي نبر لعليهم كنانية ومسنا اسكال عالم ولا إلى ولدهم اسكا ينبر لعليهم كنانية ومسنا اسكال العالم ولا إلى ولدهم اسكا دهريهم اسمك أو دم نصها واستكنانية ترقامية تنبيت إرمياس نبي ويبيلو إرمياس اسكا هذا يبلو واستكنانية يبيا مترقم يبيلو إرمياس لبأسكر أنتم بكلهم وعليكم مثل أبويكم وتتقارنوا على الصدق يبيا نبي زنت بأنت أحد بأسي وبهتو لحزب أنت يزينوهم وبأنت እግዚአብሔር ልዑል ይቤ أنتم السا كلهم وعليكم وأنتم السا مثل أبويكم وتتقارنوا على الصدق يترقم كموتهم وكانوا أقيانا بقبر ورزتهم واسمه كانوا يريئيهم لأبويهم لعلى السهتات ويحبروهم اسمه يقدفوا على النبيات زي زينوهم بأنت እግዚአብሔር ልዑል وسددوهم ويتميتوا للصدق وبله كأنهم ينصروا أبدا دجكم ويحبروهم وكعب علي تنبيه وأتوا بأنت دجكمني إلا يمسوهم دهرهم إلا كانوا ينصوه نفساتهم ويبلسوا بسهلون بأزمان أبوين يحبرنهم واستدم نبيات بكما نقرأ وانجيل قدوس وسبب مسؤوم اجزيهم لنبيات وقبر لهم تأمرات ومنكرات زي قبر بعد كالئ زمثل عمرتهم سموهم لنبيات بانتياهو كموت مدهانيهم ومسلوؤتو كهدو لتو يبيع ومنتسا يقبروا هاتياتا فتفادأ منكم وبأمانك
كما ألبتو سددوهم لنبيات ويأمنوا قالاتهم ومنتس أقبو زي نبيات لموت هاتياتهم جاي أب فدفادة ومنتس يسيط أول ذا الوسيط يتراكم زنتا كما سبب مسأم يهودا ويبيلهم منتا تهبني وأنا أقبو لكم وأزنو مثله 30 برورة وسمرة مثلهم وبزنتو متأن كما يتفصم قال እግዚአብሔር لا إلى لسان النبي وما أقوس لما حسس منهم كائبته لزمتان مكون يهابوا بأنت تقيمتهم لعليه بقناتهم وبتو وبو مترجمان زنجر بأنت 30 برور كما يت 30 سقل وسقل زي يروشاليم وكون أحد سقل زي يروشاليم بوت جزء أسرتو سقل ووت سيات ألوم ونس أسيتو لذا البوت سيات اسم فتاري سمايات ومدر وملائكة وقال محياو زي أستري وزي أستري وكلهم ملائكان وأكبرت لتو ووتمس بأبدهم يتهذبوا كما يتركب بوستأدويهم ويكهلوا لا اليهود أن بلزاتي مكر وذاتي درهم انت وهابوا ليهودا ويكون قبر كما تهزبتم واسم أجزاء لو تسبهات بأنت زنتو سرعات وبأنت مدهاني أدم وزر وهواريان ومسعيان وندايان متوا نفسه بيزا بأنت أهم ومهرت منه لوم ويبيع ويهايوهم لزيفيه وسمامات وعززو لمسعبو امدهر بزو أمتات كما يسر أراته ويهر وأنسؤال الأزار امدهر سيئاتو أموتان صور منهم قنوات واستأدوه وأقره وتأقس ركزته قبه وقينات بأنت زان نفساتين وسريتها تاوين يبيع وينسو 30 برورة سيطول كبر ويسيطو ولدجك إسرائيل ويهبوا واستأسدوا لبهاوي يتراكم زنتا كما سبرية يهودا رقم قبرو أخيه ورها بهم وأقبع زنسا منهم وخرا هانكا نفسه وموت أخيه وتهلقوا مثلك أتاليان اسم أقبع لأجزيو امدهر عمرتو لتو وقتل نفسه ويبيلو ببيناتهم زنتو سيات أدم وأتو نساء قرعة أدم بتو وهابو لقرعة لبهاوي كما يتفصم اجزاء زي بيه بقى نبي ويبيه كما زي ابلنا هو ينبر لعليهم كنانية ومسنة ولا إلى ولدهم اسمك أو دائما نصها واستكنانية وكما زي كوانا امدهر أرقادو لأجزينا يسوس كريستوس هاسرهم ونقصرهم وأرها وأنا كسهاجر وقتل مئة وإسرى ربوات ولا كل إسرى ربوات ببقى أسرتو مئة وأمزبر مقرابة وبتألت قربانهم وصنهاهم ونسأله لأجزينا يسوع كريستوس كما يفدينا هتاوينا بكما يهدجنا لتو سبحات لعلم علم إرمياس 10 كاب حدا ساعة شمانته وقيتها أنت تمعكم هنا تمعكم كنا وكاني تمعكم نسخة صادق إخا مسناي زون بزعبة فردي كزاربك دللخو سلمنتاي إيو من قدي رسينة تزسلت سلمنتاي كإيو كله تلمتيس عدل زخون اللهم تخل كايوم موني سور سددو عبيو فريو نسخة أب أفهم قربا إخا أب كلاليت كاجن أب كلاليتهم جنا رحوق إخا نسخة جنا وجزابي هريت فلتني ترينن لبيك أنن أخا أمس جنا كمي مخانكا تم رمر إخا كم أباجع نمحد ردي تقوتتهم نمعلتي محردي في اليوم إتهاجر كسب ما أسكت حزن كسب ما أسكي محردون في اليوم إتهاجر كسب ما أزكت حزن كسب ما أسكني سعر كل مرور كنك يوم نساتهم موداتهم عيكرن يو
ስለዝበሉ ብሰርእከይ እቶም ኣብ ዝነብሩላ እንስሳ ኣዕዋፍን ይጠፍኡ ኣለዉ ምስ ኣጋር ተቓዳድምካ ካብ ዘድከምኩኻ ከመይ ኢልካ ደኣ ምስ ኣፍራስ እትቃዳደም ኢኻ ኣብ ሃገር ሰላም እንተተመዓመንካ ኣብ ትንቢት ዮርዳኖስ ደኣኒ እንታይ ክትገብር ኢኻ እነሆ ኣሕዋት ቤት ኣቦኻ እኳኒ ጠሊሞሙኻ እዮም ዓፎም መሊኦም ድማኒ ንድሕሪኻ ይጭድሩ ኣለዉ ጥዑም ቃል እንተተዛረቡኻውን ኣይትእመኖም ቤት ሓደግኩ ርስተይ ለቐቅኩ ነቲ ነፍሰይ እትብህጎ ኣብ ኢድ ጸላእትኻ ወፈኹ ርእሰይ ከም ኣብ ዱር ዘሎ ኣንበሳ ኮነኒ ጓዚሙለይ እዩ እሞኒ ጸላእክዎም طب سلام معرف كلتا قطر 13 سبع 23 نعم لا خفلت يزبل نجزار سخاء ود እግዚአብሔር ይልጽዋ ንሱን ሐሳባትና በሙሉ ዝቃወሞ ምርአዩ ጥራይና አናስቃዩ ከመ ያካይዱ ምስካልኦት አይመሳሰልን እዩ ተግባሩ ድማ ፍሉ እዩ ንሕና አብኡ ብልሽዋት ኢና ንኩሉ ተግባርና خاهم رخص نجار غيري قصره نايصار كان مودات حغس كم زخونه يزارب እግዚአብሔር አበይዩ እናበለ ካይ መካህ እስከ ዘራብ አው حق እንተ ኮይኑ ንርአ እስከ ናይ መወዳታ ህይወቱ እንታይ ከም ዝኸውን ንርአ እቲ ጻድቅ ሰብ ወደ አምላክ እንተ ደኣ ኮይኑ አምላክ ክረድኦ እዩ ካብ ኢድ ጸላእቱ ድማ ከድሕኖ እዩ ዕጉስን ዓቃልን ምዃኑ ክንፈልጥ ንዑ ብጸርፍን ብስቃይ ንፈትኖ ከምቲ ንሱ ዝብሎ أملاك أنت أرحنهم أنت غير إدما نوع حفرت بزلوا موت كموت نفرده كفاءات سوات كم زي إلهم زحسبوا جناخه بناي بعلم كفاءات سوات بناي بعلم كفاءات زعوروا موت جوجيات سوات إيهم نساتهم نتحبوا مستير أملاك زي تردوا قدسي وتعصبهم زلوا زي تتصفوا نسيه وتواجههم زلوا زي فلتوا سوات إيهم እግዚአብሔር ንሰብ ዘይመውት ገይሩ ይፈጢርዎ ወብ መልክዑ ዘለዓለማዊ ገይሩ ይፈጢርዎ ሞት ግና ብቅንዓት ሰይጣን እያ ናብ ዓለም ዝኣተወት እቶም ዝሞቱ ከዓ እቶም ናቱ ዘበሉ ጥራሕ እዮም ትርጓሜ ጥበብ ሰሎሞን ንቅትሎ ለጻድቅ እስከ ሃበ ይብል ለነፍሳት ንጹሃት ይቤ መተርጎም እስመ እይጥዕም ውስተ ልብና ይተረጎም ዘንተ ከመ አይሁድ ሰበሩ እዩ تأمرت ومن كرات أنت كنا يقبرون إجزينا يسوع كريستوس كانوا لعله بأنت علي وتم لو تصعدق وكانوا يتعقبوا بكل جزء كما يركبوا مكنيات بلا عليه كما يسجروا باتي وبأنت أقوى سمتهم يكون على بابهم يستأما من تاني إذا كنا يقبرون مدهن دائم كنا يبلو كما زنتو كله كنا مسيطان مثل أمرتهم كما صدق يأت ويتنتن منها بكم يبيع بوانجيل قدس اسمه بزهان من الملك عونت وانفريساويان آمنوا بتو وإياه هادو شاهو اسمه عبدالو سبحانه سب فد فاد سبحانه እግዚአብሔር ወውቱ ይትቃወሙን ለመግባራቲነ ወውቱ ይዘና ጎገነ ባህታዊነ ውስተ ህግ ይተረጎም ዘንተ ከመ ጊዜ ኢየሱስ ኮነ ይፈቅድ ይመሮም ገቢረ ትምህርት ترفت وكانت لبم صنيت وصننت لا جبيره كي وتشبك بانت وتو كانت مغبارو تتقاومون لمغباراتهم وكايب بانت قالوا ويزنا غوغنا بس تاتنا واستهق ترجم كما اجزينا يسوع كريستوس ايه دغ لهم مكنيات بزياما كنيباتي انت هايمانوت اي ام جبيره
تأمرات انت مدممت الباب وإكالتني وإأمنوا وزلفهم ويبلموا هسوا مصاحفته انت تتهذبوا أنتم كما يكون لكم بمي وزل علم وأمنتو سمع بأنتي أنا وأعززهم زين لهاسيسني أكو بأن وباتيتو الله كما يأمروا ترقامي نجر نبيات يمثل بأنتي هو كما أتمدهنيهم يبيه كايبه سبس أمنكم ولا مسيا كما أمنكمني شيايني اسم صحافة مسيا بأنتي أي وأتو كنا يزل فمو بأنت سهتا تم مستهك وفو يتميتوا أي حسسوا على صدق يبيه ونن نعمر كما أي مراق زي بيهر مثله وأتجبا كما ذكرنا كما أتمو كوني أمرو كما أملاك أتو ويتنتنو ما هاي معنوت بتوبة أنت فقعد زي هم يبيه ولدك زي بيهر يبل رؤسا وذاتي تنويت قدمت بعافة نبي بأنت أجزينا كما يسمى وأتو ولدك زي بيهر بكما يبيه لا ملآك لك زيتنا مريم نسيت اسمه زيت ولد من نيتش قدس أتو ولدك زي بيهر يسمى يبيه ونبره يبيه ونبرته يتمثل مثل بايد وفلوت فنأتو يترقم زنتا كما ما هي من عمبا كرسوس أو إيقوانا فناوي هم ورطم بقى كرسوس كما هقا سبب بالليت اسمه هقا صدقي إتي هقا بالليت هني وهقا كرسوسني إتي ترفتك اللوك تسا أبيان وقلو ساتوتان اللوك تسا يتصور ومو لسبقوا بداته وإلها هابو نفساتي همو بأنت سبيار به ومؤلك توي صلوا زي أمسامو وقلوا سي ميتو ملاتهم اللي زي تصف ومو بأنت فكرك زينه بأنت فكرك زي أمو يبيا ويرهك أم فناوينه كما زم عراوي تترقم كما يجزينا يسوع كرساس كونه يكل أم لما هي منان بتو كما يرهقوا أم فنات علاويان وبأنت وأوتو يبيا لأرده تعقبوا أم به أمو فريساويان وصدقاويان زوتو أدلو يبيه كما زم عراوي تترقم كما زي قرب معروية مساتي حقل سقاهو وكما هو كل زي قرب انفنت علاويان ويحور سيتاسمه وتو يحقل على نفسه يبيه ويتمكا كما እግዚአብሔር أبوه ونرأي كما نجاره اللو ونعمكرا كما نرأي زي كون بدهاريتو يترقم زنتا كما وتمو كونيت ما قرب بيناتهم ويبلو اسم زنتو نهو سماه كما እግዚአብሔር أبوه ونمتوا إنك سلاماتنا ونرعي زي كون بدهاريت اسمه كوانو يسموه أمدهن إنزا نهنا ونرعي زي كون بدهاريتو اسمه كوانو يسموه أمدهن إنزا ووتي يبلغ كم أما الكم ولا ولد أقوال ما هي وأمي هاتا أمرو كما أنا ولدو لأجياب ياري بيه وأما سولد أجياب ياري وتزب أمان يدهنو ويبالهو إلا يقومو بصرفات وبصلات زانتا يبيا نبي بأنت زكونا جزية همام اجزي ما يويت جزية بهلو أيهود لا تلا أما كان كولد اجزاء بير راديش أمسك عليكو وبهلو إلا تسقلو مثله كايبه ولا أما سكان كولد اجزاء بير عادن رأسك ولا نني بالهن وكنا أما كرتمولتو بزنتك على أكو لها سيس صدق الله تسالقات يبيه بماتو سورنو كوننا يترقم بكما فتو لا إله إلا بس سكرات اسمه وتصحف وستهجم رقوم كل ذات سكرة دي بحيث وإجابير صار من يهم وفتسم فقدو قدس ورس على نفسه مرجمة بكما يبيها وريا كما يسأر مننا مرجمة أنت زم قدامي بيزنت هلي وسطو وأن قرطمو كيمو ذكر النبي ذكوانا لعليهم تذكروا مسناك قديمو كاي بيزنت هلي وسطو زووتو سوتو أمنتو أمفنا تمرانيت بأنت زجبروا وهلي ولتو وهلي بتو وكون أورانا وسكرانا إمكانات يبيه ويأمروا وبعاته لأجزاء بهر زووتو إمكانات يبيه زووتو إياه إمرو وتمو كما زنتو زفت أمفك عدم زووتو مرانيمو وتو أملاك كله يبيه وأسبز صدق يتصفوا زووتو يتمتعوا بصدق ويكون ردوا لأجزاء بهر ويتصفوا أسيتهم كما أرديته ريان وإيادمو أمكبر وإذا يتلوا يبيه وإيه اللي بأنت نفسات نصحات إلا نام يترقم كما يكون لنا حمزان بلا وستذاتي ألم حلافيت وإيه الليو
واستاذ موت ويقبروا لنفساتهم قبر سنة كما يتساو أمزن تسقازة إن بلد الناس ويكون مؤتمو فلسطة هذا يتساو أمزن تسقازة إن بلد الناس ويكون فلسطة هذا جنة أكو إنزاي موتان وستجهنم ونسأل له شيء لأجزئنا كما يتسقونا قبيرة فقعدوا وكما نركب بساعتنا أمزنتو ألم نهنا نصوحانينا امرسات هاتيات لتسبهات لعلم أعلم أمين زكرياس 11 خاب 10 فوق 10 هذا سجاب 10 تربعته بتا معلتي تي افرسه بزيام تم ناباي زستلفلا زنبرا دخافات اتا مغواسه قال እግዚአብሔር مخانو فلطا انا دما نعنتكم با انت ابلكم سي واغاي هابوني انت زيكونس حدقو بلكوم نساتهم نواغاي 30 بغرود مزنو እግዚአብሔር كأنتي زغمغمولي كبور غمغام ناب سراح مريت دربيو بلني أنا دمانتي 30 بغرود وسيدة أبيت እግዚአብሔር نابتي سراح مريت دربخو شعونتي أمونغو يهودان إسرائيل زلو حونت كفرز نتاس سمرت زبل كوا قالأيتي بثري سبر كوا ميكياس شوعته هفوز في التسقاب شمونته أنا كم تفرق قوعي مس تقنطرن كم تدحري مبتخ ويني قارن مس تقرمن زبلع زللا زي باللي كوينة يمو ويلي عن إتا نفسي أنت تمنيتا بفري فربلس كوينة صادق كام مدري تفعل أما أهل سب ما قنع يلبون كلاتهم ندم يدبيو نفس وكف نحاو بالمربب يهادنو تنكيقهم كغبروس أداوم نخفو دلوات هي مسفن هابوني يول فرادي خا بربحا يفرد عبيون هرفان نفسه يزارب بزيد ما كفعات يغنغوت اتي خابتهم كاباتهم زحاشة شم تخربا إيو اتي زقن اقا كاب حاطر مشوح يجدد اتي معالتي هلواتكا اتا معاتكا مزت حجيخ خشبر يوم ودي نبؤو ينقا قوال أبلعلي أدئا مرحاتها أبلعلي حامات يلعلا نسب صلاعتو بيتسبو كوينوم يممو نبزاي أيتأمنوو بفتاوي دما أيتتأمامنو أب قدمتا أب عفوها تعرفون دقة أفكا حلو أنا قنا ناب إغزابير اتمت نأملاح مدحاني دما تسفى أقبر لكم أملاح يوم كسمعني إيو اتي صلاتي انت ودكو انت كتنسى ايه اب صلمات انت تقمطكون እግዚአብሔር ብርሃኔ ይሞ በአይት ተሐጎሲ አሞ قلت فوري كافت حادث قاب 16 كمو سماين مدرن كل سراويتهم تفصموا أملاح كأنتي زجورو جبرو بتاب سبعتي معالتي فصموا بسبعتي معالتي دما خابتي زجورو كل جبرو أعرفه أملاحها كمتي زفقون زجورو كل جبرو بقى أصل زعرفه نتا سبعتي معالتي
በረኻን ቅዳሳን በታ እግዚአብሔር አምላክ ምድርን ሰማይን ዝፈጠረላ መዓልቲ ምስ ተፈጥሩ ወለዶ ሰማይን ምድርን እዚ እዩ እግዚአብሔር አምላክ ምስ ተፈጥሩ ወለዶ ሰማይን ኣብ ምድሪ ግና ኣይዘነመን ነበረ ንምድሪ እዚየ ዳዓይ ሰብውን ኣይነበረን ነይሩ ዳዓይ ሰብውን ኣይነበረን ግና ገለ ኦም መሮር ኣይነበረን ግና ገለ መሮር ኣይነበረን ሳዕሪ መሮር ከዓ ሓንቲ እኳ ኣይበቆለትን ነበረት ግና ንኹሉ ዝባን ምድሪ ዘሴቲ ገመ ካብ ምድሪ ይወፅእ ነበረ እግዚአብሔር አምላክ ከዓ ንሰብ ካብ ሓመድ ምድሪ ገበሮ ኣብ ኣፍንጭኡ ድማ ትንፋስ ሕይወት ኣውፍ በለሉ እሞ እቲ ሰብ ሕያው ነፍሲ ኮነ እግዚአብሔር አምላክ ከዓ ኣብ ኤደን ብሸነኽ ምብራቕ ገነት ተኸለ ነቲ ዝገበሮ ሰብ ድማ ኣብኣ ኣንበሮ እግዚአብሔር አምላክ ከዓ መርአዩ ዝትህግ ይብልዑ ዝጥዑም ኩሉ ኦም ኣብ ምድሪ ኣብቆለ ኣብ ማእከል ገነት ከዓ ኦም ሕይወት እታ ጽቡቕን ክፉኡን ክትፈልጥ ኦም ድማ ንገነት ዝሰቲ ሮባ ከዓ ካብ ኤደን ይውሕዝ ነበረ ካብኡ ድማ ተፈላለዩ 4 ጨናፍር ክኾኑ ስም እቲ ሓደ ፔሶን እዩ ንሱ ንታ ወርቂ ዘለዋ ኩላ ምድሪ ሓዊላ ይኸብብ ወርቂ እታ ምድሪ እቲ ኣድም ጽቡቕ እዩ ኣብኡ ብዶላህን ክቡር ዕንቁን ኣሎ ስም እቲ ካልኣይ ሩባ ድማ ጊሆን እዩ ንሱ ንኹላ ምድሪ ውሽ ይዞራ ሽም እቲ ሳልሳይ ሩባ ከዓ ሄድቅኤል እዩ ንሱ ብቅድሚ ኣሶር ኣቢሉ ዝኸይድ እዩ እቲ ራብዓይ ሩባ ድማ ኤፍራጥስ እዩ እግዚአብሔር አምላክ ከዓ ንሰብ ወሲዱ ከዓይን ክሕልዋን ኣብ ገነት ኤደን ኣቐመጦ እግዚአብሔር ወሲዱ ከዓይን እግዚአብሔር አምላክ ድማ ንሰብ ካብ ኩሉ ኣብ ገነት ከም ደለኻ ብላዕ ኣቱም ደቂ እስራኤል እንታ አንጻርኩም አንጻር እቲ ኣነ ካብ ምድሪ ግብፂ ዘውፃእኽዎ ኩሉ ዓሌት እዚ እግዚአብሔር ይዛረቡ ዘሎ ቃል ስምዑ ከምዚ ይብል ኣሎ ኣነ ካብ ኩሎም ዓሌታት ምድሪ ንስኻትኩም ንበይንኩም ፈለጥኩም ስለዚ ብሰሪ ኣበሳትኩም ክቀጽዓኩም እየ ክልተ ሰብ እንተ ዘይተሰማምዑስ ብሓደ ዶ ይመላለሱ እዮም አንበሳ ግዳይ እንተ ዘይብሉ ዶ ኣብዱ ይጓዝም እዩ ሽደን አንበሳስ ገለ ዘይክሓስ ከይሕዘዶ ካብ ጎዳጉዱ ይድሂ እዩ ዑፍካ ዝፈንጠራ ኣብ ዘይብሉስ ኣብ ምድሪ ዶ ይልዕል እዩ መለኸት ኣብ ከተማ ተነፊሑስ ህዝቢ ዶ ኣይፈርህን እዩ እግዚአብሔር ከይገብሮ ንኸተማ ዶ ክፉእ ይወዳ እዩ እግዚአብሔር አምላክሲ ሚስጥሩ ንባሮት ነቢያት ይገልጸሎም ገለ እኳ ኣይገብርን እዩ زيرة للون هوسي معرف عسرته كاب قطر شمونته سكات شعات أتماب سماريا زي ذنبروس سلاتي بتاي بيت آوين يفرحوا كبرت كابوس للزخدة اتهزب نعو يحازنلو توم كهنات طاوتات دما سريئو ينقطقطو نسو كوا ننقوس ياريب كوا حابسي ناب أصور يوسد
ኤፍሬም ይሓፍር እስራኤል ከዓ ብምኽሩ ይሓንኽ ሰማርያ ምስ ንጉሳ ከም ኣፍራ ኣብ ልዕልቲ ማይ ትጠፍእ እቲ በረኸት በታ ኣዌን ሓጢኣት እስራኤላውያን ይጠፍእ ኣብ ልዕሊ መሰዊኦም እሾኹን ተኸርባን ይበቁል ንሳቶም ከዓ ነኽራን ክደኑና ነኸርባብቲ ድማ ውደቁና ይብልዎም ወእስራኤል ካብ መዓልትታት ጊብኣ ጀሚርካ ሓጢኣት ገበርካ ንሳቶም ኣብኡ ቆሙ እቲ ኣብ ደቂ ኣበሳ ዝኾነ ውግእ ኣብ ጊብኣ ኣይረኸቦምን እዩ ተግሳጽ ዘዮሐንስ አፈወርቅ በረከቱ ትኩን ምስሌነ ለዓለም ዓለም አሜን። ምንተ ንብል ወአሃውየ ፍቁራን በእንተ ዘክህዶ ይሁዳ ዘአግቦ ለእግዚኡ ይብል አሃዱ መጽሐፍ አሃዱ ማዕሰርቱ ወክልኤቱ ዘውእቱ ይሁዳ አስቆሮታዊ ወርሃ በሊቃነ ካህናት ወይቤሎሙ ሚመጠነ ትሁቡኒ እመለክሙ አገብኦ ወተናገሩ ይሃብዎ 30 ብሩረ ዘውእቱ ስርው ለኩሉ እከይ እስመ ፈተወ ሴጠ መምህሩ ስርዋ ለእኪት አፍቀሮ ብሩር ወይእቲ እመ ኩሉ እኪት ወእመ ኩሉ ሰይጣን ወነፍሳት ዘተአስሩ ባቲ ይሰክሩ ወይአብዱ ወኢይትመየጡ ያእምሩ አሃደ ወይሃድጉ ህገ ምግባሮም ወይከውን ልቦም ዝሉፈ ወእንቡዘ ወእንቅጥቁጠ ወእቡደ ነጽሩ ሚመጠን ሰናይተ ብሩር ዘነስአት እምነ ይሁዳ እስመ እግዚእነ ኢየሱስ ክርስቶስ ኮነ ይነገሮሙ ለዝልፉ በእንተ መንግሥተ ሰማያት ወበእንተ ገሃነም ወየእምሮሙ ኩነኔ ለኃጥኣን ወይንእዶ ለኩሉ ዘይጠብእ በእንተ መድኃኒተ ነፍሱ ወለነኒ ያድህነነ በብዝሃ ምሕረቱ ከመ ንትጋደል ወናጥብእ ወንትባደር ወንሩጽ በእንተ መድኃኒተ ነፍስነ አሚነነ ክያሁ ዘከአወ ደሞ በእንቲአነ ወንክአው ደመነ በእንተ እግዚእነ ኢየሱስ ክርስቶስ መድኃኒነ ሎቱ ስብሃት በአፈ ኩሉ ለዓለመ ዓለም አሜን። ሃይማኖት አበው ካብ ምዕራፍ 16 ካብ ፍቕዲ ሓደ ስጋብ ሰርተ ኣብ ኒቅያ ምስተጋብኡ ማሕበር ኣፈ ጉባኤ ዝኾነ ናይ እስክንድርያ ሊቀ ጳጳሳት ኤልስክንድሮስ ነዚ ናይ ምስጢራዊ ስጋዊ ነገር ኣብ ዝዛረብ ድርሳኑ ከምዚ ይበለ እግዚአብሔር ቃል ናብዚ ዓለም እዚ ንኽመጽእ ካብ ቅድስት ድንግል ማርያም ስጋ ንኽዋሃድ እንታይ ኣትግሆ ባጭርቲ ንኽጥቕለል ኣብ ደንበ ንኽድርበ ከምኡውን ኣብ ቅድስት ድንግል ጸባ ንኽጠቡ ኣብ ዮርዳኖስ ንኽጥመቕሲ እንታይ ኣትግሆ መፍረስ ሕጊ ዝኾነ ጲላጦስ ንኽሰቕሎ ኣብ መስቀል ንኽስቀል ኣብ መቓብር ንኽቕበር ኣብ 30 መዓልቱ ንኽትንስእ እንታይ ኣትግሆ ብፍዳ ተታሒዝና ዝነበርና ንዓና ንኸድሕን ዶ ኣይኮነን ዳግማይ እውን ብዛዕባ ናይ ጎይታና ነገር ሕማሙ ኣብ ዝተዛረበሉ ድርሳኑ እዚ ቅዱስ ኣቦ እስክንድሮስ ከምዚ ይበለ ብኡ ንዘይነገር ነዚ ሓድሽ ምስጢር እዚ ኣድናቆት ይግባእ ነቲ ፈራዲ ፈረድዎ ነቲ ካብ ማእሰር ሓጢኣት ዝፈትሕ ኣሰርዎ ነቲ ንዓለም ዝሓዘ ንዕኡ ሓዝዎ ንሰብ ህይወት ዝህብ ንዕኡ ሓሞት ኣስተይዎ እቲ ዘድሕንን ሞት እቲ ንመውታን ዘተንስእ ተቐብረ ኣብ ሰማይ ዘለዎ ሓያላት ተደነቑ እቶም መላእኽቲ እውን ብተደሞ ፈዘዙ እቶም ኣብ ልዕሊ ፍጡራን ዝተሸሙ ኩሎም አንቀጥቀጡ ኩሎም ፍጡራን ወይም ተደነቁ እቶም አይሁድ እውን እቲ ገዛእ እንሆ በሉ ንሱ ግና ስቕ ኢሉ መከራ ተቐበለ እቲ ዘይርአ ተረእየ በናይ ዕዳይ እዩ እውን ኣይበለን እቲ ዘይተታሕዘ ተታሕዘ ግና ኣይተቆጠአን እቲ ዘይሓመመ ግና ኣይተቐበአን
ተበቀለን እቲ ዘይመውት ንሱ ብፍቓዱ ሞተ ሕራይ ይኹን ኢሉ እውን ኣብ መቓብር ሓደረ ኩሉ ፍጥረት ኣድነቐ ከመይ ዘይሓምም ንሱ ምእንቲ ሰብ መከራ ተቀበለ ኣብ ልዕሊ መኳንንቲ ንዝፈርድ ንዕኡ ፈረድዎ ነቲ ዘይርአ ዕርቃኑ ተሰቒሉ ረኣይዎ ነቲ ዘይመውት ቀተልዎ እቲ ሰማያዊ ኣብ መቓብር ተቐብረ ሰማዕታት ብዝተላዕልሉ ብ933 ዓመት ናይ እስክንድርያ ሊቀ ጳጳሳት ኣቦና ኣባ ዘካርያስ ናብ ናይ ኣንጾኪያ ሊቀ ጳጳስ ኣባ ዮሃንስ ጽሒፉ ካብ ዝለኣኾ መልእኽቲ ንሕናስ ሎሚ ብጎይታና ብፈጣሪና መድኃኒና ኢየሱስ ክርስቶስ ሓጋዝነትን ከሃሊነትን ብዘይ ምፍላይ ብዘይ ምክፍፋል ሓደ ልቢ ሓደ ኣብ ኮይና ኢና እሞ ንኣምን ኢና ከምኡውን ብጥበብን ፍልጠትን ጸኒዕና በቲ ንኹሉ ዝርአን ዘይርአን ፍጥረት ዝፈጠረን ንኹሉ ዝገዝእ ሓደ ኣምላኽ ኣብቲ ቀዳምን ሰዓብን ዘይብሉ ሓደ ወዱ ጎይታና ኢየሱስ ክርስቶስ ከምኡ ድማ በቲ ህይወት ዝዕድል ጎይታና መንፈስ ቅዱስ ንኣምን ስላሴ ብሓደ ክብሪ ብሓደ መለኮት ብሓደ ባህሪ ፍጹም ብዘይ ምፍላይ ሓደ ዝኾኑ ንጹሓነ ባህርያት ሰለስተ ኣካላት እዮም ፍጥረት ብምፍጣርን ብክህልነትን ሓደ ኣምላኽ ክኸውን ከሎ ናይ ሰለስተ ኣካላትን ሰለስተ ገጻትን ጎይትነትን ሓደ እዩ ስልጣኖም ሓደ እዩ ኣነባብሮም ሓደ እዩ ኣገዛዝኦም ሓደ እዩ ክብሮም ሓንቲ እያ ምኽሮም እውን ሓንቲ እያ መንግስቶም ሓደ እዩ እዚኣቶም ከዓ ኣብ ወልድ መንፈስ ቅዱስ እዮም መንፈስ ቅዱስ ምስ ኣብን ወልድን ኣብ ሓደ ምዃኑ ኣብ ቅዱስ ወንጌሉ ጎይታና ኢየሱስ ክርስቶስ ንደቀ መዛሙርቱ ከማይ ካልእ ብኣካል ፍሉይ ዝኾነ ጲላጦስ ምእንቲ ክሰደልኩም ኣነ ነቦይ ክልምኖ እየ ብምባል ገሊጹልና እዩ እምበኣር እቶም ንመንፈስ ቅዱስ ክብርን ምስጋናን ዘየቕርቡ መቅደንዮስን ኣብሲዲስን ሕጂ ይሃፉ ከማይ ካልእ ምባሉ ናይ ኣካላት ሰለስትነት የረድእ ከምኡ ውን እቲ ኣካላዊ ቃል ንጴራጵላጦስ ክሰደልኩም እየ ነቲ ቃልነት ካባይ ውሰዱ እውን ክነግረኩም እዩ ምባሉ በዚ ነቲ ኣብ ሓድነት መለኮት ዘሎ ሓድነት ይምህረና ከምኡውን ነዚ ቃል እዚ ነቶም መለኮት ሓደ ዝኾኑ ስሉስ ቅዱስ ዝቃወም ሰዓብቲ ኢየኣርዮስን ሰባርዮስን መናፍቃንን ይዘልፎም ንሕና ግና ንኣምኖም ኢና ሓንቲ ምስጋና ነመስግኖም ብሓደ መለኮት ብዘይ ምፍልላይ ነምልኾም ሓንቲ ስግደት ንሰግደሎም እቶም ንዞም ሰለስተ ኣካላት ብምብልላፅ ዝኸፋፍልዎምን ብዘይ እዚ ካልእ ኣምላኽ ዘምልኹን ዝኣምኑን ግና ብማሕበርና ተወጊዞም ዝተፈልዩ ተጸልኡ እዮም ሕጂ እውን ብዛዕባ ናይ መድኃኒ ዓለም ሰብ ምዃን ክንዛረብ ይግብኣና ንሱ ድማ ካብ ሰለስተ ኣካላት ሓደ ኣካል ዘይተፈጥረ ካብ ባህርያት ኣብኡ ዘይተፈለየ ኣምላኽ ቃል ንሕና ክርስቲያን ግና በዘይ ጥርጥን ውልውልን በቲ ጥንቲ ዘይብሉ ቀዳማይ ውሉድ ዋሕድ ንኣምን ቃል እግዚአብሔር ኣብ ዘይውሰን ጎይትነቱ ምስ ኣብ ማዕረ እዩ ዓለም ከይተፈጥረ ዝነበረ ካብ ኣብ ዝተወልደ ወልድ ዋሕድ ኣብ ዳሕራዋይ ዘመን ምእንታና ንዓና ንምድሓን ብዘይ ምልዋጥ ካብ እመቤትና ቅድስት ድንግል ማርያም ተወልደ ከምቲ ሐዋርያ ቅዱስ ጳውሎስ እቲ ናይ ዘመን ፍጻሜ ምስ በጽሐ እግዚአብሔር ንወዱ ለኣኾ ካብ ድንግል ተወለደስ ስራሕ ሰብእነትን ሰርሐ ክብል ክምህረና እዩ ንሱስ ብመለኮት ወዲ እግዚአብሔር እዩ ብስጋ
بسجا ود آدم نزيو حدا ولد نتي حدا زي سجدلو نتي حدا زي سجدلو كل تبهري الله عين بلو بزعبو كنزارب كلنا سب زخونه إجابة قال بزي مكفال حدا بهري ينبل كاب سجاون كيف لنا ون حنتي سجدت نسجد بر حواريا قدوس أثناتيوس نتي حدا ناي بهري أملاح نسجدلو نتقال أيكا عبدنجل مريم استرحب زي نسجدلو بأسي إيو تبهيلو ناب ناب كل تستخف لخلت عيكونن وقاد عاد إجابة استرخبة إجابة ود إجابة إيو أتي حدا مستي حدا بحبرة كم زنبر عيكونن وقاد أتي حدا مستي حدا بحبرة كم زنبر عيكونن وقاد كم عالم كاب دحري عالم دما كاب إني بيتنا قدس الدنجل مريم استولد نسو حدا ولد إيو بكل جزء نسأت الدنجل سخونة ولادة أملاك مريم مقدس جبريل سبعي كيف لتكو إذا كمي تيرو خون اللي يخيل أنت بلت نسو مليس المنفس قدس كحادرك إيو ناي أب حيلو ولد كتنا عكيو أتي كاباخز ولدون ناي بحري أملاخي ودلعول بزابهرون يبحال بلا إذا قال إزابهر أب بملكة زمسلو بحري زتخلو ودو إيو بزي زرعي بأسي كاب قدس تنجل مريم بقبلي منفس قدس سبكونا نتيب لباويتن نبيتن نفس زلو ملكوت توحيد وقالو نعنا زمسلن كمانا زحممن سجا كاب وسده بملكوتو قدامن سعابن زي بلو حاد اغزابير اب ايو بسجا دما ودي آدم ايو اب كاب مبيتنا قدس دنجل مريم سجا وسده انبر ببحري ملكوتو سجا كاب سماي اينسن انبر بار املاح مخانو تأمرات كم زجبره سب بمخانو ناتنا مكارا كم تقبله نزارب علينا نزخ نبل كلنا نسجا كاب ملكوت زفلنا يخيمس أي لك تفليو أي نبلل نتحدى ناب كلتا بحري ناب كلتا أكال ناب كلتا جسن ناب كلتا فقادن كخفلو عجبان ناي ملكوت بحري سراح أملاخنت يسرح ناي سجا بحري دما سراح سجا يسرح عين بلدنا ناي زوم مهوران أبوتارنان بركتهم مسكولات نايكم آمين آمين من تنو عسيات بنت كل زجبر جليتا مريم سناي زدافك سوس تداكبي ززياي هتيات نهايو كواتزات بسلام جبريل ملاكو زدي مريم سلام لك دنجل بهليناك ودنجل بسقاك مجابير سبا سلام لك بروك تعلي مانست وبروك فريكارسك تفسي فسك بسم الله والولد والمنفس القدوس أحد أملاك سمنا بركم يا ويك برون دوت كريستيان زي أبير باركم
وأربعين تعالى بكم لسميات أمرها لك زيتنا مريم ولا يتملك يكل سماوان متربيان فسمه وداسها صلوتها بركتها أمرتهم كرولا يحل مثل كل ناس بكريستيان لا لما علم أمين ممكن ما تعمرتنا بويش مزمن بناس بعيزانكم أنبر بلبكم أبا وكبرى وداسها لك زيتنا مريم زورايس مريم المر لمكس سمايات زيتنا مريم نكون علم بلنا أملاك بنتك دي مريم تكبر كل عالم بنتك دي مريم تفتر أدام وهوان هيوتي بلا أدام لبستا مروك ما تقص زيتنا معكو وام كرسبي سيتو مكرتا زي صورة لبيك مريم تصفو آي إذن ذيك سميتو آي بزيك لا وآي بزيك لا أجمرتو وآي لنا ذيك لا ليتو أبصوتو وآي تمزن ذكرك ما تنتكلنا تمريم تنكرت مادام سكابرام ومابرام سكمسيه وام مسيد كراس ولد سيب وزان طلع سرات وصلت دتالك زيتنا مريم بيت داوود قسمان قال عوام بيت أرن كان من قال ما سمع أبو عياشم وسمع ولادي تانا لمن توبوا تدنقل اللام لسهم لبناك تكلكان الله لنا سمع بس وفتوت ورود مدرب عزك كلامي من كم مرام ذكرنا مرافعب ومن كم مرام ذكرنا ما يدري ولد ومن كم مرام ذكرنا بيت لمن فس قدوس يتكال النبي لسان بلاتيات الفز صلصات والفز جبراتيات زين بلك مريم باتيتا إجتنا مريم تنس ملاك إجتنا مريم تعبون كلنا نسلنا لإجتنا مريم لا أملاك وكل ملك على إجتنا مريم ملك أملاك مريم قصوت الأملاك ونسنا إجتنا مريم كونت على أملاك ما يدري في الساق إجتنا مريم ولدت الأملاك بدنقلنا إجتنا مريم نقرت بنات إجتنا مريم سبقت وعوريات إجتنا مريم ودس بلسانه كل فترة أقروا ولد تكريسيان سميت بيداكم لا أنا وهابي تسقيت لزيت لاكا سنة ملك تتأمن وابكل بكم إن زيت نافوق سميت منايتكم وكرم السلاس كل ويبلو كل ملائكة سماي سجل لك ورسيت أوزتي مريم فكم ورسيت أنا سافور كبر سان تفسيت مريم قدس الجزاء سوكم نيجي زبر كلو سامنيجي تفسيت مريم زود سامنيجي نلا وير زبامان ساس سبك لبكو جروه سوار كبر ترى بمات كفتو تفسيت مريم نقل تبكي تبات كم عايز روان من تجرفك جورس سنين تفسيت نقل مريم مدر قدس تفسيت زبير زي سياندي بدأ منابرو واو ستيجي تفسير مريم داس رام ليش زابر كار زار بكردستانيو تفسير أوزيتي مريم نقول دسم ربيشي إذا أبيها اتولد من الشكال زن سكول تمساب ومنفس كلوس تفسير مريم أنت لزواري أنا تفسير مريم زول الشلا منيل زاك ما يتكلم إن بالمسرام درد سلام لشوك مريم تولج نقصان زي تراون زي تولد أنك تما يتمن كناچي وتسمج أمامة بلد تمنعين كل سلام لشوك مريم سمرا كوش مقصد جابير مثل صلي وسأل نمرة أخرى لجيسوس كريستوس كما يسرى لنا تعوينه تأمري حالك زيتنا كريسن كل مرة ولا يتأملك صلاة وبركة يا حلم سلنا على أمين وهات التي بلاك زين يسوع كريستوس ولاديته إجزتنا كريسن كل مرة ولا يتأملك ولاديته آي حزني آي يا أبي ما حزنا زرك وش بنتي أوت بلو إجزتا كلنا كريسن كل مرة ولا يتأملك لو هم سهزناتي أبي أهدو من يوم سبتنا بسمان ببيت مقدس كم يقولك أيهود وكالة سبحات أيكوك أم بيت مقدس إنزا حسك سلسته إلى تعاتة وثالثة سو ذكر سبا كما أنه كأدوي كوجريك بقنوات حسين وذا كما كسفك بعودة إلى توس مسفن ورابع سبا أهلي سبا إهلي كما سقولك كما أكلك اليفايات أروقك إم لبس مدراوي إنزا أنت كبرنا قسوا بإلى كل عالم وهم سبا ذكر كما وديك وستكر سمك عبر يسيف وني قديمس غني زمو بلبس كثان ويبلا دين يسوع كريستوس ولا ديتو جزتنا قدس نقولك لي مريم ولا تملاك اللي انت هم مستعذنا تتذكر ان زيب ابونا زب السماوات وسلام جبريل ملاك انا اسرحت يعطو ولا زهي وهاب مصوات لنداي بسمچي انا اسمع صلاتو ومص مسلچ ابيو ام قرممتو انزالو سلسو إلاتنا وناستر إيو وسوى سمع دك زنت نجر إنزا ينجرا إجزينا يسوع كريستوس دولا لتنقلها صحافة وعززين ببوا مما ننصر تبارك وتعالى مثل العالم عالم آمين. هللويا ببزاهر ودك مريم عدنن بتأمرك نازازي زنا مازن وهاي الهرزتنا
ቅዱሳን ወማርያም ተሰውረ ሙሌም ዋልበሳን ኦ ማርያም ተስፋው ለቅዱሳን በጊዜ ጸሎት ወጣን በጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳውሩ ቤዛ አቅረብኩ ለኪ እስቲተ ቃለ ፈቲት ይባቤ እሙ በረከታ አቦጅ ማለት ለነዳይ ብእሲ ወለዘረከቦ መንዳቤ የበስተ ከፈት ኢሳያስ ስብሐት ለኪ ማርያም በህቆ መላይ ዛሬ ስብሐት ለኪ ማርያም በህቆ ጻድቃን ስብሐት ዘገዳ ለኪ ማርያም በህቆ ሩደቱ ለዝና ስብሐት ለኪ ለታምር ችያሞ በታምርች ተፈሳ ኩሉ ዓለም በመልአ ምድር በስፍሓ ከበዴና ቅድስት ድንግል ማርያም በረኸት ረድኤት ክፈላብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና ንደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ወዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ኸደንግል ኢኺ ብስጋኸውን ድንግል ኢኻ ኣደ እግዚአብሔር ጽዋት ጐይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ትወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኢየሱስ ክርስቶስ ጡመስእም ለዘይጸውዕ ኢየሱስ ክርስቶስ ህብስተ ሕይወት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኡ ለጸባኢነ ይጽውዑ ዋልታውኡ ነሲኦ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎቦሁ ቁርባነ ንጉሥ ያብአነ ቤተ ምሕረሁ ውስተ ደብተራሁ አመ ይትጋብኡ ለምሳ ስርጓን አራሁ ጥባ ሥጋከ ንሴሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ በላይከ ንትመነይ ከመ ንርአዮ ውስተ ጽዮን ሱራፊ ለስእለተ ነደይ ሞትከ አምላካዊ ለቁስልና ጥዮ በትብሃ ሥጋከ ንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ኢየሱስ ክርስቶስ ለጥባ ሥጋ ከንሰርቦ ለነቃ ደም ከንሰርቦ ኢየሱስ ክርስቶስ ካይለ ዘአጽብዖ አይሁዳዊ አዊካዴ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እምቦ አይጉራተ ዓለም ለይሁድ ከመ ከልብ ርሂቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ያህሉ ምስሌነ ለዓለመ ዓለም ወወሰድዎ ለእግዚእ ኢየሱስ አጸዶ ለጲላጦስ መስፍን ዘሃሎ ኢተአሚረ በኢየሩሳሌም ወይቀውሙ አፍአ ሆህት እደው ኃያላን ወይጸውሩ አርማሃ ነዊሃነ ወሰበርእዮም እግዚእ ኢየሱስ ለእልብቶ አርማ ወሰበርእዩ ለእግዚእ ኢየሱስ እልብቶ አርማህ ሰገዱ ለቱ እሙንቱ አርማህ ከመ ዘይሰግድ ሰብ ወሰበርእዩ አይሁድ ዘንተ ይስአልዎ ለጲላጦስ እስመ እደው እለ ይጸውሩ አርማህ ወይቀውሙ አፍአ ሆህት ነስኡ ህልያነ ማእቢያጺሁ ለኢየሱስ ወይቤሎሙ ጲላጦስ እስፍንቱ አርማህ እለ ሰገዱ ለኢየሱስ ወይቤሉ አይሁድ ስድስቱ ወካዕበ ይቤሎሙ እስፍንቱ እደው እለ ይጸውርዎሙ ወይቤልዎ እደው ስድስቱ ለለ አሐዱ አሐዱ ይጸውሩ አሐደ አሐደ ረምሃ ወይቤሎሙ ጲላጦስ ሁርዩ ለክሙ እደወ ዘተአምኑ ወረስዩ እለለ አሐዱ ወዐሰርተ እደወ ወለእመ ገበርክሙ ዘንተ ናወጽኦ ለኢየሱስ ሀበ መካነ አርማህ ከመ ንጠይቅ ዘሃመይክምዎሙ ለአኀዊነ ወገብሩ አይሁድ በከመ ይቤሎሙ ጲላጦስ ወሀረዩ እምሰብኦሙ እደወ ኃያላነ እለ የአምንዎሙ ወወሃብዎሙ ለዐሰርቱ እደው አሐደ አሐደ ረምሃ ወኮነ ህልቆሙ ለእደው
اللي يهز رمها سسا وامزا عزاز بيلاطوس يوصول زي يسوس هذا مكان أرماه وسبنا ترى مسجدوا أرماه كلمه لإجزاء يسوع كريستوس وسبري أيهود زنت كله أبيه كلها ويبيالو إيرينا سرايا زكما سرايو لزلسي ويبيالوهم سبعرهم لألها لو هي اسمه مصاول كله سراي مهابا أيهود أتو سريو اسكو أنتم لزلسي وما أول ما كنا مسرية بكما تبيال ويبيالو أيهود لنا السيد كهلنا نقبر سرايا زكما سرايو وأديس ألوى لبيلاطوس كما يهب لأسرتوها مستبئسي أهذا رمها وكما هو يكبر لكلهم أرماه ويفتن إما يسجدوا اللقطو أرماه ليسوس وقبر بيلاطوس بكما أمكروا أيهود وأستأهذا للا أهدو رمى بب أسرتوها مستقدو رماويان صنعان ووسع بيلاطوس هذا مكان أرماه ونبردي بمنبر وأوصوا لإجزاء يسوس وسبر إيوام لأرماه سجدوا لوتو سلسة جزية وأدوا السائل يهزوهم وأهازوا يسحبوهم لأرماه بهايل وإكل يهيدقوهم سجيدة وسبرية بيلاطوس زنت أهازوا فرحات ورعاد وبأسوا قبر تميت واستمكان منبرو وأقوموا لإجزاء يسوس كلمه وكلهم أيهود أودو ويبيلهم بيلاطوس لأيهود من تتفقدوا أكبر لكم زنتو وأوسوا أيهود ويبيلوا ألبنا نقص زان ملك أسهر وزنتس نقص لا إلى رأسه ويبيلهم بيلاطوس من تنو قبروا ذا سمايكم وذا تفتوا لا إليهم فتحامات وأوسوا ويبيلوا اسم فوسد ويانا وفتح إنت أوران بألة زنبت وسأر هج وأدي لمس أنسها بألة زنبت وأمزا أمسوك أرجايا زهلف مواليه إنزا أهز ديه بزها لك أنه اسم يكل يهور بهديته ويبيلوا لبيلاطوس سمع زي بيزكو أرجاوي كبر وستهزبنا ويبيلوا بيلاطوس منت تبيع أرجاوي الهيك بأنت يسوع كريستوس وأوسع ويبيعوا أرجاوي أنا رئيكو لزنت بأسي فوسا مسابقة هذا ثلاثة وسمنتو كرمت مزدوية ورسية يهور بألة سنبت اسمه سوى سمع قالوا أنس أملا إلى أراتو كما هي وكايبا أمسو كلا أرجايا زيب الهكا مقدامي ويبيلوا بيلاطوس أو أنت أرجاوي بأنت من تتكون سمع لا إلى زبسي واسمان السيف وزكماك أرجاوية وأي كون سمع زين بلا بصدق وأوصى وتأرجاوي ويبيلوا إن زيبكي أو زي يدلوا موت لزبسي اسمه سعر هكا ويبيلوا بيلاطوس بأوفو سعر وأوصى أرجاوي ويبين زهر لوكا أنا بهاجر بيتانيا نبرة بسيز يسمو الأزار بهية دوايا وموت وأنا كنسكو وكبركو ومدهر ربو موال مسا يسوع هذا مكابرو بألة سنبت وصوّوا بأبيه قال ويبيلو الأزار تنس أموتان ونأه بيه ووسأه بيه الأزار هيا ونصركو أنا بأنتين زيد هوس إسيه واستمك أبر الأزار وأسيانوكوس يناس يا زي وزن واستمك أبر ويبيلو أيهود لبيلاطوس من تتفكر سمع زي فدفت إمزه وأوسع بيلاطوس ويبيلو أو حزب أيهود أنسى يركب كل إلى زب أسيد جاية زفتها لأليه فتحامات وسمعيه كل نجار زعم سايكم مهاب سمعت أنسى قبل بنتي أهو كموت أملاك وصاره أيهود سبيها ويبيلو منو زيبل يدلوا موت يكون كأركول كسر نجوس وبهتوس على أيهو أنت اسم سمير رؤسا نجوسه ينتهو وبهجموا لنجاس يدلوا موت لذات سامية نجوسه زي إكونت لتمنجزت وأوسع بيلاطوس ويبيلهم لكم زنا لمت ونفتح لكم للا كل أمات أحدا سوران وحلو استبيت موقه زسمو باربان تفقدنا أحيوا لكم ومما ليسوع زيبلو وكريستوس ويبيلو كلهم أحيوا لنا بربانها وسكلوا ليسوع وأنفروا إديوهم لا اللي هو يبيلو دمو ليسوع يكون لا علينا ولا على ولدنا سهلوا مرتي حالهم زين لا علم علم مصحف الديسكليا زأبوينا حواريات بركتهم يحلوا مسلو كلنا لعلم ألم أمين
وليليت أوسئوا ووسدوا هبهنا همه لك أيافا لك كاهنات وجبروا لأليه بزوها أكي وأقبئوا هب بيلاطوس مكنن رومي وأميها أرب إلتا وأستواديوا ببزوه ببزوه جبر زي مفتو لجبير وسميعو زنت بيلاطوس مكنن رومي يأمنهمو الله يبيلومو يركبكو بلايليهو لزب السي جيكاي بزي موت وأمزي أمسؤولوتو كليئتا سمايتا اللي يبلو وينبو حسيتا لإلى كريستوس وعيمر بيلاطوس كما يحابر سمعامو وأنتم مسا وأمنتو سا يتاميتو ومكرو نجر زيافر هو لبلا بزيافر هو لبيلاطوس ويبيل وزب سي يرسي رأسه نجوسا ويكلأن لنجوس تكنيو حسو وفتح عليه أمسا كله ويبيلو سكله فما يتفتسم لعليه قال نبي زي بيت تنسو لعليه سمعت أمسا وزي أمر نبابو لعليه وفديوني اتشيت هي انت سنايت وكعيب يبي عقتوني كلابات بزهان وأهازو مهبروم لا أكيان وصوب سئنا بيلاطوس أدهنوتو لإيسوس بأنت فرحاتهم لا يهود مكرا يكبر فقادهم لهذب اسمك قديمو سمع كونا بيلاطوس ويبيع البو زركبكو بوتو جاي بزي موت وأيهود السا أكيان سكالو دي بأس مسأل وروم السا بومو سرعات ويقتلوا وإيمن نهيز أن بلا يتموع بفتح بهاب مكنن وبهتو هرا ساقرات نسأوه لأجزي يسوس أجزي آسبهات العالم علم أمين درسان وتمرت أبوين هواريات قدسان زماهارونا ووئتو جيجي سبهو لأجزي يسوس وزأروه وأبسهو هبا أودا كست زما كننا بيلاطوس كما يفتهو فتح موت لعليهو ووئت إلات عرب نك بعل فاسيكا زي يقبروا أيهود وصبري وبيلاطوس لأجزي يسوس أنكر امرأيو اسمه كلنتاهو برهان ويعودو حيل وسبحات ويبيلو بيلاطوس أينو هاتيات زقبركا وكلهم حزب أيهود أنكروك ويسالوك لإليك ويتصرفوك وأنا أرئيوك معراويت يتأهر لإليك ويبيلو فو تسعلني بزي نجر ومنو سمع زي كون لعليه بأنت هاتيات وإيه حسد واستعفوية وبأنت زي مسايكو كما إزور أنا هاتيات بأنت زي وومو سيدان وأوسع بيلاطوس ويبيلو بي سلطان اقتلك هي وأهيوك هي ويبيلو زي يسوس ام ايتي لك سلطان تقتلني وتهيوني اسمع يتوهب لك ام سماي اما يتوهب لك ام سماي وبأنت زي مسايكو انا كما فتسم ذا صحوف بأنتي آية ويهودا قويمو يسمى زي يتناقروا بحزب أيهود ووقتو راد زي بل ويستي مثله زي أقبؤو ومتأو لموت وصبحا خور يهودا واستبيتو ونسعى ثلاثة برورة وأقبأ لومو لليك كهينات ومصاحفت ويبيلومو نسوء برركمو وهدقوا لإيسوس ويبيلوه إن نس نهنا
نهنا لا أنت نسؤه لسيت أدم وصوب عابيوه أقوه وقدفوه وستبيت مقدس وهازنا وهو رعب سمسكال هاب وتهانك وموت واستجهنم زل علم علم ويبيلومو بيلاطوس لأيهود تسألكوا وعلبو زركبكو جاي بزي موت هدقوا ناهيو دمنصوها ويتاقبوا لأيليكمو ووقتهم ليك أنا كائنات وصحفت وأبيت أيهود كله ويبيلوا دمو لأيلينا ولا ولدنا وأنت فتح موت لأليه اسمه وقته إدونا وصارنا وإن سمى من يهو وكايب أو صومو بيلاطوس لأيهود ويبيلومو لوقته هيروس بوتو سيمت رابئة إد واستزنتو هجر أركيلا وسني ووقتهم لايكان امتحيت منجست كيسار وأنسى يفره زين ولا مكره وقتهم تأجسوا نستيتا ونوسدوا لإيسوس هابي هيرودس كما يرأيه ويتنقر مثله اسمه أمجون دوي موالي يفكد يرأيه ويهتته وأنا كل حبيه كما يأتد جائز اما إكلينا ووقته جزيمت لأحدو مد هرا وأبصه وحب هيرودس يوما رابئة إد وسبريو هيرودس أستعصب وأنكر سن رأيو ولا هيجسو ووقته قدامي سمع أم حزب أيهود إلا مهوران أوريث موسى كما وقته إيسوس نجوس أيهود حلوه لهيرودس حزن لا إلى إيسوس اسم أجزي إيسوس يستماثله بأمثال أنسل وصوب جبع واستئديه فكذا كما يقتله وعززه لحره يثبت قوة بتبتعبيه اسكي وهز دم لا إلى مدر كما ماي وأمزعك بقوة وألبسوه كيها لبسا لمدهن ومتقوه لبيلاطوس مكنن إذا يبلو يدلوه موت وصوب أبصهوه لأجزي يسوس رئي قصاه زنا بأنت كسفات ذاك أصفو هيروس وحزن أبي حزن بلبو وصحف بيلاطوس مصحف ملئكت هاب هيروس زيبل أنا أنقرك بأنت زنتوس عدك زيبلو إيسوس أها زو أيهود وأمسعو هبيه كما افتح لعليه فتحموت وأنا هتتكو بهج أيهود وأريد سلسته جزيه وعلبو زركبكو جاي بزي موت ولا أما فقدك نهدقو ونهيو وأمني يتفقد نهدقو أنا نسوه امدما زنتو صادق وصوب أنباب هيرودس ونتصرى مصحف ملئكت بيلاطوس كايب مصحف وإتوني ملكت إن زيبل أنا أستعصب فتحة أو بيلاطوس مكنن وأنت ستفك تاهي بأسيام مسا ولو إتو يدلوه موت آمان إياك أيهود هبيك وإتو يبل والإجزابير وأنا نقوس ويفك نبيرة هذا منبر منات زمسافنت ووقتهم أبيت أيهود زي استوادي وهبيه بأنتياهو كما وقتو يأزز يهابو تبهت لكيسار لا نسى البنا نقوس أن بلا كيسار سمايك نو بأسي زي رسي رسو أملاك أن بلا سب ويفكر يكون أجزابير ها وأنت أقبل لومو يسكلوا وصوبا أنبابا بيلاطوس مصحف هيرودس سيبل هاومو لإيسوس يسكلوا
حزن بيلاطس أبي حزن سهيلو ومرته يهلو مثل كلنا لعلم علم آمين. لا سماي دامتا وزيامر نبابو لا ديناه لقينا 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 لقينا
መድኃኒነ ኢየሱስ ክርስቶስ ተዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ክርስቶስ ኩሎ ጊዜ ኩል ጊዜ መሐረና ኩል ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ጾምና ጸሎትና ስግዳና ተቐበለልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክን ብሕሊና ድንግል ስጋ ኮን ድንግል ኣደ እግዚአብሔር ቤታ ሰራዊት ሰላም ለኩን ስኺኻብን ስግራት የኺ ረኸርሶም ብሩኽ እዩ ኦ ምልተጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ንኣ ወንጌለ መንግስት ወፅድቆ ዝኣውፈየና ኣውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ ኣውሎጀ ችርየስ ኦጎይታ ካብ ወንጌል ማቴዎስ ወደ መዝሙረን ሐዋርያን ዝንገል ቃል ባርኽ ንክብረ መንግስትን ዘለዓለም ዓለም ክብርን ምስጋና ንዑ ይኹን ወንጌል ማቴዎስ ምዕራፍ 27 ካብ ፍቕዲ 1 ክሳብ 14 ምስ ወግሐ ኩሎም ሊቃነ ካህናትን ሽማግለታት ህዝብን ንኢየሱስ ክቐትልዎ ተማኸሩ ኣሲሮም ወሰድዎ እሞ ንጲላጦስ ነቲ ገዛኢ ኣሕሊፎም ሃብዎ ሽዑ እቲ ዘተሓዞ ይሁዳ ንኢየሱስ ተፈሪድዎ ምስ ኣየ ተጣዒሱ ንጹህ ሰብ ንሞት ኣሕሊፈ ብምሃበይ በዲለና በለ ነቲ 30 ቅርሺ ብሩር ናብ ሊቃነ ካህናትን ሽማግለታት ህዝብን መለሶ ንሳቶም ግና ንሕና እሞ እንታይ ገዲስና ባዕልኻ ትፈልጥ በልዎ ንስ ኸዓ ነቲ 30 ቅርሺ ብሩር ናብ ቤተ መቕደስ ደርቢይዎ ወፀ ከይዱ እውን ተሓንቀ እቶም ሊቃነ ካህናት ግና ነቲ ገንዘብ ወሲዶም ዋጋ ደም ስለ ዝኾነ ኣብ መቐበል ምጽዋት ከነእትዎ ኣይግባእን እዩ በሉ ተማኺሮም ከዓ ብኡኡ ንመቃብር ኣጋይሽ ዝኸውን ግራስ ሰራሕ መሬት ዓደጉሉ ስለዚ እታ ግራት እቲኣ ክሳዕ ሎሚ ግራት ደም ትበሃል ኣላ እቲ ብነቢይ ኤርምያስ ነቲ ደቂ እስራኤል ዋግኡ ዝገምገምሉ ዋጋ እቲ ክቡር 30 ቅርሺ ብሩር ወሰዱ ከምቲ እግዚኣብሔር ዝኣዘዘውን ንግራት ሰራሕ መሬት ሃብዎ ኢሉ ዝተነግረ ቃል ተፈጸመ ኢየሱስ ኣብ ቅድሚ እቲ ገዛእ ቆመ እቲ ገዛእ ድማ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ኢየሱስ ከዓ ንስኻ እኳ ባዕልኻ ትብል ኣለኻ በሎ ሊቃነ ካህናትን ሽማግለታት ህዝብን ክኸስዎ ከለዉ ድማ ሓንቲ እኳ ኣይመለሰን ሽዑ ጲላጦስ ብክንደይ ነገራት ኣብ ልዕሌኻ ዝምስክሩ ከም ዘለዉ ዶ ኣይትሰምዕን ኢኻ ብሎ ኢየሱስ ግና እቲ ገዛኢ ኣዝዩ ክሳዕ ዝግረም ሓንቲ ቃል እኳ ኣይመለሰን ሰማይ ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ኩርሰን ደቀ መዛሙርቱ ወጸቢሖ ተማከሩ ወጸቢሖ ተማከሩ ሊቃነ
ካህናት ሊቃነ ካህናት ለኢየሱስ ዲበ ዕፀ መስቀል ይስቅልዎ ለኢየሱስ ዲበ ዕፀ መስቀል ወጸቢሖ ተማከሩ ሊቃነ ካህናት ይስቅልዎ ለኢየሱስ ዲበ ዕፀ ወጸቢሖ ተማከሩ ሊቃነ ካህናት ይስቅልዎ ለኢየሱስ ዲበ ዕፀ መስቀል ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ወንጌል ማርቆስ ምዕራፍ 15 ካብ ቁጥሪ 1 ክሳብ 5 ምስ ወግሐ ብኡብኡ ሊቃነ ካህናት ምስ ሽማግለታትን መምህራን ሕግን ብዘሎት መጋባእያን ምኽሪ መኸሩ ንኢየሱስ ኣሲሮም ወሰድዎ ሓሊፎም ከዓ ንጲላጦስ ሃብዎ ጲላጦስ ድማ ንኢየሱስ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ ንሱ ከዓ ንስኻ ባዕልኻ እኳ ትብል ኣለኻ ኢሉ መለሰሉ እቶም ሊቃነ ካህናት ድማ ብብዙሕ ነገር ከሰስዎ ንሱ ግና ኣይመለሰን ጲላጦስ ከዓ እንሆ ብኽንደይ ነገር ይኸስኻ ኣለዉ ሕኳዶ ሓንቲ ነገር ኣይትምልስን ኢኻ እናበለ ደጊመ ሓተቶ ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን እትሰምዕ እዝኒ ዘላቶ ይስማዕ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት ወአፋ ለኢየሱስ ወወሰድዎ ይስቅልዎ አውፅእዎ አፍአ ለኢየሱስ ወወሰድዎ ይስቅልዎ ወጸቢሖ ተማከሩ ሊቃነ ካህናት አውፅእዎ አፍአ ለኢየሱስ ወወሰድዎ ወጸቢሖ ተማከሩ ሊቃነ ካህናት አውፅእዎ አፍአ ለኢየሱስ ወወሰድዎ ይስቅልዎ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ወንጌል ሉቃስ ምዕራፍ 22 ካብ ቁጥሪ 65 ክሳብ 71 ምድሪ ምስ ወግሐ ዓበይቲ ህዝብን ሊቃነ ካህናትን መምህራን ሕግን ተኣኪቦም ንስኻ እቲ ክርስቶስ እንተኾንካስ እስከ ንገረና እናበሉ ናብ መጋባእዮኦም ወሰድዎ ንሱ ከዓ እንተነገርክኹም ኣይትኣምኑንን እንተሓተትኩም ድማ ኣይትምልሱን ኣይትፈትሑንን እውን ኢኹም ወዲ ሰብ ግና ካብ ሕጂ ኣብ የማን ሓይሊ ኣምላክ ክቕመጥ እዩ በሎም ኩሎም ከዓ እምበኣርከ ንስኻ ወዲ ኣምላኽ ኢኻ በልዎ ንሱ ከዓ ኣነ ከምኡ ከም ዝኾንኩ ንስኻትኩም እኳ ትብሉ ኣለኹም በሎም ንሳቶም ከዓ በዓላትና ካብ ኣፉ ካብ ሰማዕና ኸደጊም እንታይ ምስክር የድልየና በሉ ሽዑ ኩላቶም እቶም ኣብኡ ተኣኪቦም ነበሩ ተንሲኦም ንኢየሱስ ናብ ጲላጦስ ወሰድዎ ንሳቶም ከዓ እዚ ንህዝብና ከስሕቶም ንቄሳር ግብሪ ከይግብሩ ከዓ ክኽልክሎም ባዕሉ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኸብናዮ እናበሉ ክኸስዎ ጀመሩ ጲላጦስ ከዓ ንስኻ ንጉስ ኣይሁድ ዲኻ ኢሉ ሓተቶ
نسدمان السخاك وابعلخات بلالو خيل ملسلو ጲላጦስ ድማን ሊቃነ ካህናትን ነቶም ህዝብን ኣብዚ ሰብኣይ እዚ ሓንቲ በደል እኳ ይረኸብኩም በሎም ንሳቶም ግና ካብ ገሊላ ሒዙ ክሳብ ኣብዚ ኣብ ዘላ ይሁዳና መሃረን ህዝቢ የባዕዳሎ እናበሉ ኣገርገሩ ጲላጦስ ከዓ ገሊላ ክብሉ ምስ ሰምዐ ገሊላ እውን ተኮይኑ ሓተቶ ካብ ገዛት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ ንሱ እውን በታ ቅነቲኣ ኣብ ኢየሩሳሌም ነበረ ሄሮድስ ብዛዕባ ኢየሱስ ብዙሕ ነገር ሰሚዑ ስለ ነበረ ካብ ነዊሕ እዋን ሒዙ ክርእዮ ይደሊ ነበረ ንሱ ዝገብሮ ተኣምራት እውን ክርኢ ይምነ ነበረ እሞ ምስ ረኣዮ ኣዝዩ ተሓጎሰ ብዙሕ ነገራት ከዓ ሓተቶ ንሱ ግና ሓንቲ እኳ ይመለሰሉን ሊቃነ ካህናትን መምህራን ሕግን ከዓ ደው ኢሎም ብብርቱዕ ይኸስዎ ነበሩ ሄሮድስ ድማ ምስ ገላውኡ ኮይኑ ኣቃለሎን ኣላገጸሉን ጽቡቕ ክዳን ክብሪ ኸዲኑ ከዓ ናብ ጲላጦስ መሊሱ ሰደዶ ጲላጦስን ሄሮድስን ቀደም ጽልኢ ነይሮም ሲ በታ መዓልቲ እቲኣ ተፋቐሩ ሓንቲ እኳ ካብ ኦሪት ወይ ነቢያት ካብ እትሓልፍ ሰማይ ምድርን ክሓልፍ ቀልል በለ ጐይታ ንደቀ መዛሙርቱ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት ለኢየሱስ አውጽእዎ ለኢየሱስ ወመጠውዎ ለጲላጦስ ወመጠውዎ ለጲላጦስ ወጸቢሖ ተማከሩ ሊቃነ ካህናት አውጽእዎ ለኢየሱስ ወመጠውዎ ወጸቢሖ ተማከሩ ሊቃነ ካህናት አውጽእዎ ለኢየሱስ ወመጠውዎ ለጲላጦስ ቅዱስ እግዚአብሔር ጽባኦት ፍጽም ምሉእ ሰማያቶም ምድረ ቅዱሳተ ስብሐቲከ ሽዑ ወንጌል ዮሐንስ ምዕራፍ 18 ክሳብ 40 ሽዑ ንኢየሱስ ካብ ቀያፋ ናብ ቤተ መንግስቲ ወሰድዎ ንጉሆ ድማ ነበረ ንሳቶም ግና ድራር ፋሲካ ክበልዑ ስለ ዘለዎም ምእንቲ ከይረኽሱ ናብቲ ቤተ መንግስቲ ኣተውን ስለዚ ጲላጦስ ናብኣቶም መጺኡ ኣብ ልዕሊ እዚ ሰብኣይ እዚ ዘለኩም ክስኸ እንታይ እዩ በሎም ንሳቶም ድማ እዚ ገባር ክፉእ እንተዘይከውንሲ ናባኻ ኣይመምፃናዮን ነርና ኢሎም መለስሉ ሽዑ ጲላጦስ ንስኻትኩም ውሰድዎ ከምቲ ሕግኹም ጌርኩምን ፍረድዎ በሎም ኣይሁድ ከዓ ንኣናስ ንሓደ እኳ ክንቀትል ከቶ ይተፈቕደልናን በልዎ እዚ ከዓ እቲ ኢየሱስ በናይ ሞት ክመውት ከም ዘለዎ ከመልክት እዩ ዝበሎ ቃል ምእንቲ ክፍጸም እዩ ጲላጦስ ከም ብሓድሽ ናብ ቤተ መንግስቲ ኣተወ ንኢየሱስ ፀዊዑ ከዓ ንስኻዶ ንጉስ ኣይሁድ ኢኻ በሎ ኢየሱስ ድማ እዚ ትዛረቦ ዘለኻ ካብ ባዕልኻ ዲኻ ትዛረቦ ዘለኻ ወይስ ብዛዕባይ ካልኦት ነጊሮምኻ እዮም ኢሉ መለሰሉ ጲላጦስ ከዓ ኣነ እሞ ኣይሁዳዊ ዶ ኮይነ ህዝብኻን ሊቃነ ካህናትን እዮም ናባይ ዘምፁኻ እንታይ ገርካኣኻ ኢሉ ሓተቶ ኢየሱስ ከዓ መንግስተይ ካብዚ ዓለም እዚኣ ኣይኮነትን መንግስተይ ካብዚ ዓለም እዚኣ እንተትኸውን ብኣይሁድ ከይትሓዝ ገላወይ ምተዋግእሎ ይነሮም ሕጂ ግና መንግስተይ ካብዚ ዓለም እዚኣ ኣይኮነትን ኢሉ መለሰ ጲላጦስ ድማ እምበኣርከስ ንስኻ ንጉስ ኢኻ በሎ ኢየሱስ ከዓ ንጉስ ምዃነይ ንስኻ እኳ ትብል ኣለኻ ኣነ ንሓቂ ክምስክር እየ ተወለድኩ ምእንቲ ዝውን እየ ናብ ዓለም ዝመጻኹ ወገን ሓቂ ዘበለ ኩሉ ከዓ ድምፀይ ይሰምዕ እዩ ኢሉ መለሰሉ ጲላጦስ ከዓ ሓቂ ኸንታ እዩ በሎ እዚ ኢሉ ከዓ ከም ብሓድሽ ናብ ኣይሁድ ወፂኡ ኣነስ ሓንቲ በደል እኳ ኣይረኸብኩሉን እንተኾነ ንኣኻትኩም በብፋሲካ ሓደ እሱር ክፈትሓልኩም ልማድ ኣለኩም
እምበኣርሲ ነዚ ንጉስ ኣይሁድ ክፈትሓልኩም ትደልኢኹም በሎም ሽዑ ንሳቶም ከም ብሓድሽ ንበርባን ደኣምበር ነዝስ ኣይንደልን እናበሉ ጨደሩ በርባን ግና ከታሪ እዩ ዝነበረ ብወዲ ዝኣምን ናይ ዘለዓለም ህይወት ኣለዎ ወጸቢሖ ተማከሩ ወጸቢሖ ተማከሩ ሊቃነ ካህናት ሊቃነ ካህናት አውፅዎ ለኢየሱስ አውፅዎ ለኢየሱስ ወነበረ አውደ ሶብየሃ ወነበረ አውደ ሶብየሃ ወጸቢሖ ተማከሩ ሊቃነ ካህናት አውፅዎ ለኢየሱስ ወነበረ አውደ ሶብየሃ ወጸቢሖ ተማከሩ ሊቃነ ካህናት አውፅዎ ለኢየሱስ ወነበረ አውደ ሶብየሃ ድረ ወንጌል በዕለተ ዓርብ እምግብረ ሕማማት ቅድስት ዘይትነበብ ተጋቦ ሊቃነ ካህናት ውስተ መካኖ ገብሩ ፍትሐ በእንተ መድኃኒነ ከመ ያግብእዎ ሀበ ጲላጦስ ከመ ይስቅሎ ወይሁዳ አሰሶ በርእየ ዘኮነ ነስሐ ላዕለ ግብሩ ወአግብአ ብሩረ ሀበ ሊቃነ ካህናት እንዘ ይብል እስመ ንጹሐ አቅተልኩ አነ ውእቱ እንበለ ፍትሕ ወዝኩ ሃነቀ ነፍሰ በርእሱ ወፈጸመ ጌጋየ በዲገ ጌጋዩ ወነስኡ ሊቃነ ካህናት ብሩረ ወተሳየጡ ገራይተ ለባሃዊ ከመ ይትፈጸም ዘተብለ በእንተ 30 ብሩር ሴጡ ለንጹሕ ወአቀምዎ ለኢየሱስ ቅድመ ጲላጦስ ወተስእሎ ለኢየሱስ እንዘ ይብል እስመ አንተ ንጉሥ አውስአ አንተ ትቤ አው ካልእ ነገረከ ኦ ጲላጦስ በእንተ መንግሥትየ ወአስተዋደይ ወላዕሌሁ ብዙሕ ወእያውስአ ብሩክ ወይ ምንተን ወይ ብሎ ኢትሰምዕኑ ስምዐ ዝንቱ ህዝብ ወኢከሰተ አፍሁ ከመ ይበል ቃለ ወአንከረ መኮንን ፈድፋደ በእንተ አርምሞቱ ወጽማውየሁ ወፈይከስት አፍሁ በግዕ ዘመጻ ከመ ያትት ኃጢአተ ዓለም አስማዐ በእንቲአሁ ኢሳይያስ እስመ ፍትሑ ትትነሣእ ከመ በግዕ ተፈጸመት በእንቲአሁ ኢሳይያስ ዮም ዛቲ ትንቢት በማእከለ እስራኤል ይበኩ ይበላዕሌች ወልድች ዮም ኢየሩሳሌም ዘቀተልች ነቢያተ ኢኮነ ውእቱ ነቢየ አላ አምላክ ዘደሙ ይደመስስ ጀጋይ ክርስቶስ መድኃኒነ መጻ ወሃመ ወሕማማቲሁ አድኃነነ ተግሳጽ በዓርብ ነግዘ ይትነበብ ነዋ አእመርነ ይእዜከ ከመ ሐሲሰ ትምክሕት ወሲመት ወፍቅር ምግባራት ዓለም ምክንያት ኢት ለኩሉ እኩይ ወታወርድ ውስተ ሲኦል ንትዓቀብ እችኦ ፍቁራንየ ከመ ኢይትረከብ እሙሴትነ ብእሲ መስተሃምም ወኢጽልወ ወኢአላዊ ሕግ ትሩፍ ከመ ኢንደቅ ሀበ መካንሃ አብ ሪእኩምኑ እለተወልድ በምዕዳን ወተጸለሉ በደመና ወኮነ ሎሙ መንግሥት ወትንቢት ወመስዋዕት ወቁርባን ወሰሚዐ ነገረ መለኮት ወሰበ ኢተእህዙ በሕጎሙ ወኢተወክፉ ትእዛዘ እግዚአብሔር ወይሆሩ በፍኖተ ርትዕ ወፎ አኦሮሙ ትምክሕቶሙ ወአስከሮሙ ሲመት
وتعقب بابن اكفت وودكو سمر بابت سيطان اسمه آلوة إزاز እግዚአብሔር ምክንያት ኢትለ ኩሉ እካይ ስማ ዘይቤልኡል እንዘይ ወቅስ ድቀተሙ ይቤ ከመዝ እንዘይ ዘልፈሙ ወለእማ አንትሙ ኢሰማኢኩምኒ ወኢገበርኩሙ ትእዛዝየ ዘንተ ወአለኩሙ ኩነኔ ወኢአቀብኩሙ ኩለ ትእዛዝየ ወአብጠልኩሙ ኪዳንየ አነሂ እትቤቀለኩሙ በዘ ከመዝ ወእመጽእ ሀቤኩሙ ፍጥነ ኃጢአ ፍርያት وزلقاسي وعقبة وصلع زي يحمم عينمو وزي سلب نفسهم ويزروا زرعهم لكنتو ويبلعوا إلا صب وامو وأفينو دبيهم معاتيه اسمي ودوك معك لسأرامو ويقرروا لألا يسألوا وامو وينتو انزع الوا إذا يسد دامو ولا أما يسموا تأزازي امدهر زي أنا ويسك سبعة بكال زازي أهو لا إله حتاويهم وصبر تأبيتا لبامو وأريس يالا سماي حسينو بمال التهامو ولا مدرني برت بماتهم ويكونا فنا وهم لكنتو وأي توسك مدرمو هاي لو أيهم أسوا مدرمو فريه ولا أمهر أمنتو قدما ويسامو تأزازي أكسفمو 7 سفتاتك على أنا دي حتاويهم وفينو لعليهم عروي زي بلعمو ويقتلمو ويقول لهم انسسهم ويعمسن في الناويهم ولا أما يتجسسوا بزنتو وصنعوا ديبا طويتهم إذا بتموا بسبعتو زبطتا ديبا هتقويهم ومله دبيهم سيفا وأتبك علم اسكيت مزبر هاجرمو وفنها بهم رهابا وعاقبوا أمو واستأدت أرمو وعاتصب لعليهم سسائلتهم ويبلوه بمسفرت ويسعقبوا ولا أما يسامقوا كنانية وصانوا ديبت أبويتهم آناني أهور مثلهم وطوايا وأما كرموا 7 إصفاتات ديبات أويهم اسكيبلوه سقاول دمو وعوالدهم وأمزبر أهوريهم وأماسن زوستا إداويهم وتاسقر رمو نفسي وأفرس مقدسهم ويتوكف قربانهم وإياتكن معزاتانهم وأت قاطع ديبا مدرمو اسكاي فرهو صارمو بزنتو نجار وينبرو ساغريهم وأزروهم وستعيزا ولا إلا تعرفوا ومنهم وستعجر ودي وستيتمو فرحات من صارمو ويتعوقوا كما زينت ويجوي باوستقينات وسبعي تميتوا أكيامو وينسوا مجاهم ويجبروا فقعد أجزئهم ودق بقسموا وتفسم لعليهم زنتو كله ذات بلا ولا أمني أيمركو أو فقرانية كما إلا تعدوا تأزاز أجزاء بيردل ومزنتو حقل الصبي دل ونشان تميت مجاعين وننقع مع شتنا ونفرح يمكن أن يهول أجزينا كما نتولى بس أجهول التصفات وأكوتيت العالم علم أمين صلاة السمون أمداوي وزئي إياس كريستوس زأسرك وسودك هبا أسألك كهنات سرني وسحابنس كهبا أسألك مهيوي وزئي إياس كريستوس زتا أسرك إنزا أنت أساريهم لأمكات ولا الأولويات قالك سرني بفكرك كما اسأل زنت علامة ورسياني أتلو علامة قدوسة وأتقدس بك قدوسة قدوسان وزئي يسوع كريستوس ذات أثر كمثل عمد إسرني بفكرك وأندت للبي بإساتك وفتحون لما تعكفتي أم كله فتوتات زنتو عالم كما أبصح بك وكنني ليتا قرنا مدهانيت أوغزئي يسوع كريستوس ذات أثرك كما تدهن لأدم ما أسر موت فتحني ما أسر فكر زنتو عالم وأسرني بفرق هذا العالم أوغزئي يسوع كريستوس زوقامك كرم بيلاطس أكمني بكرميك زين ولا نور أنت وأتهياو وقدوس أوغزئي يسوع كريستوس زوقامك كما يفتح بك بيلاطس كروبيل وسرافيل يسجدوا كرم أبيك
وفوقهم كقدم الهبت أديك كما يفتح لعليك سبحات لك وسبحات لتتناك وغزئية يسوع كريستوس هابني منفسة تتناك أنت إتي سقاوية أملاكاويت من تصنع زابية كريستيان زيان من تخلم باسم قدسان أبوتاتنا تسمي أبيات كريستيانن من تقداماتن أوشت أنزنبرو أرقوتن من تحلوا من العالم من እግዚአብሔር ካብ ኩሉ ክብሉ ወመን ዓናውን ሓጢያትና ከሓድገልና ጸልዩ እግዚኦ ተሳሃለን እንት ተማብዛ ቦታ እዚኣ ዘለው ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትና ናሓትናን ምእንቲ ቶም ኣብ ኩሉ ቦታ ዘለው ሕሙማትን እግዚአብሔር ንዓና ንዓታቶምን ሰናይ ነገር ገብረልናን ህይወትን ብጥዕናን كحلوالنا حتياتنا كحرقلنا تصليو እግዚኦ ተሳሃለን انتم بمدر بدان بحرم بعيرن بافلاقاتن بقلاياتن بكل خالق مقدون زقعزو ابوتاتنا نديتاتنا نحواتنا نحاتنا እግዚአብሔር كمرحة እግዚአብሔር بقول مقدو كمرحمن بحقوسن فساننا بعدم كتومن نعناون حتياتنا كحرقلنا تصليو እግዚኦ ተሳሃለን انت فراقروم فراوامن وينتاتن انتتي أب كل عالم زلوا فراز فرق صواتن እግዚአብሔር كبارخون كبزهم بزي قلت فات كفرينا عنا ونحاتياتنا كحرقلنا تصليو እግዚኦ ተሳሃለን ክርስቶስ أملاغنا محرتن فقرن كبنان البقزاتن ديانن كل ساعة بسناي نقر كرحرحلنا عنا ونحاتياتنا كحرقلنا تصليو እግዚኦ ተሳሃለን انت مبكر እግዚአብሔር مرح قرن مسافنتم مكاننتن سراويتون እግዚአብሔር بسلام حليكم برمون بيت كريستيان سناي نقر كحسبوا من عنا ونحاتياتنا كحرقلنا تصليو እግዚኦ ተሳሃለን انت بقنات امنا زعرفوا بوتاتنا نديتاتنا نحواتنا نحطنا كابتم قدامات ابوتاتنا لكان باباسات ابيسكوباسات كساوستن دياقوناتن منكوساتن حزباويانن كم محبر كريستيان زعرفوا كلهم እግዚአብሔር نفسهم كعرفن كمحرمنا عنا ونحاتياتنا كحرقلنا تصليو እግዚኦ ተሳሃለን انت حدث امنتي كريستنا حزبنا እግዚአብሔር كبارخون كسا مودات السنفاس بقنات هايمانت كسنعمن نعنا ونحاتياتنا كحرقلنا تصليو እግዚኦ ተሳሃለን انت سلام انت قدس بقوا احوالي زقومت بيت كريستيان انت مدحان حزبهم انت حلوة كل بوتان نعنا ونحاتياتنا كحرقلنا تصليو እግዚኦ ተሳሃለን انت قدوس ابونا انطونيوس كعرفلنا انت هوتون نبرتون نبصوب اباسنا بمقاريسهم بهوت حلي نوح زمن اما نبرس بكتم كصنعوا من عنا ونحاتياتنا كحرقلنا تصليو እግዚኦ ተሳሃለን انت زعما حبرنا كلهم كنعم نزلهم محبر زب كريستيان እግዚአብሔር كحلوا من سلام كفصموا من عنا ونحاتياتنا كحرقلنا تصليو እግዚኦ ተሳሃለን انت توم كاب سبن كاب انسسانا بقدس بيت كريستيان مبازو قربو እግዚአብሔር كبارخو من كصنعوا من كردوا من عنا ونحاتياتنا كحرقلنا تصليو እግዚኦ ተሳሃለን انت كلهم توم بيت كريستيان سناي نغر زحاسو سباتن من تتماب كل بوتا نكون نغر زدخمن كون ሃይማኖት ዘለው من እግዚአብሔር كبارخو من عصبام كوبمن محرت ابعتهم قبرن عنا ونحاتياتنا كحرقلنا تصليو እግዚኦ ተሳሃለን انت توم قربانن عطانن زيتن زلبو مصحفتنا قحبيت مقدسن زوبو ابزحاشه اب يرسالم سماويت حسبهم كخفلم عنا ونحاتياتنا كحرقلنا تصليو እግዚኦ ተሳሃለን انت توم حبيت بوتاتن لقاونت بيت كريستيان ذكرنا زبلنا كنذكرهم زعززنا نفسه كبب بسوم እግዚአብሔር كبارخون اب قدم غزاتن مكانتن سب سلطان فقر كبو من عنا ونحاتياتنا كحرقلنا تصليو እግዚኦ ተሳሃለን انت دعاتن مساكين مبلتاتن زغتاماتن ጭንቋትን ሱና ሰባትን ዘርኦ حرستن زشطن زقدغنا بكل ቦታ ዘለው شغرا ሰባትን እግዚአብሔር كمحرم يقرب لله من عنا ونحاتياتنا كحرقلنا تصليو እግዚኦ ተሳሃለን انت توم ابيت ما سرت ساعين ጭንቆን عدم حديقم تسدنا مركز زلون
مأسر سيطان تأسرون እግዚአብሔር ካብ ኩሉ ክፉእ ቀድሕኖምን كمحرمنا عنا ونحطياتنا كحد قلنا صليو من تقول لهم توم نفسهم محرت من تقرقوا بزقدس بيت كريستيان زي أتاكو بسوات كنت فهم محرت እግዚአብሔር أملاخنا خرقوا عنا ونحطياتنا كحد قلنا صليو من تقول لهم ذكرنا زولنا بصلتنا خنذكرهم زعزوزنا እግዚአብሔር بسنا نجر كذكرهم من كمحرمن حتياتنا قرغ لنا نصليو انت زاسو من زي እግዚአብሔር كفصمنا فتنا صلا كرقلنا نفساتنا خدحنن محرت كبنا حتياتنا كسريلنا نصليو እግዚአብሔር من تقرقلنا كمرنا صلتنا عندما نقبلنا زفاسيكا زي بسلام كفصمنا بفصم في السهان حقوسن برهان تنسايو كرينا نعنا ونحطياتنا كحرقلنا صليو እግዚአብሔር من تغرغرالنا كمهرنا صلتنا عندما نقبلنا زفاسيكا زي بسلام كفصمنا بفصم حقوسن في السهان برهان تنسايو كرينا نعنا ونحطياتنا كحرقلنا صليو እግዚአብሔር من تغرغرالنا كمهرنا صلتنا عندما نقبلنا زفاسيكا زي بسلام كفصمنا بفصم حقوسن في السهان برهان تنسايو كرينا نعنا ونحطياتنا كحرقلنا صليو ክርስቶስ አምላክነ ዘመጻ ወሃበ በእንቲአነ በሕማማቲሁ ንሰብሖ ወናልስሞ ህቡረ እስመ ውእቱ ገብረ መድኃኒተ በቤሳይ ኪርያላይሶን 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 እብነ ዲናይ ኪርያላይሶን ኪርያላይሶን እብነ ዲናይ ኪርያላይሶን ኪርያላይሶን ታኦስናይ ኪርያላይሶን ኪርያላይሶን ታኦስናይ ኪርያላይሶን ኪርያላይሶን ማስያስናይ ኪርያላይሶን ኪርያላይሶን ማስያስናይ ኪርያላይሶን ኪርያላይሶን ኢየሱስናይ ኪርያላይሶን ኪርያላይሶን ኢየሱስናይ ኪርያላይሶን ኪርያላይሶን ክርስቶስናይ ኪርያላይሶን ኪርያላይሶን ክርስቶስናይ ኪርያላይሶን ኪርያላይሶን አማኑኤልናይ ኪርያላይሶን ኪርያላይሶን አማኑኤልናይ ኪርያላይሶን ኪርያላይሶን ተስቦታናይ ኪርያላይሶን ኪርያላይሶን ተስቦታናይ
ላይሶን እብኖ ዲናይ ኪርያ ላይሶን ኪርያ ላይሶን እብኖ ዲናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ታኦስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ማስያስናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ትስቡጣ ናይ ኪርያ ላይሶን ኪርያ ላይሶን ተስቦታ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን እብኖ ዲናይ ኪርያ ላይሶን ኪርያ ላይሶን ታኦስ ናይ ኪርያ ላይሶን ኪርያ ላይሶን ማስያስ ናይ ኪርያ ላይሶን ኪርያ ላይሶን ኢየሱስ ናይ ኪርያ ላይሶን ኪርያ ላይሶን ክርስቶስ ናይ ኪርያ ላይሶን ኪርያ ላይሶን አማኑኤል ናይ ኪርያ ላይሶን ኪርያ ላይሶን ተስቦታ ናይ ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ላይሶን ክሪያ ላይሶን ኪርያ ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ኪርያ ኪርያ ላይሶን ላይሶን ኪርያ ላይሶን ኪርያ ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን ኪርያ ላይሶን ክሪያ ላይሶን
Krialaison, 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 Krialaison. ማርያም ድንግል ዘማዛፎች እንኳን እንተ ትጸነዊ ማርያም ድንግል ዘማዛፎች እንኳን እንተ ትጸድሊ በገዳም ወሀክል ወልታረድየት በውስተ ቀትል ሰላም ተሰፍዎ ባይ ደአልብ የዘንበለች ምከየ ወመንኖ በልኒ ገብርየ ዘተሳየጥኩች በንዋየ ሰላም ለች አትሮነሰ ሰሎሞን አንቲ ለሃና ባህርያ ንግሥታት እሳ ወቁባት ሰማንያ ወደሳችን ዘይገንያ ስብሐት አመይከውን ድረ ዕለተ በቀል ወፍዳ ወአመታድህን እምዘወለደት ወልዳ ባልህን እሞተ ዕዳ ሰላም በከመ ልማድች በሊ ሀበ ወልድኪ ካህሊ ሆርህሩት ኢተበቃሊ አደፍዖኑ ለስሉስ አሊ ችነትከ ዘትካትሃሊ ሰላም በልማድች በሊ ሀበ ወልድኪ ካህሊ ሩህሩህ ኢተበቃሊ ያጥፎኑ ለስእሉ ሰአሊ ችነተከ ዘትካትሃሊ በከመ ልማድች በሊ ሀበ ወልድኪ ሩህሩህ ኢተበቃ ያጠፍዖኑ ለስሉስ አሊ ችነትከ ዘትካትሃሊ ስብሐት ለከ ስብሐት ለከ ከመ ንንግር ኩሎ ስብሐታቲከ በአናቅጽሃ ለጽዮን ማይደረ ብዙ ሰላምታ እንቃይከነ ምነንዋም ኢየሱስ ወልደ ማርያም ላዕለ ጻድቃን ወኃጥአን ብርሃነ ጸጋ ከሙቅ ዘታሰርቅ ለነ ምነ ምስራቅ ኢየሱስ ፀሐየ ጽድቅ ስብሐት በመጠነ ዝገበርከ ላዕሌሆሙ ፍናና ጸጋ ወሀብት በደዮ ከፎች ኪርየተሰናይት ኢየሱስ ተስባት ኢየሱስ ህሙይ በእንቲአነ ኢየሱስ ሙቁህ ታቀሙከ ውስተ አውደ ፍትሕ ጊዜው ኮነ ጓሃ ጽባህ ስብሐት ከመ በገ የዋህ ወከመ ላህ መግዝእ መስዋዕተ መድኃኒት ትኩን ለቤዝዎ ሰብእ ዘሃለፈ ስብሐት ለከ ናግዝ እግዚኦ ነገረ ጸላኢ መስል ዘአግሃዝ ከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት አኮቴተ ስብሐት ወትረ ለመንግሥትከ ስቡሕ ዋንነ ቃና ቀርብ ለከ በቃለ ክላህ ወንፌኑ ስብሐተ ንግሥት ስብሐት አኮቴተ ስብሐት ወትረ ለመንግሥትከ ስቡሕ ጊዜ እምነ ዋመነነነ ክህና ቄርብ ለከ በቃለ ክላህ ወንፌኑ ስብሐተ ዘነግሥት አኮቴተ ስብሐት ወትረ ለመንግሥትከ ስቡሕ ጊዜ
نعشرب لك بقالك لاه ونفيد سبعة نجه سبحات لكم سلوس قدوس موعنا كليا عمرو لبرهان بنجه زفترو قالكم بتناقروا سبحان من برهان برهان ومتناهدي سرناي لعبكم نجس سماي لوره ولا تاي سبحان ساعة الليل سلاسي زوسنكم بوغو وزاكبركم بزدال بروه ፀሐይ ምነወርህ ስብሃት አበራይክም ውበታ በአልቦቱ መስቀል ለትሰመዩ በስመ ብእሲት ሥላሴ ወምሕረት ስብሐት ለክሙ አመ ህብረ ለይ ሥጋዬ አመ ባሕጢአትኪሃ ሐዘን አምጣነ በዛም ሥላሴ ዘዮም ወዘአሚሃ በጽባህ ወንፍስሐ ስብሐት ለይ ሥጋዬ አመ ባሕጢአትኪሃ አምጣነ በዛም ሥላሴ ዘዮም ወዘአሚሃ በጽባህ ወንፍስሐ ከመ ህብረ ለይ ሥጋዬ አመ ባሕጢአትኪሃ ሐዘን ብየ አምጣነ በዛ ሥላሴ ዘዮም ወዘአሚሃ በጽባህ ወንፍስሐ ስብሐት ስብሐት ለእግዚአብሔር ከያነ ዘፈጠረ ገመናልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህልው ምስሌሁም ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአኮ ዘተገብረ ዘብሪ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ወይምንትኒ ዘበሰማይኒ ወዘበምድርኒ ዘበእንቲአነ ለሰብእ ወረደ ሰብአ ወተሰጎም ማርያም መንፈስ ቅዱስ በማርያም ቅድስት ድንግል ሆነ ሆነ ብእሲ ወተሰቅለ ሟለ ጲላጦስ ጴንጤናዊ ሃሞሙት ወተቀብረ ኣቶም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን ኣብዛ ብደሙ ዝቐደሳ ቦታ ምእካብኩም ነቲ ናይ ኣይሁድ መዓልቲ ፋሲክኦም ብቕንኣቶም ንሓጢኣት ኣሕሊፎም ዝሃብዎ ጎይታናት ተቐበለ መከራ ሕማሙን ስቕለቱን ሞቱን ተወገጎኑን ዝፈሰሰ ደሙን ዘኪርኩም ኢኹም ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛምርኩምን ይቀበለልኩም ካብ ሕልና ስጋ ዝተላዕለ ብሕልና መንፈስ እትምነይዎ ኩሉ ብፍቓዱ ይፈጽመልኩም ናይ ሓጎስ ቃል የስምዕኩም ተስፋ ትንሣኤኡ ይሃብኩም ብፍቕሩን ብምሕረቱን ካብ መከራ ይሰውርኩም ኣብ ሓጢኣት ከይትወድቁ ይደግፍኩም ካብ ኩሉ ሓዘንኩም ይናዝዝኩም ኣብ ድኻምኩም የበርትዕኩም ምሳይ ድማ ንኣገልግሎትኩም ውፉይ ዝኾንኩ ሓውኹም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጎይታ ዝመጸሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ተማሕፀኑ ኣብ የማኑ የቑምኩም ኣብቲ ሓጎስን ተድላን ዘለዎ ቤቱ
نعم منقصة سماء يأتكم نزال عالم آمين 12 أو نزل السماوات 4 حدين شرالايسون نبصح كفيلنا سلام لك جلسة قلنا لك مريم من الناس تبقاش مارينا وتمحسن نبيك بنتهنا منك ويا جماعك محبرنا دنقل باري صلاة الجنة مريم كاك أملاك تابعين السيلة جاهر والحسن الجزيب أملاك يوم الهين مسمريه ومعلا أمتو نهوم إذ يستغسوني كل تولد اسم قبر لتحايل أبيات وقدس موسى بتولد للي فرهوا وقبر هايل المزرعة وزرهم للي أبيهم نالبهم ونسيتهم لحيلا منابرتهم وأبيهم لترتان وأسقبهم بركة الرهبان وفنهم راكم لأولان وصوف والإسرائيل كليهم وتذكر سهلو زي بيولهم لأبوين لأبراهام ولزرس كالعالم سهاد العالم فاسكدس العالم باركن وقدسن وانسهن ووزئت يا مريم بكم بارك يا لقدس إفريم كما هو لقبرك شهد وعباش سمراء والولدنا بسقا والله حسننا بسقا والله استمهرنا على حيمانت بعلة ربع زصلنا يدينا قدس دنقل مريم ولايت أملاك مسقانا وناي سمايات سراويت كلهم نسخي بصيت إخيبلو قبل علم مدرز الله خلايت سماي مبراقويت أفدق دنقل مريم إياه فلي مرعوي زلوا نسيت بيت كبكاب إخي እግዚአብሔር አብ ሰማይ ኮይኑ ጠመተሞ ከማ ኸዝበለት ኣይረኸበን ስለዚ ንሓደ ወዱ ለኣኸሞ ካባኺ ሰብ ኮነ ቅድስት ድንግል ለምነ ቅድስት ድንግል ለምነልና ወግዝእትነ ማርያም ወላዲተ አምላክ ኩሎም ወልዶ ንዓኺ ንበይንኺ የመስግኑኺ وهاجر እግዚአብሔር ነቢያት ዓብይን ዘደንቕን ትንቢት ተነበይልኪ ንስኺ ነቶም ሕጉሳት ጻድቃን ምሕደሪ ኮንኪ እዮም ኢኺ ኩሎም ነገሥታት ምድሪ ኣብ ብርሃንኪ ይመላለሱ ኣሕዛብ እውን ብብርሃንኪ ይኸዱ ወማርያም ኩሉ ትውልድ የመስግኑኺ ነቲ ኻባኺ ዝተወልደ ድማ ይሰግድሉን የኽብርዎን እዮም ቅድስቲ ድንግል ለምንልና ቅድስቲ ድንግል ለምንልና ዝናብ ዘሎ ማይ ሒዝኪ ተረኣኺ ናይ ብሓቂ ደበና ንስኺ ኢኺ እግዚኣብሔር ኣብ ናይ ሓደ ወዱ ምልክት ገበረኪ መንፈስ ቅዱስ ኣባኺ ሓደረ ሓይሊ ልዑል ከዓ ኣጽለለኪ ኦ ማርያም ንዘለኣለም ነባሪ ዝኾነ ቃል ወልደ ኣብ ብሓቂ ወለድኪ ንሱ ከዓ መጺኡ ካብ ሓጢኣት ዘድሓነና እዩ ኦ ገብርኤል መልኣክ ኣብሳሪ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብዪ እዩ ናባና ዝመጸ ልደት ጎይታ ነገረና ንቅድስት ድንግል ማርያም ድማ ኦ ምልዕተ ጸጋ እግዚኣብሔር ምሳኺ እሞ ደስ ይበልኪ እናበልካ ብንጽህና ከም ዝጠነሰት ኣብሰርካያ ቅድስት ድንግል ለምነልና ቅድስት ድንግል ለምነልና ጸጋ ረኺብኪ ማርያም ኣባኻ ሓደራ ሓይሊ ልዑል ከኣጽለለኪ ኦ ማርያም ብሓቂ ንኩሉ ዓለም መድሃኒኡ ዝኾነ ቅዱስ ወለድክልና መጺኡኻ ድሕንና እዩ ቅድስት ድንግል ለምንልና ቅድስት ድንግል ለምንልና አፍ ልሳና ንናያድና ቅድስት ድንግል ማርያም ግብሪ የመስከን ሎሚ ንማርያም ወላዲተ አምላክ ንወድሳ ምክንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኣ ስለ
ዝተወለደ ኣቱም ኣሕዛብ ንማርያም ክነመስግናኖ ንሳ ምስ ድንግልናኣ ኣደ ኮይና እያ ኦ ንጽሕቲ ድንግል ርክሰት ዘይብልኪ ቃል ኣብ መጺኡ ካባኺ ሰብ ዝኾነ ተፈሲ ደስ ይበልኪ ኦ ርስሓት ዘይብልኪ ጽሬይቲ ነውሪ ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ ምእንቲ እቲ ቀዳማይ ሰብ ኣዳም ካልኣይ ኣዳም ዝኾንኪ ክርስቶስ መሕደሪኡ ዝኾንኪ ነባቢት ነገነት ተሓጐሲ ደስ ይበልኪ ነቲ ካብ ርሑቕ ኣቦኡ ዘይተፈለየ ወልዲ ዋሕድ ጸዋሪእቱ ዝኾንኪ ተሓጐሲ ደስ ይበልኪ ኦ ብኹሉ ናይ ምስጋና ስልማት ዝተሸለምኪ ንጽሕቲ ቤት መርዓት ተሓጐሲ ደስ ይበልኪ ኦ እሳተ መለኮት ዘየቃጸላ ቃጭውስ ኪለዓው ተሓጐሲ ደስ ይበልኪ ኦ ኣደንገረድን ድንግልን ኣብ ልዕሊ ኩሩቤል ዝነብር ሰማያዊ ብስጋ ዝጸርኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ብደስታን ምስ ቅዱሳን መላእኽቲ ዝተሓጐስን ንዘምር ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ኸዓ ሰላም ይኹን ንበል ክብርን ምስጋና ናቱ ዝኾነ ኣምላኽ ንዓኺ ሓሪዩ እዩ ቅድስቲ ድንግል ለምንልና ቅድስት ድንግል ለምንልና ካብ ናይ ኩሉ ቅዳሴ ክብሪ ናይ ቅድስቲ ድንግል ማርያም ክብሪ ይዓቢ ከመይ ንሳ ናይ ኣብ ምቕባል ብቕዕቲ ኣደ ኮይኑ በቂዓ ተረኺባ እያ እሞ ነቲ መላእኽቲ ዝፈርህዎን ትጉሃት ኣብ ሰማይ ዘመስግንዎን ድንግል ማርያም ካብ ከርሳ ጸረቶ ስለዚ ካብ ራፋኤል ንሳ ተዓቢ ካብ ኩሩቤኤል ንሳ ተዓቢ ካብ ስራፊኤል እውን ንሳ ትበልጽ ንሳ ካብ ቅድስቲ ስላሴ ሓደ ኣካላት መሕደሪት ታቦት ኮይና እያ ነቢያት ሃገሮም ንኢየሩሳሌም ንሳ እያ ንኹላቶም ቅዱሳን ደስ ኢልዎም ዝነብሩላ መሕደሪቶም ንስ እያ ኣብ ጸልማትን ድነሞትን ዝነብር ህዝቢ ዓብ ብርሃን በርቐሎም ወይ ወዳኹ እንዲ ካብ ናይ ኩሉ ቅዱሳን ክብሪ ናይ ቅድስቲ ድንግል በርቐሎም ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስቲ ድንግል ሰብ ኮነ ስለዚ ነዚ መንክር እዚ ሰብ ዝኾነ ነገራት ክንርኢ ንዑ ምእንቲ እቲ ዝተገልጸልና ምስጢር ከኣኒ መዝሙር ዘምሩ ምስጋና ኣቕርቡ ቅድሚ ሎሚ ሰብ ዘይኮነ ሰብ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ መዝሙር ዘምሩ ምስጋና ኣቕርቡ ቅድሚ ሎሚ ሰብ ዘይኮነ ስለ ዝኾነ ቃል እግዚኣብሔር ምስ ስጋና ተዋሂዱ እዩ መጀመርትኡ ዘይፍለጥ ቀዳማይ ንሱ እዩ ዓመታቱ ዘይቁፀር መለኮታውያን ኣብ መለኮት ኣምላኽ ስጋ ዓመታት ተቆፅረሉ ብዘይ ፍልጠት ዝነበረ ተገለጸ ዘይዝረአ ዝነበረ ተራእየ ወዲ እግዚኣብሔር ሕያው ርዱእ ነገር ሰብ ኮነ ኢየሱስ ክርስቶስ ትማልን ሎምን ዘለዓለምን ንሱ እዩ ምስ ኣብ መንፈስ ቅዱስ ሓደ ህላዌ እዩ ስለዚ ንዕኡ ንስገደሉ ነመስግኖ ወቅድስቲ ድንግል ለምንል ቅድስት ድንግል ለምንልና ነቢ ሕዝቅኤል ብሸነኽ ምብራቕ ብዘደንቕ መፍትሕ ዝተቆለፈት ኣፍ ደገ ረኣ ኮይሉ ብዛዕባኣ መስከረ ብዘይካቲ ናይ ሓያላን ጎይታ ናብኣ ዝኣተወ ናብኣ ኣትውን ዝወፀ የልሞን ዝብለኪ ንስኺ ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና ኣፍ ደገ ዝተባህለት ከዓ ንመዝሓኒና ዝወለደት ድንግል እያ ንዑ ድሕሪ ምውላድን ከም ቀደማ ብድንግልና ነበረት ፍረ ከርስኺ ኢየሱስ ክርስቶስ ብሩኽ እዩ ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሕና ጎይታ ዝወለድኪ ኢኺ ንስኺ ጽምትን ብርኽትን ኢኺ በቲ ጎይታ ክብሪ ናይ ብሓቂ ኣምላኽ ሞገስ ረኺብኪ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትን ክብርን ይግባእ
ቃል አብ ኢየሱስ ክርስቶስ መጺኡ ካባኺ ሰብ ኮነ ካብ ስጋኺ ጸጋ ካብ ነፍስኺ ነፍሲ ተዋህደ ምስ ሰባት ከዓ ነበረ ተመላለሰ ንሱ መሓሪን መፍቀሪ ሰብ እዩ ብፍሉይ ኣመጻጽኡ ከዓ ነፍሳትና ኣድሓነ ቅድስቲ ድንግል ለምንልና ቅድስት ድንግል ለምንልና እታ ሙሴ ባህልሃልታ ሓዊ ተኸቢባ ከላ ጨናፍራ ከዓ ዘይትቃጸል ኣብ በረኻ ዝረኣያ ኦም ክልዓል ንድንግል ማርያም ትመስል ካብኣ ብዘይርክሰት ቃል ኣብ ሰብ ኮነ ናይ መለኮቱ ሃልሃልታ ድማ ንድንግል ኣያቃጸላን ምስ ወለደቶ ብድንግልናኣ ተረኽበት ብመለኮቱ ምሉእ ኮሎ ከዓ ፍጹም ሰብ ኮነ ንሱ እቲ ሓቀኛ ኣምላኽ መጺኡ ኣድሓነና ቅድስቲ ድንግል ለምንልና ቅድስት ድንግል ለምንልና እግዝእትነ ማርያም ኣደ ኣምላኽ ንዕቤክን ነኽብረክን ኣሎና እሞ በረኸትኪ ኣብ ልዕሊ ኩልና ይኹን አሜን። ድንግል ማርያም ወላዲት ኣምላኽ ናይ ኩልና መመኬሒ ሓበን እያ እቲ ቀደም ኣብ ባህሪና ወለድና ተፈሪዱ ዝነበረ መርገም ብኣኣ ተሳዒሩ እዩ እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍረኦም በልዐት በዚ ምክንያት እዚ ድማ ብሄዋን ኣፍ ደገ ገነት ተዓጽወ ብድንግል ማርያም ግና ከም ብሓድሽ ተኸተልና ካብ ዕፀ ህይወት ከዓ ክንበልዕ ዓደለና ንሱ ከዓ ናይ ጎይታና ኢየሱስ ክርስቶስ ቅዱስ ስጋኡን ክቡር ደሙን እዩ ምእንቲ ፍቕርና ከዓ መጺኡ ኣድሓነና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝኒኸ እዩ እግዚኣብሔር መፍቀር ሰብ እዩ ንሱ ሓደ በይኑ ናይ ኣብ ቃል ብመለኮት ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ ንሱ እቲ ነብኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ ምስ ወለደቶ ድማ ማሕተም ድንግልናኣ ኣይተለወጠን ስለዚ ንሳ ወላዲት ኣምላኽ ከም ዝኾነ ተረጋገጸ ጋህዲ ኾነ ናይ እግዚኣብሔር ሃብቲ ጥበቡስ ክንደይ ረቅቕን ክንደይ የደንቕን እዩ እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈረዳ ኸርሲ ምንጪ ማይ ህይወት እምበር ኮነት ካብ ወገናት ደቂ ኣዳም ከዓ መርገም ዝስዕር ብዘይ ዘርኢ ሰብኣይ ወለደት ስለዚ ኦ መፍቀር ሰብ ምስጋና ንዓኻ ይኹን እናበልና ነመስግኖ ንሱ ሕያዋይን መድሓን ነፍሳትናን እዩ ቅድስቲ ድንግል ለምንልና ቅድስት ድንግል ለምንልና ብዘይ ዘርኢ ኣምላኽ ዝወለደት ድንግል ሓይሊ ከርሳ ከመይ ዝበለ ዘደንቕን ዕጹብን እዩ እቲ ንዮሴፍ ዝተገልጸሉ መልኣክ ከምዚ እናበለ መስከረ እቲ ካብኣ ዝውለድ ቃል እግዚኣብሔር ብግብሪ መንፈስ ቅዱስ እዩ ብዘይ ምፍላጥ ከዓ ሰብ ኮነ ድርብ ሓጎስ ንዝኾነ ጎይታ ድንግል ማርያም ወለደቶ ወዲ ክትወልዲ ኢኺ ስሙ ከዓ ኣማኑኤል ክበሃል እዩ ትርጉሙ እግዚኣብሔር ምሳና እዩ በላ መሊሱ እውን ንህዝቢኡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ በላ ብሓይሉ ከድሕነና ሓጢኣትና ክሓድገልና እዩ ንሱ እቲ ሰብ ዝኾነ ብርግጽ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለዓለም ምስጋንኡ ንዕቡ ይኹን ኣቤት እዚ ካብ ቅድስቲ ድንግል ማርያም ናይ ኣምላኽ ልደት ከመይ ዝበለ ኣደናቒ ነገር እዩ ነቲ ቃል ክትጾሮ ዝከኣለት ንልደቱ ዘርኢ ምኽንያት ኣይኮኖን ብምላድ ከዓ ማሕተም ድንግልናኣ ኣይተለወጠን ካብ ኣብ ብዘይ ድኻም ቃል ወፀ ካብ ድንግል ከዓ ብዘይ ሕማም ተወልደ ንዕኡ ሰብኣ ሰገድሉ ኣምላኽ ስለ ዝኾነ ዕጣን ኣምጽእሉ ንጉስ ስለ ዝኾነ ከዓ ወርቂ ኣምጽእሉ ንዕለተ ሞቱ
ون كربة عم تصولو محوي زخونة قويتا مئنتانا إذا خلو تقبله نسوخا بينو حياواي مفكر سبيو قدست دنقل لمن قدست دنقل لمنلنا እግዚአብሔር ካብ ጎኒ ኣዳም ሓደ ዓጽሚ ብምውሳዱ ዘደንቕ ነገር እዩ። ካብኡ በቲ ዝተወሰደ ዓጽሚ ንሄዋን ፈጠረ፣ ካብኣቶም ከዓ ኩሎም ደቂ ሰባት ገበረ። ቃለ ኣብ ጎይታ እውን ካብ ቅድስት ድንግል ስጋ ለበሰ ሰብ ኮነ፣ ኣማኑኤል ከዓ ተባሃለ። ምእንቲ እዚ ናብ ፍቅሪ ወዳ ከተማልደልና ኩሉ ግዜ ናብኣ ንለምን። ንሳ ብኩሎም ቅዱሳንን ሊቃነ ጳጳሳትን ህያወይቲ እያ። ነቲ ክጽበይዎ ጸንሑ ጎይታ ኣምጪኣትሎም እያ። ነቶም ምእንትኡ ዝተነበዩ ነቢያት እውን ኣምጪኣትሎም እያ። ነቶም ኣብ ኩሉ ዓለም ብስሙ ዝሰብኩ ሃዋርያት እውን ወሊዳትሎም እያ። ምእንትኡ ዝተጋደሉ ሰማዕታት ምእመናን እውን ካብኣ ተረኺብሎም እዩ። ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እዩ እሞ ካብ ህያውነቱ ይቕሬታ ንለምን። መጺኡ ከዓ ኣድሒኑና እዩ። ቅድስት ድንግል ለምንልና፣ ቅድስት ድንግል ለምንልና። ወላዕት እግዚአብሔር ንዳዊት ካብ ፍረ ከርስኻ ኣብ ዙፋንካ ክቕመጠልካ እየ ኢሉ ብሓቂ መሓለሉ ኣይጠዓስን ከዓ እዩ። ዳዊት እቲ ሳድቕ ከዓ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚአብሔር መሕደሪ ዝኸውን ቦታ ክደሊ ጀመረ። ነዚ ከዓ ብዓብዪ ትግሃት ፈጽሞ። ብድሕሪ እዚ ብመንፈስ ተገሊጹሉ እንሆ ኣብ ኤፍራታ ኣብ ማሕደር ኣምላኽ ያዕቆብ ሰማዕናዮ ኢሉ ጨርሐ። ንሳ ከዓ ኣማኑኤል ንድሕነትና ብስጋ ኣብኣ ክውለድ ዝመረጸላ ቦታ ቤተልሔም እያ። ካልእ ሓደ ካብ ነቢያት እውን ካብ ነቢያት ሚክያስ ከዓ ኣንቲ ቤተልሔም ኣብ ምድሪ ኤፍራታ ካብ ነገሥታት ይሁዳ ኣይትንእስን ኢኺ ንህዝበ እስራኤል ዝጓስዮም ንጉሥ ካባኽ ወፅኡ ይበላ። እዚ ናይ ክልቲኦም ትንቢት ብሓደ መንፈስ ከምዚ ኢሎም ብዛዕባ ክርስቶስ ምንባዮም ከመይ ዝበለ ኣደናቕ ነገር እዩ። ንዕኡ ምስ ሕያዋይ ኣቦኡን መንፈስ ቅዱስን ካብ ሕጂ ክሳዕ ንዘለኣለም ምስጋና ይኹኖ። ቅድስት ድንግል ለምንልና፣ ቅድስት ድንግል ለምንልና። ንእስራኤል ዝነገሰ ንጉስ ዳዊት ጸላእቱ ካብ ልዕሊኡ ምስ ተንስኡ ካብ ዔላ ቤተልሔም ማይ ክሰቲ ደለየ። ካብቶም ሰራዊቱ ኣሕልቑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተዋጊኦም ካብቲ ክሰትዮ ዝደለዮ ማይ ኣምጽእሉ። ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነፍሶም ንሞት ሕሊፎም ከም ዝሃቡ ምስ ረኣየ ነቲ ማይ ከዓዎ ካብኡ ናይ ሰተየን። እዚ ከዓ ንዘለኣለም ጽድቂ ኮይኑ ተቖጽረሉ። ሰማዕታት እውን ናይዛ ዓለም ጣዕሚ ሓቂ ንዓቕዎ ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ። መንግስተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ ይቕረበለልና እናበሉ መሪር ሞት ተዓጐሱ። ቅድስት ድንግል ለምንልና፣ ቅድስት ድንግል ለምንልና። ካብ ቅድስቲ ስላሴ ሓደ ኣካል ውርደትና ርኢዩ ጠሚቱን ካብ ሰማየ ሰማያት መጺኡ ኣብ ከርሲ ድንግል ሓደረ። ብዘይካ ሓንቲ ኃጢአት ንበይና ከዓ ከማና ፍጹም ሰብ ኮነ። ከምቲ ነቢያት ክውለድ እዩ እናበሉ ዝተነበይዎ ኣብ ቤትልሔም ተወልደ። ተወሊዱ ድማ ኣድሓነና ተበጀወና፣ ህዝቡ ድማ ገበረና። ቅድስት ድንግል ለምንልና፣ ቅድስት ድንግል ለምንልና። ኩሉ ድማ ስኻ ትሪኦ ስኻ ትቕበሎ ግበረልና። ብሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ለማህበልና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንገልና። ብፋድዕናና እምበረ ፈተና ይትእትወና። መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን። እዙት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ክደንግል ይኸ ብስጋ ኸውን ደንግል ይኸ ወደ እግዚአብሔር ጽባኦት ጎይታ ሰራዊት ሰላም ለክሎ እስኺ ከዓ ንስ ብርኽቲ ይኸ ፍረ ከርስኹም ድኾም ተጸጋ
እግዚአብሔር ምሳኺ ፍስት ደስ በልካ ኃጢአትና ክስር የልና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። አርዑተ መስቀሉ ጾረ አርዑተ መስቀሉ ጾረ አርዑተ መስቀሉ ጾረ አርዑተ መስቀሉ ጾረ ይስቅልዎ ሆረ ከመኪያነ ይቤዙ ከመኪያነ ይቤዙ እግዚእ ኮነ ገብረ ኮነ ገብረ አርዑተ መስቀሉ ጾረ አርዑተ መስቀሉ ጾረ ይስቅልዎ ሆረ ከመኪያነ ይቤዙ እግዚእ ኮነ ገብረ ከኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይል ወፀወንየ ውእቱ እግዚእ ወፀወንየ ውእቱ እግዚእ መኮንከኒ ረዳእየ መኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ በምድር ከማሁ በምድር ሲሳየነ
ለዕለትነ አበነ ዮም እድግ ለነ አበሳነ ወጌጋየነ ለመነናኔን ህድግ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወይኩን ፈቃድከ በከመ በሰማይ አሁ በምድር ሲሳየነ ኢየሱስ ክርስቶስ ለከ ኃይል ክብር ወስብሐት
እስከ ለዓለም ኃይለ ወፀወንየ ውእቱ እግዚእ ወፀወንየ ውእቱ እግዚእ እብለ ባኮትየ እስመ ኮንከኒ ረዳእየ እብለ ባኮትየ እብለ ባኮትየ አቡነ በሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዚአከ መንግሥት ኃይለ ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት እስከ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት በሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ሀበነ ዮም ህድግ ለነ አበሳነ ወጌጋየነ ተመንህነኒ ንድግ ለዘአበሰለነ ለነ አነ ውስተ
ውስተ መንሶት አላድነነ አላድነነ ወባልሃነ እምኩሉ እኩይ እምኩሉ እኩይ ኢቲ መንግሥት መዚአከ ኢቲ መንግሥት ኃይለ ወስብሐት ዓለመ ዓለም ለከ ኃይል ክብር ወስብሐት ወዘእስከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኮንከኒ ረዳእየ እብልባኮቴ በሰማያት ይቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ማሁ በምድር ሲሳየነ ዛብሰለነ አብአነ ውስተ መንሱት አድነነ ወባልሐነ እምኩሉ እኩይ መዚአከ መንግሥት ኃይለ ወስብሐት ለዓለመ ዓለም ለከ ኃይል ክብር ወስብሐት ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አምላክ ለከ ኃይል ክብር ወስብሐት ወእግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ለከ ኃይል ክብር ወስብሐት ኮንከኒ ረዳእየ እብልባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ
መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ በከመ በሰማይ ከማሁ በምድር ሲሳየነ ለዕለትነ ሀበነ ዮም እድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንድግ ከመንህናኒ ንህድግ ለዘአበሰለነ ለነ ኢታብአነ እግዚኦ ውስተ ታብአነ እግዚኦ ውስተ መንሱት አላድኅነነ አድኅነነ ወባልሐ እምኩሉ እምኩሉ እኩይ መዚአከ መዚአከ ይእቲ መንግሥት ኃይል ወስብሐት ዓለም ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ይደሉ ክብር ወስብሐት ወመስቀል ዓለም ማሕየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወመስቀል ዓለም ይደሉ ክብር ወስብሐት በመንግሥቱ ይደሉ ክብር ወስብሐት በመንግሥቱ ይደሉ ክብር ወስብሐት በስልጣኑ ይደሉ ክብር ወስብሐት ወመስቀል ዓለም ስልጣኑ ይደሉ ክብር ወስብሐት መኮንኑ ይደሉ ክብር ወስብሐት መኮንኑ ይደሉ ክብር ወስብሐት በኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት በክርስቶስ ይደሉ ክብር ወስብሐት በክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት በሕማሙ ይደሉ ክብር ወስብሐት በመስቀሉ ይደሉ ክብር ወስብሐት በመስቀሉ ይደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ቅዱስ ይደሉ ክብር ወስብሐት ወመስቀል ማሕየዊ ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ እዘዙ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወመስቀል ዓለም መንግሥቱ ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለመኮንኑ ይደሉ ክብር ወስብሐት መኮንኑ ይደሉ ክብር ወስብሐት ወዘእስከ ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወመስቀል ዓለም ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት በመስቀሉ ይደሉ ክብር ወስብሐት መስቀሉ ይደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ወዘእስከ ለዓለም በስሉስ ይደሉ ክብር ወስብሐት ማሕየዊ ይደሉ
ወስብሐት በትእዛዙ ይደሉ ክብር ወስብሐት እሱ ይደሉ ክብር ወስብሐት በስልጣኑ ይደሉ ክብር ወስብሐት በስልጣኑ ይደሉ ክብር ወስብሐት በኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት መስቀሉ ይደሉ ክብር ወስብሐት ወዘእስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ኦ እግዚእ ኢየሱስ ክርስቶስ ለዓለም ዓለም
ለለይገፉኒ ግፋሙ እግዚኦ ለለይገፉኒ ግፋሙ እግዚኦ ለለይገፉኒ ለለይገፉኒ ጽባሙ እግዚኦ ለለይጸቡኒ ግፋሙ እግዚኦ ለለይገፉኒ ንስዓ ወልታ ወኪናተ ወተንስእ ውስተ ረድኤትየ ምላህ ሰይፈከ ወእግቶሙ ለእለ ረዱኒ በላ ለነፍስየ አነ ውእቱ ረዳኢኪ ለይትሃፈሩ ወለይህሰሩ ኩሎሙ እለ ይሃስስዋ ለነፍስየ ለይግቡ ድኅሬሆሙ ወይትሃፈሩ እለ መክሩ እኩየ ላዕሌየ ለይኩን ከመ ጸበል ዘቅድመ ገጸ ንፋስ ወመላከ እግዚአብሔር ሊሴቅዮሙ ለትኩን ፍኖቶሙ ዳህሰ ወጽልመተ ወመላከ እግዚአብሔር ለይስድዶሙ እስመ በኮንቱ ሃብኡ ሊተ ወመስገርተ ያጥፍኡኒ ወበኮንቱ አመንዘዝዋ ለነፍስየ ለትምጽኦሙ መስገር እንተ ኢተአመሩ ግፋሙ እግዚኦ ለለይገፉኒ ጽባሙ እግዚኦ ለለይጸቡ
ገፎን ገፎሙ እግዚኦ ለለ የገፉን ወተሃዞሙ መስገርት እንተሃብኡ ወይድቅ ውስተ ይእቲ መስገርት ለነፍስየ ትትፌሳህ በእግዚአብሔር ወትትሃሰይ በአድኅኖቱ ኩሉ አጽምትየ ይብሉከ እግዚኦ መኑ ከማከ ታድኅኖ ለነዳይ እምእደ ዘይትዔገሎ ገፎሙ እግዚኦ ለለ የገፉኒ ጽባሞ እግዚኦ ለለ ይጸብኡኒ ገፎሙ እግዚኦ ለለ የገፉኒ ለነዳይ ወለምስኪን እምእደ ዘይመስጦ ተንስኡ ላዕሌየ ሰማዕተ ዓመፃ ወዘየአምር ነበቡ ላዕሌየ ፈደዩኒ እኪተ ህየንተ ሰናይት ወአህጥእዋ ውሉደ ለነፍስየ ወአንሰ ሰብአስሩህኒ ለበስኩ ሰቀ ወአህመምክዋ በጾም ለነፍስየ ገፎሙ እግዚኦ ለለ ይገፉኒ ጽብዖሙ እግዚኦ ለለ ይጸብኡኒ ገፎሙ እግዚኦ ለለ ይገፉኒ ወጸሎትየኒ ገብአ ውስተ ሕጽንየ ከመ ዘለአሃውየ ወለቢጽየ ከማሁ አድለልኩ ከመ ዘይመላህ ወይትየክስ ከማሁ አህተትኩ ርእስየ ተጋብኡ ላዕሌየ ወተፈስሑ ተማከሩ መቅሰፍኒ ወኢአመርኩ ተሰብሩኒ ወኢደንገጹ ፈተኑኒ ወተሳለቁ ላዕሌየ
ወሰሐቁኒ ገፎሞ እግዚኦ ለለ ይገፉኒ ጽብኦሙ ዚኦ ለለ ይጸብኡኒ ገፎሙ እግዚኦ ለለ ይገፉ ስነኒሆሙ ላዕሌየ እግዚኦ ማእዜኑ ትፈትህ ሊተ አድህና ለነፍስየ እምእከየ ምግባሮሙ ወአናብስት ለብህርቱትየ እገኒ ለከ እግዚኦ በውስተ ማህበር አቢይ ወይሴብሐከ ወውስተ ሕዝብ ክቡድ ወይትፈስሑ ላዕሌየ እለ ይጸልኡኒ በአመፃ ወይጻረሩኒ በኮንቱ ወይትቃበጹ በአዕይንቲሆሙ እስመ ሊተሰ ሰላመ ይትናገሩ ወይመክሩ በቁጽ ያመንስውኒ ወአብቀው አፍሆሙ ላዕሌየ ወይቤሉ እንቋ ርኢናሁ በአዕይንቲነ ርኢ እግዚኦ ወኢታርምም እግዚኦ ኢትርሐቅ እምኔየ ተንስ እግዚኦ ወአጽም ፍትሕየ አምላክየ ወእግዚእየ ውስተ ቀስትየ ፍታሕ ሊተ እግዚኦ አምላክየ በከመ ጽድቅከ ወኢትፈስሑ ላዕሌየ ወኢይበሉ በልቦሙ እንቋ ላዕለ ነፍስየ ወኢይበሉ ውህጥናሁ ለይትሃፈሩ ወይህሰሩ እለ ይትፌስሑ በሕማምየ ገፋሞ እግዚኦ ለለ ይገፉኒ ጽባሞ እግዚኦ ለለ ይጸብኡኒ ገፋሞ እግዚኦ ለለ ይገፉኒ ወይልበሱ ኀፍረተ ወሐሳረ እለ ይዐብዩ አፍሆሙ ላዕሌየ ለይትፈስሑ ወይትሐሰዩ እለ ይፈቅድዋ ለጽድቅየ ወይበሉ በኩሉ ጊዜ አቢይ እግዚአብሔር እለ ይፈቅዱ ሰላመ ገብርከ ልሳንየ ያነብብ ጽድቀከ ወኩሎ አሚረ ስብሐቲከ ስብሐት ለአብ ወወልድ ወመንፈስ ቅዱስ ለዓለመ ዓለም አሚን። አገቶኒ
كناون داوية وقرا ቅዱስ ዘዜነው ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ እግዚአብሔር ኩሉ ጊዜ ድማ ቅረበለልና ከም ቃል ካንብረና ጾምና ጸሎትና ስግደና ድማ ተቀበለልና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በስዓና ሕደገልና ካብ ክፋ ድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም من أجل جبريل ملا سلامته سلام لك الله بحلنا خدنجل بس جهان دنجل خي أدق جابير كيدا سراوي سلام لك الله نسخة ونسبرختي خبر ما تنكم برخي وهم لتزجى جابير مساخي وفس دس بالك حاجاتنا نحرق لنا فتور ليس كرسوس من ثانام هذا من النامين هو انجيل من قصة سمايا قدوس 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 جابير صوته سمول سمايات ومدرو انجيل ماتيوس عرف أسران شوعاتن كفقدي أسرتو حمشته كسب أسران شوعاتن يتجزأي بعل نتوم هزبي زدلي وحد أسور كفتح اللهم لماد
ነበሮም በርባን ዝበሃል ሓደ ውሩይ እሱር ድማ ነበሮም ጲላጦስ ከዓ ንኢየሱስ ብቕንዓት ከም ዘተሓዝዎ ይፈልጥ ስለ ዝነበረ እቶም ህዝቢ ምስ ተኣከቡ ንመኖም ክፈትሓልኩም ትደልዩ ንበርባን ዶ ወይ ንክርስቶስ ዝበሃል ኢየሱስ በሎም ኣብ መንበር ፍርዲ ተቐሚጡ ከሎ ድማ ሰበይቱ ሎሚ ለይቲ ብሕልሚ ብዛዕባኡ ብዙሕ ተሳቂየ እየ እሞ ኣብ ልዕሊ እቲ ጻድቕ ሓንቲ ከይትብድል ተጠንቀቕ ኢላ ለኣኸትሉ ሊቃነ ካህናትን ሽማግለታትን ግና ነቶም ህዝቢ በርባን ይፈታሕ ኢየሱስ ግና ይቀተል ኢሎም ክልምኑ ሕራ ያበልዎም ሽዑ እቲ ገዛኢ ካብ ክልቲኦም ንመኖም ክፈትሓልኩም ትደልዩ ኢሉ ሓተቶም ንሳቶም ድማ ንበርባን በልዎ ጲላጦስ ከዓ ነዚ ክርስቶስ ዝተባህለ ኢየሱስ ደኣ እንታይ ክገብሮ እየ በሎም ኩሎም ድማ ይሰቐል በሉ ጲላጦስ እንታይ ክፉእ ገበረ በሎም ንሳቶም ግና ይሰቐል እናበሉ ኣበርቲዖም ይጭድሩ ነበሩ ስለዚ ጲላጦስ እዚ ነገር እዚ ናዕቢ ንምልዓል እንተዘይኮይኑስ ካልእ ገለኳ ሽም ከምዘይጠቅም ምስ ረኣየ ማይ ወሲዱ ኣነ ካብ ደም ናይዚ ጻድቕ ሰብ እዚ ንጹህ እየ ባዕልኻትኩም ትፈልጡ እናበለ ኣብ ቅድሚ እቲ ህዝቢ ኣእዳው ተሓፅበ ኩሎም እቶም ህዝቢ ከዓ ደሙ ኣብ ልዕሊ የላን ኣብ ልዕሊ ደቅናን ይኹን እናበሉ መለስሉ ሽዑ ንበርባን ክፈትሓሎም ንኢየሱስ ግና ገሪፉ ክሰቕለሎም ክስቀል ሃቦም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ግዜ ሰለሱ ሰዓት أحزوا لإيسوس أحزوا لإيسوس وسدوا يسكلوا ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶም ምድረ ቅዱሳተ ስብሐቲከ ወንጌል ማርቆስ ምዕራፍ 15 ካብ ቁጥሪ 6 ክሳብ 16 ብበዓል ድማ ዝለመንዎ ሓደ ካብቶም እሱራት ይፈትሓሎም ነበረ ምስቶም ጋሮ ዝገበሩ ኣብቲ ጋሮ እውን ነፍሲ ዝቐተሉ በርባን ዝበሃል ተኣሲሩ ነበረ እቶም ህዝቢ ድማ ደይቦም ከምታ ልማዶም ገብረሎም ክልምንዎ ጀመሩ ጲላጦስ ከዓ እቶም ሊቃውንቲ ካህናት ብቕንዓት ሓሊፎም ከም ዝሃብዎ ፈሊጡ ነበረ እሞ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኢኹም ኢሉ መለሰሎም እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም ጲላጦስ ግና ከም ብሓድሽ ነዚ ንጉስ ኣይሁድ እትብልዎ ኸ እንታይ ክገብሮ ትደልዩ ኣለኹም ኢሉ መለሰሎም ንሳቶም ግና ስቐሎ ኢሎም ከም ብሓድሽ ጨደሩ ጲላጦስ ከዓ እንታይ ክፉእ ገበረ በሎም ንሳቶም ግና ዓዊሎም ስቐሎ በሉ ጲላጦስ ድማ ፍቓድቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም ንኢየሱስ ከዓ ክስቀል ኣሕሊፉ ሃቦም እዝኒ ዘለዎ ይስማዕ ጊዜ ሰለስቱ ሰዓት ጊዜ ሰለስቱ ሰዓት ተሰፎ
ጲላጦስ ለኢየሱስ ቀሰፎ ጲላጦስ ለኢየሱስ ወወሰድዎ ይስቅልዎ ወወሰድዎ ቀሰፎ ጲላጦስ ለኢየሱስ ወሰድዎ ይስቅልዎ ጊዜ ሰላሳ ቀሰፎ ጲላጦስ ለኢየሱስ ወሰድዎ ይስቅልዎ ቅዱስ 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 እግዚአብሔር ጸዋት ፍጹም ሙሉ ሰማያት ወምድር ቅዱሳት ሰባቴከ ወንጌል ሉቃስ ምዕራፍ 13 ካብ ፍቕዲ 13 ክሳብ 27 ጲላጦስ ግና ንሊቃነ ካህናትን ሽማግለታትን ንህዝብን ብሓባር ፀዊዑ ከም ዝበሎም ነዚ ሰብ እዚ ህዝቢ የስሕት ኣሎ ኢልኩም ናባይ ኣምፂኹምዎ እንሆ ኣብ ቅድሚኹም መርሚረዮስ በዚ ትኸስዎ ዘለኹም ነገር ኣብዚ ሰብ እዚ ሓንቲ በደል እኳ ኣይረኸብኩን ሄሮስ እውን ከምኡ መሊሱ ናባና ሰደዶ እንሆ እምበኣር ናብ ሞት ዘብፅሕ ነገር ሓንቲ እኳ ኣይገበረን ስለዚ ገሪፈ ክፈትሖ እየ በሎም ብበዓል ግና ሓደ እሱር ክፈትሓሎም ንቡር ነበረ እቶም ህዝቢ ድማ በሎም ነዚ ንዮ በሎ ንበርባን ዳኣፍትሓልና እናበሉ ሓቢሮም ጨደሩ በርባን ብምብዓዓድ ከተማን ብምቕታል ነብስን ተኣሲሩ ዝነበረ እዩ ጲላጦስ ድማ ንኢየሱስ ክፈትሖ ደልዩ ከም ብሓድሽ ተዛረቦም ንሳቶም ግና ስቐሎ ስቐሎ እናበሉ ጨደሩ ጲላጦስ ከዓ ሳልሳይ ግዜ እንታይ ክፉእ ገበረ ናብ ሞት ዘብፅሕ ምኽንያት ኣይረኸብኩሉን ስለዚ ገሪፈ ክፈትሖ እየ በሎም ንሳቶም ግና ኣዝዮም ዓዊሎም ክስቀል ኣጽኒዖም ለመንዎ ቃሎም እውን ሰዓረ ጲላጦስ ድማ ልማኖኦም ክፍጽመሎም ፈረደ ነቲ ዝለመንሉ ብምብዓዓድን ብምቕታልን ተኣሲሩ ዝነበረ በርባን ፈትሓሎም ንኢየሱስ ግና ከም ድላዮም ክገብርዎ ኣሕሊፉ ሃቦ ኢየሱስ ሒዞም ክኸዱ ከለዉ ከዓ ንስምዖን ቀረናዊ ኣብ በረኻ ከኣቱ ከሎ ሓዝዎ ነቲ መስቀል ኣሸኪሞም ከዓ ደድሕሪኡ ከም ዝስዕብ ገበርዎ ብዙሕ ህዝቢ ከዓ ይስዕቦ ነበረ ኣንስቲ እውን ዋይ ዋይ ይብላሉን ይቤኸያሉን ነበራ ግዜ ሰለስቱ ሰዓት አየ ወለሙ የሎሙ በርባን ወወሃቦሙ ኢየሱስ ይስቅሉ ወወሃቦሙ ኢየሱስ ጊዜ ሰለስቱ ሰዓት አየ ወለሙ በርባን ወወሃቦሙ ኢየሱስ ይስቅሉ ጊዜ ሰለስቱ ሰዓት አየ ወለሙ በርባን ወወሃቦሙ ኢየሱስ ይስቅሉ ቅዱስ ቅዱስ እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ዮሐንስ
ምዕራፍ 19 ካብ ቁጥሪ 1 ክሳብ 13 ሽዑ ጲላጦስ ንኢየሱስ ወሲዱ ገረፎ እቶም ጭፍራ ከዓ ኣኽሊል እሾኽ ተኒጎም ኣብ ርእሱ ደፍእሉ ቀይሕ ባርነስ እውን ከደንዎ መመፂኦም ከዓ ወግዎ ንጉስ ኣይሁድ ከመይ ኢኻ ይብልዎ ገጹ እውን ይፀፍዕዎ ነበሩ ጲላጦስ ከም ብሓድሽ ናብ ወፃኢ ወፂኡ እዚ ሰብኣይ እዚ ሓንቲ በደል እኳ ዘይረኸብ ኩሉ ከም ዘይረኸብ ኩሉ ክትፈልጡ እንሆ ናብ ወፃኢ ኣውፅአልኩም ኣለኹ በሎም ሽዑ ኢየሱስ ኣኽሊል እሾኽ ደፊኡን ቀይሕ ባርነስ ተኸዲኑን ናብ ወፃኢ ወፀ ጲላጦስ ድማ እንሆ እቲ ሰብኣይ በሎም ሊቃውንቲ ካህናትን ቶም ገላህዎ ምስ ረኣይዎ ስቐሎ ኢሎም ጫው ጫው በሉ ጲላጦስ ከዓ ኣነስ ሓንቲ በደል እኳ ይረኸብኩሉን ንስኻትኩም ወሲድኩም ስቐልዎ በሎም ኣይሁድ ከዓ ንሕና ሕጊ ኣሎና ንሱ ንርእሱ ወዲ ኣምላኽ ገይሩ እዩ እሞ ከም ሕግና ክመውት ይግብኦ እዩ ኢሎም መለስሉ ጲላጦስ እዚ ዘረባ ዝምስ ሰምዓ ኣዝዩ ፈርሀ ከም ብሓድሽ ናብ መጋባእያ ኣተወ እሞ ንኢየሱስ ኣታ ካበይ ኢኻ በሎ ኢየሱስ ግና ኣይመለሰሉን ጲላጦስ ከዓ ንዓይከ ኣይትዛረበንን ዲኻ ክሰቕለካ ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካ ኣባይ ስልጣን ኣይመሃለወካን ነይሩ ስለዚ እቲ ኣባኻ ዘትሕዘኒ ሓጢኣቱ ዝገደደ እዩ ኢሉ መለሰሉ ካብኡ ነጀው ጲላጦስ ክፈትሖ ደለየ ኣይሁድ ግና ነዚ እንተፈቲሕካዮ ፈታው ቄሳር ኣይኮንካን ርእሱ ኸንግዝ ዝደሊ ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ ጲላጦስ ነዚ ዘረባ ዝምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ፀፍፀፍ ዝብልዎ ብዕብራይስጢ ገበታ ዝበሃል ስፍራ ኣብ መንበሪ ፍርዲ ተቐመጠ ጊዜ ሰለስቱ ሰዓት ጊዜ ሰለስቱ ሰዓት ወሰድዎ ለኢየሱስ ውስተ አውደ ምኩናን ጊዜ ሰለስቱ ሰዓት ወሰድዎ ለኢየሱስ ውስተ አውደ ምኩናን ጊዜ ሰለስቱ ወሰድዎ ለኢየሱስ ውስተ አውደ ምኩናን ምእንቲ ጽንዓ እዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ተሰመይ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚአብሔር ካብ ኩሉ ክፍኦ ክሕልዎም ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ሓትናን ምእንትቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓና ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወልናን ሓጢኣትና ክሓድገልና ጸልዩ ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ሓትናን እግዚአብሔር ብቁን መገዲ ክመርሖምን ብሓጎስን ፍሳሕን ናብ ዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ፍረግሩን ፍረ ኣዋምእን ወይንታትን ምእንትታ ኣብ ኩሉ ዓለም ዘሎ ፍረ ዝፈርእ እፀዋትን እግዚአብሔር ክባርኾን ከብዝሖም ብዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ እግዚኦ ክርስቶስ ኣምላክን ፍቅርን ክህበናን ልቢ ገዛእትን ድያኑን ኩሉ ሰዕ ብሰናይ ነገር ከረሕረሐልና ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለ እግዚአብሔር መራሕቲ ሃገር መሳፍንቶም መኳንንቶም ሰራዊቶምን እግዚአብሔር ብሰላም ሓልዩ ከምብረሞን
ንቤተ ክርስቲያን ሰናይ ነገር ክሕስቦም ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ብቕንዕቲ ሃይማኖት ዝዓረፉ ቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን መነኮሳት ኣሕዋትናን ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚኣብሔር ነፍሶም ክዕርፍን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ምንቲ ሓደሳ ምንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ ስንፋስ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ብጉባኤ ሓዋርያት ዝቖመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ኣቦና ክተዕርፈን ምእንቲ ህይወቶምን ንብረቶምን ብፁእ ጳጳስና ብመቃርዮስን ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ማሕበርናን ኩሎም ቅኑዕ እምነት ዘለዎ ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽመምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ካብ እንስሳን ናብ ቅዱስ ቤተ ክርስቲያን መባእ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ከውን ቤተ ክርስቲያን ሰናይ ነገር ዝሓስቡ ሰባትን ምንትቶም ኣብ ኩሉ ቦታ ንቁኑዕ ነገር ዝደኽምን ቁኑዕ ሃይማኖት ዘለዎምን እግዚአብሔር ክባርኾምን ኣስቦም ከምኡውን ምሕረቱ ኣባቶም ክገብርን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ መቕደስን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን እቶም ዓበይቲ ቦታትን ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ እግዚኦ ተሳሃለን መሳኪንን መበለታትን ዘኽታማትን ጭኑቓትን ስኡናት ሰባትን ዘርኢ ዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮም ይቕረ ክብረሎምን ንዓና እውን ሓጢኣትና ክሓድገልና ጸልዩ ማእሰርቲ ሰቐይን ጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለዉ ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ ኩሎም ቶም ንነፍሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ ና ዝበሉ ናብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እዛ ሰሙን እዚኣ እግዚአብሔር ከፈጽመናን ፈተና ጸላእ ከርሕቐልናን ነፍሳትና ከድሕንን ምሕረት ከበናን ሓጢኣትና ክሰርየልናን ጸልዩ ምሕረናን ጸሎትናን ልማነናን ክቕበል ነዛ ፋሲካ እዚ ኣብ ሰላም ከፈጽመናን ብፍጹም ሓጐስን ፍስሓን ብርሃን ትንሳኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚኦናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚ ኣብ ሰላም ከፈጽመናን ብፍጹም ሓጐስን ፍስሓን ብርሃን ትንሳኤ ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምንቲ ክርሕርሃልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚ ኣብ ሰላም ከፈጽመናን ብፍጹም ሓጐስን ፍስሓን ብርሃን ትንሳኤ ከሪአና ንዓና እውን ሓጢኣትና ክሓድገልና ጸልዩ ክርስቶስ አምላክነ ዘመጻ ወሃመ በእንቲአነ በሕማማቱ ይቤዘወነ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በእበሳሄ
ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን እምኖዲናይ ክርያ ላይሶን ክርያ ላይሶን ታወስናይ ክርያ ላይሶን ክርያ ላይሶን ታወስናይ ክርያ ላይሶን ክርያ ላይሶን ኢየሱስናይ ክርያ ላይሶን ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ክርያ ላይሶን ኢየሱስናይ ክርያ ላይሶን ክርያ ላይሶን ክርያ ላይሶን ኢየሱስናይ ክርያ ላይሶን ክርያ ላይሶን ክርስቶስናይ ክርያ ላይሶን ክርያ ላይሶን ክርስቶስናይ ክርያ ላይሶን ክርያ ላይሶን አማኑኤልናይ ክርያ ላይሶን ክርያ ላይሶን ክርያ ላይሶን አማኑኤልናይ ክርያ ላይሶን ክርያ ላይሶን ትስብእታናይ ክርያ ላይሶን ክርያ ላይሶን ትስብእታናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን እምኖዲናይ ክርያ ላይሶን ክርያ ላይሶን እምነዲናይ ክርያ ላይሶን ክርያ ላይሶን ታወስናይ ክርያ ላይሶን ክርያ ላይሶን ታወስናይ ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ላይሶን ክርያ ላይሶን ክርስቶስናይ ክርያ ላይሶን ክርያ ላይሶን ኢየሱስናይ ክርያ ላይሶን ላይሶን ክርያ ላይሶን ክርስቶስናይ ክርያ ላይሶን ክርያ ላይሶን ክርስቶስናይ ክርያ ላይሶን ላይሶን ክርያ ላይሶን አማኑኤልናይ ክርያ ላይሶን ክርያ ላይሶን አማኑኤልናይ ክርያ ላይሶን ላይሶን ክርያ ላይሶን ተስቦታናይ ክርያ ላይሶን ክርያ ላይሶን ትዝብጣናይ ክርያ ላይሶን ላይሶን ክርያ ላይሶን ክርያ ላይሶን ክርያ ላይሶን
ላይሶን ክርያ ላይሶን እምነዲናዬ ክርያ ላይሶን ክርያ ላይሶን ታወስናዬ ክርያ ላይሶን ክርያ ላይሶን ማስያስናዬ ክርያ ላይሶን ክርያ ላይሶን ኢየሱስናዬ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን ትስብእታ ናይ ክርያ ላይሶን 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 ሰላም ለኪ ማርያም ርግብ ሰላማዊት ሰላም ለኪ ወንስር መንፈሳዊት ሰላም ለኪ ስምረተ አብ ወወልድ ሰላም ለኪ መንፈስ ቅዱስ መላኪ ሰላም ለኪ እንትካት ዘሃረኪ ዚያ ጸለየትች በስ ዚያ ጸለየትች በሳ ከመ የሙት ገብርኪ ቅድሜሁ ስግድ ዋሰብርኪ እንዘ ታጸልይ የጻማ ንግደትኪ ርግቤ ረዋ ወልድኪ ሰላም ለኪ ስብሐት ለኪ ጸለየትች በሳ ከመ የሙት ገብርኪ ቅድሜሁ ስግድ ዋስተብርኪ እንዘ ታዘክር የጻማ ንግደት ርግቤ ዋሂት ለዋህ ወልድኪ የጸለያትች በጻ ከመ የሞት ገብርኪ ቅድሜሁ ሰግድ ዋሰብርኪ ዘታዘክር የጻማ ንግደትኪ ርግቤ የዋሂት ለዋህ ወልድኪ ሰላም ለኪ ጸለየትች በጻ ከመ የሞት ገብርኪ ቅድሜሁ ስግድ ዋስተብርኪ ዘታዘክር የጻማ ንግደትኪ ርግቤ ዋሂት ለዋህ ወልድኪ ስብሐት ለከ እምኀጋሪከ በጊዜ ሰለስቱ ሰዓት ቅድመ ጲላጦስ ዘቆመ ኢየሱስ ጠቢብ ንጉሥ ጊዜ ዛድከም ኃይለ ምስኬማ ስብሐት ለከ ዘይሰልቡ ልብሰከ
ይሁዳ ስብሐት ተፈጸመ ብከ እግዚኦ ቃለ ዳዊት ንጉሥ በተካፈሎ በጻወፋት ልብሰከ ልብሰ መጎስ ስብሐት ለከ አብራና ይሁዳ ሚያሃ የጽንቲከ ወሎቱ ወዲበ ገጽከ ምራወ ወር ላዕሌከ ዘይሳለቁ እፎ ሞቶከ ዘባነከ ለጥብጣቤ መቅሰፍ ገጸዘወከ ኅብረተ ምራቅ ዘሩግ ወዘደቂቅ ስብሐት ለከ ይርግለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መሥዋዕተ ስብሐት ከመሰሩ ሐዋርያት በሐዋርያት አብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነንበለ ንትጋ ያደነህድገነ ምግባረ ዘሥጋ ስብሐት ለከ ሐዋርያት አብሩ በጽርሐ ጽዮን እንግልጋ ዘፈኖ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ሐዋርያት አብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ስብሐት ለከ ስብሐት ለክሙ ስሉስ ቅዱስ ጠበብተ ስድስቱ ዕለት አዳመሃ በሳልስት ሰዓት ዘፈጠርክሙ እንበለ ሞት ድኅረ ተፈጥረቱ ለሰብ በህልቆ ዕለታት አርባ ለሳብሎኑ ወተነድዩ ሰብአ መጽሐፍ ከማይዳ ስብሐት ለክሙ ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳን ሰብአ ወክልኤቱ ሥላሴክሙ ዘትከስቱ ዘጠላየ ብርሃን ሰማ ከመ ዘኩይ ምግባሮን ዘትርእዮ ወተአምሮ ሥላሴ ዘተምህሮ ስብሐት ለክሙ ረስብኮ ላይ ማቀመ በደብረ ኮሬብ ካብ መካህን አሮን ወምእመን ዘመሃርክምዎ ለአሮን ካህን መሃሩኒ ሥላሴ ሄራን ረስብኮ ላይ ማቆመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሮኒ ሥላሴ ሄራን ስብሐት ለከ ረስብኮ ላይ ማቀመ በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለአሮን ካህን መሃሩኒ ሥላሴ ሄራን ስብሐት ለእግዚአብሔር ያነነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ወፀወንነ ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ
ونأمن بأحد زي إيسوس كريستوس ولد واحد زهلو مثليه كما يتفتر عالم برهان زم برهان أملاك زبامان زتولد واقو زتقبر زوري مثل عب ملكوتو زبطو كله كنا وزأمري وسا عبو زكنا إيمنتني زبسمايني وزبمدرني زبنتيانا لسا وبنت مدهانيتنا وردم سماء تسبع وتسقوى منفس قدوس ومريم قدس دنقل ونبسيه وتسقلب انتيانا بموالي بيلاطوس بنتناوي هم إنه حاتيات عالم زرحق جيش الأملاخ منتانا مكرا مسكال زصوري بخبر دومن بمحوي مسكالون كابي سيطانا ناقفنا كاباروت حاتيات دم حراوت عنا وقويتا دخامنا نصولتنا نتقبل نحيل سألعينا سيطانا بتحتا أقارنا قد قطو نتزواق عنا ناي كفاءات مسعوديا وبتخلنا نزاسو من زي أبدا حنن سلامن كفات سمنا آمين قدس برهان تنسايخا بحقوسن في السهانة رئينا آمين إزي بصولة محسنتان قدس دنقل مريمن بصولة كلهم قدسان سماعتاتن يفتسملنا آمين عسر تغلتا أو نزوى السماعات 4 حدا انشريا لا يسن دقم كفيلنا سلام عليكي زين سجل نبليش مريم من الناس تبقاش مرينا وسمح سننك انتهنا أمي ويا جماعة ويش محبرني مدنقل وارج تأبي نفسي لك زاهر وتحسي منفسي بأملاكي ومدهاني اسم ريه ماما لأمتنا هم زيس يستبسوني كل تولد اسم قبر لي تهايل أبيات وقدس سمو ساهل لا تولد لألا يفرح وقبر هايل بمزرعة وزروم لألا أبيك لنا لبهم ونستهم لها يلان منابرتهم وأبيهم لتفتان وأسقبهم بركة الرهبان وفنهم راكم لأولان وتوقفوا لإسرائيل قليه وتذكر سهلو زي بيلوم لأبوين لأبراهام ولزرس كالعالم سبحات لأب ولد ونفس قدوس لعالم والعالم أعلم أمين بعلت عارب زنباب زصلنا يدينا قدس رنجل مريم ولايت أملاخ مسجانا ومريم دنجل ولايت أملاخ نسقي كابان استبرختيخي فركر سقوم بروخيو مخنياتو بزي قال رخصات صحاي صدقي قويتا كاباخي توليد لنا ايو فتارينا سلازخونا خا ابتعتكن في رديئتو قريبنا ايو قدس دنجل لمنلنا قدس دنجل لمنلنا ووقزتنا مريم ولادة أملاخ نسخي عد برهان سلازخونكي نعاخي نبينخي بوداسيان بمسكانا نعبيك نخبرك نالونا نسخي كاب سمايات تعبي كام مدرون التخبري برخت عدايخي كمول على كل حلينا يخي نعاخذ مساسل بزعبة عبيتين كبرخن كزنتو زخل كماني ومريم ملأختي أخبرخي سرافيل كأي ودسخي يتقابل على سرافيلين شربيلين زنبر قويتها مسيو أبكر السخي حاني رئيو نسو مفكر سب سلازخونا نابو أغربنا نات ناموت أبنفس صعينو ناتي هو تهابنا سلازي كبرن مسقانا ناتي إمو قدس تدنقل لمنلنا او مريم سخي برختي اخي فرخر سخي بروخيو او دنقل ولاريت املاخ حبن ممكحيت هيدنا قل اتي قدم عالم زنبره اباخ حدر زمانو زي قصر املاك كاباخ تولده سقانا توهاده قدس منفسو خا هبنا ببزح محرتو خا مسؤ معره قبرنا او مريم سخي خافتن بزحات كبرن صقان زتوهبن بزحات انستت بلصي أنتي ولاريت أملاخ منفسو هاجر لول እግዚአብሔር أباخي زحادره قبل الكريبيلن سروفيلن زقمت قويتا أبو حقوقي حقفكيو اتين كله فطرات ببزح محرتو زمق بأملاخ أطبات كي حزوز أبات أبوي
ንሱ ኣምላኽና ናይ ኩሉ መድሓኒና እዩ ንዘለኣለም ከዓ ሓላዊና እዩ ንሱ ዝፈጠረና ክንሰግደሉን ከነመስግኖን እዩ እሞ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ናይ ጥዑም ሽታ መቐመጢት መፈልፈሊ ማይ ህይወት እያ ፍረ ከርሳ ንኩሉ ዓለም ኣድሓነ ካባና ከዓ መርገም ኣጥፍኣልና ብመስቀሉን ብቅድስቲ ትንሳኤውን ኣብ ማእከልና ሰላም ገበረ ንኣዳም ድማ ከም ብሓድሽ ናብ ገነት መለሶ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ ፍረ ከርሳ ንኩሉ ዓለም ኣድሕነ ካባና ከዓ መርገም ኣጥፋልና ብመስቀሉን ብቅድስቲ ትንሳኤውን ኣብ ማእከልና ሰላም ገበረ ንኣዳም ብቅድስቲ ትንሳኤው ኣብ ማእከልና ሰላም ገበረ ንኣዳም ድማ ከም ብሓድሽ ናብ ገነት መለሶ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ንጽህትን እምንትን ወላዲት ኣምላኽ እያ ንደቂ ሰብ ለማኒትን ምሕረት ሓጢኣትና ይቕረ ክብለልና ናብ ክርስቶስ ወድኺ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ኣብ ቤት መቅደስ ኮይና ብዘካቲ ብክብሪ ኦ ቅድስቲ ድንግል ሰላም ንዓኺ ይኹን እናበለ ዘበስረኒ መልእኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከምዘይብለይ እግዚኣብሔር ይፈልጥ እዩ እናበለት ጨረሐት ዘይፅወር ጸርኪ ዘይውሰን ወሰንኪ ነቲ ዋላ ሓደ እኳ ክውስኖ ዘይክእል ኣምላኽ በዚ ምክንያት እዚ ኦምልቲ ጸጋ ብብዙሕ ክብሪ ውዳስኺ ይበዛሕ ንስኺ ንቃል ኣብ ማሕደር ይኮንኪ ንስኺ ንምእመናን ህዝቢ ክርስቲያን እትእክቢ መጋረጃ ኢኺ ንሰሉስ ቅዱስ ስግደት እተስተምህረሎም ኢኺ እታ ሙሴ ዘረኣያ ዓንዲ ሓዊ ዝተሸምኪ ንስኺ ኢኺ እቲ ዓንዲ ሓዊ ዝተባህለ ድማ ወዲ እግዚአብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ ንፈጣሪ ሰማያትን ምድርን ታቦትን ማሕደሪት ኮንኪ ኣብ ከርስኺ ትሽዓተ ወርሒ ተሸኪምክዮ ንስኺ ነቲ ሰማያትን ምድርን ዘይክእልዎ ንምውሳኑ እምንቲ ኮንኪ ካብ ምድሪ ናብ ሰማይ መደያይቦ መሳልል ኮንኪ ብርሃንኪ ካብ ብርሃን ፀሓይ ይበልፅ ንስኺ እቶም ቅዱሳን ሰባት ብሓጎስን ብደስታን ዝርእይዎ ብሩህ ኮኸብ ካባኺ ዝወፀ ምብራቕ ኢኺ ኣብ ሄዋን ብሕማምን ብፃዕርን ክትወልዲ ፈሪዱ ዝነበረ ንስኺ ማርያም ግና ኦ ምልክተ ጸጋ ተሓጐሲ ዝብል ቃል ሰማዓኺ በዚ ቃልዚ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና መሓርን መፍቀርን ሰብን ስለ ዝኾነ ከዓ መጺኡ ኣድሓነና ምንቲ እዚ ከም ገብርኤል መልኣክ ኮይና ማርያም ብርኽቲ ኢኺ ፍረ ከርስኺ እውን ብሩኽ እዩ እናበልና ንውድሰኪ ኦ ምልክተ ጸጋ እግዚኣብሔር ምሳኺ እዩ ተሓጐሲ ደስ ይበልኪ ቅድስቲ ድንግል ለምንልና ንጽህትን ብርህትን ብኩሉ ቅድስትን ዝኾነት ድንግል ማርያም ንጎይታ ኣብ ገና ኣእዳዋ ዝሓቆፈቶ ኩሉ ፍጥረት ከዓ ምስኣ ይሕጐሱ ብዓቢ ድምፂ ቅድስቲ ድንግል ለምንልና እናበሉ ዝልምኑኺ ኢኹሞ ቅድስቲ ድንግል ለምንልና ቅድስቲ ድንግል ለምንልና ድንግል ዕቤትኪ እጹብ እዩ እናበልና ነመስግነኪ
ቅዱስ ገብርኤል መልአክ ኮይና ፍስሓ ንቅርበልኪ ምክንያቱ ብሕነት ወገናን ካብ ከሰኺር ዝተረኽበ ኮይኑ እዩ ናብ እግዚአብሔር አብኡ ከዓ አቅሪቡና እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ ምልዕተ ጸጋ ተሓጐሲ ካብ እግዚአብሔር ሞገስ ዝረኸብኪ ተሓጐሲ ርክሰት ዘይብሉ ንጽህቲ ቤት ከብካብ ስለ እትምሰሊ መንፈስ ቅዱስ ካባኺ ኣባኺ ሓደረ ሓይሊ ልኡል እውን ኣጽለለኪ ኦ ማርያም ብሓቂ ንዘለኣለም ዝነብር ቃል ወለደ ኣብ ወለድክልና ንሱ ድማ መጺኡ ካብ ሓጢኣትና ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ ብስጋ ከዓ ንመድሓኒና ኢየሱስ ክርስቶስ ወለድክልና ንሱ ቅድሚ ዓለም ዝነበረ ሓደ በይኑ ናብ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ኦ ወላዲት ኣምላኽ ኣብ ልዕሊ ምድሪ ዘላ ካልአይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርኽስተ ካባኺ ተወለደልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና ቅድስቲ ቅዱሳን ተሰምኺ ማሕደር ንስኺ ኢኺ ኣብ ውሽጣ ኩለንትንኣ ብወርቂ ዝተለበጠት ታቦት ዘሎኪ ከምኡ ናይ ኪዳን ጽላት ሕቡእ መና ዝሓዘት መሶብ ናይ ኪዳን ጽላት መሶብ ዝሓዘት መሶብ ወርቂ ዘሎኪ ኢኺ ንሱ ከዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ ቃል ኣብ ብዘይረኽሰት ካብኣ ሰብ ኮነ ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ መጺኡ ከዓ ኣድሓነና ኣደ ነባቢት በጊዕ ዝተሰመኺ ማርያም ክትሕጐሲ ንበሪ ንዘለኣለም ነባሪ ዝኾነ ወዲ ኣብ መጺኡ ካብ ሓጢኣትና ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና ቅድስት ድንግል ለምንልና እግዚአብሔር ኣብ ልዕሊኡ ተቐሚጡ ዘሎ ከሎ ያዕቆብ ዝረኣያ መሳልን ንስኺ ኢኺ ብኩሉ ክፍለጥ ወይ ክምርመር ዘይክእል ኣምላኽ ኣብ ከርስኺ ብድንግልና ፀዊርክዮ ኢኺ ስለዚ ምእንቲ ድሕነትና ክብል ካባኺ ዝተወልደ ጎይታና ኢየሱስ ክርስቶስ ወላዲ ኮንክልና ኢኺ ቅድስት ድንግል ለምንልና ቅድስት ድንግል ለምንልና ኦ ብርኽቲ ኦ ንጽህቲ ኣዳራሽ እንሆ ጎይታ ብብዝሒ ምሕረቱን ዝፈጠሮ ኩሉ ዓለም ንኸድሕን ካባኺ ተወልደ ንዕኡ ድማ ነመስግኖን ንውድሶን ንሱ ሕያዋን መፍቀርን ሰብን እዩ ቅድስት ድንግል ለምንልና ቅድስት ድንግል ለምንልና ተጸጋ ርክሰት ዘይብልኪ ድንግል ተሓጐሲ ደስ ይበልኪ ክብረት ኩሉ ዓለም ዝኾንኪ ጽሪቲ ብርለ ዘይጠፍእ ብርሃን ዘይትፈርስ መቕደስ ዘይትቅንን በትሪ ሃይማኖት ምርኩስ ቅዱሳን ኢኺ ናብ እቲ መድኃኒና ዝኾነ ህያው ወድኺ ለምንና ምእንቲ ክምህረናን ይቅር ክብለናን ኃጢአትናን ክሰርየልና ቅድስት ድንግል ለምንልና ቅድስት ድንግል ለምንልና ወምልእተ ጸጋ ርክሰት ዘይብልኪ ድንግል ተሓጐሲ ደስ ይበልኪ ክብረት ኩሉ ዓለም ዝኾንኪ ድሬይቲ ብርለ ጽሪት ብርለ ዘይትጠፍእ ብርሃን
ዘይትፈርስ መቅደስ ዘይትአንን በትሪ ሃይማኖት ምርኩስ ቅዱሳን ኢኺ ናብቲ መድሓኒና ዝኾነ ሕያዋይ ወድኺ ለምንልና ምእንቲ ክምሕረናን ይቕረ ክብለልናን ሓጢአትና እውን ክስርየልና ቅድስት ድንግል ለምንልና ቅድስት ድንግል ለምንልና ለመናና ስግዳና ሁሉ ድማ እግዚአብሔር አምላክና ስኻትሪኦ ስኻት ተቀበሎ ግበረልና ብርሃነትን ሰአኻ ድማ ብደሓነ ሰላም አብጽሐና ከምት ንስኻ ንመስዒርካ ተሳኻ ንሕና ድማ ኩሉ ናብ ሞት ዘብጽሕ ስዒርና ብመንፈሳዊ ዓወት ክንወፅእ ስኻ ሓግዘና ብሰማያት ትነብር አቦና ስምካ ይቀደስ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ዝወደድና በደሎም ከም ዝሓደግናሎም በደልና ንምሳና ደገልና ካብ ክፉ ኣድሕነና እምበረ ፈተና ይተጥወና መንግስትን ኃይልን ክብርን ዘለዓለምናትካ ይማአምን ወእዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎ ሕልና ከደንግል ይኸ ብስጋውን ድንግል አደ እግዚአብሔር ጽባኦት ኮይታ ሰራዊት ሰላም ለካለ ስኻን ስብርቅቲ ይኸ ፍረከርስኩም ወምልተ ጸጋ እግዚአብሔር ምሳኺ ወፍስት ደስ በልካ ኃጢአትና ክሰረን ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌ ሃሌ ሃሌሉያ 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 ተሰቅለ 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 ወሃመ ወሃመ ቤዛ ኩሉ ኮነ ቤዛ ኩሉ ኮነ በመስቀሉ ቤዘወነ በመስቀሉ ቤዘወነ እሞት ባልሃን እሞት ባልሃን ሃሌ ሃሌሉያ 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 ተሰቅለ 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 ወሃመ ቤዛ ኩሉ ኮነ በመስቀሉ ቤዘወነ እሞት ባልሃን ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይለ ወፀወንየ ውእተ እግዚእ ወፀወንየ ውእቱ እግዚእ
ኮንከኒ ረዳየ ኮንከኒ ረዳየ ባኮቴት አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመ ንሕነኒ ንህድግ ተዛበሰ ለነ ተዛብአነ እግዚኦ ውስተ መንሶት አላድነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም አምላክ የለከ ኃይል ክብር ወስብሐት አምላክ የለከ ኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት እስከ ለዓለም ኃይል እስመ ኮንከኒ ረዳየ አቡነ ዘበሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ተዛብሰ ለነ ተዛብአነ እግዚኦ ውስተ መንሶት አላድነነ ወባልሐነ እኩይ
የቲ መንግስት የቲ መንግስት ኃይል ወስብሐት ኃይል ወስብሐት ዓለም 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 ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኃይለ ኮንከኒ ረዳዬ ኮንከኒ ረዳዬ እብለ ባፈትየ አቡነ በሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ናሁ በምድር ናሁ በምድር ሲሳየነ ለዕለትነ ሀበነ ዮም እድግ ለነ አበዛነ ወጌጋየነ እመነነኒ ንህድግ ዛብሰለነ የታበአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ በመዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይለ ኮንከኒ ረዳዬ እብል ባኮቴ አቡነ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር
አበሳነ ወጌጋየነ መነናኒ ንደገ አበሰለነ ቤታባነ እግዚኦ ዘመንሱ አላድነነ አላድነነ ዋላሃነ ዋላሃነ ኩሉ እኩይ ኩሉ እኩይ መዚአከ የቲ መንግሥት ኃይል ወስብሐት ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወን የውእቱ እግዚእ ነኮንከኒ ረዳኤ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃደከ በከመ በሰማይ አበሳነ ወጌጋየነ ወመነናኒ ልህደገ ዛበሰለነ ዛበአነ እግዚኦ ሰመንሱ አላድነ ወባልሃነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ኢየሱስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወፀወን የውእቱ እግዚእ
ኮንከኒ ረዳኤ እብልባኮትየስ አቡነ አቡነ ዘበሰማያት ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በምድር ከማሁ በምድር ሲሳየነ ዘለለ ዕለትነ ዘለለዕለትነ ሀበነ ሀበነ ዮም እድግ ለነ እድግ ለነ አበሳነ ወጌጋየነ አበሳነ ወጌጋየነ ከመንነኒ ንድግ ከመ ንሕነኒ ንድግ አበሰ ኢታብአነ እግዚኦ ውስተ መንሱት ኢታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ እምኩሉ እምኩሉ እኩይ ነዚአከ ነዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ዓለመ ዓለመ ዓለም አኪደሉ ክብር ወስብሐት ወእስከ አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ሰማያዊ ይደሉ ክብር ወስብሐት ሰማያዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት በመንግሥቱ ይደሉ ክብር ወስብሐት በስልጣኑ ይደሉ ክብር ወስብሐት በስልጣኑ ይደሉ ክብር ወስብሐት በምኩናኑ ይደሉ ክብር ወስብሐት በምኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት በክርስቶስ ይደሉ ክብር ወስብሐት በክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት በሕማሙ ይደሉ ክብር ወስብሐት በመስቀሉ ይደሉ ክብር ወስብሐት በመስቀሉ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት በስሉስ ይደሉ ክብር ወስብሐት ሰማያዊ ይደሉ ክብር ወስብሐት ሰማያዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት እዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት በምኩናኑ ይደሉ ክብር ወስብሐት ገናኖ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት በሕማሙ
يدلو كبوس كهمامو يدلو كبوس مسألو يدلو كبوس مسألو يدلو كبوس أملاك يدلو كبوس مسلوس يدلو كبوس ما يوي يدلو كبوس زازو يدلو كبوس منفسو يدلو كبوس سلطانو يدلو كبوس مكنانو يدلو كبوس يسوس يدلو كبوس كريسوس يدلو كبوس إمامو يدلو كبوس لمسألو يدلو كبر وسبعات وززك العالم لك يدلو هاي سبحات لك يدلو وقت يسوع كريستوس العالم عالم أريد أقول معرفة أسران هذا إنك فقد هذا 17 يتعب دبوب زنبر نجوس أراد كان عناوي إسرائيل بمجدي أتاريم كم زمت مستمعه مس إسرائيل تواجه كباتاتهم كا قلمركو مارخه شعو إسرائيل إذا حزب ذي أب إيدي عليف كان تيب كانس كتماتاتهم كحرمن يقولون እግዚአብሔር መብጽዓተ መባጽዕ እግዚአብሔር ድማ ቃል እስራኤል ሰሚዐ ንኸን አናውያን ቃ ኣብ ኢዶም ሃቦም ናታቶምን ንኸታተማታቶምን ድማ ሓረርዎም ስምታ ቦታ ከዓ ሖርማ ተባህለት ካብ ከረን ሆር ንምርኤ ኤዶም ክዘሩ ንባሕሪ ኤርትራ ኣቢሎም ተጓዓዙ ነፍሲ እቲ ህዝቢ ከዓ مجدي عقلي أصببه حزب دما أبز إنجرا يلبون ما يدما يلبون نزفكوش إنجرا خا نفسنا منيات تويا إمو أبرخا خن موس سلمنتاي كاب قبصي أديبكمنا إلما أب أملاخ أب موسين تزاربو እግዚአብሔር ካ ዝነድو ኣትማን ናብ ህዝቢ ሰደደ እቲ ህዝቢ ድማ ነቲ ህዝቢ ድማ ነኸስዎ ካብ እስራኤል ካ ብዙሕ ህዝቢ ሞተ ሽዑ እቶም ህዝቢ ናብ ሙሴ መጺኦም ኣብ ልዕሊ እግዚአብሔር ኣብ ልዕሊ ኻን ብምዝራብና ሓጢአት ገበርና ነዞም ኣትማን ከርሐቀልና ንእግዚአብሔር ለምነልና በሉ ሙሴ ድማ ምንቲ እቲ ህዝቢ ለመነ እግዚአብሔር ከዓ ንሙሴ ዝነድል ተመን ንኣኻ ግበር ኣባላ ድማ ስቀሎ ክኸውን ከዓ እዩ እተነኽሰ ዘበለ ናብኡ እንተጠመተ ክሓዊ እዩ ሙሴ ከዓ ካብ ኣስራዚ ተመን ገበረ ኣባላውን ሰቀሎ ኮነ ከዓ ገለ ተመን ሰብ እንተተነኽሰ ናብቲ ተመን ኣስራዚ ምስ ዝጥምት ክሓዊ ይሓዊ ነበረ ትንቢት ኢሳያስ ምዕራፍ 53 ከፍ ረኻደ እቶም ህዝቢ ከምዚ ኢሎም መለሱ ነዚ ምስክርና መን ኣመኑ ኣብዚ ነገር እዚ ኸ ሓይሊ ቅልፅም እግዚአብሔር ከም ዘሎን ንመን ተጋህደሉ ባሪኡ ከም ጨፈርን ከምቲ ካብ ንውፅ ምድሪ ዝወፅእ ሱርን ክጭብጭብ ፍቃድ እግዚአብሔር ነበረ መልክዕን ውቃበን ኣይነበሮን ምስ ረኣናዮ ዘብህገና ትርኢት ኣይነበሮን ንዕኡን ብሰብ ድርብዩን ነበረ በዓል ስቃይ ብሕማም ልዱይ ከምቲ ኣብ ቅድሚኡ ገጾም ዝብልብብሉ
ሰብ ዝተዋረደ ነበረ ንሕና እውን ገለ እኳ ኣይቆፀርናዮም ብሓቂ ንሱ ንሕማምና ጾሩ ንስቃይና ከዓ ኣብ ነፍሱ ፃኣኖ ንሕና ግና ብእግዚኣብሔር ከም ዝተወቅዓን ከም ዝተቐዝፈን ከም ዝተዋረድን ጌርና ቆፀርናዮ ንሱ ግና ብሰሪ በደልና ቆሰለ ብሰሪ ኣበሳና ድማ ተኸትከተ ንሕና ሰላም ምእንቲ ክንረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ሓወና ኩላትና ከም ዝተባረርና ኣባጊዕ ነበርና ነፍሲ ወከፍ ነናብ መገዱ ዘንበለ እግዚኣብሔር ከዓ ኣበሳ ኩላትና ኣብኡ ኣውደቆ መከራ ፀገበ ግናኸ ርእሱ ኣዋሪዱ ብትሕትና ተቐበሎ ኣፉ እውን ኣይከፈተን ከምቲ ናብ ማሕረዲ ዝኽከብ ገንሸል ከምታ ኣብ ቅድሚ መቐዝታ ስቕ እትብል በጊዕ ኣፉ ኣይከፈተን ብግፍዒ ሒዞም ፈረድዎ ናብቲ ዝቐትልሉ ቦታ ጎይትኦም ወሰድዎ እሞ ቀተልዎ ብዛዕባ እቲ ዝበፅሖ መከራ ዝተገደሰ ሓደ እኳ የልዎን ምክንያት ገበን ህዝብና ተቐትለ እከይ ዘይገበረ ሓሶት ከዓ ኣብ ኣፉ ዘይተረኸበ ከነሱስ ምስ ሓጢኣት ከም ዝመውት ገበሩ መቓብሩ ከዓ ምስ ሃብታማት ኮነ ክሳቐን ብመከራ ክሕምሸሽን ፍቓደይ እዩ ሞቱ ሕድገትን ሓጢኣት ዘምፅእ መስዋዕቲ ነበረ ስለዚ ንሱ ዘርኡ ክርኢ እዩ ዕድሚኡ ነዊሕ ክኸውን እዩ ፍቓደይ ከዓ ብኡ ክፍፀም እዩ ድሕሪ ፍቓዱ ስቃዩ ከዓ ብሓድሽ ሓጎስ ክረክብ እዩ ንኸንቱ ከም ዘይተሰቀየ ከዓ ክፈልጥ እዩ ኣነ ነቲ እቲ ኣነ ብኡ ዝተሓጎስ ኩሉ ጻድቕ ባርያይ ንብዙሓት ዘጽድቕ ኣበሶም ድማ ባዕሉ ዝጽውር እዩ ንህይወቱ ተሓጒሹ ንሞት ወፈያ ምስ በደለኛታት ከዓ ተቆፅረ እወ ሓጢኣት ብዙሓት ጾረ ሓጢኣቶም ምእንቲ ክሓድገሎም ከዓ ምእንቲ በደለኛታት ለመነ ስለዚ ግድኡ ምስ ዓበይቲ ክመቕሎ እየ ምርኮም ምስ ሓያላት ክመቅል እዩ A reading from Isaiah the prophet. May his holy blessings be with us. Amen. Behold, God is my Savior and Lord. I will trust in him and be saved by him. I will not be afraid, for the Lord is my glory and my praise. He has become my salvation. You will draw water with gladness from the wells of salvation. In that day you will say, praise the Lord, call upon his name. Declare his glorious things among the Gentiles and make mention that his name is exalted. Sing to the name of the Lord, for he has done great things. Exult and be glad, O inhabitants of Zion, for the Holy One of Israel is exalted in her midst. Lift up a sign of the mountain of the plain and raise your voice to them. Do not fear, comfort with your hand. Open the gates, O you rulers. I command and I lead them. They are sanctified and I lead them. My mighty ones come to fulfill my anger, rejoicing and insulting at the same time. The sound of many nations upon the mountains, like that of many nations. The voice of kings and nations gathered together. The Lord of hosts commanded a warring nation to come from a far country, from the end of heaven, the Lord and his weapons to destroy all the inhabited world. Wail, for the day of the Lord is at hand, and destruction will come from God. Therefore every hand will grow weary, and every man's soul be fearful. The elders will be troubled. Pangs will take hold of them. Like a woman in childbirth, they will wail at one another and be amazed, and their countenance shall change like a flame. Behold, the day of the Lord is coming, a day that cannot be averted, a day of anger and wrath to make all the inhabited world a desert and to destroy the sinners from it. For the stars of heaven and Orion and all the ornament of heaven will not give their light. It will be dark when the sun goes forth and the moon will not give its light. Glory be to the Holy Trinity, our God, forever and unto the age of all ages. Amen. He said, behold, God is my salvation, meaning that when the believers saw Jesus on the great day of the crucifixion and saw the signs and the miracles that took place, they were assured that he was the divine Savior of the world. Formerly, they had not understood Jesus' explanations to them concerning his life and compassion. On another level, the prophet foresaw the crucifixion of the Lord as the Father of all fathers. Abraham had seen it and rejoiced.
It was as if he had witnessed it, and therefore he said, "Behold, God is my salvation." He was assured that Jesus was the Savior of the world, and therefore he said, "I will trust and not be afraid," which means that after the truth was revealed to the believers in his holy name, they left everything behind and relied upon him, fully fearing neither poverty nor death. He said, "For Yah, the Lord, is my strength and song," referring to the fact that those who rely upon the Lord, ask for his blessings, and always praising him, are glorified in him. He said he also became my salvation, which means that our salvation came to us through the cross of our God, the Word. He said, "Therefore with joy you will draw water from the wells of salvation," meaning that when the nations knew God and believed in him, they relied upon him and received his blessing. They were directed by him to the life-giving well of his divine teaching, which is the living water, as he had said. "He who believes in me, as the scripture has said, out of his heart will flow rivers of living water." His saying with joy shows that unlike the Jews, who accepted the law out of fear and terror, when they saw the thunder, lightning, smoke, and the sound of the trumpet, then they said to Moses, "You speak with us, and we will hear. But let not God speak with us, lest we die." God now directed the Christians to be joyful, for they had been freed of the bondage of sin, and they became sons after they had been slaves. The Savior has released the believers from the bitter enslavement of the devil, and brought them with his precious blood, leaving no place for fear and terror, but only everlasting joy. For this reason, Paul said, "Rejoice in the Lord always. Again, I will say rejoice. And in that day you will say, praise the Lord, call upon his name, declare his deeds among the peoples, indicating that the faith in Jesus Christ had spread among all his nations. His name was being proclaimed in all areas." He said, "Make mention that his name is exalted," indicating that there was a huge number of people who had believed in him and who praised and exalted him day and night. He said, "Cry out and shout, O inhabitant of Zion, for great is the Holy One of Israel in your midst," referring to the raising of the Lord on the life-giving cross. The believers rejoiced for their eternal salvation. He said, "Lift up a banner on the high mountain," referring to the holy cross which was carried by kings who believed in Christ, like Constantine the righteous, on their easy walk to salvation. Although God has called the road leading to salvation, difficult this was in reference to those who did not have the right doctrines, and therefore fell into sin and followed their desires of food, drink, etc. They suffer on the way to salvation because they find prayer, fasting, charity, love, and abstinence difficult, whereas the true believers find these things as sweet as honey. God said on a different occasion, "For my yoke is easy and my burden is light." He said, "Raise your voice to them," referring to the pure disciples whom God had called upon to spread the gospel without fear. He removed their fear by saying, "I am with you, always even to the end of the age," which means that he was with them, supporting them, and with those whom they evangelized, who accept the teachings of Jesus Christ and follow them. He said, "I have commanded my sanctified ones. I have also called my mighty ones from my anger. Those who rejoice in my exaltation," which means that when the truth will be revealed to all the kings, the wise men and the rulers of all the nations, they will follow God and be delivered from the darkness of their souls, their anger, and live with faith in Jesus Christ. Their hearts will rejoice when they receive the blessing of the Holy Spirit, just like Cornelius, the centurion, and his household who accepted the Holy Spirit upon encountering the teachings of St. Peter. They rejoiced and were enlightened and realized that they had lived their lives until that moment in the darkness of anger, away from the faith in Christ before they had accepted Jesus. When they believed and received the Holy Spirit, they rejoiced. Likewise, the eunuch, the minister of Candace, who served the queen of Ethiopia when he accepted Christ at Philip's hands. The eunuch walked on his way, happy and rejoicing with his newly acquired faith in God and his knowledge of the commandments as he was taught by Philip, the prophet. All those aforementioned and others rejoiced at their knowledge of God and his teachings and regretted their old sinful days spent in anger. He said, "The noise of multitude in the mountains, like that of many people, a tumultuous noise of the kingdoms of nations gathered. The Lord of hosts musters the army for battle. They come from a far country," refers to the acceptance of the nations of the faith in Jesus through his holy disciples, as we have already mentioned. He said, "Therefore all hands will be limp, every man's heart will be melt, and they will be afraid. Pangs and sorrows will take hold of them. They will be in a pain as a woman in childbirth. They will be amazed at one another. Their faces will be like flames," which means that when the Israelites saw the blessings the disciples received through the gifts of the Holy Spirit in Zion, they were astonished, and when the disciples started to evangelize to them, their hearts were moved, as stated in the book of Acts. Their faces burned shamefully for their sins. Now when they heard this, they were cut to the heart and said to Peter and the rest of the apostles, "Men and brethren, what shall we do?" And Peter said to them, "Repent and let every one of you be baptized in the name of Jesus Christ for the remission of sins. You shall receive the gift of the Holy Spirit." He said, "Behold, the day of the Lord comes cruel, with both wrath and fierce anger," referring to the coming of the Lord on the last day, when no one
will be freely forgiven, for each will be judged according to his or her deeds. He said he will destroy sinners from it, referring to the apostates who follow the Antichrist to the judgment. He said, for the stars of heaven and their constellations will not give their light. The sun will be darkened and its going forth, and the moon will not cause its light to shine. All this will happen when the Lord comes on the clouds, as he said in the Holy Bible. The sun will be darkened, and the moon will not give its light. The stars will fall from heaven, and the powers of the heavens will be shaken, and the sign of the Son of Man will appear in heaven. May God grant us to be one of those who have faith, and has done good deeds to avoid the terror of that great day. We ask our Lord and Savior Jesus Christ, who gave himself up for us, and who bore the pains and death of the crucifixion to save us, and who spilled his holy blood to redeem us, to accept our fasting, prayers, charitable deeds, offerings, and help you in your fight, and grant you good deeds in this world and in the next glorious halos. And cleanse your filth and forgive your sins. Grant your patience and gratitude and strong faith in worshiping him. To strengthen your souls and bodies and bless what he has given you out of his bounty, and keep and increase your good deeds. I pray that he gives you obedience and helps you do what is pleasing to him, and keep you from much fear of all trials and tribulations, sickness, tragedies, disabilities, needs, diseases, disasters, sin, and evil, and deliver you from every carnal and cunning thought, and give you a spiritually blessed path, and restore those who have lost their way and heal your sickness. Give travelers safe returns, offer you solace in your grief, with the power of the cross of our Lord Jesus Christ. Glory be to God, and forever. Amen. ትንቢት ኢሳይያስ ምዕራፍ 53 ከፈደን ሓደ ክሳብ 9 ነዚ ምስክርና መን ኣመነ ቅልጽም እግዚኣብሔር ንመን ተጋደሉ ኣብ ቅድሚኡ ከም ጨንፈርን ከምቲ ኣብ ንቑፅ ምድሪ ዝወፅእ ሱርን ጨብጨበ መልክዕን ውቃብን ኣይነበሮን ምስ ረኣናዮ ዘብህገና ትርኢት ኣይነበሮን ንዕኡን ብሰብ ድሩይን እዩ በዓል ሰቓይ ብሕማም ልዱይ ከምቲ ኣብ ቅድሚኡ ገጾም ዘጉልጉሉ ሰብ የተዋረደ እዩ ንሕና ንገለ እኳ ኣይቈፀርናን ብሓቂ ንሱ ንሕናና ጸሮ ንስቓይና ከዓ ኣብ ነፍሱ ጸዓና ንሕና ገና ከም የተዋዕን ብእግዚአብሔር ከም የተቀስፈን ከም የተዋረደን ጌርና ኣይቈፀርናን ንሱ ግና ብሰሪ ገበንና ቆሰለ ብሰሪ ኣበሳና ድማ ዘኸስከተ ንሕና ሰላም ምንቲ ክንረክብ መጻዕቲ ናብኡ በረደ ንሕና እውን ብስንብራቱ ሓወና ኩላትና ከም ኣባጊዕ ተባረርና ነፍሲ ወከፍ ነናመገዱ ዘንበለ እግዚኣብሔር ከዓ ኣበሳት ኩላትና ኣብኡ ኣውድቖም መከራት ዝተጸረበ ርእሱ ኣዋረደ ኣፉ እውን ኣይከፈተን ከምቲ ናብ ማሕረዲ ዝኽብከብ ገንጨል ከምታ ኣብ ቅድሚ መቀሳ ስቕ እትብል በጊዕ ኣፉ ኣይከፈተን ኣብ ጥቕዓትን ፍርድን ተወስደ ካብ ምድሪ ሕያዋን ከም የተቈርጸ ካብቶም ወለዶኡ መን ሓሰቦ ብምኽንያት ገበን ህዝበይ ተቐስፈ እከይ ዘይገብረ ሓሶት ከዓ ኣብ ኣፉ ዘይተረኽበ ኸነሱስ መቃብሩ ምስ ረሲዓን ገበሩ ብሞቱ ግና ምስ ሃብታም ኮነ Amos chapter 8 verse 9 to verse 12. A reading from Amos the prophet. May his holy blessings be with us. Amen. And it will come to pass in that day, says the Lord God, the Lord will set at noon, and the light of day will grow dark over the land. And I shall turn your feasts into mourning, and all your songs into lamentations. I shall place sack on every waist, and make every head bald. They shall be as one mourning a beloved one, and those with them as a day of grief. Behold, the day will come, says the Lord, that I shall send a famine across the land, not a famine of bread nor a thirst of water, but famine to hear the words of the Lord. The waters will be unsettled as far as the sea, and from the north to the east men will secure about seeking to find the word of God, but they will not find it. Glory be to the Holy Trinity, our God, forever and unto the ages of all ages. Amen.
ሕዝቅኤል ምዕራፍ 37 ካብ 15 ክሳብ 21 ከምዚ ዝብል ቃል እግዚኣብሔር ከኣመፀኒ ኣታ ወዲ ሰብ ሓንቲ ዕንፀይቲ ውሰድ እሞ ንኣይሁድን ንደቂ እስራኤልን ብፆቱን ኢልካ ፀሓፍ ድሕሪኡ እውን ካልእ ዕንጨይቲ ውሰድ እሞ ንዮሴፍ ዕንፀይቲ ኤፍሬም ኩላ ቤት እስራኤል ብፆቱን ኢልካ ፀሓፍ ሓደ ዕንፀይቲ ክኸውንሲ እቲ ሓደ ኣብቲ ሓደ ጋጥ እሞ ኣብ ኢድካ ከዓ ሓደ ክኸውን እዩ እቶም ደቂ ህዝብኻ ድማ በዚስ እንታይ ከም ዝኾነ ሓሳብካ ዶ ኣይትገልጸልናን ኢኻ ኢሎም ምስ ተዛረቡኻ ንስኻ ከዓ እግዚአብሔር አምላክ ከምዚ ይብል ኣሎ ኢልካ ንገሮም እነሆ ኣነ ነታ ኣብ ኢድ ኤፍሬምን ነገድ እስራኤልን ብፆቱን ዘሎ ዕንፀይቲ ዮሴፍ ክወስድ ኣብቲ ዕንፀይቲ ይሁዳ ከዓ ክድርቦም ኣብ ኢደይ ሓደ ክኾኑስ ሓደ ዕንፀይቲ ክገብሮም እየ እቲ ዝፀሓፍካሉ ዕንፀይቲ ድማ ኣብ ቅድሚ ዓይኖም ኣብ ኢድካ ክኸውን እዩ እግዚአብሔር አምላክ ከምዚ ይብል ኣሎ ኢልካ እውን ንገሮም እነሆ ኣነ ንደቂ እስራኤል ካብ ማእከለቶም ከይደምዎም ዘለዉ ህዝብታት ክወስድ ካብ ኩሉ ወገን ክእክቦም ናብ ሃገሮም እውን ክመልሶም እየ ኣብታ ሃገር ኣብ ኣኽራን እስራኤል ከዓ ሓደ ህዝቢ ክገብሮም እየ ንኩላቶም ሓደ ንጉስ ከንግሶም እየ ድሕሪዚ ድማ ክልተ ህዝቢ ኣይክኾኑን ድሕሪዚ እውን ኣብ ክልተ መንግስቲ ኣይክምቀሉን እዮም ድሕሪዚ ደጊም በቲ ጣዖታቶም ነውሮምን ብኩሉ ኣበሶኦምን ኣይክረኽሱን እዮም ኣነ ከዓ ካብ ኩሉ እቲ ሓጢኣት ዝገብሩሉ ዝነበሩን ስፍራ ከድሕኖምን ከንጽሖምን እየ ንሳቶም ህዝበይ ክኾኑን እዮም ኣነ እውን ኣምላኾም ክኸውን እየ ኣሜን Colossians chapter 6, verse 14 to 18. Paul, the servant of our Lord Jesus Christ, called to be an apostle, appointed to the gospel of God. But God forbid that I should be boast except in the cross of our Lord Jesus Christ, by whom the world has been crucified to me and I to the world. For in Jesus Christ neither circumcision nor uncircumcision avails anything but a new creation. And as many as walk according to this rule, peace and mercy be upon them and upon the Israel of God. From now on, let no one trouble me, for I bear in my body the marks of the Lord Jesus. Brethren, the grace of our Lord Jesus Christ be with your spirit. Amen. ملكتي باولوس نفسه بغلاتيا معراب شوعاتي كاب عسرتي كسب مجرشا امبارسي جزي كلنا نقول سب من هذا جنانتهم عمنتي سدرابيت سناي نقبر بغمي زبالة جزفتي في دلات بإيدي كم زحاف كلكم رأيو اتهم نسب بسقا به زبل زدالي وزبلو كلاتهم من انت مسكال كريستوس كي سقوقوا إلهم تراي إيوم كتقزروا بقدي زبلهم زلوا نساتهم بسقاهم من انتي كمكحو كتقزروا يداليهم على ومبر اتهم جزورات كوا بعلاتهم حقي اي حلون يوم بكريستوس يسوس اتحدش فترة دا ايومبر جزرات كوني ويس زي جزرات حالي جزع يبولون مو بتي مسكال قويتانا يسوس كريستوس عالم بو
ንኣይ እተሰቕለት ኣነ እውን ንዓለም እተሰቐልኩ እንተዘይኮይኑስ ትምክሕቲ ዘበለ ካባኻ ይርሓቕ። ኣብቶም በዛ መገዲ እዚኣ ዝኸዱ ዘበሉን ኣብቶም ናይ ኣምላኽ እስራኤልን ዕላምን ምሕረትን ይውረድ። ኣነስ ዕላመት ኢየሱስ ኣብ ስጋይ እፀውር ኣለኹ እሞ ድሕሪ ሕጂ ሓደ እኳ ላሕ ኣየብለኒ። ኣሕዋተይ ጸጋ ጎይታና ኢየሱስ ክርስቶስ ምስ መንፈስኩም ይኹን ኣሜን። أساجدهم ولكنا ولا تنسايكم قدسا نسيبه ولنا يزياني Yeah.
በስድስቱ ዕለት ወጊዜ ስድስቱ ሰዓት ጸድረኖ ድረዲበፀ መስቀል በፈቃድ ድረበንተ ኃጢአት ዘገብረ አዳም በውስተ ገነት ስጥጥ ከመጽሐፈ ዘዝጽፋ ቦቱ ኃጣዊነ ኦ ክርስቶስ አምላክነ አድኅነነ አንሰ ጸራሁ ሀበ እግዚአብሔር አምላኬ ወሰማዓኒ ስማ እግዚኦ ጸሎትየ ወኢትትሃየ ስእለትየ ነጽረኒ ወስምዓኒ ሰርከ ወነግሃ ወመዓልተ እነግር አየድ ወይሰምዑኒ ቃልየ አድኅና በሰላም ለነፍስየ ስብሐት ለአብ ወወልድ ወመንፈስ ቅዱስ እግዚኦ ክርስቶስ አምላክነ በስድስቱ ሰዓት ተቀኖ ዲበ ዕፀ መስቀል ወበፀ አሞተ ከለ ኃጢአት ወበሞተ ከማየዊ አህየውኮ ለዘሞተ ብእሲ አዳም ዘለሃኮቶ እዴከ ወዘ አርተለቶ ኃጢአት ወሃደስሮ ለሰብ ወአርአየካ ዳግመ ለአባኮ ውስተ ገነት ትፍስሒት አመፅክ የሕማማትየ በሕማምከ ማየዊት ወበቅንዋ ዘዘቀኖከ ቦቶን ሚት ልብየ እምሕማማተ ገብረ ዓለም ሀበ ተዘክሮ ትእዛዛቲከ ማየውያት እስመ አንተ መስተሳህል ይእዜኒ ወዘልፈኒ ወለዓለመ ዓለም አሜን። እስመ አልብ ነገሥ በእንተ በዛ በሳነ ወበእንተ ዝንቀርብ ሀቤኪ ተስአሊ በእንቲአነ ሀበ ዘተወልደ እምኔኪ ኦ ድንግል ንጽሕት ወላዲተ እግዚእ እስመ አብይ ይእቲ ስእለትኪ ጽንዕት ወውክፍት በኀበ እግዚአብሔር ወእም ንጽሕት ኢትርድፊ ኪያነ ኃጥአነ ወአስተስርዩ ጊዜ አስተቆጽኪ ሀበ ዘተወልደ እምኔኪ እስመ አርኅቱ ወይክል አድኅኖተነ እስመ አመ በእንቲአነ ከመ ፍጡነ ይበልሐነ
لا تركبن ساسالك إرزيو اسمت رت من دبن ردعان وعدنان أرزيا بير مراني نبند سمك أرزيو عدنان وسري هذاوي نبند سمك قدوس سبحان الله والابن والمنفس القدوس لا العالم والعالم عالم آمين ለመስቀል ከን ሰግድ ኦ ሊቀነ ወለ ትንሣኤከ ቅድስት نسيب كلنا يزيني ولا تنسايك قدست نسيب كلنا يزيني وزلفنا ولا تنسايك قدست نسيب كلنا يزيني نصوحات ديبت مسرل بند حتيات كل عالم يصرو حبيت إن زيبلو أرزيو سبعات لترس سبعات لأب ومنفس القدوس يزيني وزلفني والعالم عالم آمين لملك ترس زي ما سنسجد أوهر ونحاس سريت حتياتنا أرسطس أملاكنا اسمان بفقاد تسمر تمتر لايل مسر تمتبال زفتر تقنيو لصلاي حبيه تنصر وجياتن نعوت اسم كله ملائكه تفسيت اومنين صوب مساي تمتساوس على منزيو سبحات لشيزيني وزلفني والعالم عالم لما اسكلك
እሳግድ ሊቅነ ወለተንሣእከ ቅድሰ ንሴብሕ ኩልነ ይእዜኒ መስቀል ሳግድም ሊቅነ ወለትንሣኤከ ቅድስተ ንሴብሕ ኩልነ ይእዜኒ ወዘልፈኒ መስቀል ሳግድም ሊቅነ ወለተንሣኤከ ቅድስተ ንሴብሕ ኩልነ ይእዜኒ ኦደንጌል ሁሉ ጊዜ እምነተ ጸድራ ወላዲተ ርሲ እስመ በወልድ ተነሱ አረፋቲሃ ለሲኦል ወበጠለ ሞት በመስቀል ወሙታነ ከዊነነ ተንሳነ ወለሕይወት ድልዋነ ኮነ ወተጸድዖነ ገነት ትብሒ ዘቀዳሚ ወበንተዝ ንውድስ ወነአት ወታለ ክርስቶስ አምላክነ ዘያማስን ወነጸር ሀቤሁ ኩልነ እንዘ ንብል ማረነ እግዚኦ ወተሳለነ እግዚአብሔር መድኃኒነ ይእዜኒ ወዘልፈኒ ወለዓለመ ዓለም አሜን። እምንቱሰ ጠይቀቶሙ ወተአወሮነ እምንቱሰ ጠይቀሙ
ማቴዎስ ወማርቆስ ሉቃስ ወዮሐንስ ቃለ ወልደ ጊዜ መሐረና ኩሉ ጊዜ ቅረብ ባህል አምላክ ይቅረ ይበለልና ጸሎትና ስግደትና ይቀበለልና ወጎይታ ናባኻ ናብ ስቕለትካ ክንጥምት እሞ ካብ ሕንዚ ሓጢኣት ክንድሕን ድማ ምስ ተባዓልካ ዓድለና በሰማያት ትነብር ኣቦና ስምካ ይቅድስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና እናን ዝበደሉና በደሎም ከም ዝሓደግናሎም በደልና ናበሳና ሕደገልና ካብ ክፋ ድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ወዴና ቅዱስ ድንግል ማርያም ብና ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብዕልና ክድንግል ኢኸ ብስጋኻ ድንግል ኢኸ ድ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ወነስብርኽቲ ኢኸ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍፅቲ ደስ ይበልኪ ሓጢኣትና ንኸዓድገና ፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንኣ ወንጌለ መንግስትን ጽድቁን እተበስር ዘወፈየኒ ወፍየካ ኣለኹ ኣውለጀ ችርየሶ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንክብረ መንግስቱን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ማቴዎስ ምዕራፍ 17 ካብ ቁጥሪ 27 ክሳብ 46 ድሕሪ እዚ ዓቀይቲ ትሾም ንኢየሱስ ናብ ኣዳራሽ ፍርዲ ኣተውዎ ብዘሎ ጭፍራው እናብኣከቡ ክዳኑ ቀንጢጦም ከዓ ቀይሕ ባርኖስ ከደንዎ ካብ እሾኽ ኣኽሊል ተኒጎም ከዓ ኣብ ርእሱ ደፍእሉ ኣብ የማናይ ኢዱ ዘንጊ ኣትሒዞም ከዓ ኣብ ቅድሚኡ እናተደፍኡ ወንጉስ ኣይሁድ ከመይ ኢኻ ኢሎም ኣላገፅሉ ጥፍ ይንበልሉ
اتزنجي أقديفهم كا رؤس وقعوه مس الله قصلو نتبارنس كنتيتهم كدان خدنوه كسقلوه ونوسدوه مس وصو سمعن زبلوه كرنا وسبعي رخبو نعوه مسكال كتصور بقد بلوه والقوتا أبت بهالبتا ترقامي أبتا عصمتي رئيس مسبسحي مس حمد التحوسه مسيت ويني كستهبوه تعمو خا مساي أبيه مسقلوه خا عجاو ديقوم كداون تتمقلو أبو تمقميتهم دما يحلو ونبرو إذا يسوس نقص أيهود يزبل صحفة كسو أبرؤسو أنبروه شعو كل التغترتي حدا بيمانو حدا بتأقامو مسقلو حلفت دما رؤسا منا نقنقو أتان بيت مقدس أفريسكا بسلسة معلت التهانسا رئيس غاسك عدحن ود أملاخ تغون كاس كام مسك الورد النابولي يصرفوا ونبرو كومو دمالك أو انتكهنات مصحفتن عبيتن كوينم يلا قصلو نبرو كم زيلهم نخالقوت أدحانم رؤس جنا كدحن عيك ألن نقص إسرائيل انت خوينوس حجي كم مسك اليورد نحنا خا بو كنأمن بأملاغ تأمنو دما ود أملاغ إيه إلو قالو أمو سمير وأنت خوينوس حجي يدحنو وتم مسؤول تسقلو كترتون كم النبلو يصرفوا ونبرو كاب سادسيت ساعات جميرو كساعتا ساعات كا بزل مدرس المته بتاع ساعات يسوس إلهي لما سبق تانيلو بعبي دمس يجرحه إذا دم أملاخي نمنت حدا كان مالته إيو كابتما ودو زبلو سميعهم إزس ني إلياس يصوع الله بلو شعو حدا خباتاتهم قوي يوسف نجامسيو مسيس مليو بزنج غيرو أستيو قالوا قدما إلياس مسيو زاد حنان تغينس كنرئي حدا قوة بلو يسوس كان بحدش بعبي دمس يجرحه نفسه دما وسعت إنه مجارج جابت مقدس كابل عليه كساب تحتي أب كل تترتره مدرن كت أخا واحد ما تجدو مقابرات تخفتو بزحدك اسم زنبرو سجا قدسان تنسو تعرفن سايو خم مقابرهم وسيم ناب قدس غتا ما أتو نبزحات كا ترأيو اتحالق أميتن اتهم نمحلاو يسوس مسؤول زنبرو خا من كت مدرن اتزخوانا نجارن مصر أيو إذا بحق ود أملاخ نيرو إلهم عزيم فرحو أبو بزحات أنسي رحق إلى نري أنا برا نساتن يسوس كجلجلا كاب جليلاس زصعب أوين كباتاتن كا مريم بعلت مجدلان مريم أدي إقبن يوسين أدز دك زبدي وسن نبرا سماين مدرن كحلفيو قال جناي كحلفني بلا كرسن دك مزامرتون عمن قال قدس وانجيل سدستو ساعات مرحبا سدستو ساعات الباس لأيسو الباسيه لأيسوس ووسدوا يسكلوا جزيستو ساعات الباسيه لأيسوس ووسدوا يسكلوا ቅዱስ እግዚአብሔር ጸሎት ፍጹም ሙሉ ሰማያት ወምድረ ቅዱሳት ሰባቲከ ወንጌል ማርቆስ ምዕራፍ 15 ካብ 16 ክሳብ 34 እቶም ወተሃደራት ድማ ናብ ውሽጢ እቲ ኣዳራሽ ማለት ናብ ቤት ፍርዲ ኣተውዎ ንብዘሎ እቲ ሰራዊት ድማ ኣከብዎ ቀይሕ ክዳን ከደንዎ ኣኽሊል እሾኽ ተቲዖም ከዓ ኣብ ርእሱ ደፍእሉ ሰላም ንዓኻ ኦ ንጉስ ኣይሁድ እናበሉ ኢድ ክነስእሉ ጀመሩ ርእሱ ድማ ብዘንጊ ወቕዕዎ ጡፍ በልሉ ተንበርኪኾም እውን ሰገድሉ
مسألة قصلو اتي قيح خدان كنطيطهم كدانو كدانوو كسقلوون أوصوو نحادة حلاف مقد سمون كاريناوي أبو اسكندروسن رفوسن أبو أفريقيا تخلو مسكالو خصرلو أقددوو نإيسوس دما نابقول كوتا ترقامي وحام حامر ستبهيلو نابد صواع بتاوسلوو مسكر بز تحوس ويني خست دما هابو نسقنا أبي شعو سقلوو ببصحيتهم من تخفلتو خا نتخداون تعجا أوديقم تخافلوو كسقلوو خلو خا سالسي تسعات ناي معلتي نبره نقص أيهود زبل صحف كسون أبتل على رأسو نبره مسو خا كلته كترتي حدا بيمانو حدا خا بصقامو سقلو اتمس عمتي تقوصل زبل صحفون تفصمه اتم بؤو زحالفو دما رؤسهم نقنقو اي اتا نبيت مقدس التفرسو بثلاثه معلتون تهانصو اسكر اسخادحن كم مسقلون وردنا ولو يصرفو نبرو كمو خا ليقانا كهناس مس ممران حق خوينم نخالوت ادحنن رؤسو غنا كدحنا يكلن نسو مسيح نقوس اسرائيل انت خوينو رينا كنامنسي اسك حج خا مسقلو يورد النابلو الله قصلو يلا قصلو نبرو اتمسو تسقلون يصرفو نبرو فرق معلت مسكونه كساعه ساعه ساعات اب كل مدري صلمات كونه بتاسعيت ساعات كا يسوس بعبي دمصي الهي الهي لما سبقتاني الو ጨርح ترجم دما املاخي نمنتاي حدكني مالتيو تسمع اذن زلاتو يسمع جزيا سدسو ساعات عبتوا لسمان كما يصير مسكالو جزيا سدسو ساعات عبتوا لسمان كما يصير مسكالو جزيا سدسو ساعات عبتوا لسمان كما يصير مسكالو ቅዱስ እግዚአብሔር ጸባኦት ፍጹም ሙሉ ሰማያቶም ድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 13 ካብ ቁጥር 26 ካብ ቁጥር 27 ክሳብ 38 ሒዞሞ ክኸዱ ከለዉ ከዓ ንስምዖን ቀረናዊ ካብ በረኻ ክኣቱ ከሎ ሓዝዎ ደድሕሪ ኢየሱስ ክፀውር ከዓ እቲ መስቀል ኣሰከምዎ ብዙሕ ህዝቢ ከዓ ይስዕቦ ነበረ ኣንስ እውን ዋይ ዋይ ይብላሉን ይበኽያሉን ነበራ ኢየሱስ ግልጽ ኢሉ ናባታተን ኢየሱስ ድማ ናባታተን ግልጽ ኢሉ ኣትን ኣዋልድ ኢየሩሳሌም ኣካ እዝጋሃባ እታ መኻን ዘይወለደት ከርስን ዘየጥበባ ኣጥባትን ዝብላሉን መዓልታት ክመጻየን እሞ ንርእስኽንን ደቅኽንን ደኣበኸያ እምበር ንዓይሲ ኣይትብከያለይ ኣብ ጥሉል ኦም ከምዚ ካብ ገበሩስ ኣብቲ ንቁፅ ደኣ ከመይ ክኸውን እዩ ሽዑ ነኽራን ኣብ ልዕልና ውደቑ ንኹርባታት እውን ከውሉና ምባል ክጅምሩ እዮም በለን ንኽልተ ካልኦት ገበርቲ ክፉእ እውን ምስኡ ክስቀሉ ኣምፅዎም ቀራንዮ ኣብ እትበሃል ስፍራ ምስ በፅሑ ኣብኣ ሰቐልዎ ነቶም ገበርቲ ክፉእ ከዓ ሓደ ብየማኑ ሓደ ብፀጋሙ ሰቐልዎም ኢየሱስ ድማ ኣቦይ ዝገብርዎ ኣይፈልጡን እዮም ሕደገሎም በለ ንኽዳውንቱ ከዓ ዔጭ ኣውዲቖም ተመቐልዎ እቲ ህዝቢ ደው ኢሉ ይርኢ ነበረ እቶም ዓበይቲ እውን ምሳታቶም ኮይኖም ንኻልኦት ኣድሒኑ ንሱ ክርስቶስ ናይ ኣምላኽ ሕሩይ እንተኾይኑስ ርእሱ የድሕን እናበሉ የላግፁሉ ነበሩ እቶም ጭፍራ የላግፁሉ ነበሩ ናብኡ ቀሪቦም ድማ ንስኻ ንጉስ ኣይሁድ እንተኾንካስ ርእስኻ ኣድሕን እናበሉ መፂፅ ኣምፁሉ ኣብ ልዕሊ ርእሱ ከዓ እዚ ንጉስ ኣይሁድ እዩ ዝብል ጽሕፈት ነበረ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ጅዝየ
ስድስቱ ሰዓት ጊዜ ስድስቱ ሰዓት ሰቀልዎ ለኢየሱስ ሰቀልዎ ለኢየሱስ በቀራንዮ መካን በቀራንዮ መካን ጊዜ ስድስቱ ሰዓት ሰቀልዎ ለኢየሱስ በቀራንዮ መካን ጊዜ ስድስቱ ሰዓት ሰቀልዎ ለኢየሱስ በቀራንዮ ቅዱስ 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 እግዚአብሔር ጸባኦት ፍጹም ለሰማያት ወምድር ቅዱሳት ሰባቲከ ወንጌል ዮሐንስ ምዕራፍ 19 ካብ ፍቅዲ 13 ክሳብ 28 ጲላጦስ ነዚ ዘረባ እዚ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ብዕብራይስጢ ገበታ ዝበሃል ፀፍፀፍ ኣብ መንበር ፍርዲ ተቐመጠ። ድሮ ፋሲካ ኣጋፍርቂ መዓልቲ ኣቢሉ ነበረ። ንኣይሁድ ከዓ እንሆ ንጉስኩም በሎም። ሽዑ ንሳቶም ንየው በሎ ስቀሎ ኢሎም ጫው በሉ። ጲላጦስ ከዓ ንጉስኩም ዶ ክሰቅሎ በሎም። እቶም ሊቃነ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለሱ። ሽዑ ንኢየሱስ ክሰቅልዎ ኣሕሊፉ ሃቦም፣ ተቐቢሎም ድማ ወሰድዎ። መስቀሉ ፀይሩ ናብቲ ሓምሓም ርእሲ ብዕብራይስጢ ድማ ጎልጎታ ዝብልዎ ስፍራ ወፀ። ኣብኣ እውን ክልተ ካልኦት ሓደ በዚ ሓደ ወገን ሓደ ከዓ በቲ ሓደ ወገን ሰቐሉ። ንኢየሱስ ከዓ ኣብ ማእኸሎም ሰቐልዎ። ጲላጦስ ድማ ጽሑፍ ጽሒፉ ኣብቲ መስቀል ኣንበሮ። እቲ ጽሕፈቱ ከዓ ኢየሱስ ናዝራዊ ንጉስ ኣይሁድ ዝብል ነበረ። እታ ኢየሱስ ዝተሰቕለላ ስፍራ ጥቓ እታ ከተማ ነበረት። ብዙሓት ካብ ኣይሁድ ድማ ነቲ ጽሑፍ ኣንበብዎ። እቲ ጽሑፍ ብዕብራይስጥን ላቲንን ግሪኽን ነበረ። ስለዚ እቶም ናይ ኣይሁድ ሊቃነ ካህናት ንጲላጦስ ንሱ ባዕሉ ደኣ ኣነ ንጉስ ኣይሁድ እየ ከም ዝበለ እምበር ንጉስ ኣይሁድ እዩ ኢልካ ኣይትፀሓፍ በልዎ። ጲላጦስ ከዓ እቲ ዝፀሓፍክዎ ጽሒፈዮ ኣለኹ ኢሉ መለሰ። እቶም ወተሃደራት ግና ንኢየሱስ ምስ ሰቐልዎ ነቲ ክዳውንቱ ወሲዶም ነፍሲ ወከፍ ሓደ ሓደ ምእንቲ ክበፅሖም ኣብ 4 መቐልዎ። ነቲ ቀሚሹ እውን ኣብኡ እቲ ቀሚሹ ግና ካብ ላዕሊ ክሳብ ታሕቲ ኩለንተንኡ እሉም ነበረ እምበር ስፋይ ኣይነበሮን። ንሕድሕዶም ከዓ ንዝበፅሐ ክበፅሖስ ዕጫ እነውድቐሉ እምበር ኣይንቕደዶ ተባሃሉ። እዚ ከዓ እቲ ክዳውንተይ ንርእሶም ተመቐልዎ፣ ንቐምሸይ እውን ዕጫ ውደቕሉ ዝብል ጽሑፍ ምእንቲ ክፍጸም እቶም ዓቀይቲ እዚ ገበሩ። ኣብ ጥቓ መስቀል ኢየሱስ ክርስቶስ ኣዲኡን ሓብታ እንኡን ማርያም ሰበይቲ ቀሌጵያን ማርያም መግደላዊትን ደው ኢለን ነበራ። ኢየሱስ ነዲኡ ነቲ ዘፍቅሮ ወደ መዝሙር እውን ኣብ ጥቓ ደው ኢሉ ምስ ረኣየ ነዲኡ ኣቲ ሰበይቲ እንሆ ወድኺ በላ። ነቲ ወደ መዝሙር ከዓ እንሃ ኣዴኻ በሎ። እቲ ወደ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ብወዲ ዝኣመን ናይ ዘለዓለም ህይወት ኣላቶም። ጊዜ ስድስቱ ሰዓት ሊቃነ ካህናት ሰቀልዎ ለኢየሱስ
ማእከለ ክልኤፈያት ጸልዎ ለኢየሱስ ማእከለ من تصنعات ذا بيت كريستيان زيا من تخلهم باسم قدسان أبوتاتنا زتسمي أبيات كريستيان من تقدامات أوش تنزل نبرو أرجوت من تحلوا ملا على من إجزابير كاو كل خف كحلو النان كم حرنا أنا من حتياتنا قاعد قلنا نصليهم من تتم أبدا أبوتات زي أزلوا بكل حمام سقام بنفس من حاجة حموم أبوتاتنا نريتاتنا نحواتنا نحاتنا من تتم أب كل بوتات زلوا حمومات نجزابيرنا أنا نعتاتهم من سنين نجرك قبرلنا بهوات بتعنا نحلونا نحتياتنا قاعد قلنا نصليهم من تتم مدر بدام ببحر بأير بأفلاقات بغلايات بغلو خالق مقدون زقوا عزو أبوتاتنا نريتاتنا نحواتنا نحاتنا እግዚአብሔር ብቁንዕ መገዲ ክመርሖምን ብሓጎስን ብፍሳህን ናብ ዓዶም ከእትዎምን ናና ውን ሓጢኣትና ክዓድገልና ንጸልዩ ምእንቲ ፍረ ግርሁን ፍረ ኣይዋምን ወይንታትን ምእንትታ ኣብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚኣብሔር ክባርኾን ከብዝሖን ብዘይገለ ጥፍኣት ከፍርዮን ናና ውን ሓጢኣትና ክዓድገልና ንጸልዩ ክርስቶስ አምላክና ምሕረትን ፍቅርን ክህበና ንልቢ ገዛእቲ ደያኑን ኩሉ ሳዕ ብሰናይ ነገር ከራህራሃልና ንኣናውን ሓጢኣትና ክዓድገልና ንጸልዩ ምንቲ መራሕቲ ሃገርን መመሓደርትን ሰበስልጣንን መኳንንትን መሳፍንቶምን ንሰራዊቶምን እግዚአብሔር ብሰላም ክሕልዎም ብሰላም ሓልዩ ከንብሮምን ንቤተ ክርስቲያን ሰናይ ነገር ክሕልዮምን ንዓና ውን ሓጢኣትና ክዓድገልና ንጸልዩ ምንቲ ብቕንዕቲ ሃይማኖት ዝዓረፉ ኣቦታትና ናዴታትና ንኣሕዋትና ንሓትና ካብቶም ቀዳሞት ኣቦታትና ሊቃና ጳጳሳት ጳጳሳት ኤጲስቆጶሳት ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበረ ክርስቲያን ዝኾኑ ዝዓረፉ ኩሎም እግዚኣብሔር ነብሶም ከይዕርፍን ክምሕሮምን ንዓና ውን ሓጢኣትና ክዓድገልና ጸልዩ ምንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንዓና ውን ሓጢኣትና ክዓድገልና ንጸልዩ ምንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቆመት ቤተ ክርስቲያን ምንቲ ምድሓን ህዝብን ምንቲ ሓለዋ ኩሉ ቦታ ንኣና ውን ሓጢኣትና ክዓድገልና ንጸልዩ ምንቲ ህይወትን ንብረቱን ንብፁዕ ኣቦና መቃርዮስ ብህይወት ሓሊል ነዊሕ ዘመን ኣብ መንበር ስብከቱ ከጽንዖ ንዓና ውን ሓጢኣትና ክዓድገልና ንጸልዩ ምንትዛ ማሕበርናን ኩሎም ቅኑዕ እምነት ዘለዎም ማሕበር ህዝበ ክርስቲያን እግዚኣብሔር ክሕልዎምን ብሰላም ከፈጽሙምን ንዓና ውን ሓጢኣትና ክዓድገልና ንጸልዩ ምንትቶም ካብ ሰብን ካብ እንስሳን ናብ ቅዱስ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንዓና ውን ሓጢኣትና ክዓድገልና ንጸልዩ ምንትቶም ኣብ ቤተ ክርስቲያን ሰናይ ነገር ዝሓስቡ ሰባትን ምንትቶም ኣብ ኩሉ ቦታ
ንቁኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኻባቶም ከንብርን ናናውን ሓጢኣትና ካርገልና ንጸልዩ ምንትቶም ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ ክርስቲያን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓናውን ሓጢኣትና ካርገልና ንጸልዩ ምንትቶም ዓበይቲ ኣቦታትናን ሊቃውንቲ ቤተ ክርስቲያን ዘክሩናን ዝበሉና ክንዝክሮምን ዝኣዘዙንና ምስ ወከበ ብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንኣናውን ሓጢኣትና ካሓድገልና ንጸልዩ ምንቲ ድኻታትን መሳኪንን መበለታትን ዘኽታማትን ጭንቋትን ስኡናትን ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቐረ ክብለሎም ንኣናውን ሓጢኣትና ካሓድገልና ንጸልዩ ምንትቶም ኣብ ቤት ማእሰርቲ ዝሳቀዩን ዝጭነቑን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ብማእሰር ሰይጣን ዝተኣሰሩን እግዚአብሔር ካብ ኩሉ ክፉእ ከድሕኖምን ከምሕሮምን ንዓናውን ሓጢኣትና ካሓድገልና ንጸልዩ ምንቲ ኩሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡን ንዓናውን ሓጢኣትና ካሓድገልና ንጸልዩ ምንቲ ኩሎም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ከምሕሮምን ሓጢኣትና ይቐረ ክብለና ንጸልዩ ምንቲ እዛ ሰሙን እዚኣ እግዚአብሔር ከፈጽማን ፈተና ጸላኢ ካልሐቐልናን ነብሳትና ከድሕነናን ምሕረት ክህበናን ሓጢኣትና ክሰርየልና ንጸልዩ እግዚአብሔር ምንቲ ክርህራሃልናን ክምሕረናን ጸሎትናን ልማንናን ክቕበልና እዛ ፋሲካ እዚኣ ብሰላም ከፈጽመናን بفصم حقوس فسام برهانة تنسى خرينا أنا وحياتنا قاعد قلنا نصليو እግዚአብሔር ምን ተቅረራልና ከመሐረና ጸሎትና ልማናና ከቀበለና ዛፋሲ ካዚያ በሰላም ከፈጽመና ፍጹም ሐጎስን ፍስሐን ብርሃነ ትንሣኤ ኸሪየና ናናውን ኃጢአትና ካድገልና እንጸልዩ እግዚአብሔር ምን ተቅረራልና ከመሐረና ጸሎትና ልማናና ከቀበለና ዛፋሲ ካዚያ በሰላም ከፈጽመና በፍጹም ሐጎስን ፍስሐን ብርሃነ ትንሣኤ ኸሪየና ናናውን ኃጢአትና ካድገልና እንጸልዩ
سمس بلنا يتذكرني نبل سمس قدم النسيت تذكرن እግዚኦ በውስተ መንግሥትከ ተዘከረን እግዚኦ ኦ ሊቅነ ተዘከረን እግዚኦ በውስተ መንግሥትከ ንጉሠ ነገሥት ክርስቶስ አምላክነ እግዚእነ ወመድኃኒነ በከመ ተዘከርኮ ለፈያታዊ ምእመን ዘተሰቅለ ምስሌከ ወለነኒ ካዕበ ተዘከረነ በውስተ መንግሥትከ መነ ዘርእየ ፈያታዊ አምነ በንጉሥ ምስለ ዝንቱ ፈያታዊ በሃይማኖቱ ሰረቀ መንግሥተ ሰማያት ወገነተ ትፍስሱ አንተ ኦ ፈያታዊ ወሰአል ሰናየ ነገረ በዘተናገር ከደለወ ከበአማን መንግሥተ ሰማያት ወገነተ ተድላ ብፁዕ አንተ
ኦ ፈያታዊ መን ነዘሪከ ወምን ተነጸርከ እስመ አመንከ በክርስቶስ ስቁል በስጋ ንጉሠ ሰማያት ወምድር አምላከ ኩሉ ይርኢከ ክርስቶስ አምላክነ አመተሰት ተወለጠ ራእዩ በላዕለ ደብረ ታቦር በስብሐት አቡሁ አላ ሪቆ ሀበ ሰፍሕዎ በውስተ ደብረ ቀራንዮ ጸራይከ ወትቤ ተዘከረኒ እግዚኦ በውስተ መንግሥትከ ወሶበ ርኢከ ሰማያት ወምድር ያጥለቀልቁ ፀሐይ ወወር ወቀትር ጸልሙ ወሙታን ተንሥኡ ወኮክስ ነቃ መንጦላዕተ ቤተ መቅደስ ተሰጠ ወኮነ ክልኤተ ክፍለ ጸራይከ ወትቤ ተዘከረኒ እግዚኦ በውስተ መንግሥትከ ይቤ እግዚአብሔር አሜን እብለከ ተዘከረኒ እግዚኦ በውስተ መንግሥትከ ተዘከረኒ እግዚኦ ሊቅነ ተዘከረኒ እግዚኦ በውስተ መንግሥትከ ይቤ እግዚአብሔር አሜን እብለከ ፈያታዊ ተደለወከ ከመ ዮም ትሄሉ ምስሌየ ውስተ ገነት ወትወርስ መንግሥትየ ረድእ ክሂደ ፈያታዊ ጸርሃ እንዘ ይብል መሃረኒ ተዘከረኒ እግዚኦ በውስተ መንግሥትከ ተዘከረኒ እግዚኦ በውስተ መንግሥትከ ተዘከረኒ እግዚኦ ሊቅነ ተዘከረኒ እግዚኦ በውስተ መንግሥትከ በከመ ተዘከርከ ለፈያታዊ ዘማን ዘሃሎከ ዲበ መስቀል ቅዱስ ክርስቶስ አምላክነ ዘመጻ ወሃበነ በማማቲሁ በሰብሖ ወናልዕሞ ህቡረ እስመ ውእቱ ገብረ መድኃኒተ በብዝኃ ሳህል ሀመ ወሞተ በእንቲአነ በሕማማቲሁ ዘወከ Kyrieleison, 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 ebnodinai. Kyrieleison, Kyrieleison, taosnain Kyrieleison, Kyrieleison, taosnain.
كيريا لايسون ماسياسناين كيريا لايسون كيريا لايسون ماسياسناين كيريا لايسون كيريا لايسون يسوس ناين كيريا لايسون كيريا لايسون يسوس ناين كيريا لايسون كيريا لايسون كريستوس ناين كيريا لايسون كيريا لايسون كريستوس ناين كيريا لايسون كيريا لايسون أمانيول ناين كيريا لايسون كيريا لايسون أمانيول ناين كيريا لايسون كيريا لايسون تسبتانا كيريا لايسون كيريا لايسون تسبتانا كيريا لايسون كيريا لايسون كيريا لايسون كيريا لايسون كيريا لايسون ابن ولينا كيريا لايسون كيريا لايسون من دينا كيريا لايسون كيريا لايسون تاوسنا كيريا لايسون تاوسنا كيريا لايسون كيريا لايسون مسياسنا كيريا لايسون كيريا لايسون مسياسنا كيريا لايسون كيريا لايسون يسوس ناي كيريا لايسون كيريا لايسون يسوس ناي كيريا لايسون كيريا لايسون كريستوس ناي كيريا لايسون كيريا لايسون كريستوس ناي كيريا لايسون كيريا لايسون أمانويل ناي كيريا لايسون كيريا لايسون أمانويل ناي كيريا لايسون كيريا لايسون تسبتانا كيريا لايسون كيريا لايسون تسبتانا كيريا لايسون كيريا لايسون ابنودينا كيريا لايسون كيريا لايسون تاوسنا كيريا لايسون كيريا لايسون ماسياسنا كيريا لايسون كيريا لايسون يسوسنا كيريا لايسون كيريا لايسون كريستوسنا كيريا لايسون كيريا لايسون أمانيولنا كيريا لايسون كيريا لايسون تسبتانا كيريا لايسون كيريا لايسون كيريا لايسون كيريا لايسون كيريا
እላች ማርያም ውድስ አፈ ኩሉ ፍጥረት አቦት አንተ ዘሙሴ ጽላት ዘህግ ወዘስርዓት ሰላም ለች ገይበብሮር ጽሪት ወምግዳሃ ንጹሃሊ ገይበብሮር ጽሪት ወንጻህ ወምግዳሃ ንጹሃሊ ማርያም መሶብ ዘመናልሁ ተጾርኪ ሲሳየ ህዝብ ትርሲተ ቤቶ ሰናይ ለነብህ ያጌ ወለተ አንት ለሰሎሞን ማርያም ዘበነ ጽጌህ ሰላም ለሽ ማገግ ቅድው ዘሰቀልዎ በግፍ ወደብተራ ስም ዘጳውሎስ ረድ ማርያም ዘበነ ፍቅር ሰላም ወራሪዮ ሰማይ ልብሰች ዋሳእንች ብላ ገደም ጎላ ቀየ ዘምድረ ቆላ ማርያም ዘበነ ተድላ ዘመድበለ ማህበር ጽፉቅ ይወድሰቺ በሳይ ከመተማድኒ ነገራተ ጽድቅ ማርያም ዘመነ እርቅ ደንግሎ ስጋ ወነብስ ለባትት ችኮን መኒ ወለች ሕፃን ይረሳ ወይ ማሰነ ሰላም ለች እሙ በልዮ በእንቲአየ ለፍሬ ከርስቼ እብኖዲ ላልየሆ ምህረተ ኢታ ጐንዲ እማሕዘነከ በሲአባዲ ቤዛ ነፍሱ ነፍሴ እሞ በልዮ በእንቲአየ ለፍሬ ከርስቼ እብኖዲ ላዕሌሆ ምህረት ኢታ ጐንዲ እማሕዘነከ በሲአባዲ ቤዛ ነፍሱ ነፍሴ ፈዲ ሰላም ለ በልዮ በእንቲአየ ለፍሬ ከርስቼ እብኖዲ ላዕሌሆ ምህረተ ኢታ ጐንዲ
እማሂዘነከ በሲአባዲ ቤዛ ነፍሱ ነፍሴ እፈዲ ዘተቀኖከ ኢየሱስ ጻድቅ ማእከለ ክልኤ ፈያን ዘይትከወን አንተ ገባሬ ችት ከመትሳር ቀነቶ ሞት ስብሐት ለከ ሰፋይከ እደዊከ ወተሰቀልከ በእዝ እፀወ ቀላያት ታርሁ አምሳለ አንቀጽ እንተወርከ ብሔረ ግብፅ ፀሐይ ብሩህ አሚሃ ጊዜ ቀትር ጸልማ ወወርህኒ ንጹሕ ተመሰለ ደመ ትንቢት ከመቀደመ ስብሐት ለከ ሃማብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ ድርስ ተሰቀልከ ከመ እቡስ ሀዘነ ማርያም እምከ ነጺረከ ለዘተፈቅሮ ሐዋርያት በሎ መከነያ ተናዘዝ ብዝሃ ብካያ ስብሐት ለከ ሰአል ከማየ እምነ ሳምራዊት ብእሲት ከመ ትፈጽም ኩሎ ነገረ ትስብእት እንዘ አንተ ማየ ሕይወት ስብሐት ህፅርነ ወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረርየ ጸርዕም ድድቅ ወምጋነን የቀትር ወእምኩሉ ዘይመጽእ ግብር ስብሐት ለከ ነወትረ እግዚኦ ለደቂቀ ዛቲ ማኅበር በመስቀልከ መግረርየ ጸርዕም ድድቅ ወምጋነን የቀትር ወእምኩሉ ዘይመጽእ ግብር ህፅርነ ወትረ እግዚኦ ለደቂቀ ዛቲ ዳብር በመስቀልከ መግረርየ ጸርዕም ድድቅ ወምጋነን የቀትር ወእምኩሉ ዘይመጽእ ግብር ስብሐት ለከ ስብሐት ለክሙ ስሉስ ቅዱስ ዑርያነ አካል ወገን ዘአስተርአይክሙ እንበለ ሕጸጽ ጊዜ ቀትር በታሕተ ዕፅ ለንግሥክሙ ሰገደ አብርሃም በርእሱ ሀበ ገብርክሙ ዘትገይሱ አጋእዝተ ዘትስእለሱ ስብሐት ለክሙ በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ ወበታቦር ካበ ወንጌል ከመ ነበበ ለቤተ ክርስቲያን ሥላሴ አናቅጽሃ አንትሙ ሱራፌልኒ በቅዳሴሆሙ ያእምሮ ግጻዌክሙ ስብሐት ለክሙ ፈጣርያነ ፀሐይ ወወርኅ አጋእዝትየ ሥላሴ ዘነጸርክሙ ኤልያስ ወሙሴ በክብር ወበውዳሴ ጠፈረ ቤትክሙ ማየ ዘህብሩ በረድ እንተነጸርዎም ህሩያን አንጋድ በሲል ወበሰጊድ ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ ቀስት ስመ ዚአክሙ በኩሉ ሰዓት ይስማማፉየ ወይደንግጽ ሞት አብ ወወልድ ወመንፈስ ቅዱስ ለዝክረ ስምክሙ ሕይወት ሶበ ከናፍርየ ቀስት ስመ ዚአክሙ በኩሉ ሰዓት ይስማማፉየ ወይደንግጽ ሞት ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበ ከናፍርየ
ስመዚአክሙ በኩሉ ሰዓት ይስማ ማውፍየ ወይደንግጽ ሞት ስብሐት ለእግዚአብሔር ሲያን ዘፈጠረ ከመ ናምልክ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒነ ኃይልነ ወፀወንነ ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ወነአምን በአሐዱ እግዚእ ኢየሱስ ክርስቶስ ወልደ ዋሕድ ዘዶሎስ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ ወአብ ዘተገብረ ዘሁሉ ምስለ አብ በመለኮቱ ዘወቱ ኩሉ ኮነ ወዘእንበሌ ውስተ አልቦ ዘኮነ እምይእዜኒ ዘሰማይኒ ወዘበ ምድሪኒ በእንቲአነ ለሰብእ መድኃኒትነ ወረደ እምሰማይ በሰብአ ወተሰገወ ወመንፈስ ቅዱስ ወነቢይ ተሰቅለ በእንቲአነ በመዋዕለ ጲላጦስ በእንተናዊ ሐመ ወሞተ ወተሰቅለ እነሆ ኃጢአት ዓለም ዘርሕቕ ቀንሸል እግዚአብሔር ምእንታና መከራ መስቀል ጾረ ብኽቡር ደሞን ብመሕወይ መስቀሉን ካብ ኢድ ሰይጣን አናገፈና ካብ አርዑት ኃጢአት ድማ ሓር አውፃና ኦ ጐይታ ድኻምናን ጸሎትናን ተቐበል ንሓይሊ ጸላኢና ሰይጣን ኣብ ትሕቲ ኣጋርና ቀጥቅጦ ነቲ ዝዋግኣና ናይ ክፍኣት መጻወዲኡ ብተኸልና ነዛ ሰሙን እዚኣ ብድሓን ሰላምን ኣፈጽመና ቅድስቲ ብርሃነ ትንሣኤኻ ብሓጐስን ፍስሓን ኣርእየና እዚ ብጸሎትም ምሕፅንታን ቅድስት ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ይፈጸመልና አሜን። ኣራይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ንሽተይ ሓበሬታ ኣኸበኩም ኣብኡ ከለኹ ዳን ኣነ ሓበሬታ ኸብየ እሞ ናብ ቃል ኣምላኽና በበይ መርጌታ ክሕልፈ እየ ክንሰግድ ከለና ሲ መቸም ዝሰሙነ ሕማማት ከምቲ ኩሉ ግዜ ክንመሃሮ ዝቐነና ስቕለት ክርስቶስ ሎሚ ጥራይ ኣይኮንና ንዝክሮ ሎሚ ጥራይ ሕጂ ኮነ ንስቀል ዘለና ዓና ምእንታና ተሰቒሉ እቲ ስቕለት ግን ፅዑቕ ዝኾነ ግዜ ሂብና ሎሚ ኣፀቢቕና ስለ ድሕነትና ዝተገብረ ዋጋ እናዘከርና ንድሕነትና ድማ እናዓየሉ ወቕቲ እዩ
ከምዚ ናይ ቀውዒ ናይ ሓረስታይ ወይ ድማ ፔቸክ ንብሎ እዚ ናይ ስራሕ ናይ ዓለም ድማኒ እታ ትኸፈለላ ስራሕ ፀኒሕካስ ትኸፈለላ ወርሓት ሕጂ ድማ ፀቢቕና ስለ ነፍስና እንሰግደሉ እንፀመሉ ሰሙን ስለ ዝኾነ እምበር ሎሚ ስለ ጎይታ ሎሚ ይስቀል ኣሎ ማለት ኣይኮነን ተሰቂሉ ምንታና ግን ክብሪ እንታይ ምዃኑ ክንገልጽ ወይ ከነስተንትን ቤተ ክርስቲያንና ዝሰርዓትልና ፍሉይ ዝኾነ ስርዓት ግሩም ዝኾነ ስርዓት እዩ እንታይ ኢና ንርኢ ኩሉ ኣምልኾና ኩሉ ስግደትና ናይ ኣምልኾ ስግደት ብፍላይ ብጀካ ንክርስቶስ ንኻልእ ከም ዘይወሃብ ኣብዛ ሰሙን እዚኣ ፀቢቕኩም ቤተ ክርስቲያንና ከመይ ከም ዝኾነት ተስተባህልሉ ትኾኑ ተስፋ ገብር ኩሉ ንዓኻ ክብሪ ይግባእ ንዓኻ ስግደት ይግባእ ንዓኻ ዕብየት ንዓኻ ንመን ብጀካ ንኣምላኽ ካልእ ሰሚዕኹም ትፈልጡ ብዛ ሰሙን እዚኣ ሕጂ ራእይዎ ነስተውዕለላ ንገብሮ ዘለና ሕጂ ክንሪአን ዝደሊ ዘለኹ ግን ክንሰግድ ከለና እብኖዲ ማለት እንታይ ማለት እዩ እብኖዲ ኢልና ኸኒ እታ ድሕሪኣ ዘላ እንታይ ኢና ንብሎ ታኦስ እንታይ ማለት እዩ ማስያስ እንታይ ማለት እዩ እቲ ኢየሱስ ክርስቶስ ንፈልጠን ንኸውን ትስቡጣ እንታይ ማለት እዩ እዚአን ክንፈልጠን ደልየ ቁርብለይ እዚአን ክንፈልጠን ከለና ከዓ እታ ምስአን ዘላ እብኖዲ ምስ በልና እንታይ ኢና ንብል ነነኖ እታ ምስኣ ዘላ ደድሕሪ እብኖዲ እስከ እታ ድሕሪኣ ዘላ እብኖዲ ናይን أبدا كان يصنع عنده ملان كلنا خنفلت أزدل زلهم ناينا دينا نبذل لنا نهنا كلم حجر إني أنا يرنا مثلا نجن نرسع خين هلو خنا زخاخر دلي ناين مالتها ناينا يكونت ناين حجي أي تترجمن أبز ويب سايتات لكم قل لهم حسس بالنير عنتوس أبزح ويب سايتات تترجم له قل إمنو دي ناين إنا نبذل لنا ناين مالت محارنا مالتي امنودي مالت كا او املاخ وي املاخ مالتي حتى نسجل كلنا امنودي ناين املاخ محارنا إن نبل زلنا فهم كنسجل كلنا حجي إذن الناس تنتنا نسجل منتي امنودي ناين املاخ محارنا تاوس دما قويتا مالتي قويتا محرنا كل اسم كريستوس اسم እግዚአብሔር እናጸዋዕና ኢና እንታይ ግን ናይን እንታይ ድሕሪያ መወዳእታ ዝኹሉ ንገብሮ ዘለና እንታይ ክንረክብ ዘሊና ኢና ምሕረት ኢና ደሊና ዘለና ኣስማቱ ተፈላለየ ኣስማት ናይ ጎይታ ስልጣናቱ እናጸዋዕና እንታይ ንብል ኣብቲ መወዳእታ محرنا እምነዲ ማለት ትርጉሙ አምላኽ ኢልና ታኦስ ጎይታ ማለት እዩ ማስያስ ከም ልክዓም ክርስቶስ ቅቡእ ማለት እዩ ትስቡጣ ማለት ድማ ሓያል ገዛኢ ትስቡጣ ማለት ተሞዳሳ ንብላ ሓያል ገዛኢ ማለት እዩ መሓረና ልዕሊ እግዚአብሔር ሓያል ወላ ሓደ የለን መሓረና እተን ኢየሱስ ማለት ኢየሱስ እንታይ ማለት ያ መድሓኒ ኢየሱስ ማለት መድሓኒ ፈውሲ ማለት እዩ መድሓኒ ክርስቶስ ማለት ቅቡእ ልክዕ ከም ማስያስ ማለት እዩ አማኑኤል አምላኽ ምሳና እቲ ምሳና ዘለኻ አምላኽ ሕጂ መሓረና ናይን ግን ናይና ናይን ኣይኮነትን ናይን ማለት እዩ እንታይ ማለት ያ መሓረና ሕጂ ኩሉ ስግደትና እንታይ ኢዘትና በይ ዘተኮረ እዩ ናብ ምሕረት ምልማን እያ ኣስማት ናይ ጎይታ እናፀዋዕና እምኖዲ ወአምላኽ መሓረና ታኦስ ወጎይታ መሓረና ማስያስ አንታ ቅቡእ መሓረና ኢየሱስ አንታ መድሓኒት መሓረና ክርስቶስ አንታ ቅቡእ መሓረና አማኑኤል አምላኽ ከሎ ሰብ ዝኾነ ምእንታና መሓረና ትስቡጣ ሓያል ጎይታ መሓረና ካብቶም ሓያላት አናግፈና ሓይሊ ናይ ጎይታ ንዓይን ንዓኹምን ንምሕረትና እዩ ናይ ዓለም ናይ ካልኦት ሓይሊ ግን ከምዚ ሎሚ ንሪኦ ዘለና ነንሕድሕዳ ምጥፋ እዩ ሓይሊ ናይ ጎይታ ግን ንምንታይ እዩ ንምሕረትና ንሰላምና ንበረኸትና እዩ ንሕማቕ ዝገንሕ ንሞት ድስዕር
ንጸልማት ዘብርህ ሓይሊ ናይ ኣምላኽ ስለዚ እዝና ዘከርና ክንሰግድ ከለና ትርጉሙ ቤተ ክርስቲያንና እናፈለጥና ክንከይድ ናይን ትብል ብፍላይ ነስተውዕለላ መሓረና ማለት እያ ሽም ኣምላኽና እናፀዋዕና መሓረና ዝምሕር ዝቐትል ንሱ ስለ ዝኾነ ኢኻ ኩሉ ኣብዛ ናይ ሰሙን ሕማማት ናብኡ ኩሉ ነቕንዖ ዘለና ኣብተን ዘሆልቅ ምዕራፍ 21 أنت وقدم إلى خبر فقد حد خساب عسرت فقد عسرت ذنب بكوانتين يرى إسرائيلاويان سي بمريحنة موسى خاب قبصي نابت مدري تسفى ناوس كله أما نقدي فتناس لزقات أمم تميس لزقات أمم أب قبصي لقد صبق أين برنان نسقبني يرنا سلم انت أنا بزخن موت أمتي خمنا إلهم أبلع الموسين أبلع الجزي أبيهرن أقرم روموي بلنا أقرم ريموم هو أب قبصي من هالبات يبلعوا كبدهم يبلعون يرى مخونهم إتجزي أبيهر زدالو نعوم جن ناي كبدي بلعي نجزي وجزياو بلع زي كوناسي أتي نأبراهام نزارون زتصفهم نتاي كرغبيو نايزل العالم هو تكرغبو نفتا مدرسة فهم انتخاد وتعبير تمسجنا يكون هو نبذل العالم كأتو الساتهم جن أفتي مدرسة الدات أفتي مدرسة بارنات أفتي الدساق يلوز نبرو نسجا خبرهم جن زبال علوز نبرو أو ما تشيوم كف قبل دليم نيرم سلزي يتم جزاتهم قطوا من انت خاوه وصو نبتي كل زخيل أملاخ نبتي السوزة دال واللوم مدرسة فهم انت خريو يتم جزاتهم سي قبض أويان كم زتشكون هو متجرو جن أي تسمعوا من حجون تمليشهم سي كم خمسة إحنا ندحريث كنافقو خلوا نريهم ندحريث كنافقو حج انت يكونوا مرزا ما تعتمان نسيهم كنخصوهم جميرهم بزحات إسرائيلاويان كأموتوا بلنا أبرئ سيخان أبرئ أملاخن بدلنا إنامو موسى لمن لنا إلمو بزح نمهار نخلينا بزي أما لدينا تعالو تتعيشهم بتزبلوا بتزقبروا قال زي أبيرك أنا موسى انتايلو زندد ثمن أسراز سرح موسى قال نوزت أمته كحوي ولا ثمن تتنخسه كحوي زت أمته ترى يجن زدحين حج الناس توعل الله سلازي موسى أخاني كم تنس زبالو خينو زقبروا غيرو ثمن أسراز سرح مو أما أخل سقل اللهم ثمن زتنخسه زبله بإمنات نعايت أمتامو يدحن بري مثلي زي مثالي ويصلالت ناي كريستوس ايو تتمن مرز زي بلو من مسسال مستي بهري ناي قتالي تمن زي بلو حنز زي بلو خلو تسقيلو حتى زي بلو خلو قويتاسي تسقيلو نبي بمرقثا زبلكو على علياتي ينبر نيمن بس كدش እግዚአብሔር ተመስገን ይሁን አራይ ጎይታ ኃጢአት ዘይብሉ ከሎ ኣብዘን ወንጌላት ከነንበበን ብፀናሕና እንተሪኢኹም መንዝን ኩለን ጲላጦስ መርሚረሲ ዋላ ሓንቲ ኃጢአት ኣይረኸቡ ኩሉን እንታይ ደስቅል ኣሎ ወይም ቶም ህዝቢ ግን እንታይ ይብሉ ነይሮም ስቀሎ ጥራይ ብምኽርመን ብምኽሪ ቶም ጸሓፍትን ፈሪሳውያንን ኃጢአት ዘይብሉ ክኸውን ክምርምርዎ ክልቲኦም ጲላጦስን ሄሮድስን መርሚሮም ስሲኢኖም ብሉ እቲ ናይ ኦሪት መስዋዕቲ ካህን እቲ ሰብ መሰምፀነት እንስሳስ እቲ ካህን መንቅብ ዘይብሉ ምዃኑ ፈትሹ ርእዩ ብቑዕ መስዋዕቲ ኢሉ ዘቕርቦ ነይሩ እዚ ድማ ልክዕ ጎይታሲ ኩሎም መርሚሮም ሓጢአት ዘይብሉ ብቑዕ መስዋዕቲ እዩ ኢሎም እዮም ነቶም ንመን ሂብዎም ነቶም ካህናት ነቶም ጸሓፍትን ፈሪሳውያንን ንክርስቶስ ክስውእዎ በጅኦም ዘይኮነ ግን በጃቶም ዝተቐበልዎ ጥራይ ፍልልየን ረእይዎን እቲ እንስሳ ዝሕረድ ዝነበረ ነቲ ኃጢአት ዝገበረ ሰብ የምጾሞ ካህን ፈትሹ ርእዩ መርሚሩ መንቅብ የብሉን በጊዕ ተኾይኑ ላም እንተኾይኑ ርእዮም መስዋዕቲ ብቑዕ ኢሎም የቕርብዎ ይሕረድ መስዋዕቱ ስግኡ ይሓርር ደሙ ይንጸግ ንግዚኡ ነቲ ሰብ ከኣኒ ካብ ኃጢአት የንጽሖ ነበረ ክርስቶስ ግን ብኹሎም ተመርሚሩስ ኃጢአት ዘይብሉ መንቅብ ዘይብሉ ብቑዕ መስዋዕቲ ንሓደ ሰብ ዘይኮነ ግን ንዓለም ምሉእ በጃ ዝኸውን ካብ ኃጢአት ዘነጽህ ንጹህ መስዋዕቲ ኮይኑ ሕጂ ዝተመን እዚ ምስ ነኸሶም ኣስራ ዝሪኦም ዝጥሙት ዝነበሩ ኣነ ንስኹም ድማ ሎሚ ናብ ስቅለት ክርስቶስ ክንርኢ እሞ ካብ ሕንዚ ኃጢአት ክንድሕን ካብ ሕንዚ
موت كندحن ناب كريستوس كنتمت كن بأمنت كنتمت عيدلينا لما متمت ترى زي كنا لومي بنسحة بقربان أبو هنسمد نسخة مسايكون أنا خا مسخة كون كنبلو يدلينا الله لومي حنزي نايم في اللاي لومي حنزي نايم النعاق لومي حنزي نايم التحمماي لومي حنزي نايت اللي نايكيم يبزحنا الله مغنياتو نتي سقول كريستوس بجا كله أبو عرقي أبو سلام أبو حدنات أي نريوني نازلنا نعون ترينا زن حمامات زين متفوس لنا نيرا يقتلنا الله نستوعب للمو اتناي نفسس ورا أي نريوني نازلنا بس جاكو زترفنا يبلنا حكي اتناي نفسس أي نريون قتاليو سايلنت كيلر بالوضع زي رأيك حسب تموت أي رأيك كاني ناي نفسس أي نريون امبرتز عبي يموت نسي نيرو بس جاون زترفنا يبلنا أب كل عالم بزخدنا يو كما أنا خم إرتراويان زموته يلن أب زخدنا يو سلمنتاي زي حنزي ناي تمنزي كابانا خوص ناب تسقل كريستوس أي نتأمتني نازلنا ناب تسقل كريستوس تأمته أي تصالأني أي فلالني أي تحمامني أي تكنني كيما يحزني حنا خفدي أي بلني ስለዚህ ዛሕንዚ ሓጢያት እዚኣ ትቀትለና ኣላ ከምቶም እስራኤላውያን ኩሉ ግዜ ስራሕና እንታይ ንኸውን መስለኩም ኣብ ክንዲ እግዚኣብሔር ንቅድሚት ንጥምት ናብቲ ንሱ ዘዳለወልና ናብቲ ምድረ ተስፋ ኣብ ክንዲ ንኸይድ ሲ ናበይ ንኸይድ ንድሕሪት ንምለስ ትማሊ ቅድሚ ሕፅበት እግሪ እንዳግበርና ከለና ኣብ መምህር እንታይ ኢሎም መርሑ ነይሮም ክበበ እግር አርዳ እዩ ሃጸበ ከነሙ አበበ ወመሃሮም ጥበብ ምሂርዎም እንታይ ጥበብ ይምሂሩ ጌታ እንታይ ጥበብ ይምሂርና ተትምህርት ግን አይጽናዕና ይሁን እወ ፍቅሪ ሰላም ሓድነት ርህራሄ ተበጃውነት ትሕትና زين تريهم زين طببات زين مهيرنا نعنا ግን ምግባርን ተሳይንና ሲ እንታይ ንኸውን ንመውት ንጠፍእ ንደክም ንጠሚ ንስእን نسدد أو كنا نركب سدتنا أبقعو خنقبل لوز قبأ الناس نبربوتا مريسنا قديفنا يوتزرينا فحيلنا تايش لزخنا ندحريزنا تأمتنا خمسة إسرائيلاويا قبل علق زي أبيهرنا قبل علي أقل قلتن مرر بزحنا قفع بزحنا سلازي كنقب نكلنا بدنا اسماء جمركم نبلو نقبرو زلنا نافلتنا لومي صرفي بالعلم بيت خريستيان بقول سبات زقبروا إن بيت خريستيان صرف ما عاد يزورده أنا نسخ من أنا صرف مر بيت خريستيان هاي تصرفني أنت بلاشينا يا ليناون أنا نسخ من أنت ما بوشت أزل نمبر ذا بيت خريستيان زياس منكب زي بالله بدم كريستوس زي تحاسبت مرعاته زقبر نثلو حماقن جيجاتاتن سبات زقتوه جيجا سباتات زقتوه إكي مبر الساسي مسارات صنع كوحي مرعات كريستوس يعني نحن قن كم ثقة الأملاخ بلو بعد وحلت شفاتون غيرنايا لمس عينا جغراف كمان ما أخلنا خنوص خبيته بمحرة أملاخ قن نأتل لنا مو أبتزاءتنا يبوتا بقعد كوينا هنركب نابتي تسقل كريستوس كنت أمت كابزي حنزي ناي تفات كندحن كنفوش دما زابير أملاخ قدس فقادي يخون لنا ندحريت عين الملس ندحريت عين الملس كاب أفنا زوج زفلالن تقينو زقي من تقينو نقدر فمو نوح فمو نبتي سقل كريستوس نتأمت نبتي سقل كريستوس نتأمت سلازي إذا نسمعت نستوعب لنا نسجل كله أنا من دينين تايمالتيو أبتي توهادو.org خبتنا هاي ويب سايت نحن خير فرق لكم كله كريالايسون تايمالتيو أملاخ أوجيتا محارنا وقيتا محارنا إذن كلهم ملائكتي قدسان كبدينا قدس إنجيل مريم أتحسكا أنت يا مزورينا نتيجة تسق لكريستوس رأيوه فوسي بوت رأي هيوت بوت رأي إذن كلهم زي أمجن إبراويان معرف عصر تحت خمن رخبو إذن كلهم زي أمجن أنت يا مسخ آخر نعين نعهم زدقفو نعين نعهم زدقفو أجهم بفتنا أي تتحللوا
ኣይትድከሙ ጥራይና በይጠምቱ ናብቲ ተሰቕለ ክርስቶስ ጠምቱ ምን ተኸይትደኽሙን ከይትሕለሉንሲ ነቲ ኩሉ ጸርፍን ውርደትን ካብ ኣፍ ሓጣን ዝተዓገሰ ንዑ ጠምቱ ስለዚ እግዚአብሔር አምላክ ሕንዛ ኃጢአትና ክብተን ናብቲ ስቕል ክርስቶስ ዝጥምታ የዒንቲ ይዓድለና ንድሕሪት ከይንምለስ ብኃጢአት ከይንወድቕ እግዚአብሔር አምላክ ይደግፈና እሱ ኩሉ ግዜ አደዳለወልና ናብቲ ምድሪ ተስፋ እንድንጥምስኒ ንድሕሪት ከይንጥምት ሕጂ እግዚአብሔር አምላክ ይጽዋዓና ኣሎ ዝኾነ ሕሰም እንተጋጠመ እንታይ ስለ ዝደለየ ጎይታ ናብ ጽቡቕ ከሳግረና ደሊ እምበር ጥፍኣትና ሞትና ዝደለ አምላክ ኮይኑ ኣይኮነን ስለዚህ ክብርን ምስጋናና አምላክ ይሁን ስለ ቃል ተመስገን ይሁን አቤ መርገታ ኢለን የረግን ወሲደ ያ ባዕለ ይቅሬታ ታብለብና ይህን አሜን ሰላም ለኪ ዘንሰግድ ብለች ማርያም እናስተበቋች እንተ ሐናምች ያጨማው ማህበረነዮም ድንግል ባርቺ ጸሎተ እግዝእትነ ማርያም ድንግል ወላዲተ አምላክ አቤ ነብሴል እግዚአብሔር ወታሰን ፈሲል አምላክ ወዳኒ ስመሪኤ ህማማ ለአመቱ ናሁም ዘስ ያስተበጽኡኒ ኩሉ ትውልድ እስመ ገብረ ሊቀ ኃይል አብያት وقدوس سمو ساهل لتولدت لألا يفرهوا قبر هاي المزرعة وزرهم لألا أبيه لنا لبهم ونستهم الهيالان منابرتهم وأبيهم لتهدان وأسقفهم بركة الرهبان فالنوراكم لأولان وتوقفوا لإسرائيل كليهم وتذكر سهلوا زيلهم لأبوين لأبراهام ولزر اسك العالم سبحات لأب والمنفس قدس العالم والعالم أعلم أمين بعلات قدس سنبات كريستيان زنباب زصلنا يدينا قدس دنگل مريم ولايت املاك مسغانا او خاب كلنا نسي بركه زخونك مريم فقرتي تسمخي نسغي قدسان تبهال كلا اي تقمر كفل اخي اوشتا بيد እግዚአብሔር ተጻፈ 10 ቃላት ትእዛዛት ናይ ኪዳን ጽላት ዘለዋ አቀዲሙ ቢውጣ 10 ትእዛዛት ነገርና ንሳኻን መድኃኒና ኢየሱስ ክርስቶስ ቀዳመይት ስሙ እያ بزي ملوات كاباخي سب زخونه يسوع كريستوس نحدش كدان متعرق يكونه نسب مفساس دومو نمؤمنان انصيوم نأحزابون قدسوم ايو قدس دنگل لمنلنا وادينا نصحت ولاديت أملاك ننتزي كلنا نعبيكي نخبرك لنا كل جزء كابتي فتاو سب ودخ محرت من تكركب نابخي نلمن ننكعرنا لنا كاب زي كون عن سيتي استسرحه كل انتنو بورك استلبت تابوت نقال እግዚአብሔር يمثل نسو بزي مفللاين بزي ملوات انسب زخونه فترة زي بلو ጥፍኣት ዘይብሉ ንጹህ መለኮት ምስኣብ ማዕርነት ዘለዎ እዩ ብኡ ንጽሕቲ ድንግል ኣብሰራ ብቅዱስ ኪነ ጥበቡ ብዘይ ዘርኢ ሰብኣይ ከማና ሰብ ኮነ መለኮቱ ተዋሂዱ ብዘይ ርክሰት ካባኺ ሰብ ኮይኑ ቅድስት ድንግል ለምንልና
بتأزاز እግዚአብሔር ዝተሳሉ ኪሮቤል ዝጋር ቡኺ መቕደስ ኢኺ ኦ ትጽህቲ ቃል ከባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰረየልና ኣበሳኺ ድምስሰልና ኮይኑ እዩ ቅድስቲ ድንግል ለምንልና ቅድስት ድንግል ለምንልና بتأزاز እግዚአብሔር ዝተሳሉ ኪሩቤል ዝጋርዱኺ መቕደስ ኢኺ ኦ ንጽሕቲ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢኣትና ዝሰረየልና ኣበሳና ዝድምስሰልና ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና أربعة أبوشتا حبو حبستي زلوان نسيتي موسى وركي نسخي نسدما نقول عالم هيوت حزبي كاب سمايات ورده حبستي قدست دنقل لمن لنا قدست دنقل لمن لنا دموق برهان استشمكي ناي وركي قوان قنديل نسخي اخي نسخا كل جزينا عالم مبرهتي مجمرة زبلو خب برهان استرخب برهان الحكينا أملاح استرخب أملاح بزي من اللوات كباخي سب زخناي نزم هابس ألماتنا أبدنا موتن النبر بممسو أبحرنا جهال بمسو أبرهنا أجرنا خا نما قد سلام دحنت أغنى بفلي مستير بابو أدحننا إمو قدس دنقل لمننا قدس دنقل لمننا معاوي بهمي حاولي تشكل كي بروح أبون كابدس توسدانا يورقي معدنتي نسحيقي حتى أتحدد جيجا زدمسس نسو إتي خباقي السبز قولي قال إكزابير إيو نفسو نبؤو سمور مسوأة أدعنا الجيرو زغرنا ودقي إيو قدس دنقل لمننا قدس دنقل لمننا أو مريم قال إكزابير تولد كلنا ملك أنيا رقبيت حقوسي نسخي تاكبر تاكاب سور السيد وقالت عما أزاز اللو عم بابا إخي قدس دنقل لمننا قدس دنقل لمننا كي تخلوون ماي كي سيوون زلم لمت بتري آرون نبرت أولادت كريستوس حقنا أملاخنا نسخون كم إخي نسو اتيز ولد كيو بزي زر إيمتيو أرحاننا قدست دنقل لمننا قدست دنقل لمننا أو ملئت تقع حلفة كلهم قدسان نسخي كتلمن لنا يقباكيو مغنياتو نسخي كابلك أنا كاباسات تعبي كاب نبياتونا طبي كتخبري خي كاب قرما سرافيل كروبيلين زبل تفتاوي قرما مقصون اللوكي نسخي ناي بحقي تمكحتي وقنا اخي لنفسنا ون هيوت تلمني اخي تلازينا بقويتانا من حينا يس كريستوس لمن لنا بغن عنت هايمانوت اب امنتو خطنا عنا يريتون محرتون كبنا ببزح محرتو حاتياتنا كحد قلنا قدس تدنقل لمن لنا قدس تدنقل لمن لنا
ቅድስት ድንግል ለምንልና ወዲ አምላክ ካባኺ ብምላዱ ካብ ምድሪ ኣርያም ምሕዳር ብኣኺ ቀረባ ኮና ብኣኹን ዝስምድኽን ቀረባ ኮና ኮይና ኢና 10 ቃላት ብኣጻብዕ ዝተፅሓፈ ጎይታ ኩሉ ፍጥረት ወዲ አምላክ ኣባኺ ሓደ ኣብ ብየማኑ ከድነኪ መንፈስ ቅዱስ ኣጽንዕኪ ሓይሊ ልዑል ኣጽንዕኪ ኢየሱስ ከዓ ስጋ ለበሰ መጽሓፍ ኣፋልግ ማይ ህይወት ካብ ከብሱ ክውሕዝ እዩ ከም ዝበለ እቲ ዝጸንዐ ናባይ ምጻእ እሞ ይስተ ኢሉ ጨደረ ወዲኺ ምሕረቱ ከፈለልና ቅድስት ድንግል ለምንልና ቅድስት ድንግል ለምንልና ኣቐዲሙ ኣብ ብየውጣ ማለት በጻብዕ እግዚአብሔር ዝተጻሕፈ 10 ቃላት ነገራት ጎይታና መድሓኒና ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱ እውን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ዘይከኣብኡ በይኑ ጴራቅላጦስ መንፈስ ሓቅን እንተዘይኮይኑ ምምፅኡ ዝፈልጥ የልቦን ኣብ ከርስኺ ሓደረት 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሱ ምድሪ ከዓ ደስ በላ መልኣኽ ሓጐስ ኣበሰረ መላእኽቲ ሰማይ ድማ ከምዚ እናበሉ ኣመስገኑ ንእግዚአብሔር ኣብ ሰማያት ምስጋና ይኹኖ ኣብ ምድሪ ከዓ ሰላምን ስምረትን ንደቂ ሰባት ይኹን ጓሳት እውን ኣብ ቤትልሔም በቲ ዝረኣይዎን ዝሰምዕዎን ኣደነቑ ሰብ ጥበብ ክሆብ ርእዮም ንወድኺ ክሰግዱ ንዓኹ እውን ከመስግኑ ካብ ርሑቕ ሃገር መፁ እቲ ካብ ብምብራቕ ዝመርሖም ኮኸብ ከዓ ክሳብ ቤትልሔም ኣብፅሖም ኣብ ልዕልቲ ንስኺ ምስ ወድኺ ዘለኽዮ ቦታ ከዓ ቆሙ እቶም ሰባት ጥበብ ነዚ ርእዮም ከዓ ዓበይ ሓጐስ ተሓጐሱ ናብኡ ኣተዉ ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገዱሉ ሰንደቆም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቐረቡሉ ገጸ በረኸት ኣቕሪብናልካ ኣለና ዕጣን እውን ኣቕሪብናልካ ኣለና ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽና ምእንቲ ሓጢኣት ህዝብኻን ልመኖምን መስዋዕቶምን ክትቅበል ከምኡውን ሓጢኣቶም ክትሓድገሎም ዝመጻእኻ ኢኻ ብምባል ዘመስገንዎ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ካብ ንጹህ ንጽሕቲ ንስኺ ኢኺ ሬቲ ድንግል ኣብ ቤት መቕደስ ዝተቐመጥኪ ከምቲ ካብ ዘይቲ ውቁንን ዕንፀይቲ ዝተገብረ ታቦት ንጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘብርህ ዕንቂ ባሒ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእክቲ ከዓ ኩሉ ግዜ ምግብኺ የምጽኡልኪ ነበሩ ብከምዚ ዝመሰለ ናብራ ብመላእክቲ እናተጸናንዓኺ 12 መዓልቲ ነበርኪ 12 ዓመት ነበርኪ መስተኺ መስተ ህይወት እዩ ምግብኺ ድማ ሰማያዊ ምግቢ እዩ ኣቦኹ ዳዊት ብመሰንቆ ዘመረ ብመንፈስ ትንቢት ድማ ከምዚ እናበለ ቃነየልኪ ጓለየ ስምዒ ረኣይ እዝኒ ቅፅል በሊ ስድራ ቤትክን ኣዝማድክን ረስዒ ከመይ ንጉስ ልክዕኺ ትሕትናኺ ፈትዩ እዩ ንጉስ ጎይታኺ እዩ ንዕኡ ከዓ ትሰግዲ ኢሉኪ ወድኺ ምሕረቱ ከኸፍለና ቅድስት ድንግል ለምንልና ቅድስት ድንግል ለምንልና ገብርኤል መልአኽ ኣብ ንጹሃን መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚ እቲ ጎይታ ኩሉ ዝቐውም ኦ ምልእተ ጸጋ እግዚአብሔር ምሳኺ እዩ እሞ ኣብተይ ሕጉስቲ ተፈስሒ ደስ ይበልኪ እናበለ ኣበሰረኪ ንስኺ ካብ ኣንስቲ ብርክቲ ኢኺ ካብቲ ጎይታ ኩሉ ከዓ ሞገስ ጸጋ ረኺብኪ ኢኺ እሞ እንሆ ክትጠንሲ ኢኺ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ክትብልዮ ኢኺ
نسو عبيين ودي ودلو أولن كسمة إيو እግዚአብሔር አምላክ መንበር አብኡ ዳዊት ክቦ እዩ ንቤት ያዕቆብ ከዓ ንዘለዓለም ክነግስ እዩ ንመንግስቱን መወዳእታ ይብሉን መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል ከዓ ክጽልለኪ እዩ እቲ ካባኺ ዝውለድ ድማ ቅዱስ እዩ ወዲ እቲ ጎይታ ሁሉ ድማ ክስመ እዩ ኢሉኪ እዩሞ እቲ ካባኺ ዝውለድ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ቅድስቲ አዳራሽ ዝኾንኪ ናይ ቅድስተ ቅዱሳን መቅደስ ናይ ብርሃን መጋረጃ ዘይምርመር መንበር ምስጋና ኢኺ ኦ ቅድስቲ ማርያም በመቅደስ ቅድስተ ቅዱሳን ንምስለኪ ከምዚ ኢልና ምምሳልና ድማ ስለቲ ናባኺ ዝመፀ ቅዱስ መንፈስን ዘጽለለኪ ሓይሊ ልዑልን እዩ ኢና መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርስኺ ስለ ዝሓደረ ኢና ናይ ልዑላን ጎይታ መላእኽትን ልቃነ መላእኽትን መናብርትን ስልጣናትን ኣጋእዝትን ሓያላትን ሊቃናትን መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ኪሩቤልን ሽዱሽተ ክንፊ ዘለዎም ሱራፌልን ኣኽበብኺ ናይ ብርሃን ደመና ከዓ ኣጽለለኪ ሊቃነ መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ ኣብኡ ከዓ ብሓድሽ ምስጋና ወደሱኺ ኪሩቤልን ሱራፌልን ኣብቲ ናይ ሰማያት ምስጋናኦም ዘይኮነ ናይ ቅድም ምስጋናኦም እውን ዘይኮነ ምስጋና ኣመስገኑኺ እቲ ንኹሉ ፍጥረት ዝምግብ ጎይታኦም ኣብ ሕቑፍኺ ተሓቂፉ ምስ ረኣዩ ንኹሉ ፍጥረት እውን ዝምግብ ከም ህፃን ጡብኪ ክጠቡ ምስ ረኣዩ ኣብ ኣርያም ደለይዎ ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ከም ቅድሙ ረኸቦ ትሕትና ጎይቶኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ጠመቱ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣዩኺ እሞ ኣብ ምድሪ ሰላም ይኹን በሉ ካባኺ ዝወሰዱ ስጋና ክለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ ነቢ ዳዊት በመዝሙር ከምዚ እናበሉ ተነበዩ ጎይታ ሁሉ ካብ ሰማይ ካብ ድሉ ኣዳራሽ መቅደሱ ተመልከተ ንኹሉ ደቂ ሰብ ከዓ ረኣየ ንጉስ ጽባቐኺ መረፀ ናይ ዘለዓለም መዕረፊተይ እዚኣ እያ ሓርያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና ቅድስትን ብፅዕትን ምስግንትን ብርኽትን ክብርትን ልዕልንትን ብመሶብ ወርቂ ንምስለኪ ኣብ ውሽጥኺ ካብስም ኣብ ውሽጥኺ ካብ ሰማይ ዝወረደ ሕብስቲ ህይወት ዘለኪ ኢኺ ንስኺ ንኩሉ ወሃቢት ህይወት እዩ ንሱ ንኩሉ ወሃቢ ህይወት እዩ ብኡ ንዝኣምንን ብምእማንን ብቕኑዕ ልቢ ካብኡ ንዝበልዕ ምስቶም ብየማኑ ዘቐመጦም እዩ
ወድኺ ምሕረቱ ከካፍለና ቅድስቲ ድንግል ለምንልና ቅድስት ድንግል ለምንልና ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቃውሞ ቀዋሚ ቀንዴል ኢኺ ኣብኣ ኣብታ ተቃውሞ መብራህቲ ኣይበርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኽበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለከቱ ድማ ናብ ኩሉ ማእዝናት ዓለም ኣብረኸ ካብ ደቂ ሰብ ጸልማት ኣርሓቐ ብምሕዋዩ ቃሉ ከዓ ኣድሓነና ኣነ ናይ ዓለም ብርሃን እየ ብብርሃን እመኑ ብርሃን ከለኹም ድማ ተመላለሱ ኢሉ እዩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ካብቲ ጎይታ ኩሉ ዝተረኽበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ብሓቂ ጎይታ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውናውን ሳብኡ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምፅኡ ኣብርሃና ሓጎስን ፍስሓን ከዓ ነገረና ናብ ኣቡኡ ኣቕረበና መንገዲ ህይወት መርሓና ንዕኡ ብምእማን ድማ ናይ ዘላለም ህይወት ሃበና ነቢ ኢሳያስ ንትእዛዝ ኢየሱስ ብትንቢቱ ኣደነቐ ትእዛዝ ከዓ ኣብ ምድሪ ብርሃን እዩ እሞ እዩ ድማ በለ ዘካርያስ ካህን ሽማግለ ጻድቕን ንጽህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ዝበፅሐና ነቶም ኣብ ጸልማትን ኣብ ጽላሎት ሞትን ዝነብሩ ብርሃኑ ድሕነቱ ኸርእዮም ንእጋርና ከዓ ናብ መገዲ ሰላም ከቕንዕ መርሕ ተወልደ በለ ወድኺ ምሕረቱ ከኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና ኦ እግዝእትነ ማርያም በቲ ሰማያዊውን ሊቃነ ካህናት ኣእዳዎም ዝሓዝዎ ማዕጠንቲ ወርቂ ንምስለኪ ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘእረጉ እዮም ከምኡ ድማ በማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የእርጉ ሓጢአት ህዝብኺ ከተስተርዩ ካብ ኣብን ወልድን መንፈስ ቅዱስን ተፈቂዱልኪ እዩ ንደቂ ሰብ ናብ ህይወት ዘለዓለም ክተሰጋግሪ ንምእመናን ህዝብኺ መድሓኒቶም ክትኾኒ ዝግባአኪ ኢኺ ኦ መድሓኒት ኩሉ ዓለም ቅድስት ድንግል ማርያም ወድኺ ምሕረቱ ክኸፍለና ለምንልና ቅድስት ድንግል ለምንልና ንስኺ ብረኽቲ ዕንፀይቲ ኢኺ ዕፀ ህይወትን ዕፀ መድሓኒትን ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዐ ድማ ንዘለኣለም ህይወት ዘለዎ እዩ ካባኺ ዕምባባ ተራእዩ ማዕዝኡ ሽትኡ ከዓ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነበየ መዓዛ ከርበን ዝባድን ሰሊሆትን ካብ ኣባኸሲ እዩ ኣልባስኪ እዩ እናበለ ሰሎሞን ኣባኺ እውን ተነበየ ከምዚ ከዓ በለ መዓዛ ኣፍንጫኺ ከም መዓዛ ዕጣን ዝተሓፅረት ናይ ኣታኽልቲ ቦታ ሓውተይ መርዓት ዝተሓፅረት ገነት ዝተኸደነት ዒላ መገድኺ ገነት ምስ ፍረ ኣቕማሕ ቆዕ ምስ ናርዶስ ምስ መፅሪ ቀፅመታት ቀናኒሞስን ምስ ኩሉ ዕንፀይቲ ሊባኖስ ከርበን ዓልወን ምስ ኩሉ ዝበለፀ ጨናታት ዛራ ገነት ዒላ ማይ ህይወት ካብ ሊባኖስ ይውስ ዝውሕዝ በለኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ናይ ኣሮን በትሪ ከይተኸልዋ ማይ ከይስተይዋ ኣብ ቤተ መቕደስ ጸዲቓ ዝተረኽበት እሞ ድልውቲ
ዝኾነት ዋናኣ ንክህነት ከም ዝተመርፀ ዘርአየት ንስኺ ድማ ከም ኣብ ቤተ መቕደስ ብቅድስናን ብንጽህናን ነበርኪ ብኽብርን ብዓብይ ፍስሓን ካብ ቤተ መቕደስ ወፃእኪ ካባኸ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእክዮ ብዘይ ርካቤ ወዲ ረኺብኪ መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽልለኪ እዩ በለኪ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስት ድንግል ለምንልና ንሰቡትን ኣንስትን ኣገልገልትኺ ብስም ወድኺ ንዝኣመንና ናብ ወድኺ ከተማልደልና ይግባእኪ እዩ ኦ ምልዕተ ጸጋ ኦ ምውሓዝ ፍስሓ ካብ ኪሩቤል ብዙሓት ዝዓይንቶም ካብ ሱራፌል 6 ዝኸናፈሮም ኣጸቢቑ ዝዓበየ ግርማ መልክዕ ትርኢት ኣሎኪ ንስኺ ካብ መለኮት ወድኺ ዝወፅእ እሳት ምእንቲ ክድሕኑ ገጾም እግሮምን ብኣርኣያ ትእምርተ መስቀል ይሽፍኑ ንስኺ ግና ንመለኮት መሕደሪት ኮንኪ እሳት መለኮት ከዓ ኣየቃጽለክን ነበልባል ሓዊ ተሰከምኪ ነበልባል መለኮት ከዓ ኣየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላኻ ዘይተቃጸለ ዝረኣያ ዕፀ ጳጦስ ክልዓው ተመሰልኪ ከምኡ ድማ ጎይታ ሓያላን ኩለንትኑ ፍጹም እሳት ዝኾነ ንዓኺ ኣየቃጸለክን ንስኺ ኢኺ ብሓቂ ንኹሉ ወገን ክርስቲያን መመክሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኾና እዚ ኸዓ ኣምላኽ ኣባኺ ብምውላዱ እዩ ነፍሳትና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለመና ንዕኡ ነቡኡን መንፈስ ቅዱስን ብምእማን ብቕንዕቲ ሃይማኖት ከጽንዓና ምሕረቱን ይቕሬቱን ክህበና ብብዝሒ ምሕረቱን ሓጢኣትና ክሓድገልና ለምንልና ወላዲት ጎይታና ኩሉ ምስጋና ይኹንኪ ንኣብን ወልድን መንፈስ ቅዱስን ክብርን ምስጋናን ሎምን ኩሉ ሰዓት ንዘለዓለም ዓለም ይኹን ኣሜን ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና አረና ይቅረባህላ አምላክ ቅረበለልና ጾምና ጸሎትና ስግዳና ሁሉ ድማ ተቀበለልና ናብ ክብረኻት ጥምታይ ዕንታ አይምራ ዓድለና ሰማያት ትነብር አበና እንካይ ቀደስ መንግሥትህ ትምጻእ ፈቃድከ በሰማይ ከመ ይኩን ዕለት እንጀራና ለማህበና ንሕና ንዝበደልና በደለውን ከም ዝሓለግናሎም በደልና ነብሳና እንደገልና ክፋርትና እንበር ፈተና ይእትወና መንግሥትን ኃይልን ክብርን ዘለዓለም ናትካ ኢማ አሜን አውዝትየ ማርያም بنا قدس جبريل ملاك سلام لك الله وحلنا خدنجلي خي سجاخ وندنجلي خاد جابير توات قيت أسراوي سلام لك الله سجاك عنس برختي خي فركرس فم برهم تسجع جابير مساقي وفستدين سلكي حتى ناصر يلنا نفت ودغ يسكر شاش من تانا محرت لما لنا أمين هاليا
መቃብራ ክብር ወስብሐት ወዘላለማ ለከ ኃይል ክብር ወስብሐት አምላክ ለከ ኃይል ክብር ወስብሐት ወዘላለማ አማኑኤል አምላክ ለከ ኃይል ክብር ወስብሐት ኢየሱስ ለከ ኃይል ክብር ወስብሐት ወዘላለማ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይል ኮንከኒ ረዳኢ ኮንከኒ ረዳኢ እብል ባኮቴየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ በከመ በሰማይ ናሁ በምድር ናሁ በምድር ሲሳየነ ዘለለ ዕለትነ ዘለለ ዕለትነ ሀበነ ዮም አበሳነ ወጌጋየነ አበሳነ ወጌጋየነ አመንነኒ ንህድግ አመንህነኒ ንህድግ ዘዛበሰለነ ዘዛበሰለነ ይታበአነ ውስተ መንሱት ይታበአነ እግዚኦ ውስተ አላድኅነነ አላድኅነነ ወባልሐ እምኩሉ እኩይ እምኩሉ እኩይ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘላለሙ አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘላለሙ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ለከ ኃይል
ወዘእስከ ለዓለም ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐ እምኩሉ እኩይ መዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም እስከ ለዓለም ለከ ኃይል ክብር ወስብሐት አምላክ ለአምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ሰማያት ይትቀደስ ስምከ ወይኩን ፈቃድከ በከመ በሰማይ
نهدق نهناني نهدق تعبس عنك يوم منسوس عنك يوم الله ديننا ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ወፀዋን ያውት እግዚአብሔር
አቡነ አቡነ በሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ አማኑኤል አምላክ የለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት በዘእስከ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት በዘእስከ ስመኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ አበሳነ ወጌጋየነ ከመንህነኒ ንህድግ ዘአበሰለነ ታብአነ እግዚኦ ውስተ መንሱት አላድነን ወባልሃነ
እምክሉ መዚአከ ይእቲ መንግስት ኃይል ወስብሐት ለዓለመ ዓለም አኪደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ለስሉስ ይደሉ ክብር ወስብሐት ለማሕየዊ ይደሉ ክብር ወስብሐት ወዘእስከ ለዓለም ለማሕየዊ ይደሉ ክብር ወስብሐት ለእለቱ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት በመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለመስቀሉ ይደሉ ክብር ወስብሐት ለመስቀሉ ይደሉ ክብር ወስብሐት ለአምላክ ይደሉ ክብር ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ለስሉስ ይደሉ ክብር ወስብሐት ማሕየዊ ይደሉ ክብር ለማሕየዊ ይደሉ ክብር ወስብሐት ወዘእስከ ለዓለም ለእዘዙ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለመኮንኑ ይደሉ ክብር ኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለመስቀሉ ይደሉ ክብር ለመስቀሉ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ለማሕየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ለመኮንኑ ይደሉ ክብር ወስብሐት ለኢየሱስ ይደሉ ክብር ለክርስቶስ ይደሉ ክብር ወስብሐት ለሕማሙ ይደሉ ለመስቀሉ ይደሉ ክብር ወስብሐት ወዘእስከ ለዓለም ለከ ይደሉ ኃይል ለከ ይደሉ ስብሐት ለከ ይደሉ ለዓለም ኢየሱስ ክርስቶስ ለዓለም ዓለም
ጸሎተ ስምዖን አምዳዊ ኦ እግዚእ ኢየሱስ ክርስቶስ ዘኢያሱ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። ወገብሩ ደቂቀ እስራኤል ፋሲካ አማአስሩ ወረቡዕ ለወርሃ ለሰርቀ ወር እምነ ሰርክ በአረቢሃ ለኢያሪኮ በማይደተ ዮርዳኖስ በውስተ ገዳም ወበልዑ ውስተ እክለ ምድር ናኢተ ሐዲሰ ወበይእት ዕለት ሀልቀ መና ወበሳኒታ በሉ እክለ ምድር ወይረከቡ እንከ መና ደቂቀ እስራኤል ዳግመ ወአውስአ ቦዔዝ ወይቤላ ዜና ዜንዊን ኩሎ ዘገበርኪ ምስለ ሐማትች እምድኅረ ሞተ ምተች ወእፎ ሀደጊ አባች ወእመች ወብሔረ ሙላድች ወወጻይች ሀበ ሕዝብ ዘኢተአምር ትካት ወይእስች እግዚአብሔር በከመ ገበርች ወይኩን እሴትች ፍጹመ በሀበ እግዚአብሔር አምላከ እስራኤል ዘመጻእች ሀቤሁ ከመ ትተአመኒ በክነፊሁ ወትቤሎ ሩት ረከብኩ ሞገሰ ቅድመ ዓይንቲከ እስመ አስተፍሳከኒ ወናዘዝካሁ ለልበ አመትከ ወናሁ አነ እከውነከ ከመ አሐቲ እምነ አእማቲከ ወይቤላ ቦዔዝ ሶበ ኮነ ጊዜ ምሳህ ንኢ ዝየ ወብሊ እክለች ወትጸብሒ ህብስተች በብሂ ዘኤርምያስ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። እግዚኦ አርኤኒ ወአእምር አሜሃ አርአይከኒ ምግባሮም ወአንሰ ከመ በግዕ የዋህ ዘወሰድዎ ይጥብህዎ ወኢያእመርኩ ወተማከሩ ምክረ እኩየ ላዕሌየ ወይቤሉ ኑ ንደይ ዕፀ ውስተ ህብስቱ ወንቀጠቅጦ እምድረ ሕያዋን ወኢይዝክሩ እንከ ስሞ እግዚአብሔር መኮንነ ጽድቅ ዘይፈትን ልበ ወኩልያተ ፍትሐ ሊተ እምኔሆም እስመ ለከ ነገርኩ ቅስትየ በእንተ ዝንቱ ከመዚ ቤ እግዚአብሔር ላዕለ ሰብአ አናቶት እለ ይሃስስዋ ለነፍስየ እለ ይብሉ ኢይትነበይ በስመ እግዚአብሔር እመ አኮ ትመውት በእደዊነ ወበበይነ ዝንቱ ከመዚ ቤ እግዚአብሔር ኃያል ናሁ አነ አህይዎሙ ወራዝቶ ምኒ ይመውቱ በኩናት ወደጭቆ ምኒ ወአዋልድሆም ምኒ ይሃልቁ በረሃብ ወአልቦ ዘይተርፍ እምኔሆም እስመ አመፅ እችተ ላዕለ እለ ይነብሩ አናቶት በአመተ ይሄውጾሙ ጻድቅ አንተ እግዚኦ እስመ እትዋቀስ በሀቤከ ወባህቱ ፍትሐ እነግረከ ለምንት ፍኖተ ኃጥአን ድሉት ወተፈሱ ኩሎሙ አላውያን በማእሌት ወተከልኮሙ ወሰፍሐ ስረዊሆም ወለዱ ወገብሩ ፍሬ ቁሩብ አንተ ውስተ አፍሆሙ ወርሁቅ እምነ ኩልያቲሆም ወለሊከ እግዚኦ ተአምረን ወትቤለን ወፈተንኰለ ልብየ በቅድሜከ ትጸንሖሙ ከመ በግዕ ለተጠብሖ ወትቄድሶሙ ለእለ ቀትል እስከ ማእዜኑ ትላሁ ምድር ወየብሰ ሳዒረ ገዳም በእከዮም ለእለ ይነብሩ ውስቴታ ወሃልቀ እንስሳ ወአዕዋፍ እስመ ይቤሎ አልቦ ዘይሬኢ ደሃሪትነ እገሪከ ይረውፃ ወይደክማከ ለምንት ታስቴረሲ አፍራስ ወብሔረስን ተአመንከ በእፎ ተገብር በሐሳረ ዮርዳኖስ
እስመ አሃዊከኒ ወቤተ አብከ እምንቱኒ ክዱከ ወወው ወበድሬከ አንገለጉ ኢትመኖሙ እመሰናየ ነበብ ላዕሌከ ሃደጉ ቤቴ ወሃደጉ ርስትየ ሃደጉ ቤቴ ወሃደጉ ርስትየ ወሃብክዋ ለፍቅርተ ነፍስየ ውስተ እደ ጸራ ወኮነተን ሊተ ርስትየ ከመ እንስሳ በገዳም ጥህረት ላዕሌ በእንተ ዝንቱ ጸላይኩዋ ግበ ዝብእኑ ውእቱ ሊተ ርስትየ ወሚመ በአቲ ኢቲ ዘያዕውዱ አውዳ ወይትጋቡ ኩሎም አራዊተ ገዳም ወይመጹ ይብልዕዋ ኖሎት ብዙሃን አማሰኑ አጸደ ወይንየ ወአርከሱ መክፈልትየ ወረሰይዋ ለመክፈልትየ እንተ አፈቅር በድወ ወዓፀ ወኮነት ለሙስና ወለሃግሉ ወበእንቲአየ ሀልቀት ኩላ ምድር ወማሰነት እስመ አልቦ ሰብ ዘይሄል ጽድቀ በልቡ ሀበ ኩሉ ገዳም ባኡ ወሁሩ ገዳመ ህሱራን እስመ መጥባቱ ለእግዚአብሔር ትበል እምአጽናፈ ምድር እስከ አጽናፊሃ ወአልቦ ሰላም ለኩሉ ዘስጋ ትዘሩ ስርናየ ወተአርሩ አስዋከ ወኢይበቁዐክሙ መክፈልትክሙ ተሃፈርክሙ እማእረርክሙ ወሐሰርክሙ እመቅሰፍተ መዓቱ ለእግዚአብሔር ዘኢሳይያስ ነቢይ በረከቱ ትኩን ምስሌነ ለዓለመ ዓለም አሜን። ናሁ እግዚአብሔር ያማስና ለዓለም ወያመዘብራ ወይቀፍጻ ገጻ ወይዘርዎሙ ለእለ ይነብሩ ውስቴታ ወይከውን ህዝብ ከመ ካህን ወገብር ከመ እግዚኡ ወአመት ከመ እግዝእታ ወዘይሳየጥ ከመ ዘይሰይጥ ወዘይሌቅ ከመ ዘይሌቅ ወዘይትሌቃህ ከመ ዘይሌቅ ወዘይፈዲ ከመ ዘበዓለ ዕዳናሁ ማስኖ ትማስን ምድር ወተበርብሮ ትትበረበር ምድር እስመ አፉሁ ለእግዚአብሔር ነበበ ከመዝ ለሃወት ምድር ወማሰነ ወተገፍተአት ዓለም ለሃው አበይተ ምድር እስመናሁ አበሰት ምድር ምስለ እለ ይነብሩ ውስቴታ እስመ አለው ህገ ወወለጡ ስርዓተ ወክህቱ ኪዳነ ዘለዓለም በእንተ ዝንቱ እንጋ ትውጠሙ ምድር እስመ አበሱ እለ ይነብሩ ውስቴታ በእንተ ዝንቱ ይጼነሱ እለ ይነብሩ ውስተ ምድር ወይተርፉ ህዳጣን ሰብ ለይላህው ወይን ወአጸደ ወይን ወይብክዩ ኩሎም እለ ይትፌሱ በነፍሶም ህልቀተ ትፍሲተ ክብሮም ሀልቀ ትዝህርተ ወብእለ ሃጣን ሀልቀ ቃለ መሰንቆ ወተሃፍሩ ወኢሰትዩ ወይነ መሪረ ኮነ ሜስ ለእለ ይሰትይዎ ወመዝበራ ኩሎ ወመዝበራ ኩሎን አይጉር ወተአጽ አብያተ ከመ ኢይባኡ ውስቴቶን ብክዩ በእንተ ወይን እስመ ተስዕረ ኩሉ ትፍሲተ ምድር ወይታደጋ አህጉር መዝበረ ወአብያተ ያዕርቃ ወይታደጋ ወይታጎላ ዝንቱ ኩሉ ዘይከውን ውስተ ብሔር ማእከል አሕዛብ በከመ ይቀስምዎ ለዘይት ከማሁ ይቀስምዎም ወእመኒ ሀልቀ ማይረር እምንቱሰ ዳይሞ ይሃዩ ወእለሰ ተርፉ ውስተ ምድር ይትፌሱ ቡረ በስብሐተ እግዚአብሔር ይትከወስ ማየ ባሕር እንበይነ ስብሐተ እግዚአብሔር ይከውን በደሰያተ ባሕር ወስመ እግዚአብሔር ይሰባህ እግዚአብሔር አምላከ እስራኤል ማጽናፈ ምድር ሰማይነ ወመንክረ ተስፋው ለጻድቅ ወይብሉ አሌ ሎሙ ለአላውያን እላ አለው ህገ ፍርሃት ወጸት ወመስገርት ለአሌሆም ለእለ ይነብሩ ውስተ ምድር ወዘይጎይ እምፍርሃት ይወድቅ ውስተ ጸድፍ ወለዘሄ ወፃ እምጸድፍ ይህዞ መስገርት እስመ መሳኮ ሰማይ ይትረሃዋ ወያድለቀልቃ መሰረታተ ምድር ትደነግጽ ምድር ወትትሃወክ ወተሐስር ምድር ወትተነትን ከመ ስኩር
وكما هداغ وين وتسأنن وتادلقل كما لقتا عقابي كم وتودق ويتكلتن سؤ اسم كبدا هاتياتا يتاميره يامت እግዚአብሔር ዲበ ሰርጎ ሰማይ እድየሁ ወላኢለ ነገሥተ ምድር ወይትጋቡ ወይተአጸው ወይጸወኑ ወይተአሰሩ ወይሄው ጾሙ ለብዙ ትውልድ ወይትመሰው ብዙሆሙ ወይወድቅ አረፍቶም እስመ ይነግስ እግዚአብሔር ዘሎቱ ኃይል በጽዮን ወበኢየሩሳሌም ወይሴባ በቅድመ ሊቃናት እግዚአብሔር አምላክየ እሴባሃከ ወአነብብ ለስምከ እስመ ገበርከ መንክረ ግብረ ወእሙነ ኮነ ምክረ ትካት እስመ ረሰይኮን ለአህጉር መሬተ ወአውደቀ አህጉረ ጽኑዓን ወመሰረተ ኃጥኣን ወኢይተሃነጻ ለዓለም አህጉሪሆሙ በበይነ ዝንቱ ይባርኩ ህዝብ ነዳያን ወይባርኩ አህጉረ ሰብ ጉፉዓን እስመ ኮንከ ረዳኤ ለኩሉ አህጉር ትሑታን ወከደንኮሙ ለእለ ይትየክዙ በተጽናሶም እምሰብ እኩያን ባላሃይኮሙ ወከደንኮሙ ለጽሙዓን ولنفس سب جفوان كما نفس سب انبوزان إلا أمسو بصيان امسب هاتان إلا لهم ومتوكلنا ويجبر እግዚአብሔር صباعات لكلهم أحزاب كما زي بزنتو دب يساتيو تفسيته ويساتيو وين ويتقبؤ افراته بزنتو دبر متوامو الأحزاب زنتا كلوس مزاتي مكر مكر لكلو أحزاب يت وتأموت وحيل وكعبة سعر እግዚአብሔር كلو أنباء كلو قص وسعر صلاة حزب كلو مدر اسم نبب እግዚአብሔር بأفو ويبيلو وتا أميرا نوا እግዚአብሔር أملاكنا زكياهو توكلنا ويعدننا وت እግዚአብሔር تسفوناه وتفسين وتحسين بمدهانين ويبن እግዚአብሔር እረፍተ በዝንቱ ደብር ወይከድንዎ ለሞዓብ ወይከይድዎ ለሞዓብ ከመ ዘያከይዱ እክለ በመንኰራኵር ወያነስ እዴሁ ላዕሌሁ በከመ ውእቱ አሕመመ ወቀተለ ወአሕሰረ ጽእለቶ ዘአንሣ እዴሁ ላዕሌሁ ወያህልፍ ወያንህል ልዕልና አረፍተ ጸወንከ وتتيهات اسك مدري يتا أمير يهاليو زنت محلية لعيلة يهودا ويبلنا هو هاجر سنت ومدهانيتنا وزتكبر عرفت وتقمة أرهو أنا كت يبا حزب زي أكب صدق ويتوقف رتا ويتمحسن سلام اسك العالم تياك توكلنا اجزيو أملاك أبي زي العالم زعات هاتكمو وأوردكم إلا ينبروا وسط أريام وتنصحهم لأهجور صنعان وتوردون اسك مدر ويكيدون إجري وهان وتهتان ويكونوا فنات روتا على صادقان وتسأيه فنات راتان اسمرتو وتو فنات እግዚአብሔር وتوكلنا باسمه قدوس وتذكرنا زفتوت نفسنا لزكرياس نبي بركاته تكون مسلينا العالم عالم آمين ويمس እግዚአብሔር አምላቸው وكلهم قدسانهم سليو وتا أمير ألبو برهان وتكون أهاتي إلات قرة وبرد وبيت إلات إمرت بهاب እግዚአብሔር يكون معالته إيقونت معالته وإيقونت ليليته وفي الناس سر كيبر برهان ويتا أميرا يوص ما يهوت من يرساليم منفقو منقل بارك أداميت ومنفقو منقل بحر دهاريت وكما هو يكون بكرمت وبهاقاي وبنقس وينقس እግዚአብሔር لكل مدر يتا أميرا يكون أحد እግዚአብሔር وأحد سمو ويبس كل أميرا وعود قدا ويعود قدامه እምጋቢሄ እስከሬማ ወደቡባሂ ለኢየሩሳሌም ወሬማሰት ነብር
ብሔራ አናቅጸ ብንያም እስከ አናቅጸ ደወለ ጸናፊ አንቀጸ ማዕዝን እስከ ማይፈደ አናሚሄል ወእስከ ምክያት ዘቤተ ንጉሥ ይነብርዋ ወይትከውን እንከ ውግስተ ወትነብር እንከ ኢየሩሳሌም ተአሚና ትርጓሜ ትንቢተ ዘካርያስ ወይመጽእ እግዚአብሔር አምላክየ እስከ ሀበ ይብል ወትነብር ኢየሩሳሌም ተአሚና ይቤ መተርጉም ናሁ ይመጽእ እግዚአብሔር አምላክየ ወኩሎም ቅዱሳኒሂ ምስሌሁ ይተረጎም ዘንተ ትስጉተ አምላክ ቃል ወምጽአቶ ለመድኃኒተ ትዝምደሰብ ይቤ መተርጉም ወቅዱሳኒሁ ምስሌሁ ይተረገም ከመ ውእቶሙ ላይካኑ ለንጉሶም ዘበአማን ወሰበ ፈቀደ በረከቱ ከመ ይቤዙ ውሉደ እጓለ እምህያው እምስርዓቱ መንክር ተሰገወ እምኔሆም ለመድኃኒቶም ይተፈልጥዎ ላይካን መንፈሳውያን በከመ ኮነ ሰብአ ወንጌል ቅዱስ በእንቲአሆም ኖሎት ርእይዎሙ ለመላእክት ወውእቶሙ እንዘይሴብሑ ሎቱ ወጊዜአ አመኩረቱ ተልእኮቶሙ ሎቱ ወከማሁ በሌሊተ ሕማሙ ማህየዊት ወትንሣኤሁ ቅድስት ወዕርገቱ ውስተ ሰማይ መላእክት ውስተ ተልእኮ ወበውስተ ካልእኒ ጊዜ ይቤ ወውእተ አሚረ አልቦ ብርሃን ተናገረ ነቢይ በእንተ ርደቱ ለአምላክ ቃል ሀበ ዓለም እምንጽሕት ድንግል ዘከረ ዕለተ መድኃኒት ዘውእቱ ዕለተ ሕማሙ ማህየዊት ዘባቲ አሞቶ ለሞት ወለኃጢአትኒ ወአግዓዞ ለአዳም ወለትዝምዱ እምግብርናቱ ለዘይቀንዮም ይቤ ወውእተ አሚረ አልቦ ብርሃን ይተረገም ውእቱ ካዕበ በእንተ ሕዝብ ዘሃረዮም እግዚአብሔር ወአልዓሎም ወአግረረ ሎም አሕዛብ ወፈነወ ሀቢሆም ነቢያተ ለተአቅቦቶም ወሰባኪያነ ሎም በእንተ መድኃኒቶሙ ወኢተወክፉ ካዕበ መድኃኒቶሙ መጽኦሙ በምህረቱ ወገብረ ውስቴቶሙ እምነ ምህረት ወትሩፋት ዘይትሊአ ልበ ወበዝንቱ ሀብሩ ላዕለ ቀትለቱ ወጸልማ አልባቢሆም ወረሰዩ ርእሶም ጽልመተ ዘእንበለ ብርሃን ወፈድፋደሰ በዕለተ ሕማማተ እግዚ አላ እንታክትኒ ጽልመት እንተኮኑ ውስቴታ በፈቃዶም ወኢያእምሩ እስመ ሰያጥንትኒ ደንገጹ ወርዱ ወተመይጡ ንፉጻኒሆሙ እምንቱ እምውእቱ ግርማ ራእይ ግሩም ወውእቶም እሰ በእንተ ጽልመተ አልባቢሆም ወመዊተ ቅንዓቶም ወመዊተ ፈቃዶም እኮኑ ተቃዋሚያነ ከመዘ መስተቀትላን ለቱ ወመስተላሂቃን በቱ ወይቤ ወትከውን አሐቲ ዕለት ቁረ ወበረደ ወዝንቱ ይትመሰል በእንተ ዘኮኑ ውስቴቱ መሃይምናን ወዘይኮኑ መሃይምናነ በዕለተ ስቅለት ክቡር እስመ መሃይምናን ሰው በርኢ ውእተ ዕለተ መንክረ ነስኦም ድንጋጼ ወረአድ ወአብይ ሐዘን ወውእቱ በከመ ይቤ እግዚእ ለአርዳኢሁ በእንተ ዘይከውን ሎቱ እምናይኩ ሐዘን ወፍርሃት ወጉያ ወዘሰ ይኮኑ መሃይምናን ረግአት ልቦናሁም ወጸንዐ አልባቢሆሙ ከመዘ ይቡስ በረድ ውጣአነ ሙቆተ ጸጋ ዘመንፈሰ ሃይማኖት ወኮኑ እንጉጓነ በምግባሮም እንተ ኢኮነት መስመሪተ እስከ ፈጸሙ ስምረቶም ወተፈጸመ ላዕሌሆም ቃለ እግዚአብሔር እምቀቲሎቶሙ ወልደ ወራሴ አፍአ እምአጸደ ወይን ወሃዘቡ ከመ ይንስኡ ውእቶሙ ርስቶ ወተመልሃ እንከ ርስቶሙ ቀዳማይ እምኔሆም ወሃጡ ርስቶሙ ዘመንግስተ ሰማያት ዘለዓለም ይቤ ወበይት ዕለት እምርት በሀበ እግዚአብሔር ይተረጎም ዘንተ ዕለተ ኢይቀድምኒ ዘከማሁ ወኢይመጽእኒ ካዕበ ዘከማሁ ወውእትኒ እሙር በሀበ እግዚአብሔር እስከ ለዓለም ከመ ውእቱ ዕለተ ስቅለቱ ክቡር ዘቦቱ ኮነ መድኃኒት ለቀደምትኒ ወለድኃርትኒ ይቤ ኢኮነት መዓልተ ወሌሊተ ወከማሁ ኮነ ዕለተ ሕማማቲሁ ለእግዚእነ ኢኮነሂ ፍጹመ መዓልተ ወኢኮነ ፍጹመ ሌሊተ ወባሕቱ ኮነ መዓልተኒ ወሌሊተኒ በከመ ስምዐ ኮነ
በውእቱ ወንጌል ቅዱስ እስመ መለከታ ለኩላ ምድር ይእቲ ሌሊት እምስሱ ሰዓት እስከ ተሰዓቱ ሰዓት ይቤ ወፍና ሰርክ ይበርህ ብርሃን ተርጎመ ከመ በጊዜ ተቆልቁሎ መዓልት ሰረቀ ፀሐይ በትእዛዘ እግዚአብሔር ሌሊት ኮነ ብርሃነ እስከ ፍና ሰርክ ይቤ ወውእቱ አሚረ ይወፅእ ማይ ማህየውኒ እምኢየሩሳሌም መንፈቁ መንገለ ባሕር ቀዳሚት ወመንፈቁ መንገለ ባሕር ዛሃሪት ይተረጎም ዘንተ በዕለተ ዝኩር ዘሐመ ቦቱ እግዚእ በፈቃዱ ወወፃ እምገቦሁ አምላካዊ ማይ ማህየዊ ዘቦቱ ኮነት ህይወተ ኩሉ ይቤ መንገለ ባሕር ቀዳሚት ይተረጎም ዘንተ በእንተ ትውልድ ዘቀዳሚ እምአዳም እስከ አሚሃ ዕለት እምእለ ኮኑ ሙታን ውስተ ሲኦል በእንተ ዕልወት አየዎም ህይወተ እንተ ለዓለም ወአግብኦም ሀበ ዘቀዳሚ ርስቶም ዘተሰዱ እምኔሁ በእንተ ኃጢአት ይቤ ወመንፈቁ መንገለ ባሕር ዳሃሪት ይተረጎም ዘንተ ትውልደ እምውእቱ ዕለት እስከ ማህለቅት አየዎሙ ህይወተ በሃይማኖት በስሙ ቅዱስ ወበጥምቀተ ክርስትና ቅዱስ በስጋሁ ወበደሙ ክቡራን ይቤ ወከማሁ ይከውን በክረምት ወበሃጋይ ወውእቱ ይትመሰል በእንተ ትርጓሜ ዘቀዳሚ እስመ ይተረጉሞ ለሃጋይ ሀበ ዘነበሩ ውስተ ሀፈሰ ሲኦል ወዋእዩ ወለክረምትኒ ሀበ ዘነበሩ ውስተ ሃይው ህጡአነ ሃይማኖት ወቁረተ አልባቢሆም እምኃጢአተ እሳት መንፈስ ቅዱስ እስመ በቋ ስቅለተ እግዚእ ወህማሙ ማህየዊት ተአውዶም ለኩሎም ወባህቱ እሞቦ ዘፈቀደ ለነፍሱ ጽልመተ ወሃዊረ ውስቴታ እያገብሮ እግዚእ እስመ ወሃቦ ህርየተ ለፈቃዱ ይቤ ወይነግስ እግዚአብሔር ኩላ ምድር ይተረጉም ከመ እምድኅረ ሕማማቲሁ ለእግዚእ ወትንሣኤሁ ቅድስ ተሰጥሐ ስሙ ውስተ ኩላ ምድር ወአምነ ቦቱ ዓለም ምስራቀ ፀሐይ እስከ ምዕራቢሃ ያመልኩ ወይቀድሱ ወየዐብዩ ስሞ ክቡረ ወበእንተዚ ይቤ ለአርዳኢሁ ተውህበ ሊተ ስልጣነ በሰማይ ወበምድር ዘውቱ በከመየ አንተ ለዓለም በበሂሩቱ ለአርዳኢሁ ከመ ይስብኩ ለኩሎም አሕዛብ ወያጥምቅዎም በስመ አብ ወወልድ ወመንፈስ ቅዱስ ወአይመርዎ እስከ ለዓለም ለአምላከ ጽድቅ ሰለስቱ በአካል ወበገጽ ይቤ ወአሐደ ስሙ ይተረጎም ዘንተ በእንተ እግዚእነ ኢየሱስ ክርስቶስ እምጊዜ አሐደ አምላክ ቃል እምጊዜ ብስራት በስጋ ዘነስኦ እምድንግል ንጽሕት በነፍስ ለባዊት ወነባቢት ዘለዓለም ትስይት ወኢ ድምርት ወኢ ፍልጠት ኮነ አሃደ መሲሐ ወአሃደ እግዚአ ወአሃደ አምልኮተ ወበእንተዝ ይቤ ይብል ሐዋርያ ይሰግድ ኩሉ ብርክ ዘበሰማይ ወዘላኢለ ምድር ለስመ ዚአሁ ለእግዚእነ ኢየሱስ ወውእቱ እቸ አሐዱ አምላክ ወአልቦ ባዕድ አምላክ ዘእንበሌሁ በከመ ይቤ ሐዋርያ ካበ እስመ አልቦ ተፍጻሜተ መለኮት ምስለ ሥጋዊት በከመ ቃለ እግዚእ ክቡር ስሙ ዘውስተ ወንጌል አነ ወአብ አሐዱ ንሕነ ወአነ በአብየ ወአቡየ ብየ ወኩሉ በአቡየ ወአቡየ ብየ ወኩሉ ዘአቡየ ዚአየ ውእቱ ወዘርእየ ኪያየ ርእዮ ለአብ ወካዕበ ይቤ በእንተ መንፈስ ቅዱስ እስመ እምዚአየ ይነስእ ወይሁበክሙ ወይቤ ጳውሎስ እኔ ሐዋርያ
لأما كون منفس እግዚአብሔር هدور لعليكم أمان إنك اسم لأما يكون منفس كريستوس هدور لعلى بيسي يكون إن هزبو وأتأيك كما منفس كريستوس ووت منفس እግዚአብሔር وكما هو يبل بوسط قبر حواريات كما وتم تماكروا كما يسوتوا هذا بيتانيا وإيهاد قوم منفسو لإيسوس زوت منفس قدوس ووت هادو أملاك زي عملكوا وبسمو يتجبر هايلات وتعمرات كله بكما يبيل أرضه ذاتي تأمر تتلوم لما هيمنان بسمية ويبي كايبة بوز أما بو زسألكم بسمية أقبل لكم ويبي كايبة وزن بليه يسا ألبو ذاتكل كبيرة من تاني يبي ويبس كله مدرة ويبس كله مدرة ويعود قدام اسكريما ووتيشابة كما قدامي قال كما لو كله عالم وقدامات مزبورات وادبارات بدوات كونا ووسطيتهم إما هاي يمنان بسمو زي سيبوه ويكدسوه كما زي ملائكة منفساويان باليليت وبمعال زي انبلا سرعات سقاهو ورديتو تعودهم لكلهم يبيا وينبروا ويتكون وقستا يترقم كما مهاي بنان باسم قدوس باسم قدوس جباريان سبحاته يتكون رهقان من يهو كما حزب زكدامي إلا كونوا كما زاغبرت وبهتو قربان هابيهو كما زولود في القرآن بكما قالوا قدوس هابهالو كليتو وسلستو قبان باسمية أنا إهلو بهي أنا إهلو هي معكليهم ووتو أقربهم هابيهو بمهراتو اسمت السايت أمو بدمو كبر وأصفهم زنت بقالوا ويبيلهم أنتم فقرانية كما جبركم زعززكم تياهو ميزيس يبلكم ويسيمكم أكبرت وتنبر يروساليم إنك تعمينا يترقم زنت همام مسيحات اسمه يتنبر تعمينا بهيمانوت بسمو قدوس كما يبصها وست منجست سمايات لو تصبحات كالعالم عالم آمين ذا استحمم زنت ترجمي نبيات أبونا عبا سلاما قدوس ومايتوت نفسنا وسجانا وموفية سهيلات بكنتو وفتارينا إياتعنا لنا تياهو وبزهات أزمان وعمتات فدفدنا بصلوت وعمتات فدفدنا بصلوتو إن زيت أينن زلف العالم عالم آمين عسر شدشت معرف كاب قطر عسر حدا حساب عسر تشعتي أملاخ عددا عمستي قبرني أبا داو رسيان أبيد داو رسيان دربيني أنا هادي نيري نسودما قطقطني بقصادي حزو سبابرني علامة غيرو أقومني سب منتقو يخبوني نخولاليتي بزي محرت يبساسعو نحموتي ون ناب مدري يفسسو الله كم جقنا خويني ودقني أبلع قصلي وسخني وجو أب قربتي سفخما قرنيون أب حمد دبخو أداوي عمزا زي حزا صلوتيون نسو كنسوس جزئي ببخيات تغيري أب كبرو عينيون ديناموت
ይሰፍር ኣሎ እቲ ምድሪ ንደመይ ኣይትኸውልዮ ንጋዓረይ እውን ስፍራ ኣይትሃብዮ ሕጂ እውን ምስክረይ ኣብ ሰማይ እንሆ ወሕሰይ እውን ኣብ ላዕሊ እዩ ዘሎ እቲ ኣብ ክርስቶስ ኢየሱስ ዝነበረ ኣተሓሳስባ ኣባኻትኩም ይሃሉ ንሱ በባህሪኡ ኣምላኽ እኳ እንተኾነ ነቲ ምስ ኣምላኽ ዝነበሮ ማዕርነት ኣይገድፍን ኢሉ ኣይተኸራኸረን እንተኾነ ሰብ ብምዃን መልክዕ ባርያ ብምውሳድ ብገዛእ ፍቓዱ ንርእሱ ድኻ ገበረ ንርእሱ ትሕት ብምባል ክሳብ ሞት ኣረ እኳ ደኣ ክሳብ ኣብ መስቀል ምሟት ተኣዘዘ ስለዚ እውን ኣምላኽ ልዕሊ ኩሉ ልዕል ኣበሎ ልዕሊ ኩሉ ስም ዝኾነ ስም ከዓ ሃቦ ስለዚ ንኽብሪ ስም ኢየሱስ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ፍጥረት ብብርኩ ክንብርከኽ እዩ ንኽብሪ እግዚኣብሔር ኣቦ ከዓ ኢየሱስ ክርስቶስ ጎይታ ከም ዝኾነ ብጋህዲ ክእመን እዩ رأينا موت بسقى موت بسقى ذات موت بسقى موت
በስጋ ዘጥዕመ ሞተ በስጋ በስጋ በተሳቱ ሰዓት በእንቲአነ ቅትል ጥልቀት አልባቢነ ክርስቶስ አምላክነ አድህነነ በስጋ ትቅረብ ስእለት የአቤከ እግዚኦ በከመ ቃልከ አለብወኒ ትብጻሕ ሰብቆት የቅድሜከ እግዚኦ በከመ ቃልከ አድህነኒ ጎሳ ከናፍር የስብሃቲከ እስመ ምህርከኒ ኩነኔከ ነበበ ልሳንየ ቃልከ እስመ ጽድቅ ኩሉ ትእዛዝከ ይኩነኒ የማንከ መያድህነኒ እስመ ትእዛዝከ አፍቀርኩ አድህኖተከ እግዚኦ ወሕግከሰ ተምህርየ ውእቱ ተህይወኒ ነፍስየ ወሰብሐከ ወይርዳእኒ ኩነኔ ዚአከ ተረሳይኩ ከመ በግዕ ዘተገድፈ ህስሶ ለገብርከ እስመ ትእዛዝከ አፍቀርኩ ዘመጦ ከነፍስከ ሀበ አብ ሰው በተሰቀል ከዲበ ዕፀ መስቀል ወፄህ ከፍኖተ ለፈያታዊ ዘየማን ዘተሰቅለ ምስሌከ ለበዊ ውስተ ገነት
ኢትታየየኒ ኦ ኄር ወይትግድፈኒ ችያየ ግዱፈ አላ ቀድስ ነፍስየ ወስጋየ ወአብርህ ልብየ ወረስየኒ ሱታፍየ ለጸጋ ምስጢርከ ዘኢይመውት ከመሶበ ጥዕምኩም ሰናያቲከ አቀርብ ለከ ስብሃተ እንበለ ዕርገት ወእፈቱ ስነ ላህይከ ፈድፋደም ኩሉ እምድንግል ወጾርከ ስቅለተ ኦኄር ወበሞትከ ወአሞትከ ሞተ ወአግሃድከ ትንሣኤ ዘለሃኮ በእዴከ ዋርይ አፍቅሮተከ ለሰብኦ ማሪ ተወከፍ አስጠብቆታ ለወላዲትከ ዘበእንቲአነ ወአድኅን ሕዝበከ ትሑታነ ወይትታየየነ ለዝልፉ ወይትመጥወነ ለግሙራ በእንተ ስምከ ኢትሚት ኪዳነ ወይታርቅ ምሕረትከ እምኔነ በእንተ አብርሃም ፍቁርከ ወበእንተ ይስሐቅ ቁልኤከ ወበእንተ እስራኤል ቅዱስከ ሶበ ነጸረ ፈያታዊ ርእሰ ሕይወት ዲበ ዕፀ መስቀል ስቁለ ዲበ ሶበ ሰኬ ኢኮነ ስቁለ ምስሌነ አምላክ ዘተሰገወ ወኢሰብአ ፀሐይ ጸዳሉ ወምድርኒ እምእያድለቅለቀት ወበረአት ዳእሙ ከሃልየ ኩሉ ተዘከረኒ እግዚኦ አመ ትመጽእ በመንግሥትከ ስብሐት ለአብ ወወልድ ወመንፈስ ቅዱስ ኦ ዘተወከፍከ አሚኖቶ ለፈያታዊ በዲበ ዕፀ መስቀል ተወከፈነ ሀቤከ ንሕነ ለድሉዋን ለፍትሐ መዎት በእንተ አበሳነ
نتآمن كما هو هتاوئينا ونعنبب ملكوتك ونسأره مثله كلنا انزنب تذكرن اجزئو أمت ماتس بمنجستك ذاتيما موت بسقع ذاتيما موت بسقع ذاتيما موت اسم العالم اسم عالم يتفيس بتوقفته مدهانيت وأماوت يسيوي سوبن سركو سسكلتك زانت اقوس لعليها بأنت وتكلو ولد يا أملاكي يا ومدني يا موت بسقع ذاتيما موت بسقع ذاتيما موت لتكن مع الدم والسابق المياه مسقر سابق المياه لا تكن نوم مع
وعزيوني بيال سمر وودايو هاموت وسمر ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘዜነው ማቴዎስ ወማርቆስ ሉቃስ ዮሐንስ ቃለ ወልድ እግዚአብሔር ስብሐት ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለግናሎም በደልና ናብ ሳይ ሓደገልና ካብ ክፋል ሕመና እምበረ ፈተና ይጨትወና መንግሥትን ሓይልን ክብርን ዘለዓለም ናትካ እሞ أدينا غسل مريم من أقدس جبريل ملاك سلامتا سلام لك اللخو بحلنا خير دنقلي خير تقاقون دنقلي عدل يا بير كويتا سراوي سلام لك اللخو صغيخة بنس برختيخي لما حسنكم بروخي وملي تسقى يا بير مساخي وفسي داسي لك حتياتنا نخعد قلنا نفتوة يسوس انتانا نحرد من آمين هو انجيل من قصة سمايات መንግሥተ ሰማያት ቀሪባላ እሞ እመኑ እንተነሱ ቅዱስ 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 እግዚአብሔር ጸባኦት ፍጽሙ ለሰማያት ወምድር ቅዱሳት ሰባቲከ ወንጌል ማቴዎስ ምዕራፍ 27 ካብ 46 ክሳብ ፍጻሜ በታሳዒት ሰዓት ኢየሱስ ኤሎሆ ላማ ሰበቅታኒ ኢሉ ብዓብዪ ድምፂ ጨረሐ። እዚ ከዓ አምላኸይ አምላኸይ
ንምንታይ ሓደካኒ ማለት እዩ ካብቶም ኣብኡ ደው ዝበሉ ሰሚዖም እዝስኒ ኤልያስ ዝጽውዖ ኣሎ በሉ ሽዑ ሓደ ኻባታቶም ጎዩ ሰፍነግ አልዒሉ መጺእ መሊኡ ብዘንጊ ገይሩ ኣስተዮ ካልኦት ድማ ኤልያስ መጺእ ዘልሕኖ እንተኾይኑስ ክንርኢ ሕደግዎ በሉ ኢየሱስ ከም ብሓድሽ ብዓብዪ ድምፂ ጨርሐ ነብሱ ድማ ወፀት እንሆ መጋረጃ ቤተ መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ ምድሪ አንቀጥቀጠት ኣኻዊሕ ድማ ተጨዱ መቃብራት እውን ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ድሕሪ ትንሣኤኡ ካብ መቃብሮም ወፂኦም ናብታ ቅድስቲ ከተማ ኣተው ንብዙሓት ከዓ ተረኣዩ እቲ ሓለቓሜይትን እቶም ንምሕላው ኢየሱስ ምስኡ ዝነበሩ ከዓ ምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሁ ኣብኡ ብዙሓት ኣንስቲ ርሕቕ ኢለን ይርያ ነበራ ንሳተን ንኢየሱስ ከገልግልኦ ኣብ ገሊላ ዝሰዓብኦ እየን ከባታተን ከዓ ማርያም በዓልቲ መግደላን ማርያም ኣዴ ያዕቆብን ዮሳን ኣዴ ደቂ ዘብዴዎስን ነበራ ምስ መሰየ ድማ ዮሴፍ ዝበሃል ሃብታም ሰብኣይ ካብ ኣርማትያስ መፀ ንሱ ከዓ ወዲ መዝሙር ኢየሱስ ኮይኑ ነበረ ንሱ ናብ ጲላጦስ ከይዱ ስጋ ኢየሱስ ለመኖ ሽዑ ጲላጦስ ክህብዎ ኣዘዘ ዮሴፍ ነቲ ስጋ ወሲዱ ብሓድሽ ቦፍታ ገነዞ ንርእሱ ኢሉ ኣብ ከውሒ ኣብ ዝወቐሮ ሓድሽ መቃብር ኣንበሮ ነቲ ኣፍ መቃብር ከዓ ብዓብዪ እምኒ ዓፂውዎ ኸደ ኣብኡ ማርያም በዓልቲ መግደላን እታ ካልአይቲ ማርያም ኣብ ማዕዶ መቃብር ተቐሚጠን ነበራ ንጽብሒቱ ድሕርታ ምድላው እትውዕል መዓልቲ ሊቃውንቲ ካህናትን ፈሪሳውያንን ናብ ጲላጦስ ተኣኪቦም ጎይታይ እቲ መስሓቲ ብህይወቱ ከሎ ድሕሪ 3 መዓልቲ ክትንስእ እየ ከም ዝበለ ዘከርና ስለዚ ደቀ መዛሙርቱ ብለይቲ መጺኦም ከይሰርቅዎ እሞ ንህዝቢ ካብ ምዉታት ተንስኡ ኸይብሉ ካብታ ቀዳመይቲ እታ ዳሕረይቲ ትሕተት ከይትገድድ እታ መቃብር ክሳዕ 3 መዓልቲ ክሕሎ ኣዘዝ በልዎ ጲላጦስ ሓለውቲ እነውልኩም ከድኩም ከም ፍልጠትኩም ኣጽኒዕኹም ሓልዉ በሎም ከይዶም ነቲ መቃብር ኣጽንዕዎ ነቲ እምኒ ድማ ምስቶም ሓለውቲ ኮይኖም ማሕተም ገበሩሉ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍ ይበለ ጎይታና ደቀ መዛሙርቱ አሜን ቃለ ቅዱስ ወንጌል ጊዜ ተሳቱ ሰዓት ጽርሐ ኢየሱስ በቃሉ ወይቤ ኤሎሄ ኤሎሄ ወይቤ ኤሎሄ ኤሎሄ ጊዜ ተሳቱ ሰዓት ጽርሐ ኢየሱስ በቃሉ ወይቤ ኤሎሄ ኤሎሄ ጊዜ ተሳቱ ሰዓት ጽርሐ ኢየሱስ በቃሉ ወይቤ ኤሎሄ ኤሎሄ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶም ምድረ ቅዱሳት ስብሐቲከ ወንጌል ማርቆስ ምዕራፍ 15 ካብ ቁጥሪ 33 ክሳብ 41 ፍርቂ መዓልቲ ምስ ኮነ ክሳዓታት ሰዓይቲ ሰዓት ኣብ ኩላ ምድሪ ጸልማት ኮነ እታ ሰዓይቲ ሰዓት ከዓ ኢየሱስ ብዓብዪ ድምፂ ኤሎሄየ ኤሎሄየ ለማ ሰበቅታኒ ኢሉ ጨርሐ ትርጉሙ ድማ ኣምላኸይ ኣምላኸይ ንምንታይ ሓደካኒ ማለት እዩ ካብቶም ኣብኡ ደው ኢሎም ዝሰምዕዎ ዝነበሩ ከዓ ገሊኦም እንሆ ንኤልያስ ይጽውዖ ኣሎ በሉ ሓደ ግና ጎዩ ሰፍነ ጋምፂኡ ኣሊኹ ኣብ ዘንጊ ኣሲሩ ኣብ እስከ ሕደጉ ኤልያስ መጺኡ ኸውርዶ
ክንሪ ኢና እናበለ ኣስተዮ ኢየሱስ ከዓ ብዓብዪ ድምፂ ገዓረ ነፍሱን ወፅአት መጋረጃ ቤተ መቕደስ ድማ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ እቲ ኣብ መንፅሩ ደው ኢሉ ዝነበረ ሓለቓ ሚእቲ ከዓ ነፍሱ ከምዚ ኢላ ከም ዝወፀት ምስ ረኣየ እዚ ሰብ እዚ ብሓቂ ወዲ ኣምላኽ ነይሩ በለ እንሆ ከዓ ኣንስቲ ኣብ ርሑቕ ኮይነን የማዕድዋ ነበራ ምስኣተን ከዓ ማርያም መግደላዊትን ማርያም ኣደ ያዕቆብን ንኡስን ዮሳን ሰሎሜን ነበራ ንሳተን ኣብ ገሊላ ከሎ ጀሚረን ዝሰዓብኦን ዘገልገለኦን እየን መብዛሕትአንተን ካልኦት ግና ምስኡ ናብ ኢየሩሳሌም ዝደየባ ነበራ እዝኒ ዘለዎ ይስማዕ ግዜ ተስኣቱ ተስዓቱ ሰዓት ገአረ ኢየሱስ ቃሉ ወወጻት መንፈሱ ሶብየሃ ቃሉ ወወጻት መንፈሱ ሶብየሃ ተስዓቱ ቅዱስ እግዚአብሔር ጸሎት ፍጹም ሙሉ ሰማያት ወምድር ቅዱሳት ሰባቲከ ወንጌል ሉቃስ ምዕራፍ 23 ከፍቕዲ 39 ክሳብ 50 ካብቶም እተሰቕሉ ገበርቲ ክፉእ ሓደ ንስኻ ክርስቶስ እንተኮይንካስ ንርእስኻን ንዓና ናድሕን ኢሉ የላግጸሉ ነበረ እቲ ካልኣዩ ግና ኣታ ኣብዚ ከምዚ ዝበለ ፍርዲ ከለኻ ኣምላኽ ዶ ኣይትፈርሕን ኢኻ ንሕናስ ብሓቂ ብግብርና ዝግባአና ተፈዴና እዚ ግና ሓንቲ ክፍእት እኳ ኣይገበረን ኢሉ ገንሖ ንኢየሱስ ከዓ ጐይታይ ብመንግሥትኻ ምስ ትመጽእ ዘክረኒ በሎ ኢየሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ ኣብ ግዜ ሳድሰይቲ ሰዓት ኣቢሉ ክሳዕ ታስዒቲ ሰዓት ካብ ኩላ ምድሪ ጸልማት ኮነ ፀሓይ ጸልመተት መጋረጃ መቕደስ ኣብ ክልተ ተተርተረ ኢየሱስ ብዓብዪ ድምፂ ኣቦይ ንነፍሰይ ኣብ ኢድካ እማዕቁባ ኣለኹ ኢሉ ጨደረ እዚ ምስ በለ ነፍሱ ወፀት እቲ ሓለቓ ሚእቲ ግና እቲ ዝኾነ ምስ ረኣየ እዚ ሰብኣይ እዚ ብሓቂ ጻድቕ ነይሩ ኢሉ ንኣምላኽ ኣመስገኖ እቶም ክርእዩ እተኣከቡ ህዝቢ ድማ እቲ ዝኾነ ምስ ረኣዩ ኣፍ ልቦም እናወቕዑ ተመልሱ እቶም ዝፈልጥዎ ኩሎም እተን ካብ ገሊላ ዝሰዓቡ ኣንስትን ከዓ ብርሑቕ ደው ኢሎም ነዚ ይጥምቱ ነበሩ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ግዜ ተዛቱ ተስዓቱ ሰዓት ገላ ኢየሱስ በቃሉ ከላ ኢየሱስ በቃሉ ወማሕፀነ ነፍሶ ሶብየሃ ነፍሶ ሶብየሃ ጊዜ ተሳሉ
እግዚአብሔር ጸባዖት ፍጹም ምሉእ ሰማያቶም ምድረ ቅዱሳተ ስብሐቲከ ወንጌል ዮሐንስ ምዕራፍ 19 ካብ ቁፅሪ 28 ክሳብ 37 ድሕሪዚ ኢየሱስ ኩሉ ከም ተፈጸመ ፈሊጡ እቲ ጽሑፍ ምንቲ ክፍጸም ጸማእኹ በለ ኣብኡ መጺት ዝመልአ ኣቕሓ ነበረ ሽዑ መጺት ዝመልአ ሰፍነግ ኣብ ዘንጊ ስምዒት ዛገይሮም ናብ ኣፉ ኣቕረብሉ ኢየሱስ ከዓ ነቲ መጺት ምስ ጣዓመ ተፈጸመ በለ ርእሱ ኣድነነ ነፍሱ እውን ወፀት ስለዚ ድረ ሰንበት ስለ ዝነበረ እታ ሰንበት እቲኣ ድማ ክብርቲ በዓል ዓመት ስለ ዝነበረት እቲ ሬሳታት ኣብ መስቀል ምእንቲ ከይሓድር መሓኹልቶም ሰሰቢሮም ከውርድዎም መራሕቲ ኣይሁድ ንጲላጦስ ለመንዎ ሽዑ እቶም ወተሃደራት መጺኦም መሓኹልቲ እቲ ቀዳማይን ናይቲ ምስኡ ተሰቕለ ካልኣይን ሰበሩ ናብ ኢየሱስ ምስ መጹ ግና ድሮ ከም ዝሞተ ርእዮም መሓኹልቱ ኣይሰበርዎን ሓደ ካብቶም ወተሃደራት ግና ጎኑ ብኺናት ወግኦ ብኡብኡ ከዓ ደምን ማይን ወፀ እቲ ነዚ ዝረኣየ መስከረ እቲ ምስክሩ ከዓ ሓቂ እዩ ንስኻትኩም ምእንቲ ክትኣምኑ ድማ ንሱ ሓቂ ከም ዝመስከረ ይፈልጥ እዩ እዚ ዝኾነ ከዓ እቲ ካብኡ ሓደ ዓፅሚ እኳ ኣይክሰብሩን እዮም ዝብል ጽሑፍ ምእንቲ ክፍጸም እዩ ካልእ ጽሑፍ እውን እቶም ዝወግእዎ ክርእይዎ እዮም ዝብል ኣሎ ብወዲ ዝኣምን ናይ ዘለዓለም ህይወት ኣለዎ ቃለ ቅዱስ ወንጌል ጊዜ ተስዓቱ ሰዓት ጊዜ ተስዓቱ ሰዓት አጽነነ ርእሶ ኢየሱስ አጽነነ ርእሶ ኢየሱስ ወይቤ ተፈጸመ ኩሉ ወይቤ ተፈጸመ ኩሉ ጊዜ ተስዓቱ ጸልዩ በእንተ ጽንዓዛት ምእንቲ ጽንዓዛ ቤተ ክርስቲያን እዚኣን ምእንቲ ኩለን ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚኣብሔር ካብ ኩሉ ክፉእ ክሕልወና ንኣና እውን ሓጢኣትና ክሓድገልና ንጸልዩ ምእንቲ እቶም ኣብዛ ቦታ እዚኣ ብኩሉ ሕማም ስጋን ነብስን ዝሓመሙ ኣቦታትናን ኣዴታትናን ኣሕዋትናን ሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንኣናን ንኣታቶምን ሰናይ ነገር ክገብረልና ብህይወትን ብጥዕናን ክሕልወናን ሓጢኣትናን ክሓድገልና ንጸልዩ እቶም ብምድረ በዳን ብባሕርን ብኣፍላጋትን ብቐላያትን ብኩሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ሓትናን እግዚኣብሔር ብቕኑዕ መንገዲ ክመርሖምን ብሓጎስን ብፍስሃን ንዓዶም ክእትዎምን ንኣና እውን ሓጢኣትና ክሓድገልና ንጸልዩ ምእንቲ ፍረ ምሮግርሁን ኣእዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈሪ እፅዋትን እግዚኣብሔር ክባርኾን ከብዝሖን ብዘይገለ ጥፍኣት ከፍርዮን ንኣና እውን ሓጢኣትና ክሓድገልና ንጸልዩ ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእቲ ደያኑን ኩሉ ሳዕ ብሰናይ ነገር ከራህርሃልናን ንዓና እውን ሓጢኣትናን ክሓድገልና ንጸልዩ ምእንቲ መራሕቲ ሃገርን መማሓደርትን መሳፍንቶምን መኳንንትን ሰራዊቶምን እግዚኣብሔር ብሰላም ሓልዩ ኸንብሮምን ንቤተ ክርስቲያን ሰናይ ነገር ካሕስቦምን
نعنا ونحاتياتنا خحد قلنا نصليو بقنعت هايمانوت زعرفوا أبوتاتنا ناديتاتنا نحواتنا نحاتنا كاب قداموت أبوتاتنا لكنا باباسات إبسكوبوسات كساوست دياقونات منوكوسات أحواتنا هزباويان كام محبر كريستيان زغنو نزعرفوا كلهم እግዚአብሔር ነብሶም كعرف كمحروم إن أنا ونحاتياتنا خحد قلنا نصليو من تحدثت عمنتي كريستنا حزبنا እግዚአብሔር كبارخومن كسع مودات استنفاس بقنعت هايمانوت كصنعوا منا أنا ونحاتياتنا خحد قلنا نصليو من تسلام حنت قدستي بقبائي هواريات زقومت بيت كريستيان من تمدحانن حزب من تحلوا كل بوتان نانا ونحاتياتنا خحد قلنا نصليو من تهوتون نبرتون نبصابنا ابن مكاريوس بهوت حليون نوح زمان من برسبكتو خصنعو نانا ونحاتياتنا خحد قلنا نصليو من تزام محبرنا كلهم كنوع من الزلوم محبر حزب كريستيان እግዚአብሔር كحلوهم من بسلام من كفصمو من أنا والحاتياتنا خحد قلنا نصليو من تتوم كاب سبن كاب انسسان ناب قدس بيت كريستيان مبا زغربو እግዚአብሔር كبارخوم كصنعو من كردو من أنا والحاتياتنا خحد قلنا نصليو منتتوم من بيت كريستيان سناي نجر زحاسبو سباتن منتتوم أب كل بوتا نقنع نجر زقد زدخمون قنع هيمانوت زلومون እግዚአብሔር كبارخومن حسبهم كهبهم من محرزة أباتهم كجبرن أنا ونحتياتنا خحد قلنا نصليو منتتوم قربان عطان زيتن زنببو مصحفتن أقحبة كريستيان زهبو እግዚአብሔር أب زحاشة أب يروساليم سماوي تعصبهم كهبهم نعنا ونحاتياتنا خحد قلنا نصليو بنتتم عبيتا بوتاتنا لقاونت بيت كريستيان ذكرنا نزبولنا كنذكرهم نزازوزنا نبس وكف ببسمهم እግዚአብሔር كبارخومن أب قدم جزاءتن مكوانن سب سلطانن فقر خيبومن نعنا ونحاتياتنا خحد قلنا نصليو من تدخاتات مساكين مبلتات زختامات ጭنقات سؤنات سبات زرز زرو حرصوتن زشوتن زعدقون أب كل بوتا زلو شقرا سباتن እግዚአብሔር كمحرومن يقرخ بلولو من أنا ونحاتياتنا خحد قلنا نصليو منتتوم أب بيت مأسر تزساقيون زጭنقون عدوم حاديقوم زتسدون أمركو زلون بمأسر سيطان زتأسرون እግዚአብሔር كاب كل خفو قدحنومن كمحرومن نعنا ونحاتياتنا خحد قلنا نصليو من كلهم توم لنبسهم محرت من تخرخبوا أبزا قدس بيت كريستيان زيا زتأكبوا سبات قلتفهم محرت እግዚአብሔር أملاخنا خرخبون نعنا ونحاتياتنا خحد قلنا نصليو من كلهم ذكرنا زبولنا أب صلتنا خنذكرهم زازوزنا እግዚአብሔር بسناي نجر كذكرهم كمحرومن حاتياتنا يقرخ بلنا نصليو من تزاسومن زيا እግዚአብሔር كفصما فتنا صلاي كرحقلنا نفساتنا خدحننا محرت كهبنا حاتياتنا خسر يلنا نصليو እግዚአብሔር من كرهرحالنا كمحرنا صلوتنا لماننا كقبلن نزا فاسيكا زيا بسلام كفصمنا بفصم حقوسن فسام برهانتن سيخرينا نعنا ونحاتياتنا خحد قلنا نصليو እግዚአብሔር من كرهرحالنا كمحرنا صلوتنا لماننا كقبلن نزا فاسيكا زيا بسلام كفصمنا بفصم حقوسن فسام برهانتن سيخرينا نحنا ونحاتياتنا خحد قلنا نصليو እግዚአብሔር من تغررالنا كمحرنا صلوتنا لماننا كقبلنا ذا فاسيكا زيا بسلام كفصمنا بفصم فسان حقوسن برهانتن سيخرينا نحنا ونحاتياتنا خحد قلنا نصليو
ዘፀሃለነ ክርስቶስ አምላክነ ዘመጻዋመ በእንቲአነ በሕማማቲሁ ቤዘወነ ንሰብሖ ወናልስሞ ህቡረ እስመ ውእቱ ገብረ መድኃኒተ በበሳይሉ ኪርያላይሶን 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 እምነዲናይን ኪርያላይሶን ታወስናይ ኪርያላይሶን ማስያስናይ ኪርያላይሶን ኢየሱስ ናይ ኪርያላይሶን ክርስቶስ ናይ ኪርያላይሶን አማኑኤል ናይ ኪርያላይሶን ተስፍጣናይ ኪርያላይሶን እምነዲናይን ኪርያላይሶን ማስያስናይ ኪርያላይሶን ኢየሱስ ናይ
ላይሶን ክርስቶስ ናይን ላይሶን አማኑኤል ናይ ላይሶን ስስበጣናይ ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን እምነዲናይ ክርያ ላይሶን ክርያ ላይሶን ታኦስናይ ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ክርያ ላይሶን ኢየሱስናይ ክርያ ላይሶን ክርስቶስ ናይ ክርያ ላይሶን አማኑኤል ናይ ክርያ ላይሶን ተስበጣ ናይ ክርያ ላይሶን ክርያ ላይሶን ክርያ ላይሶን سلام عليكم ملك حمامات
ሰላም ለኪ ማርያም ሎሚ ዘረባና ምስቲ ዝተሰቕለ ጥራይ እምበር ነንሕድሕድና ምዝራብ ኣይፈቀድኒ እሞ ምስቲ ዝተሰቕለልና ምስኡ ንዕልል ምስኡ ንዛረብ ሰላም ለኪ ማርያም ሰላም ለኪ መጽኒተ ኃይል ሰላም ለኪ ቀራ ብርሃኑ ለገጽ ሰላም ለኪ ሴቴ ወይን ዛንፈራጽ ሰላም ለኪ ሰርገ ክቡር አራዝ ሰላም ለኪ መቅድሃ ቤተ ትእዛዝ ሰላም ለኪ አሳነች ወርህ ሰላም ለኪ አክሊለች ጓሃ ጽባህ ሰላም ለኪ ደመና ዝናም ንጽይት ሰላም ለኪ ዘይከውን ለቅድሳት ሰላም ለኪ ምሕረት ያጨንዋና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ዛታንኪዮ ማየ አይህ ሰላም ለኪ ሃይማኖት አብርሃምም ሰላም ለኪ ዘከንጂዮ ከመተድባብ ሰላም ለኪ መዛዊተ ኩሉ ዓለም ሰላም ለኪ ሰፋኒት ባርያም ሰላም ለኪ አስምኒ ቃለ ፍስሐ ሰሃ ጊዜ ሐዘን ዋስቀቁ ሳይልች ይብጻሕ ምስራቁ ለእሳተ ሐዘን እስከ ቆርር መቆ ማርያም ለሃፀ ጽድቁ ሰላም ለኪ ቃለ ፍስሐ ሳይልች ይብጻሕ ምስራቁ ለእሳተ ሐዘን እስከ ቆርር መቆ ማርያም ለሃፀ ጽድቁ አስምኒ ቃለ ፍስሐ ጊዜ በሐዘን አስቀቁ ሳይልሽ ይብጻሕ ምስራቁ ለእሳተ ሐዘን እስከ ይቈርር መቁ ማርያም ለሃፀ ጽድቁ ሰላም ለኪ አምላኬ አምላኬ ነጽረነ ወትረ ወይትድገል እስመ አንተ ትቤን ዘትከስት አንተ ትፈጽም ሕገ ተጽሕፈት ጊዜ ትወፅእ ነፍስከ እስከ ሰማያት ኩሎሄ ኦ ዘትቤ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ ታስተየነ ለነ ደመ ገቦከ ነባቤ እንታስተዩከ ሐሞተ ወከርቤ ጸማይኩ በጊዜ ትቤ ስብሐት የረሰሊጠከ መዊት በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ እርጉዘ ገቦ ስብሐት ስታየ ጽሙዓን ይኩን በዚያ ርእስት ትካዘ ማይ ምስለ ደም ወዘገቦከ ጊዜ ተረግዘ ስብሐት መላዊ ነኄር ወዐቃቢነ ጽኑ እንተ ተሰቀልከ መልዕልተ ምጽዋዕ ኢየሱስ ቤዛ ባግ ስብሐት ለከ ከብሊተ እግዚኦ ከመ ቁርባን በበሱባኤ ዘከፍል ዛቅረብኩ ለከ ህልቆዮ ቤል ስብሐተ በዛንሰ እክል ከፍሌተ እግዚኦ ከመ ቁርባን ጥሉል በበሶባየን ዘከፍል ዛቅረብኩ ለከ ህልቆዮ ቤል ስብሐታት ዛንሰ እክል ስብሐት ለከ ከፍሌተ እግዚኦ ከመ ቁርባን ጥሉል በበሱባኤ ዘከፍል ዛቅረብኩ ለከ ህልቆዮ ቤል ስብሐታት በዛንሰ እክል ስብሐት
ለክሙ ስሉስ ቅዱስ ነገሥተ ሰባቱ አብያት ለበላይ ከመውስጣት የሃይመት ሓደ ህብስ ተህዝብ ተስሌት ስብሐት ለክሙ ድህረ በላይክም ወላይመን በለ ፍቅረ ሰብ ዘበሃይልክሙ ሃይ ወላይን ሥላሴ ክቡራነ ስም ስብሐት ከመ ባሕር ስፉህ ወከመ እሳት ጽዱል እላራይክሙ ትስልስተ አካል ሥላሴ ነገሥተ ኃይል ስብሐት ለክሙ ዘኢትቀስፍ ወትረ ወኢትጥማዕ ዘልፈ እንዘ ሰብ ይገብር ኃጣውእ እልፈ በመጽሐፍ ከመ ተጽሕፈ ስብሐት ኑረ ልብናሁ ጽየወወ ፍቅራቲ ብእስት ለዘወጣረድም ሃይማኖት ዘመሃርክምዎ በእስራኤል መሃሩኒ ሥላሴ ሄራን ድህረ ልቦናሁ ጽየወወ ፍቅራቲ ለዘወጣረድም ሃይማኖት ዘመሃርክምዎ በእስራኤል መሃሩኒ ሥላሴ ነገሥት ስብሐት ድህረ ልብናሁ ጽየወወ ፍቅራቲ ብእስት ለዘወጣረድም ሃይማኖት ዘመሃርክምዎ በእስራኤል መሃሩኒ ሥላሴ ነገሥት ስብሐት ለክሙ ስብሐት ለእግዚአብሔር ክያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልን ወጸወን ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ዘያስተሪ ወዘያስተሪ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዘህሉ ምስሌሁ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘበአምላክ ዘበአማን ዘተወልደ አብ ወተገብር ዞሪ ምስለ አብ መለኮቱ ዘቦቱ ሁሉ ኮነ ዘእንበለ ውስተ አልቦ ዘኮነ እምኔትኒ ዘበሰማይኒ ወዘበምድሪኒ ዘበእንቲአነ ለስም እንተ መድኃኒትነ ወረደ እምሰማያት ተሰብአ ወተሰገወ መንፈስ ቅዱስ ወማርያም ቅድስት ድንግል ኮነ ብእሴ ወተሰቅለ በእንቲአነ በመዋዕለ ጲላጦስ ጴንጤናዊ ሐመ ወሞተ ኣትም ናይ ክርስቶስ ናይ ሓድነቱ ማሕበር ዝኾንኩም ኣሕዋተይን ኣሓተይን ኣብዛ ብደሙ ዝቐደሳ ቦታ ምእካብኩም ነቲ ንኣይሁድ ብመዓልቲ ፋሲክኦም ብቕንኣቶም ንሓጢኣት ሓሊፎም ዝሃብዎ ጐይታና ዝተቐበሎ መከራ ሕማሙን ስቕለቱን ሞቱን ዝተወግአ ጐድኑን ዝፈሰሰ ደሙን ዘኪርኩም ኢኹም። ስለዚ እግዚኣብሔር ድኻምኩምን ጸሎትኩምን ስግደትኩምን መዛሙርኩምን ይቀበለልኩም። ካብ ሕልና ሥጋ ዝተለዓለ ብሕልና መንፈስ እትምነይዎ ሁሉ ብፍቓድ ይፈጸመልኩም። ናይ ሓጎስ ቃል የስምዕኹም። ተስፋ ትንሣኤኡ ይሃብኩም። ብፍቕሩም ብምሕረትኩም ካብ መከራ ይሰውርኩም። ኣብ ሓጢኣት ከይትወድቁ ይደግፍኩም። ካብ ኩሉ ሓዘንኩም ይናዝዝኩም።
ካብ ድኻምኩም የበርትዕኹም አሜን መሳይ ድማ ንኣገልግሎትኩም ውፍይ ዝኾንኩ ሓውኩም ምስ ኩሎም እቶም ኣብ ቀረባን ኣብ ርሑቕን ዘለዉ ኣብቲ ጎይታ ዝመፀሉ መዓልቲ መርዓ ጉባኤ ኣቦታትኩም ምሳኻትኩም ክሕወሱ ኣብ ሓይሊ ጸሎትኩም ዝተማሕፀኑን ኣብ የማኑ የቁምኩም ኣብቲ ሓጎስን ተድላን ዘለዎ ቤቱ ናብ መንግስተ ሰማያት የእትኹም ንዘለዓለመ ዓለም ኣሜን Okay, while Abbe Kashi and Deacon are doing this, I want to challenge the youngsters. When we bow, what are these names? What is the meaning of these names? I want you to get something out of what we are doing today. Okay, who can tell me what is, when we say, Kiralaison Umnadi 9, all of them, they seem Tigrinya, but they are not Tigrinya. They have different meaning. What do we mean by Immunodi 9? Immunodi means God. 9 is have mercy. So when we bow, what we are saying is we are bowing, God, have mercy on us. And then what is Taos means? You can tell me, if you can hear in Tigrinya, I think I said it earlier. What does Taos means? Taos, Lord. Then when we bow, Kiralason, you know, I think Kiralason means have mercy. Lord, have mercy on us. 9 is also have mercy. Messias is like Messiah, like Christ. Messiah, have mercy on us. You're familiar with Jesus. Jesus means Savior. So have mercy on us. Christos is Messiah, the anointed. We bow, we worship, we glorify him. The worship is given to Christ, God only. And then Amaniel means God is with us. So the God with us have mercy on us. That's what we are asking him. And then the last one, Tusputa. Tusputa means mighty. The mighty God, Almighty God, have mercy on us. The powerful, strong God, have mercy on us. So I want you to memorize these words. We are not saying very strange words. And we want you to understand it. This is what we are giving the glory, the worship to God with the different names or functions. Okay? Thank you. ንባባለና
ዘአምላክነ ሂሩት ትሕትና ወየዋሃት ዘእንበለ አቅመ እንዘይጼልዎ ይጻሎሙ ወእንዘ ያሃምምዎ ይተቀየሞሙ ሃሌሉያ ንዜኑ ለአምላክነ ትሕትና ወየዋሃት ዘእንበለ አቅመ
راي حنساب كلنا نمهللا نتنسق ناب 4 يوم أزنا علم ناب مسراق ناب معراب ناب سمين ناب دبوب مهللا مع صلاتنا نقبرينا እግዚአብሔር ይስማعنا بدحريو متبطاب غيرنا ناي مدبنا ፍጻሜ ከሆነው እግዚአብሔር ምስጋና ይሁን Christos exilio
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ Ma
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ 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 ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ ቅዱስ እግዚአብሔር አምላኽና ስለ ሁሉ ተመስገን። ንሕና ዝሓመምናዮ ሕማም ሓጢአት ክትፍውስ ዝሓመምካልና ንሕና ዝቆሰልናዮ ቁስሊ ሓጢአት ንዓና ክትፍውስ ንስኻ ዝቆሰልካልና ንሕና ዝመትናዮ ድማ ንዓና ህይወት ክትበና ዝመትካልና ንዑና ዘከርና ኢና ኣብ ቤትካ ብጾም ብጸሎት ብስግዳን ቀኒና እሞ ኩሉ ድማ እስኻ ትሪኦ እስኻ ትቕበሎ ጌርካ መወዳእታና ዝፅብቕ ግበረልና አሜን። ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ኣብ የማንካ ዘዕርፋ ነብሳት ሃበና ከምዛ ኣብ ምድራዊት ቤትካ ኮይና ዋጋና እንታይ ከም ምዃኑ ነቲ ተበጃኻልና ተበጃውነት ንዑና ዘከርና ተኣኪብና ዝቐነና ኣብታ ሰማያዊትን ዘለዓለማዊትን ድማ ኩልና ቁፅርና ከይጎደለ ክፍሊ ክህልወና ድማ ፍቓድካ ይኹነልና አሜን። ቅዱስ እግዚአብሔር አምላኽና ዓብ ነገር ገርካልና ኢኻ እሞ ተኸፍለልና ክቡር ነገር ምዃኑ ፈሊጥና ንሕና ድማ ንዓኻ እናኽበርና ኣብ ክቡር ነገር ክንጸንዕ ሕጂ እውን ሓይሊ ሃበና ከምቲ ንስኻ ንሞስዒርካ እንተንስኣኻ ንሕና ድማ ስኻ ዘይተኸብረሉ ንሕና ዘይንረብሓሉ ኩሉ ግብሪ ሓጢአት ረጊፅና ብመንፈሳዊ ዓወት ክንወፅእ ድማ ምሳኻ ትትንስእ ነፍሲ ሃበና አሜን። ካብ ሞት ግብሪ ናብ ህያው ግብሪ
ካብ ሓጢያት ድማ ብጽድቂ እንትንሳኣሉ ትንሳኤ ግበረልና አሜን ትንሳኤ ማለት ዓወት እሞ ንኹልና ድማ በዛ ዓወት እዚ ክንዕወት ንስኻ ሓግዘና አሜን ነዚ ብዓለምና ንሪኦ ዘለና ኩሉ ነገር ድማ እግዚአብሔር አምላኽና ንስኻ ለውጠልና አሜን ኣጸብቐልና ከም ምሕረትካ እምበር ከም በደልና ኣይትኺደና ኣብ ሰዓት እዚ ክሰግዱ ክጽልዩ እናደለዩ ኩነታት ዘይፍቀደሎም ኣብ ጭንቅን መከራ ዘለው ዓደም ዝሓደጉ ኣባይቶም ዝሓደጉ ከም ኣራዊት ኣብ ስንጭሮ ኣብ በረኻ ዝነብሩ ብዙሓት ኣለዉ እሞ እስኻ ናይ ልቢ ኢኻ እሞ ኣብቲ ዘለዎ ጸሎቶም ሰሚዕኻ ናብ ቤቶም ናብ ዓዶም ክትመልሶም ድማ ስለ ኩሎም ኣብ ሙሉእ ዓለም ፋሕ ዝበሉ ኣብ ፀበባ ኣብ ጭንቅን መከራ ዘለው ንልምነካ ኣለና አሜን ንዓኻ ኩሉ ነገር ቀሊል እዩ ኩሉ ብኢድካ እሞ እግዚአብሔር ኣምላኽና እስኻ ሓለፎ አሜን እስኻ ሓለፎ ሰላም ለይ ትሕዲርካ ናይ ጽባሕ ሰባት ድማ ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ምድሪ ይኹን ንዕለት ጌራና ለማበና ናንትወደሉና በደሎም ከም ዝሓደግናሎም ደገልና ንእሰና ደገልና ፈዋድሕና እምበራ ፈተና ይትንኮን መንግሥትን ኃይልን ክብርን ዘለዓለም ናትካ ኢማ ኣሜን ወዝተ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም علنا لنا خدنجل يخيم يتاخون دنجل እግዚአብሔር ጥዋት ቤታ ሰራዊት ሰላም ለክለኹም ከይካባን ስብርኽቲ ኦም ለተጸጋ እግዚአብሔር ምሳኸ እዩ ኃጢአትና ክሰርየልና ናፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ ብጸጋ ብረድኤት ከም ዝገሩ ዝዓቀበና ናይ ባህር ምስጋና ይብጽሐዮ ወዲና ኢና ንስየብሖ ለእግዚአብሔር ስቡሃ ዘተሰብሃ ዝብል መዝሙር ክንዘምር ኢና ኩላህና ነመስግኖ ንእግዚአብሔር ምስጉን እዩ ዝተመስገነ እዩ ዝብል ብድሕሪኡ ናይቲ ኣብ መስቀል ዝተሰቕለልና ውዕለት ናይ መስቀል ዝገልጽ ኣብዚ ፕሮጀክት ከምፀልና እየም ብሓባር ክንዝምሮ ኢና ንምንታይ ኢና ንሰብሖ ንብል ዘለና ጎይታ ምስ ተሰቕለ 7 ተኣምራት እዮም ተፈጺሞም እዩ እዞም 7 ተኣምራት 4 ኣብ ወንጌል ሉቃስ እቶም 3 ከዓ ኣብ ወንጌል ማቴዎስ ክንሪኦም ኢና ኣብ ኩሎም ወንጌላውያን ኣለው ምድሪ ጸልመተት ፀሓይ ጸልመተ መጋረጃ ቤተ መቅደስ ኣብ ክልተ ተተርተረ ምድሪ አንቀጥቀጠት ኣኻውሕ ተጨዱ መቃብራት እውን ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ከዓ ተንስኡ እዩ ልክዕ ሰዓት ፍርቂ መዓልቲ ምስ ተሰቕለ ሰዓት 3 መለኮት ዝተዋህዶ ስጋ ኣብ መስቀል ተጠንጢሉ ከሎ ነብሲ ዝተዋህዶ መለኮት ኣብ ሲኦል ከይዱ ነቶም ኣብ ባርነት ዝነብሩ ሓርነት ሰበኸሎም ብስጋ ሞተ ብመንፈስ ግና ሕያው ኮነ በዚ መንፈስ ዝኸይዱ ከዓ ነቶም ኣብ ባርነት ዝነብሩ ሓርነት ሰበተኸሎም ሐዋርያ ቅዱስ ጴጥሮስ ሞተ በስጋ ወሃይወ በመንፈስ وهورا هذا إلا مقهتا نبر نفسهم وسبك لهم جزانه. سلزي بمنفس تنسي بسجاينا حساب تنسي حساب سنبت فرقليت حساب بمبر لومي لك عسى 3 مسكونة مريت نبرهانك ملش كله
مريت አንቀጥቀጠት አኻውሕ ተጨዱ መቃብራት ተኸፍቱ እቲ ንዘበናት ነፍሳት ሒዙ ዝነበረ ከርሲ ሲኦል ማለት ብዙሓት ካብ ቅዱሳን ከዓ ተንስኡ ስለዚ ነዚ ዝገበረልና ሓርነት ህይወት ካብ መርገም ናፃ ናይ ምዃን ንዑ ኢና ብሓባር ንእግዚአብሔር ነመስግኖ ምስጉን ንእግዚአብሔር ዝተመስገነ ዝብል ሓሙሽተ መዛሙር ኣለውና ንዕኦም ብድጋም ክንብሎም ኢና ንሴብሖ ኢልና ክንዘውር ኢና ርሑስ ኣውደ ዓመት ይግበረልና እግዚኦ ይትጸመመን ስእለትየ እስመ አፈ አመፃ እግዚኦ ይትጸመመን ስእለትየ ወልዱ ወውልደ ውልዱ ለይሁዳ ይደምሰስ እፍ አመፃ ሀጥእ ኣብ ቀውለ አይሌ ወልዱ ወውልደ ውልዱ ለይሁዳ ይደምሰስ ወነበቡ ለአይሌ በልሳነ አመፃ ወልዱ ወውልደ ውልዱ ለይሁዳ ዓገቱን ይበጽል ወልዱ ወውልደ ውልዱ ለይሁዳ ይደምሰስ ወጸብኡን በከንቱ ወልዱ ወውልደ ውልዱ ለይሁዳ ይደምሰስ ዘማፍቀሩን አስተዋደዩኒ ወልዱ ወውልደ ውልዱ ለይሁዳ ወአንሰ እጼሊ ወልዱ ወውልደ ውልዱ ለይሁዳ ይደምሰስ ፈድፋድየኒ ኪተ ህየንተ ሰናይ ፈደዩኒ ኪተ ህየንተ ሰናይት ወልዱ ወውልደ ውልዱ ለይሁዳ ይደምሰስ ወጸሉን ህየንተ ዘአፍቀርክዎም ወልዱ ወውልደ ውልዱ ለይሁዳ ይደምሰስ ሲም ለአልየሁ ሀጣ ወልዱ ወውልደ ውልዱ ለይሁዳ ይደምሰስ ወሰይጣን የቁም በየማኑ ወልዱ ወውልደ ውልዱ ለይሁዳ ይደምሰስ ወሰበሂት ዋቀስ ይጻተ መዊኦ ወልዱ ወውልደ ውልዱ ለይሁዳ ይደምሰስ ወጸሎትሂት ኩነ ጌጋዬ ወልዱ ወውልደ ውልዱ ለይሁዳ ይደምሰስ ወይኩና መዋዕሊሁ ህዳጠ ወልዱ ወውልደ ውልዱ ለይሁዳ ይደምሰስ ወሲመቶሄ ይንሳእ ባይ ወልዱ ወውልደ ውልዱ ለይሁዳ ይደምሰስ ወይኩን ደቂቁ ጓለማውታ ወልዱ ወውልደ ውልዱ ለይሁዳ ይደምሰስ ወብእሲትሂ ትኩን መበለተ ወልዱ ወውልደ ውልዱ ለይሁዳ ይደምሰስ ሲታወኩ ደቂቁ ይፍልሱ ወያፍቱ ወልዱ ወውልደ ውልዱ ለይሁዳ ይደምሰስ ወይስድዎመ ማብያትዮም ወልዱ ወውልደ ውልዱ ለይሁዳ ይደምሰስ ወይበርብሮ በዓለ ዕዳ ኩሎን ዋዮ ወልዱ ወውልደ ውልዱ ለይሁዳ ይደምሰስ ወይሃብልዮ ነቼር ኩሎ ተግባሮ ወልዱ ወውልደ ውልዱ ለይሁዳ ይደምሰስ ወይርከብ ዘይረድኦ ወልዱ ወውልደ ውልዱ ለይሁዳ ይደምሰስ ወይምሃረም ለጓለማውታሁ ወልዱ ወውልደ ውልዱ ለይሁዳ ወይሰረው ደቂቆ ወልዱ ወውልደ ውልዱ ለይሁዳ ይደምሰስ በሃቲ ትውልድ ትደመሰስ ስሙ ወልዱ ወውልደ ውልዱ ለይሁዳ ይደምሰስ ወትዘከር ኃጢአት አብዮ በቅድመ እግዚአብሔር ወልዱ ወውልደ ውልዱ ለይሁዳ ይደምሰስ ወይ ደመሰስ ጌጋዮ ለእሙ ወልዱ ወውልደ ውልዱ ለይሁዳ ይደምሰስ ወይሃሉ ቅድመ እግዚአብሔር በኩሎ ጊዜ ወልዱ ወውልደ ውልዱ ለይሁዳ ይደምሰስ ወይጥፋ መድረ ዝክሮ ወልዱ ወውልደ ውልዱ ለይሁዳ
ይደምሰስ ስመይ ተዘከረ ይግበር ምጽዋተ ወልዱ ወውልደ ውሉዱ ለይሁዳ ይደምሰስ ሰደደ ብእሲየ ነዳዮ ምስኪነ ወልዱ ወውልደ ውሉዱ ለይሁዳ ይደምሰስ ጥቡ ልቡለ ቀቲል ወልዱ ወውልደ ውሉዱ ለይሁዳ ይደምሰስ አብደላ ለመርገም ወትመጾ ወልዱ ወውልደ ውሉዱ ለይሁዳ ይደምሰስ አብያ ለበረከት ወትርህቅ ምኔሁ ወልዱ ወውልደ ውሉዱ ለይሁዳ ይደምሰስ ወለብሳ ለመርገም ከመልብስ ወልዱ ወውልደ ውሉዱ ለይሁዳ ይደምሰስ ወባ በከማይ ውስተ አማእቱ ወልዱ ወውልደ ውሉዱ ለይሁዳ ይደምሰስ ወከመ ቅብ ውስተ አይጽምቲሁ ወልዱ ወውልደ ውሉዱ ለይሁዳ ይደምሰስ ለትኩኖ ከመ ልብሰ ዘይትዓጸፍ ወልዱ ወውልደ ውሉዱ ለይሁዳ ይደምሰስ ወከመ ቅንዓት ዘይቀንስ ሰልፈ ወልዱ ወውልደ ውሉዱ ለይሁዳ ይደምሰስ ዝግብር እለ ያስተዋድዩን እለ እግዚአብሔር ወልዱ ወውልደ ውሉዱ ለይሁዳ ይደምሰስ ወለ ይነብቡ ኬላይሌ ለነፍስየ ወልዱ ወውልደ ውሉዱ ለይሁዳ ይደምሰስ አንተሰ እግዚእየ ግበር ሳይለከ ላይሌ በእንተ ስምከ ወልዱ ወውልደ ውሉዱ ለይሁዳ እስመ ሰናይ ምህረትከ ወልዱ ወውልደ ውሉዱ ለይሁዳ ይደምሰስ አድኅነን እስመ ዘይነዳይ ወመስኪን አነ ወልዱ ወውልደ ውሉዱ ለይሁዳ ይደምሰስ ልብየ ንደንገጸኒ ወውስጤ ወልዱ ወውልደ ውሉዱ ለይሁዳ ይደምሰስ ባህለቁ ከመጽላሎት አለፈ ወልዱ ወውልደ ውሉዱ ለይሁዳ ይደምሰስ ወተነገፉ ከመ አንበጣ ወልዱ ወውልደ ውሉዱ ለይሁዳ ይደምሰስ ወደክመን ብርኪየ በጾም ወልዱ ወውልደ ውሉዱ ለይሁዳ ይደምሰስ ወስጋ ስጋየ በኃጢአ ቅብ ወልዱ ወውልደ ውሉዱ ለይሁዳ ይደምሰስ ወአንሰ ተጽልኩ በሃቢሆሙ ወልዱ ወውልደ ውሉዱ ለይሁዳ ይደምሰስ ሰበይርኤነ ይሃውሱ ርእሶሙ ወልዱ ወውልደ ውሉዱ ለይሁዳ ይደምሰስ ርዳን እግዚኦ አምላችየ ወልዱ ወውልደ ውሉዱ ለይሁዳ ይደምሰስ አድኅነኒ በእንተ ምህረትከ ወልዱ ወውልደ ውሉዱ ለይሁዳ ይደምሰስ ወያእምሮ ከመ እዴከ ይእቲ ዛቲ ወልዱ ወውልደ ውሉዱ ለይሁዳ ይደምሰስ አንተስ እግዚኦ ገበርከ ወልዱ ወውልደ ውሉዱ ለይሁዳ ይደምሰስ እምንትሰ ይረግሙ ውስተ ባርክ ወልዱ ወውልደ ውሉዱ ለይሁዳ ይደምሰስ ይታፈሩ እለ ይትነሱ ላዕሌ ወልዱ ወውልደ ውሉዱ ለይሁዳ ይደምሰስ ወገብርከ ሰይትፌሳ ወልዱ ወውልደ ውሉዱ ለይሁዳ ይደምሰስ ወይለብሱ ኀፍረተ ወሐሳረ እለ ያስተዋድዩኒ ወልዱ ወውልደ ውሉዱ ለይሁዳ ይደምሰስ ወይታጸፍዋ በበከመ ጽፈለ ኃጢአቶም ወልዱ ወውልደ ውሉዱ ለይሁዳ ይደምሰስ እገኒ ላፍየ ለእግዚአብሔር ፈድፋደ ወልዱ ወውልደ ውሉዱ ለይሁዳ ይደምሰስ እስየብሖ በማእከለ ሕዝብ ወልዱ ወውልደ ውሉዱ ለይሁዳ እስመ ቆመ በየማነ ነዳይ ወልዱ ወውልደ ውሉዱ ለይሁዳ ይደምሰስ ከመ ያድኅና ለነፍስየ እምእለ ረድድዋ ወልዱ ወውልደ ውሉዱ ለይሁዳ ይደምሰስ እስመ ለዓለም ምሕረቱ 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 ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክልኤቱ ሰብህዎ በከመ ዝሃበዩ ሰብህዎ በቃለ ቀርን ሰብህዎ በመዝሙር በመሰንቆ ሰብህዎ በከበሮ ወበትፍስት ሰብህዎ በአውታር ወበንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበቃቤ ሁሉ ነፍስ ይሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ
نؤوس أنا مهوية نؤوس أنا مهوية نؤوس أنا مهوية نؤوس أنا مهوية ورزا ببيت أبوية وإريا باقا أبويا إدوية يكبرها مسنكو وأصابئية استوددا مزمورة منو نقرو لإكزية وإتو أبيهر وإتو سمعني وإتو أمنو ملاكو أدعنني ونسأني ما باقا أبويا وكبأني كبا قدوسة وهاوية سسنيان وليقان ويسمر بومو إكزابير ووصايكو لإلتو لهزب نشير ورقمني بامالكتي ركسان وأنسى نسايكو أبا مستفلك وصفكو واستفزمو أميها ودك أهل إكزابير وأنسى نسايك زملاليو سيفا وما تركوا رسول وليا وأسسلكو ثلاثة من جك إسرائيل بهذا الآب وقول له انفس قدوس العالم والعالم عالم آمين وزي قوم واستفنون هذا وزي نبر من بر مسس القرآن وزي دايمو إكزابير سمرتو وزي بويا نبي مع سبب الإليزة ويكون كما تذكرتها ومع زماي أنت تهو في الرحاب بجزيها وقتلاني يتنكر وكل زي ربع يفتح أكو كمزي هتان نسا أكو كمزي دايمو تكرم مريض زي رفو نفاس أمرت أمد وبنزل يتنسو رسيان مدين وإي هتان وسم الرز أتراك اسمه عام رجالير فنطول لساركان وفي نوزو موسى لهتان ستفي سبحات الأب والابن نسيبه لإكزابير سبوها نسيبه
Sebo
ስቡሃት ዘተሰብሃ ስቡሃት ዘተሰብሃ ስቡሃት ዘተሰብሃ ንሴብሖ ንሴብሖ ለእግዚአብሔር ንሴብሖ ንሴብሖ ለእግዚአብሔር ስቡሃት ዘተሰብሃ ስቡሃት ዘተሰብሃ ስቡሃት ዘተሰብሃ ስቡሃት ዘተሰብሃ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን ይሁን ዘተመስገነ ምስጉን ይሁን ዘተመስገነ ምስጉን ይሁን ዘተመስገነ ምስጉን ይሁን ዘተመስገነ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን ይሁን ዘተመስገነ ምስጉን ይሁን ዘተመስገነ ምስጉን ይሁን ዘተመስገነ ምስጉን ይሁን ዘተመስገነ ነመስግኖ ነመስግኖ ለእግዚአብሔር ነመስግኖ ነመስግኖ ለእግዚአብሔር ምስጉን ይሁን ዘተመስገነ ምስጉን ይሁን ዘተመስገነ ምስጉን ይሁን ዘተመስገነ ምስጉን ይሁን ዘተመስገነ በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስም ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንከባሎና ንከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ድሕነት ሥጋ ነፍሲ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል ኣምላኽ በጊዕኻ ዚካና በጊዕኻ ዚካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብፃሕኻ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርክ ጉባኤና ባርክ ጉባኤና ወሃቤ ሕይወት ጸጋ ዘይጸጋ ጸጋ ዘይጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ
ይዝከረንሎ ትኩሉ ስቃይካ ኣብቲ ዓዲ ጓና ስለይ ተሰዊካ ይዝከረንሎ ትኩሉ ስቃይካ ኣብቲ ዓዲ ጓና ስለይ ተሰዊካ ጎልጎታ ክድይብ እናተገረፍካ እናተበደልካ ስልን ኣፀለኻ ኣኽሊል እሾህ ጌርካ ስቓይ ተቐቢልካ ፍቕሪ ገዲድካስ ምእንታና ሞትካ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሰዊካ ሰሚዕካ ጎይታ ምድራይ ምጨራሕካ ኣሰፍነግ መሊኦም መፂፃሰዩኻ ኣይርስዐን ኣነ ትኩሉ ስቓይካ ኣይውድወዱኻ ብኹናት ጎድንኻ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሰዊኻ ንዓይ ከተድሕን ብዙሕ ተሳቒኻ ከም ሰራቒ ኾንካ ኣብ መስቀል ውዒልካ ፍቕሪ ገዲድካ ሕይወትካ ኣሕሊፍካ ይዝከረንሎ ትኩሉ ስቓይካ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሰዊካ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሰዊካ ንዓይ ከተድሕን ብዙሕ ተሳቒኻ ከም ሰራቒ ኾንካ ኣብ መስቀል ወዓልካ ፍቕሪ ገዲድካ ሕይወትካ ዘሕለፍካ ንሓጢአት መሕተቢ ደምካ እውን ዘፍሰስካ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሳቒኻ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሳቒኻ ዝኩሉ ጭንቀትካ መልካም ክዝክሮ ቅዱስ መንፈስካ ኣብ ልበይ ኣሕድሮ ዝኩሉ ረሲዐ ፍቃስ ከይወስደኒ ነቂሐ ክርከብ ጸሎት መሃረኒ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሰዊካ ይዝከረንሎ ትኩሉ ስቓይካ ኣብቲ ዓዲ ጓና ስለይ ተሰዊካ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ጎይታ ውዕለትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኣብ ግዜ ሓዘነይ ኣጽናንዕኻኒ ኣንቺኻ ዝውድእ ኢልካ በፂሕኻኒ ኣጅለኸ ዘባኸለይ ኢልካ በፂሕኻኒ ጎይታ ምሕረትካ ተኣምርካ ድንቂ እዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኣነ ውዒልካ ጎይታ ያድሕንካኒ ስለልብ
ነፍሰይ ሞትካ ሕይወት ወሊድካኒ ስለ ነፍሰይ ሞትካ ሕይወት ወሊድካኒ ኦ ጎይታ ውዕለትካ ተኣምርካ ድንቅዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ኣነን ኣሎኒ ጎይታይ ብዘይካኻ ካብ ኣቦይ ካብ ኣደይ ትበልጥ ንስኻ ካብ ኣቦይ ካብ ኣደይ ትበልጥ ንስኻ ኦ ጎይታ ውዕለትካ ተኣምርካ ድንቅዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ጎይታ ውዕለትካ ተኣምርካ ድንቅዩ ኣምላኻዊ ቃልካ ስምካ ሕይወት እዩ ኣምላኻዊ ቃልካ ስምካ ሕይወት እዩ ነፍሰይ ናብ ኣምላኽ የማዕቁባ ኣዳወየ ልዒል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊአ ኣምላኽ ኢኻ ሞ የምልኸካ ንጉስ ኢኻ ሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወየ ልዒል ናባኻ ካብ ምቕማጠይ ተንስኤ ኣብ ቅድሜኻ ተደፊአ ኣምላኽ ኢኻ ሞ የምልኸካ